ሰላም ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ትቕንዩ? ንሎሚ ኣዳሊና ዘለና ደርፊ ናይ ተዳሎ ስዲ ትብል እያ ክትከውን። ኣብዚ ኣብ ስቱድዮ ኣማኑኤል በርሀን ጥዕምዝጊ ተስፋይን ምሳይ ኣለዉ። ንምክትታልኩም ብኽብሪ ዝዕድመኩም ጽንዓት ተኪኤ። ናብ ዕላል ሕደማ ከብለኩም፣ ሰናይ ምስትምቓር። ሕራይ ጥዕምዝጊ ኣማኑኤል፣ እንኳዕ ደሓን መጻኹም። ናብ ዕላልና ክንኣቱ ኢና። ኩሉ ግጥሚ ዝጽሕፍ ሰብ ናይ ደርፊ ግጥሚ ክጽሕፍ ይኽእል ዶ? ኩሉ ግጥሚ ዝጽሕፍ ከምዚ ናይ ንባብ ናይ ጽሑፍ ንብሎ ብልምዲ ማለት እንድዩ። ከይጽሕፍ እውን ይኽእል እዩ። ሓደ ሰብ ኤሌጂ ክጽሕፍ ይኽእል እዩ፣ ወየ ክጽሕፍ ይኽእል እዩ። ኣብ ወየ ሕጂ ብዛዕባ እቲ ሞይቱ ዘሎ ሰብ ዛንትኡ፣ ጅግንነቱ፣ ብኸመይ ሞይቱ፣ ወደናይ ከባቢ ነይሩ ገሊጹ ስቕ ክብል ይኽእል እዩ። ስምዒቱ ከይገለጸ ስቕ ክብል ይኽእል እዩ። ወይ ናይ ታሪኽ ግጥሚ እንተኾይኑ ነቲ ታሪኽ ከም ዘለዎ ትነግር ጥራሕ፣ ከምዝን ከምዝን ኣጋጢሙ ታሪኽ ኢልካ ናትካ ምትእትታው ከይገበርካ ማለት እዩ። ምስ ሓደ ወገን ከይዘንበልካ፣ ነቲ ሓደ ወገን ከየቋሸሽካ ከም ዘለዎ ነቲ ታሪኽ ዲስክሪፕቲቭ እውን ክትጽሕፍ ትኽእል ኢኻ። ነቲ ደጋዊ ዓለም ትገልጾ ይነግረካ ጥራሕ። ብዛዕባ እቲ ትርኢት ድዩ ብዛዕባ እቲ ኣሰራርሓ ድዩ ይነግረካ። ጣልቃ ከይኣተወ ነቶም ነገራት ቅጅለት ከም ዝፈጥሩልካ ገይሩ ስቕ ክብል ይኽእል እዩ። ኣብ ናይ ደርፊ ግጥሚ ግን ግድን ገለ ቅጅለት ክሕውስ ኣለዎ። ቅጅል ክብለካ ኣለዎ፣ ናቱ ስምዒትካ ከእቱ ኣለዎ። ኣብ ዝበልናዮ ሕጂ ከምዚ ኣብ መልቀስ መን ምዃኑ ዝዛረብ ዘሎ ከይትፈልጦ ትኽእል ኢኻ። ጓል ድያ ትዛረብ ዘላ፣ ወዲ፣ ሰበይቲ ድያ፣ ወዱ ድዩ፣ ዓርኩ ድዩ ከይፍለጥ ይኽእል እዩ። ኣብ ደርፊ ግን ግድን ትፈልጦ ኢኻ እቲ ዝዛረብ ዘሎ። ኣፍቃሪ ድዩ ዝዛረብ ዘሎ፣ ቆልዓ ድዩ ዝዛረብ ዘሎ፣ ኣደ ድያ ትዛረብ ዘላ፣ ንጹር እዩ። ሓደ ተዛራባይ ኣካል ናይ ግድን ኣሎ ኣብ ናይ ደርፊ ግጥሚ። ግድን ከኣ ስምዒቱ ከንጸባርቕ ኣለዎ። ከምዚ ተፈጺሙ ምስ በለካ፣ እቲ ተፈጸመ ነገርሲ እንታይ ስምዒት ፈጢሩሉ ንዕኡ? ስምዒት ክህሉ ኣለዎ። እቲ ተዛራባይ ኣካል ክፍለጥ ኣለዎ። እንድ ብናቱ ይዛረብ፣ ብናቱ። ከምዚ ኣብቲ ካልእ ዓይነት ግጥሚ ንሓቂ ሓቂ ኢኻ ትብላ፣ ንሓሶት ሓሶት ኢኻ ትብላ። ኣብ ናይ ደርፊ ግን ንዓኻ ሓቂ ኮይኑ ተሰማዓካ ኢኻ፣ ንዓኻ ተሰማዓካ ኢኻ ትገልጽ። ንኣብነት ኣብ ዲስክሪፕቲቭ ፖየም እንተኾይኑስ ዓለም ከባብ ተኾይና ከባብ ምዃና ኢኻ ትገልጽ። ኣብ ናይ ደርፊ ግጥሚ ግን ከምዚ ከተጋንን እንተደሊኻ ሕጂ ዓለም ምልእቲ ኮሊለስ ስኢነኪ ክትብላ ተኾንካ፣ ዓለም ምልእቲ ከባብ ተትኸውንሲ ብገለ ኮሊልካ ብገለ ምጸንሓትካ። ኦቨርስቴትመንት እንዲ ኦሬዲ ተጋንን ኢኻ ዘለኻ። ሽዑ ንዓኻ ዓለም ጸፋሕን መወዳእታ ዘይብላን ከምኡ ኮይና ትስምዓካ። ዓለም ምልእቲ ኮሊለ ስኢነኪ ክትብላ ተለኻ ዓለም ከባብ ምዃና ዘገድደካ የለን። ኣብ ናይ ደርፊ ግጥሚ እቲ ኩነት ዝፈጠረልካ ስምዒት ኢኻ ተንጸባርቕ። ሕጂ እቲ ካልእ ግጥሚ እናኸኣልካ ናይ ደርፊ ግጥሚ ሓደ ናይ ሜሎዲ ባህሪ ኣለዎ። ግድን ንጹር እዩ ተዛራባይ ኢልና ኣለና። ብናትካ ባዕላዊ ትንታነ ኢኻ ከኣ ትኸይድ። እቲ ካልእ ግጥሚ እናኸኣልካ ናይ ደርፊ ግጥሚ ከይትጽሕፍ ትኽእል ኢኻ። እዎ፣ ሕጂ ጽቡቕ ኣሎ። መብዛሕትኡ ናይ ደርፊ ግጥሚ ሓጺር ሓጺር እዩ። ከምቲ ዝበሎ ንሳብጀክቲቭ እዩ። እቲ ካብ ስምዒትን ኣረኣእያን ናይቲ ሰብ ዝብገስ እዩ። ስለዚ ምስቲ ሓጺር ምዃኑ ኸኣ ነታ ህልውቲ ስምዒት ሓጺር እዩ። እንደገና እውን ናይ ሓደ እዋን ፍጻመ ወይ ከዓ ከምዚ መሲሉ ዝጠፍእ ከም ተኸታታሊ ዛንታ ኣይኮነን ናይ ደርፊ ግጥሚ። ስለዚ ነታ ክትብላ ዝደለኻ ስምዒት ብልክዕ ክትገልጻ እንተ ደኣ ደሊኻ፣ ብምስሊ ሓሳብ፣ ብስምዒት ክትገልጻ እንተ ደኣ ኮይንካ፣ ዝያዳ ኣብዚ ናይ ቃላት ምምራጽ የድልየካ። ኩሉ ግዜ ግጥምኻ ክሓጽር ከሎ፣ ቃላት ብጣዕሚ ተጠንቂቕካ ክትመርጽ ትክእል ኣለካ። ሓንቲ ቃል ኣብታ ጽሕፍትኻሲ ዓቢ ዋጋ እዩ ዘለዋ። ናታ ምእላይ ድማ ዓቢ ዕንወት ከውርደልካ ይኽእል። ኣብነት ከምዚ ዋላ ከምዚ ናይ ደርፊ ኢሎም ደርፊ ክኾኑ ይኽእሉ ዝብሎም ከምዚ ዓይነታት ግጥሚ ኣለዉ። ዋላ እዚ ሃይኩ ዝበሃል ካብ ጃፓናውያን ዝብገስ ዓይነት ኣገጣጥማ። እዚ ግጥሚ እዚ ሰለስተ መስመር ጥራይ እያ። ካብ ሰለስተ መስመር ኣይትሓልፍን ኢኻ። በዘን ሰለስተ መስመር እዚኣተን ሓደ ነገር ክትብል እንተ ደኣ ኮይንካ፣ ከመይ ዝበሉ ቃላት ክትመርጽ ኣለካ፣ ከመይ ጌርካ ክትሰርዖም ኣለካ፣ ኣዝዩ ክስታይ የድልየካ ማለት እዩ። ከምዚ ኣእምሮ ዘለዎ፣ ኣእምሮ ዘፍለቆ ስራሕ የድልየካ። ሕጂ ብተዛማዲ ከዓ ደርፊ ዋላ ከምዚ ሃይኩ ንብሎ ዘለና ይኹን ሕፅር ዝበለ ስለ ዝኾነ፣ እቶም ትመርፆም ቃላት ኣብቲ ኣሰኻኽዓ ብተወሳኺ እውን ምስቲ ዜማ ዝሳነ ክኸውን ኣለዎ። ምስቲ ዓይነት ዜማ ዝሳነ ክኸውን ኣለዎ። ደራፋይ ክደርፎ ከሎ እውን ኣብቲ ዜማ ልክዕ ክሃርም ክኽእል ኣለዎ። ሕጂ ገለ ግጥምታት ኣብ ዜማ ተሓቢኦም ዝኸዱ ኣለዉ። ኣብ ዜማ ሕቡ ነቲ ዜማስ ይብለጽሉ፣ እቶም ዘይጥዑያት ግጥምታት ማለት እዩ። እቲ ጥዑይ ግጥሚ ናይ ደርፊ እንተ ደኣ ኮይኑ ግን ነቲ ዜማ ይሕግዞ፣ ተረዲእካ ኣለኻ? ዝያዳ ከም ዝደምቕ ይገብሮ። ሕጂ ኣብ ዝኾነ ሰብ ክጽሕፍ ይኽእል እዩ ኣይክእልን እዩ፣ ኣይ ሚን ዝኾነ ሰብ ክጽሕፍ ይኽእል እዩ ክንብል ኣይንኽእልን ኢና። ገጣማይ ክትኮን ትኽእል ኢኻ። ኣብ ናይ ጽሑፍ ግጥሚ ድዩ ወይ ነዊሕ ግጥሚ ድዩ ካልእ ዓይነት ግጥሚ፣ ኣብቲ ናይ ደርፊ ግጥሚ ምስ መጻና ግን ኩሉ ሰብ ክገብሮ ይክእል እዩ። ዋላ ኣብ ካልእ እውን እንተኢልና ብሓፈሻ እቲ ክስታይ የድሊ። ገጣማይ ምዃን ማለት ብሓፈሻ እቲ ጥበብ ኣብ ውሽጥኻ ምህላው ማለት እንድዩ። ኣብቲ መስርሕ ግን ዓይነታት ይፈላለዩ። ንደርፊ ዲኻ ትገብሮ፣ ንኻልእ ዲኻ ደሊኻ እቲ ግጥሚ ስለ ዝፈላለ ኩሉ ሰብሲ ክገጥም። ሕጂ ብሓፈሽኡ ኣብ ኩሉ ግጥሚ ወይ ጠባ ቃላት የግድስ እንዲ፣ ግን ኣብ ናይ ደርፊ ኣብ ሓፂር ግዜ ብውሑዳት ቃላት ብዙሕ በል እብለካ። ብውሑዳት ቃላት ብዙሕ በል። ከመይ ጌርካ ኣብ ውሑዳት ቃላት ብዙሕ ክትብል? ብውሑዳት ቃላት ብዙሕ ክትብል ተኾንካ ሕጂ ሓይሊ ቃላትካ ተራ ኣለዎ። ብጣዕሚ ሓይሊ ቃላትካ እዩ ብዙሕ ከም ትብል ዝገብረካ ዘሎ። ኣውራ ከዓ እዞም ፊገሬቲቭ ላንጉጅ፣ እዞም ህዋሳውያን ቃላት ንብሎ፣ ንኩሎም ህዋሳትካ ክትንክፍ ኣለዎ። ኣብቲ ስእሊ ሲ ወይ እዝነይ ክሳተፍ ኣለዋ፣ ወይ ዓይነይ ክሳተፍ ኣለዎ፣ ወይ ብሽታ ክሳተፍ ኣለኒ ብገለስ። ሕጂ ስምዒትካ ይኮንካ እንትነግሮ ነቲ ሰማዒ፣ ተኻፋላይ ናይ ስምዒትካ ከም ዝኸውን ኢኻ ክትገብሮ ዘለካ። ስምዒትካ ነጊርካ ይኮንካ ንሰብ ትብሎ። ኣብቲ ናትካ ስምዒት ክኣቱ ኣለዎ። ኣብ ዓለም ዝነውሐት ትበሃል ግጥሚ ሲ 220,000 መስመር እያ። 220,000 መስመር፣ 1.8 ቃላት፣ 1.8 ሚልዮን ቃላት ኣለዋ። ናይ ፐርሽያ። ኣብ ፐርሽያ ከዓ ብብዝሒ ዓረብ ይዝረብ። ኣዝዩ ጽልዋ ናይ ዓረብ ነይሩ። ወላ ሓንቲ ናይ ዓረብ ቃል ከይሓወሰ ኣብዚ 220,000 መስመር። እዚ ሕጂ ከምዚ ክንብሎ ዝጸናሕና ናይ ታሪኽ ግጥሚ ነዊሕ ክኸይድ ይኽእል፣ ነዊሕ ክኸይድ ይኽእል። ናትካ ስምዒት ኣብኡ ኣይተእትዎን ኢኻ። ኣብታ ሓይሊ ቃላት ግን ኣብዚ 220,000 ሲ ወላ ሓንቲ ናይ ባዕዲ ቃል እዩ ዘይተጠቕመ። እዚ ሰብ እዚ ናይ ደርፊ ግጥሚ ከይጽሕፍ ይኽእል እዩ። ምኽንያቱ ታሪኽ ከም ዘለዎ እዩ ጽሒፉ እሱ፣ ከም ዘለዎ። ብሓይሊ ቃላቱ ገይሩ፣ ብሪሰርች ገይሩ ጥራሕ እቲ ጽባቐ ናቱ እምበር ናቱ ኢሞሽን ኣየእተወን። ሊሪክ ከኣብዮ ይኽእል እዩ። ምናልባት ከምዚ ናብ ዓድና ገጽና ዶ ክንወስዳ ዝሓቶ? ሓንቲ መዓልቲ ሲነማ ኣዝመራ ሻሂ ተሰቲኻ ምስ ሓደ ገጣማይ ወይ ምስ ሓደ ተዋሳኣይ ሲ፣ ጽባሒቱ ናይ ደርፊ ግጥሚ ክትጽሕፍ ሽግር የብልካ። ምስ ካልእ ዓይነት ግጥሚ ትኽእል ኮንካ ሲ፣ ናይ ግእዝ ፊደላት ትኽእል ተኾንካ፣ ናይ ደርፊ ግጥሚ ትጽሕፍ። ከም ናይ ደርፊ ግጥሚ ዝተደፍረ እኮ የለን ኣብዚ ዓዲ። ሽዑ ቢዚ እዮም ዝብሉኻ፣ ቢዚ ኣብ ዝረኸብካዮም እዮም ዝጽሕፉ። ቢዚ እንድየ ዘለኹ፣ ትድውለሎም፣ ስቱድዮ እንድየ ዘለኹ። ስቱድዮ እታ ቀዳመይቲ ምኽንያት እያ። እቶም ገጠምቲ እኮ ነቲ ደራፋይ ከትሕዞ ስቱድዮ እንድየ ዘለኹ፣ ገለ ሓንቲ ሕክያ ኣላስ፣ ሓደ ዓርክና ካብ ሓንቲ ጓል ወሊዱስ ገጣማይ እንዲ ብዙሕ ኣይከዳን፣ ባባ ይመጽእ እንዲ ትብላ። ገጣማይ እንዲ፣ መቸም ደረፍቲ እኮ እሱ እዩ ዝህቦ። ባባ ይመጽእ እንዲ፣ ወላ ማይክል ጃክሰን ተወሊዓ ከላ፣ ነዚ እኮ ንሱ እዩ ዝህቦ። ናይ ብሌን ትመጽእ፣ ነዚ እኮ እሱ እዩ ዝህቦ እያ ትብል። ገጣማይ እዩ። ሃሎ ባባ ብገለ እንተረኺባትኻ፣ ሃሎ እዛ ጓለይ፣ ስቱድዮ እንድየ ዘለኹ፣ ቢዚ ኮይነ እዩ ዝብላ። በቃ ይመጽእ እዩ ገጣማይ። ሰብ ትኻንሸሎ ምስ ከልቢ ወሊዳ። ከልቢ ወሊዳስ ነታ ኣዲኣ፣ ነታ ኣዲኦም ነቶም ኮራኹር ትሪኦም። እቲ ተባዕታይ ግን ዘይመጽእ ኣብ ትኻንሸሎ። ነዚኦም ኣኽላብ ኣቦኦም ገጣማይ እዩ ኢላታ። ቢዚ በቃ ትገብራ ነዛ ነብስኻ ገጣማይ እናበልካ። እወ። ሕጂ ዝተደፍረ ዓውዲ ጥበብ ኣብ ዓድና ናይ ደርፊ ግጥሚ። እወ። በቃ፣ ዝተደፍረስ ብኸመይ ዝተደፍረ ማለት ናይ? ዝተደንደነ ግዜ ከይወስድ እንድዩ። ሓንቲ መፅሓፍ ሙሉእ ፅሒፍካሲ ብላሽ ተኾይና መዓት ግዜ ከሲርካ ኣለኻ። ግጥሚ ሻሂ እናሰትኻ ሽርጥ ሽርጥ ኣቢልካ 20 መስመር ፅሕፍ ብላሽ ተኾይና ቅድድ ኣቢልካ ካልእ ትቕይር ይመስለኒ። ብጣዕሚ ዝኾነ ሰብ እዩ ዝድንድኖ። ዝኾነ ሰብ። ዳስዋይ እኮ እዩ ከምዚ ጥዑም ዝግዝ ሰለስተ መስመር እውን ክውዳእ እኽእል እዩ ክብለክ ዝፀናሕስ ሓሳብካ ተወዲእኻስ ጠጠው ትብል ኣብኣ። እወ። እንታይ ትቕፅል ኣለካ? ናይ ዝፀሓፍካ ሕጅስ ኣይኮነን፣ ትርጉም ናይቲ ቃላት ኣብቲ ትፅሕፎ እዩ ዘገድስ። እተን ሰለስተ ዝበልናየን እንድየን እወ። ብንፁር፣ ሰለስተ ስለዋ። ስለምንታይ ኢኻ ክትዛረብ? ስለምንታይ ኢኻ ክትዛረብ? እወ። ስምዒትካ ተንፀባሪቑ ዶ? ስምዒትካ ኸ ስእሊ ብዝፈጥር ኣገባብ ኢልካዮ ዶ? ብልጭ እኮ ብለካ እዩ። ግጥሚ ክትጅምር ከለኻ ገለ ባህላ ብልጭ ብለካ። ትሕዛ ንዓ፣ ትሕዛ ጥራሕ። እምበር ብልጭ ኢላ ጥቃም ዝፀሓፍካስ ስኢልካ ትቕፅል ተኾንካ? ኣብ ደይ ቦታ እውን ክትኣቱ ትኽእል እያ። ሓደ ዓቕሊ የድሊ። ዓቕሊ። እወ። ምፅሓፍካያሲ ልክዕ ከምዚ ናይ ወይኒ ከተቀባጥረላ ኣለካ። ድሕሪ ወርሒ ገለ ገለ ክረኣየካ። ተኾይነ ኢዳ ከምዚ ኢለ ኢልካ ክትድምስሳ ኢኻ። ወይ ድሕሪ ሰሙን ገለ ክረኣየካ። እዛ ዝነውሐት ግጥሚ ክንብላ ዝፀናሕና ናይ ፐርሽያ እኮ 33 ዓመት እዩ ወሲድሉ። ታሪክ ናይቲ ህዝብን ናይቲ ሃገርን ከፅንዕ። ኣብ 33 ዓመት እዩ ወዲእዎ። ኦኬ፣ 33 ኣየድልየካን እዩ ናይ ደርፊ ክስታይ ክነብል። ግን ኣብኡ ሲ፣ ከምዚ ኣብቲ ስምዒትካስ ከተእትዎም ክኢልካ ዶ? ገሊፀዮ ዶ ትብል ስምዒትካ? ደስ ኢላትካ ዶ? ክትፅሕፍ ከለኻ ዝኾነ ዓይነት ግጥሚ ንክትሕጎስ ኢልካ ትፅሕፍ ኣለካ። ታንካ ክተውፅእ ኢልካ። ታንካ እንተዘይወፂኻ ታን ሰባት ከተውፅእ ኣይትኽእልን ኢኻ። ንዓኻ ደስ ተዘይላትካ ኣቐምጣ። እዚኣ ከምዚ ሰብ ናይ ናፍቖት እንድዩ ዝፈቱ ዘሎ። ናይ ናፍቖት ሽርጥ ሽርጥ ኣቢልካ ተብላ። ንዓኻ እኮ ደስ ኣይበለትካን ዘላ። ወይ ግጥሚ ፅሒፈልካስ ሩፍ ኣይበልካን እኮ ዘለኻ። ንኻልኦት ሩፍ ከተብል ኣይትኽእልን እያ ሕጂ እዚኣ። ሕጂ እቲ ፍልልዩ ኣብ ታሕቲ ብጣዕሚ ዝተፈለየ ናይ ደርፊ ግጥሚ፣ ብጣዕሚ ሕንቃቐ ዝደሊ፣ ብጣዕሚ ኸ ስምዒትካ፣ ስምዒትካ። ስምዒት ተዘይብልካ ቃላት ኮሚርካ ጥራሕ ዝፀሓፍ ኣይኮነን። ዕድለኛ ኣይኮነን ተደፊሩ እምበር ብጣዕሚ በሽቀጥቀጥ ዝደሊ ዓሌት ግጥሚ እዩ። ደስ እኮ ሃካይ ሰብ ግጥሚ ምንባብ ዘይፈቱ። ግጥሚ ስኢልካ ግንፅል ኣቢልካ ቀልጢፉ ኣይርዳእካን እዩ። ኣብኡ ክትረኽቦም ኣለካ። እቲ መልእኽቲ ከይበሃለካ እዩ። ኣብቶም ሓረጋት ኣብኦም ተሓቢኡ ክፀንሕ ይኽእል እዩ። ፍሒርካ ኢኻ ተውፅኦ። ሃካይ ኣንባቢ ሕጂ ግጥሚ ምንባብ ኣይፈቱን እዩ። ሕጂ ከመይ ማለት እዩ? ግጥሚ ናይ ፅሑፍ ግጥሚ ክንብል ከለና እዩ። ኣብ ናይ ደርፊ ግጥሚ ግን ናይ ደርፊ ግጥሚ ንፁር እንዲ፣ እወ። ንፁር ነቶም ንፁር ስምዒታትካ ክኸውን ኣለዎ። ብቓሎም ኣይኮንካን ተቐምጦም። ነቶም መልእኽትኻ። ንሰብሲ ክርድኦ ኣለዎ፣ ስማዕ ክርድኦ ክምህር ገለ ኣይኮነን። ኣዝዩ ዝቐለለ እዩ። That's why ሲንግል ስምዒት ኢኻ ዘብል፣ ግን ክምዕድ ኣይኮነን፣ መልእኽቲ ከሕልፍ ኣይኮነን፣ ክሰብኽ ኣይኮነን። ስምዒትካ ከተንፀባርቕ እዩ ዝግለጽ። ነቲም ስምዒት ሕጂ በቶም ኣባህላታት ኢኻ ትብሎም ዘለካ እምበር፣ መልእኽቲ እንተሃልዩ፣ ተተደልዩ መልእኽቲ ኣብኡ ክርከብ ኣለዎ። ቃል ብቓሉ ይኮንካ እቲ መልእኽቲ ኮፍ ተብሎ። ኣብቶም ስምዒታት ኣብኦም እዩ ክጸንሕ ዘለዎ። ስምዒት ተፈጢረልካ፣ ስምዒት ናይቲ ገጣማይ እንተተረዲእኻ፣ መልእኽቲ ቀስ ኢሉ ንእግረ መንገዱ ይመሓላለፍ። ትኺልካ ብደረቁ ኮፍ ኣይተብሎን ኢኻ። ከም ዝበሎ ናይ ደርፊ ሕጂ እቲ ፎኪስ ክኸውን ዘለዎ ዓይነት ኣጋጣጥማ እዩ። ፎኪስ። ኣተ ግላንስ ቆብ ከተብሎ ኣለካ። ቆብ ከተብሎ ምእንቲ ግን ፎኮስቲ ተራ ቃላት ምጥቃም ማለት ኣይኮነን። ኣዝዮም ጽባቐ ዘለዎም ሓረጋት ስምዒት ከንጸባርቑ እንተኽኢሎም ብቐሊሉ ክትርድኦ ትኽእል ኢኻ። ቀሊል ክኾነልካ ኢልካስ ተራ ዘረባ ማለት ኣይኮነን። ያ። ፍኹስ ዝበለ ማለት ሲ ፎኪስ ኣባህላታት ትጥቀም ማለት ኣይኮነን። እቶም ስምዒታት ግን ብቕልል ዝበለ ኣገባብ ይመሓላለፉ። ንሎሚ ኣዳሊናያ ዘለና ደርፊ ስዲ እያ ትብል፣ ከምዚ ክንገልጾ ጸናሕና። ኣብታ ኣርእስቲ ነቲ ትሕዝቶ ይብቃዮ ኣይብቃዮ ብዘይገድስ፣ ንእዝንኻ ግን ገለ ሕርኽርኽ ዝብል ነገር ኣሎ። እቲ ንኣርእስቲ ዘይበቅዕ ኣበሃህላታትስ ኣሎ ዶ? መሊኡ። ሓደ፣ ብቐሊሉ እንተርኢናስ ኣርእስቲ ኩሉ ግዜ ሰሓቢ ክኸውን ኣለዎ። ንብል። ካልኣይ ነገር ድማ ኣመት ናይቲ ዝስዕብ ነገር ክነግረካ ክኽእል ኣለዎ። ኣርእስቲ ክትህብ ከለኻስ ኣመት ክትረክብ ኣለካ። ኣነ ኣርእስቲ ተንቢበስ ገለ ሂንት ረኺበ ኣለኹ፣ ብዛዕባ ከምዚ እዩ፣ ብዛዕባ ከምዚ እዩ ኢለ ክሓስብ ይኽእል። ካልእ ሕጂ ኣብቲ ምስኡ ትኸይድ ዳ ኣይትኸይድን ቅድሚ ምባልናስ ነታ ኣርእስቲ ንገዛ ርእሳ እውንሲ ስዲ ኢልካ ኣርእስቲ ክትህብ እሞ ኸዓ ኣብ ደርፊ፣ ደርፊ ሲ ከምዚ ሰንስ ኦፍ ሂመር ዘለዎ ነገራት ልምልም ዝበለ፣ ቁጡዕ ደይኮነ፣ ንፅልኢ ንኻሊእ ዘይገልፅ እንተኾነ እቲ ዝበለፀ፣ ዋላ ፅልእኻ እውን ብኻሊእ መገዲ ክትብሎ ከም ዘለካ እዩ እቲ ዝበለፀ ዝኸውን ደርፊ። ሕጂ ብዓብዩ እቲ ርእስቲ እውን ከመ ርእስቲ ስዲ ተባሂላ ኮፍ ክትብልሲ ፅቡቕ ነገር ኣይኮነን ብሓፂሩ። እንታይ እዩ ዝረኣየካ ስዲ ዝብል ኣርእስቲ ክትሪኦ ከለኻ ግን ድሕሪኡ ዝመፅእ ሲ ፀርፍን ቆየቓን እዩ ዝረኣየካ እምበር ካልእ ኣይኮነን። ንሱ ሕጂ ኣብቲ ውሽጢ ካልእ እብል ኸውን። ስዲ ዝብል ኣርእስቲ ተሂብዋ ግን ስድነት፣ ፀርፊ፣ ቆየቓ፣ ባእሲ ካብኡ ንላዕሊ ካልእ ኣይረኣየካን እዩ። ካብኡ ቀፂልና ካብኡ መፂና ግን ነቲ ክስታይ ከትገልፆ ድያ ነቲ ትሕዝቶ፣ ነቲ ትሕዝቶ ፈፂማ ኣይትገልፆ ድያ። እሱ ዝብል ዘሎ ካልእ። እታ ኣርእስቲ ኩድም ኢላ ዘላ ስዲ እያ ትብል ዘላ። ስዲ ተይልካ ስቲኻ ክትብል ዘለካ ሽዑ ኣንታ ስዲ ንስኻ እንዲኻ ስዲ ከም ዝገበርካ ገለ ኢኻ ክትብል ፀርፊ እያ እዚኣ ከላ። ስዲ ኣይትበልኒ። ምፈኸሰት ትሕዝቶ እውን ስዲ ትበልኒ። ምናልባት እውን ኣብ ክኸውን ገጽካ ካልእ። ዝኸይድ ወላ ክትሰምዖ እውን ስዲ ትበልኒ ፍኾስ ዝበለ እዩ። ወላ ኣብቲ ግጥሚ እውን ከምኡ እዩ ዝብላ። እዋ። ብደረቃ ግን ወይ ብኻልእ መወከሊ ተረኺብካሉ ከምዚ ንሓደ ተንኮለኛ ሰብ ብገለ እንስሳ ትውክሎ ኢኻ። ከምኡ ስዲ ዘንፀባርቕ ውክልና እንተረኺብሉ፣ ኣክቹዋሊ ስዲ ብዝኾነ ውክልና እውን ኣይትውከልን እያ። እንታይ ከምዚ ኣይትበልኒ፣ ስዲ ኮይነ ዶ ተሰሚዐኪ ኢልካስ መፀገኒ ጥዑም ቃላት ተዘይጌርካላ ጥዕና ከምዚ የብላን። ኣበረይ ሕደግለይ ዝዓይነት ካልኦት ሕጂ ንከምዚ ዝኣመሰለ ሲ እቲ ኣበረይ እቲ በሰረይ ገለ ብሎ እንተ ደኣ ክትዛረቦ ዘይትኽእል፣ እወ። ፅቡቅ ተዘይኮይኑ ክስታይ ክትዛረቦ ሲ ኣበረይ በሰረይ ጌጋ ኢልካ እውን ክሽፍኖ ትኽእል ኢኻ። ብፍላይ በረስቲ ፍፅም ስዲ ኢልካ ኮርኳሕ ኮርኳሕ። ኣራይ ከምዚ ኣማኑኤል ክብሎ ፀንሐ ስዲ ኣይትበልኒ እዩ ዝብላ። ኣብ ገሊኡ ግን ነታ ጓል ስዲ ዝብላ ዘሎ እዩ ዝመስል እሞ ተዘይተጋጌስ ኣብዘይ ቦታ ተኣቱላ መስለኒ። እወ፣ እወ። ኣብ ድላይ እንዲ ዘእትዋ። ናብታ ሁክ ኢና ንመፅእ። ኣብ ሁክ፣ ሁክ እኮ እታ ክትድገም ዘለዋ ቃልሲ ኣየናይቲ እያ? ንኣብነት እታ ከምዛ እታ ኣይትበልኒ ዝልቅበላ ነይሩ ሕጂ ኣብ ዝኾነ ኣትያ ክትደጋገመሉ ምኽኣለ። ከምዚ ፃዕዳ እዩ ልበይ ገለ እንዲ ዝብላ ሽዑ ንበይና ስዲ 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 ይብል። በይና ስዲ ስዲ ንዓይ ዘረባ ዘሎ ሽዑ በይና ስዲ ስዲ እንተኢሉ ንዓዎ ስዲ ብላ ኣሎ። እዋ። ከምኡ እያ ትመስል። ኣብ ደስ ዝበሎ እንዲ ዘእተዋ። ጥርፊ መሲላ። ጥራሕ እንተተደጋጊሙ ቃልሲ ጥዑም ፈጥር እዩ ዝብል እምነት ናይ ብዙሓት ኣሎ። ገለ ጣዕሚ ፈጥር ወይ ተተሓዚ ይገብሮ እዩ ነቲ ግጥሚ ዝብል። በቃ ኣብ ደስ ዝበሎ መዓት ግዜ እምበር የብላ ስዲ። ዋላ ክውድእ ከሎ ስዲ ኢሉ እንዲ ዝብል። ዋላ እውን ሓይሊ ኣለዎ እቲ ኣበሃህላ። ሪንዲ፣ ሪንዲ፣ ስዲ፣ እቲ ሓይሊ ኣለዎ። እንታይ ኢኻ ትብል ሕጂ? ፀርፊ እዩ ኤክስክላሜሽን ዝመስል። ኣሎ። ቶታሊ ምልክት ስምዒት ኣሎ። ኣብታ ፓርቲ እቲኣ ሲ ምስ መን እዩ ዝፃረፍ ዘሎ ኢኻ ትብል? ልክዕ፣ ነቲ ልክዕ ኣብ ዝኾነ እዩ ዘሎ። ብሓፈሻስ ክዛዝም ከሎ ዋላ እዩ ከምኡ ዝብል ነው። ኣብቲ ኣርእስትን ኣብቲ ሁክ ኢልና ንገልፆን ኣብ ክልቲኡ እቲ ዝግባእ ቃል ኣይመረፀን ካብቲ ግጥሚ። እቲ ሁክ ንብሎ ዘለና፣ እታ ሁክ ሲ ኩለን ተን ካልኦት ዝበሃላ ነገራት ኣብኣ ተንጠልጢለን እየን ዝኸዳ፣ ካብኣ ዝወፃ ኣይኮናን። ኣሳሪት ማለት ኣሳሪት እያ እሳ። ኣሳሪት። ኣርእስቲ ከዓ ኣመት ዝህብ እዩ፣ ረዲእኻ ኣለኻ? ኣመት ዝህብ። ኣብ ኣርእስቲ ስዲ ኢሉ ኣሎ፣ ኣብቲ ሁክ እውን ስዲ ዝብል እዚኣ ቦታ ኣይኮነትን። ኣብ ክልቲኡ ቦታ ካሊእ ክኸውን እዩ። ኣብ ኣርእስቲ ካሊእ እዩ። ንኣብነት ድላይ ይግለጾ እሱ፣ እታ ኣርእስቲ ግን ስዲ ኢልክስ ኣይትሕደግኒ፣ ካብ ስድነተይ ኣነ ጻዕዳ እየ ገለ ኢሉ። ብስድነተይ ኣይትግደፍኒ ማለት እዩ። ትፈትውኒ ክፈትወኪ እየ፣ ብስድነተይ ግን ኣይትህደምኒ ዝዓይነት እዩ። ሕጂ ከምዚ ክትብል ነዚ ዝገልጽ ቃላት ክንዲ ምግባር ስዲ ተልካሲ፣ ድሓር ኣብቲ ደርፊ ምስ ኣተኻ ስዲ ኪድለ ኢኻ ክትብል ዘለካ። ንጓል ዝደርፍ ኣሎ ተኾይኑ፣ ጓል ተኾይና ኸዓ ስዲ ኢኻ ንስኻ ጥፍኣለይ ዝዓይነቱ እዩ ክስዕብ። እቲ ርእስትስ ንኸምኡ እዩ ዝነግረካ። ሕጂ ኣብ ክልቲኡ ቶታሊ ክኸውን ደይክእል፣ ክቃረብ ደይክእል ቃል መሪጹ ማለት እዩ። ወላ እዛ ኣብዘይ ቦታ ኣትያ ዝበልካያስ፣ ከምዚ ኣለይ መለይ በልኒ፣ ንዓ ሓግዝኒ ይብላ እዩ። እዋ። ከምኡ ምስ በላ ሽዑስ ስዲ፣ ስዲ ኢሉ ኸዓ ይውድእ። ኣንቲ ስዲ ንዕ እንዳ ኣለይ መለይ በልና ገለ እዩ ዝመስል። ካብ መጀመርታ እንድያ ትሰንብደካ፣ መሊሳ ኸዓ ወላ ሓንቲ ኣብ ድላያ ትእቶ፣ እንታይ ኣብ ኣርእስቲ ጥራሕ እኮ ንእዝንኻ ብያ ኢላተ። ኣብ ውሽጢ ኩርኳሕ ትፍጠር፣ ከውሒ ትፍጠር፣ ወላ ሓንቲ። ኣብ ርእስቲ ጥራሕ ተስፋ ቆሪጽና እንዲ። ኣብ ውሽጢ ፍንጭራዕ ተበለት ኣብ ድላያ ኣትያ ቦታ የብላን ነው። ኣበይ መኸታ? ምስታ ስዲ ትበልኒ፣ ምስታ ኣይትበልኒ እንተልሒምዋ፣ ኦኬ። ንበይና ግን ኣብ ዝኾነት እትዋ ረብሻ ጥራይ ክትፈጥር። ሕጂስ ኣብ ዘይቦታ እትዋ ዘይኮነስ ብምሉእ እቲ ግጥሚ ኣይቦታን ስለ ዝኾነ እዩ። የብላን ስለ ዝኾነ ቦታ እዩ። ዓሚቕ እዩ። ኣብ ዝኾነ እትዋ እዚ ዓሚቕ። ኣይቦታን፣ ኣይገዛእን እዩ እዚ። እዞም ማይ ቤታት እዚኦምስ ቤት ኣይኮኑን። ጠውላቕ ኣቢሉ ምጽዋ። ዋ፣ ስድነት ኣርኣያ ከኣስ ኣብ ኩሉ እናኣተወ። ናይ ሳባ ዓንደ ማርያም፣ ኣብ ኩሉ ኣምጽኣ። ናይ ሳባ ዓንደ ማርያም ደርፊ ዘኪርያ እዛ ዕዋላ ትብል። ሕጂ ሓደ ግዜ ኤማ ኣብቲ ስነ ጥበብ ነዳልወሉ ዝነበርና ኣብ ጋዜጣ ናይ ሓንቲ ፍርቂ ገጽ ኢንተርቪው ገይረላ ነይረ። ብዛዕባ እታ ዕዋላ። ዕዋላ ኢላ ምስ ደረፈት ከምዚ ፍሉይ ነገር፣ ሓድሽ ነገር ተባሂሉ መዓት ነቐፌታ ገለ መለ ውሒዙ። እዋ። ስለምንታይ ዕዋላ? ነቲ ዕዋላ ውሲ ብኻልእ ደይ ትውክልዮ ወይ ገለ መለ ገለ ኢለያ ነይረ። ፈትየዮ ኢላትኒ። እንታይ ትብል? ሕጂ ከም ካራክተር እንድያሳ ኣቋራጭ መልሲ ሒዛ መጺኣትኒ። ዕዋላ ፈትየዮ ደሪፈሉ በቃ። ተወዲኣ ማለት እዩ። ሕጂ ሓደ ምፍታዋን ክኸውን ይኽእል እዩ ካራክተር። ዕዋላ ትፈቱ ትኽእል እያ። ግን፣ ምስቲ ናይቲ ሕብረተሰብ ካልቸር፣ እቲ ዕዋላ ኣብቲ ሕብረተሰብ ዘለዎ፣ እቲ ሕብረተሰብ ኣብ ዕዋላ ዘለዎ ኣረኣእያ ርኢኻስ ንዕኡ እውን ኣዛሚድካ ገለ ነገር መከሓሓሲ ክትገብር ኣለካ እምበር ብጥሩ ዕዋላ እንተኢልካ ምስታይ። ወይ ከዓ ስለምንታይ ፈትያቶ ከዓ ከተእምን እንተኽኢላ ከዓኒ ትደርፍ እንድያ፣ እወ። ትደርፋ። ኣብኡ ሕጂ ፍቕሪ ስለምንታይ? ትኽእሎ ኢኻ፣ ከምዚ ትገብረኒ፣ ከምዚ እወ። ትገብረኒ፣ ገለ ትብል እንድያ። ሕጂ ምስቲ ኤቲክስ ኦኬ፣ ግን ከምኡ እንተ ኢላ ሕጂ ይሓይሽ። ከምዚ ከተእምን እንተፈቲንካ፣ ንምንታይ ፈቲኽዮ ተልካስ፣ ብኸምዝን ብኸምዝን እንተ ኢላ፣ it's okay። እወ፣ ሕጂ ንእዝኒ ክኾርኩዖ የብሎም። ንእዝኒ፣ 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 ንእዝኒ እዮም። ብእዝኒ እዩ ዝኣቱ እቲ፣ ብእዝኒ ምስ ኣተወ እዩ ከዓ ኣብ ልቢ እቶም ስምዒታት ዝንጸባረቑ። ንእዝንስ ልስልስ ዝበሉ ክኾኑ ዘለዎም። ከሰንብዱኻ የብሎም። ብፍላይ ኣርእስቲ ንሳ እኮ እያ ኣፍ ደገ። እዎ። ኣፍ ደገ ሑሕ ተኢልካ ውሽጣ ድሌት ትኹን ክትምለስ ጥራይ ኢኻ። እዎ። ኣፍ ደገ መእተውን እንድሕር ኣሰንቢደካ፣ ከም ዘስምዕ ኣለካ እዩ። ብጣዕሚ ኢኻ ትጥንቀቐሉ ዘለካ እቲ መእተዊኻሲ ንሱ ሰሓቢ ክኸውን ኣሎ። እምበር ንሱ እሾኽ እናረኣኻ ኣብቲ ኣፍ ደገ ደኣ ዝሃለወ ሃሉ ኣብቲ ውሽጢ ገዛ እንተይ ዘእትለካ። እዎ። እሱ እቲ ጥንቃቐ እዞም ቃላት ከዓ ኣብ ሕብረተሰብና ብዙሕ ተቐባልነት ስለ ዘይብሎም ከዓ ንኹሉ ነገር ክዓጽዎ ይኽእሉ እዮም። ምስ ወዳእካ እታ ግጥሚ ግዕዘይ ቃላት ከይህልውኻ እለዮ። እንተዘይኮይኑ መእከብ ግዕዘይ ኢኻ ትኸውን። ከማይ እያ ተኸስተ። ጓሓፍ ቃላት ከይህልውኻ እለዮ። እንተዘይኮይኑ ባጎኒ ናይ ጓሓፍ እያ ክትከውን እታ ግጥምኻ። ዝኾነ ዝመጸልካ ኢኻ ትጽሕፍ መጀመርታ እኮ ዝኾነ ኤዲት ዘግብር የብልካ። ዝመጸልካ ስምዒት ዝመጸልካ ቃላት። እንተ ደኣ ማዕዳ ዘድልየካ ኮይኑ ሕጂ ማዕዳ ዘይመጸትለይ ኢልካ ዝሕስብ የብልካን። ትገድፋ እታ ቃል። ስኢልካ ትጽሕፍ። ዳሕራይ ግን ጠባይ ተትሕዞ ምስ ወዳእካ። ኣብ ዝኾነ ስነ ጽሑፍሲ ቃላት ኣብ ግቡእ ቦታኦም ምእታው እዩ እቲ ጽባቐ። ቃላት ኣብ ግቡእ ቦታኦም ምእታው። ኣብ ግጥሚ ግን ልዕሊ እዩ። ዝበለጹ ቃላት ኣብ ዝበለጸ ቦታኦም። ኣብ ልቢ ወለድ ቃላት ኣብ ግቡእ ቦታኦም እንተእቲኻ ጽቡቕ ጽሑፍ ክኾነልካ ይኽእል እዩ። ኣብ ግጥሚ ግን እኹል ኣይኮነን ቃላት ኣብ ግቡእ ቦታኦም ምእታው። ዝበለጹ ቃላት ኣብ ዝበለጸ ቦታኦም። ብጣዕሚ፣ ብጣዕሚ ሕንቃቐ ዝደሊ። ኢልካ ስዲ ስለ ዝኾነ ርእስትኻ ቢሮኻ እውን ብስድነት ክትጽሕፍ የብላ። ሕጂ ቦታ እያ ስኢና እዚኣ። ወላ ኣብ ካልኣይ ስታንዛ እትዋ፣ ወላ ኣብ ራብዓይ እትዋ፣ ወላ ኣብ ሓምሻይ እትዋ፣ ብምልኦም ክነጽግዋ እዮም። ብሓይሊ ተቐቒራ ጥራሕ ምስኦም ኮፍ ኢላ ዘላ። ትሕለፍ እስከ ኣንጭዋ ንስለ መጎጎ ዝብል ሓረግ ኣሎ። ኦኬ፣ ምእንቲ መጎጎ ትሕለፍ ኣንጭዋ ዝብል ኣበሃህላ እዩ መሰረታ። እታ ምስላ። ሓደ ነገር ምእንቲ ከይትኸስርሲ ነቲ ትጸልኦ እውን ሸለል በሎ እዩ ዘስምዕ እሞ፣ ኣብዛ ደርፊ ግን ኣይናይ መጎጎ ኣይናይ ክትንጭዋ። ኣነ ኣብዚኣ፣ ደገማ ግደፍዮ ውሽጢ ክትጽምበሊ፣ ወረ ግደፍዮ ልብኺ እመንዮ። ዓለም ግደፍያ ዘረባ ክስቶ ክስቶ፣ ትሕለፈልኪ እስከ ኣንጭዋ ስለታ መጎጎ። ዓለም ግደፍያ ዘረባ ክስቶ ክስቶ፣ ትሕለፈልኪ እስከ ኣንጭዋ ስለታ መጎጎ። ሕጂ ኣብዚ ከም ኣበሃህላ ዋላ ከምቲ ብልክዕ ኣየምፅኦን እቲ ምእንቲ መጎጎ ትሕለፍ ኣንጭዋ ክገማጥሎ ክእል ምስላ እንድዩ እዚ። ከም ኣበሃህላ ግን ልሙድ ምስላ እዩ። እቲ ኣገላልፅኡ ግን ፅብቕቲ ከምዚ ስለቲ ስለ ፍቕሪ ክትብልሲ ስድነተይ ሸለል በልየ እዩ ዝብላ ዘሎ። ካብ መጀመርያ ካብ ኔው ክመፅእ ከሎ እንታይ እዩ ዝብላ? ስዲ ኢልኪ ትግደፍኒ፣ ልበይ ንፁህ እዩ፣ ፅባሕ ንግሆ ክኾነኪ እየ፣ ገለ ዝዓይነት እዩ። ስለዚ እታ ምስላስ ኣብ ግቡእ ቦታ ኣትይዋ እዩ። ስድነተይ ትሸለል በልዮ ንምባል እዩ። ስለ ፍቕሪ ትፈትውኒ ክፈትወኪ እየ ዝብላ፣ ንሳ እውን ከም ትፈትዎ ገይሩ እዩ ዝገልፅ። ኦኬ፣ ሕጂ ናብቲ ዛንታ ክንምለስ። ከምኡ እንተኾይና እታ ግጥሚ ኢኻ ትብል ዘለኻ እምበር ከምኡ እውን ኣይኮነትን። ምኽንያቱ ስድነተይ ግደፍዮ እንታይ እዩ ዝብላ? ሓደ ስዲ ምዃኑ እናኣመነስ ስዲ ኢልኪ ትግደፍኒ፣ ኣዕሩኽተይ እዮም ጸልዮምኒ እዩ ዝብላ። ኣዕሩኽቱ ጽለዎ፣ ገለ ጽለዎ፣ ሰይጣን ጽለዎ፣ ኣይገድሰና። ስዲ ኣይኮንኩን ኢሉ ከእምን ተዝፍትን ኦኬ። ሓንሳብ ከኣ ዕድመ እዩ። ኣበይ ናይ ዕድመ እዩ ስድነት ዝፍቀደካ? ወዲ 20፣ ወዲ 15፣ ወዲ 30። ዕድመይ ስለ ዝኾነስ ንብሩ ውሰድዮ ዓይነት እዩ ዝብላ። ዕድመ እዩ። ሕጂ ዕድመ ክንኮናስ ንእስነት ንምባል እንድዩ። ንእስነት ኣብቲ ንእስነት የጋግ እምበር ንእስነት ስዲ ገይሩኒ። ማቹ ኖ፣ ኖ፣ ኣብኡ እኮ ብምሉኡ ተበሃህላ ኣብኡ ዓብዪ ስለ ዘሎ እያ እኳ እታ መጎጎ ሕጂ እሱ ስጡም ተዝመፅእ እታ ምስላ ኦኬ ምበልናዮ። ሙሉእ ኣሎ ኣይኮናን ንብል ዘለና ሕጂ። እንታይ ዝብል ሕጂ ዋላ እቲ ኣዕሩኽተይ እዮም፣ ኣዕሩኽተይ ጸልዮምኒ፣ ናይ ኣዕሩኽተይ ጽልዋ ኣብ ደመይ ሰሪጹ ዝብል ከማን ናይ ምኽሪ ቋንቋ እዩ። ኣብ ናይ ፍቕሪ ክሳይ ትጥቀመሉ ኢኹም። በየናይ መገዲ ትገልጾ? ንኣብነት ሲ ከምዚ ኣብ ጭቃ ዝወደቐ ዶ ከይተጸየቐት ይተርፍ፣ ንዕነ ግዳይ ሓግዝኒ ኣበረይ ክነግፍ ገለ ብኸምኡ ዓይነት መገዲ ተዝገልጾ እውን ጽቡቕ ነይሩ። ሕጂ እንታይ ዝብል ዘለኹ ጀነራል ተሒዝናዮ እቲ ኣብ መንጎ እንታይ እዩ ክብላ ደልዩ እኮ እቲ ዘረባ ሕጂ። እዚ እንታይ ክብላ ደልዩ ኣሎ? ምስ ስድነተይ ተቐበልኒ ድዩ? ወላ ስዲ ኮንኩን ንጽህ ውሽጠይ፣ ስዲ ኮንኩን ንጽህ ውሽጠይ ይብላ እዩ። ሓንሳብ ከ ናይ ዕድመ ጉዳይ ይብላ፣ ሓንሳብ ከ ኣዕሩኽተይ እዮም ጸልዮምኒ ይብላ። ምስ ስድነተይ ተቐበልኒ ድዩ? ወላ ስዲ ኮንኩን ብማዕዶ ኢኺ ስዲ ትብልን ዘለኺ እምበር ውሽጠይ ንጽህ እዩ። ሕጂ እንታይ ክብላ ደልዩ እኮ? ኖ፣ ኖ፣ እቲ ንጽህናን ስድነትን ኣይነጣብቖን። ኣነስ ስዲ እየ ግን ንጹህ እዩ ውሽጠይ። ሕጂ ስዲ እንተ ደኣ ኮይኑ ሰብ ውሽጡ ረሳሕ እዩ ወይ ንጽህና የብሉን ወይ ግርህና የብሉን ክንብል ኣይንኽእልን። ተረዲኻና? መባእስቲ ቃላትሲ ይኮናን። ኣይኮናን፣ መባእስቲ ይኮናን። ሕጂ እንታይ ዝብል ዘሎ እሱ መስለካሲ፣ ተጻዊርክነት ስድነተይሲ ናብ ጽቡቕ ምርሕና ዕርይኒ ዝብላ ዘሎ እንተ ደኣ ቶታሊ ተኸስታይ ርኢኻ። እዋ፣ ኣብቲ ድሕሪት ከምኡ ብላ እዩ ንዕምርሕኒ። እዋ፣ ኣለዎ፣ ዝብረቕረቕ ኣለዎ፣ ግን ቶታሊ እንተ ደኣ ገለ ገለ ወሲድካ ጽሙቕ ኣቢልካዮ ሲ። መክትዮ። እወ፣ ሰብ ደሊ ኣለኹ ዘዋሪ ዝቃኒ ዘመዓራሪ ገለ ዝብል ኣለዋ። ሕጂ ሲ፣ ስዲ ኢልኪ ትፈትውኒ እናሃለኺ ሲ ስዲ ኢልኪ ትግደፍኒ። መጺኺ ስዐርይኒ፣ ምርሕኒ ዝዓይነቱ እዩ እቲ ክስታይ። ዋላ እቲ ጸሓፊ ክስታይ ተገበርና ሲ ገለ ጥምር ዝበለ መልእኽትስ ኣለዎ መስለኒ ንዓይ። ነን ኣነ ኸኣ እታ ውሽጠይ ጻዕዳ እዩ ምባሉ ከምዚ ስዲ ኮንኩን ክብል ዝደለየ ትመስል። ኣብ ገሊኡ ኸኣ ዕድመን መሳቶይን እዮም ጸልዮምን እምበር ክዕረ ዝኽእል ሰብ እየ እሞ ንዒ። ሕጂ እቲ ነቲ ስድነቱ የመኽንየሉ ድዩ ዘሎ ወላስ ምስ ስድነተይ ተቐበለኒ? ኦኬ፣ ንሱ ተዛባሪቑ ክኸውን ይኽእል። እንተ ደኣ ምስ ስድነተይ ተቐበለኒ ሃልዩ ግን ምኽንያት ኣየድልን ነይሩ። እቲ ምኽንያት ተዝኣልዮ እውን እኮ ምስ ስድነተይ ተቐበለኒ እኹል ነይሩ። እወ። ሕጂ እቲ ክሳራ ናይ ቃላት ዘለዉ ሎጂክ ዝሓሰቦ ግን ንዕኦም ከም ቅቡል፣ ከምዚ ኣብ ሓንቲ ምስ ስድነተይ ተቐበልኒ እብል ከም ዘሎ እንተሓሲብናዮ፣ እታ ምእንቲ መጎጎ ትሕለፍ ኣንጭዋ ኣብ ቦታኣ ክትከውን እያ። ግን ከም ህዝባ ኮፍ እያ ኢላ ዘላ፣ ኦኬ። ብኸምኡ ሓሲብካ እንተጸሪብካያ። ኣብታ መእተዊት ከማን እንተሪኢኻ እኮ፣ እወ፣ እንዳጸራረብካ እንዲ፣ ኣብታ መእተዊት ሲ፣ ረኣያ እሞ፣ መልእኽቲ ልቢ ፍቕሪ ሓዚሉ እንሀ ዓይንኺ ይነግር ቃሉ። እናፈተኽኒ ትርሓቕኒ፣ እናፈተኹኺ ኣይትህደምኒ፣ ስዲ ኢልኪ፣ ስዲ ኢኻ ኢልኪ። እወ፣ ስዲ ኢኻ ኢልክስ ኣይትርሓቕኒ። ትፈትዎ እያ ኣብዛ ኢንትሮ፣ እወ፣ ንሳ እውን ከም ዝፈትዎ ክልቲኦም እያ ዘላ። እወ። ሕጂ ኣብቲ ዝቕፅል እንታይ ምስለካ ከምዚ ሰብ ደሊ ኣለኹ ዘዋሪ ዘመዓራሪ ገለ ኢንፋክት ምሻለካ እቲ ኣብቲ ባህላ ክስታይ ኣሎ። ከምቲ ኩሉ ግዜ ንብሎ እውን ናይ ቃላት ኩንታል ናይ ቃላት ክሳራ እዮም ዘለዉ። እቲ መልእኽቲ ተራሪእኻ ግን ንዓይ ከምዚ ሓደ ጥሙር መልእኽቲ ዝነግረና ዘሎ ኮይኑ ዝስምዓኒ። ክስታይ እንዲ እሞ እንተ ኣብ ግጥሚ ሲ ሓንቲ ዘይሰማዕካያ ቃል ተሃልያ ወይ ሓንቲ ሓረግ ሕንፍሽፍሽ ከተእትወልካ ኣለዋ እታ ግጥሚ። ተምሊጣትካ ሓንቲ ሓረግ፣ ሓረግ ዝኣክል ወይ ሓንቲ ቃል ተምሊጣትካ ብትንትን ኣትወካ እቲ መልእኽቲ ብዝግባእ ዝተመርፀት ቃል ተኾይና። ኣብዚ ዋላ 10 መስመር እንተ ከይሰማዕካያ ሓሊፈካ ዋላ ሓንቲ ለውጢ ብለና፣ ዋላ ሓንቲ ለውጢ ብለና። ቢካዝ ተመሳሳልነት፣ ተመላላእነት፣ ተፃራርነት እዚአን ሰለስተ ክትስተብህለለን ኣለካ። ተመሳሳልነት ማለት ኣብቲ ዝበልከ ኣብቲ ከይትደግሞ፣ ዋላ ሓንቲ ንዘይዓብሰልካ ስእሎም ንሓድሕዶም ዝመሳሰሉ እንተኮይኖም ሓዲኦም ትመርፅ። እቲ ምምልላእ ከምኡ ክደጋገፉ ኣለዎም። መደገፍታ ኢሉ እኮ የምፅዎ እቲ ሎጂክ ኣብዚ ዘሎ። ምስ ስድነተይ ተቐበልኒ ክብል ደሊሱ ምኽንያት ኣምፅዎ ከእምናሲ። ዋ፣ ዕድመ ይኹም ገይርና እንታይ ይኹም ክደያ እዞም መሳቱና እኮ እዮም ኣጋግዮምና ገለ ኢሉስ ተመላላእነት ከተግብር ኢሉ እዩ ሓሲቡ ዘሎ ማለት እዩ። ወላ ኮነ ኢሉ ከም እንተዘይገበረስ ኤኒወይ መእመኒ እዩ ዘቕርብ ዘሎ። እታ ሳልሰይቲ ትጥቀቐላ ከዓ ተፃራርነት፣ ተፍርሶ ከይትህሉ ብቲ ላዕሊ ዝበልካ እዩ። ኣብዚ ሕጂ ክልተ ቃላት ድዮም ሰለስተ ቃላት ምስማዕ ዝኣበየኒ ኣሎ። ኣይተገደስክሎም። ወላ ሓንቲ ጥቕሚ ኣይክህልዎም። ይርእዮም ኣለኹ እንደዚ ዘለዎ ቃላት። እዞም ኩሎም ሰሚዖም ወላ ሓንቲ ኣይዓበሱለይ። እዚ ኣብ ዘሎ ሽዱሽተ መስመር ተስተርፍ ነይሩስ ነዛ ግጥሚ ዝኾነ ኣብ መእተዊ ደሎ ድዩ በጀካ ኣብታ መእተዊ ዘላ ክልቲኦም ከም ዝፋቐሩ ስለ ትገልፅ እሳ ክትተርፍ ኣብላ። ካልእ ዝኾነ እንተትሪፉ ዋላ ሓንቲ ሽግር ኣየምፃላን ነዛ ግጥሚ። ጥንቃቐ ዝበሃል ናይ መራረፃ ቃላት የለን ኣብዚ ግጥሚ። እቶም መጀመርታ ዝመፁሉ ቃላት ክፅሕፍ ከሎ ንሶም ኮፍ ኣቢሉ እንኩም ኢልና። ሓደ ነገር ኤዲት ገይርዋ ዶ ኣይገበራን ነዚ ሰብ እዚ ምሕታት ኣየድልየኒ ንዓይ። መጀመርታ ራፍ ምስ ተፃሓፍኩ ትኺለ መፅአካ ትብለኒ ኣላ እዛ ግጥሚ ባዕላ። እንደገና ደጊሙ ኣይረኣየንን ኢላስ ባዕላ ትምስክር። ወላ ኣብዚ መፂኡ ምስ ኣዕሩኽቲ መፂኡ ኖኖ ርኢናያ እንዲና ደጋጊሙ ይርእይዋ ተኢሎምና ኣይኣምኖም። ባዕላ ትዛረብ። እንለ ትኺለ መፅአ በታ መጀመርታ ዝመፃሉ ቃላት ገይረ በታ ስቱድዮ ናባኻ ኣብፅሕዋ ትብለኒ ኣላ እኮ ሰብ። ደጊሙ ከም ዘይረኣየስ ባዕላ እያ ትዛረብ። ነብሶም ይምሃር መምህር ኣማረሲ ከምዚ ካበየናይ መሰረት እዮም ዝብገሱ እንደ ትግርኛስ ግጥማዊ ቋንቋ እዩ ገለገለ ትብል ሓንቲ ክስታይ ነራቶም። ኣዎ። ስነ ሓሳብ ነራቶም። ሕጂ ተዳሪኻዮ ትግርኛ ሲ ኣብ ግሲ፣ ኣብ ዋንነት፣ ኣብ ክንዲ ስም፣ ኣብ ኩሉ እንታይ ይኾን መሲልካ ክትገጥም ትኽእል ኢኻ። ሕጂ፣ ንኣብነት ኣነ ሲ፣ ፍቕረይ ኣበይ ኣለኻ፣ ፍቕረይ ኣበይ ኣለኻ፣ ሕጂ ክመጻካ ጽናሕ ተዳሊኻ ክትቅበል ኣፍቃሪትካ ኢለ ተገጢመስ ግጥሚ እያ ማለት እዩ። ካ፣ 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 ካ እዩ ዝብል፣ ተረዲእካ? እወ፣ ናብ ዋንነት ተቐይርካዮም ሲ፣ እቲ ግሲ ብኬርኻ፣ ጣውላኻ፣ ሳሎንካ፣ ኮምፒውተርካ፣ እወ። ቢሮኻ፣ ድሓር ኣብቲ ካልእ እውን ኣብ ካልእ ጽላለይ፣ ቋንቋ ክትረኽቦ ትኽእል ኢኻ። ጽላለይ፣ መድሃኒተይ፣ እተን ቃላት በበይኖም እዮም። ጽላል ኢልካ መድሃኒት። ጽላልን መድሃኒት ኣይሃርሙን እዮም ብሓንሳብ። እወ። እዩ ተወሲኽካሎም እዩ ብምሉእ ቃላት ናይ ትግርኛ። ሕጂ ውጪ ዝደኸመ ናዕታ እዩ እዚ። እወ። ሕጂ ብዙሕ ግዜ ኣብ ትግርኛ እንተ ደኣ ርኢኻዮ፣ ከም ዝብሎ ዋላ ሕጂ ሲ ኣይትግደፍኒ ወይ ኣይትኽልአኒ፣ ከምዚ ክምስታይ ኢልኪ፣ ስዲ እዩ ኢልኪ ገለ። ሕጂ ነዞም ገጠምቲ ሲ ደናግሮም ከይህሉ። እንተ ደኣ እቶም፣ ጽቡቕ ነገር ኣብዛ ግጥሚ ከምኡ ፎኪስ ናዕታ የለን። ኣላ ከምዚ ኣይትግደፍኒ ክስታይ ኢልኪ ኣሎ። ትብልኒ፣ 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 ትብልኒ እውን እሱ ደሰይ፣ እዚ እውን እሱ እዩ እኮ። ኣይበዝሕን። እወ፣ ትብልኒ፣ ደሰይ እሱ። ትደፍእኒ፣ ትስሕብኒ፣ ትሰጉኒ። ሕጂ ኣብ እንግሊሽ ብኸምዚ መገዲ ክትገጥም ኣይትኽእልን ኢኻ። ኣብ እንግሊሽ ብኸምዚ መገዲ ክትቀድም እቶም ቃላት እዮም ኣብ ድሕሪት ዝመፁ። እወ። ሕጂ በዚ ትደናገር ተደኣ ኮይንካ፣ ነዚ ከም ግጥሚ እንተ ደኣ ዝወስዶ ሰብ ኮይኑ፣ ሕጂ እዚ ራይም ንበሎ ወይ ስምረት ቃላት ዶ ንበሎ ገለ፣ ነዚ ስምረት ቃላት ዝርኢ ኣሎ እንተ ደኣ ኮይኑ፣ ኣብዚኦም ጥራይ ተንጠልጢሉ ክሰርሕ። ነቶም ካልኦት ከዝክሮም ድዩ እቶም፣ ኩሉ ግዜ ንጠቕሶም ናይ ጥበብ ቀመማት ንብሎም፣ ንዕኦም ዘኪሩ፣ ካልእ እውን ካልእ ብልሓት ተጠቒሙ እንተ ደኣ ዘይገጢሙ ሲ፣ እዚ ኻኻ ኻ ዝወዲ በዚ ወሪድና ናብዚ መፂና ድሓር ከምዚ ጌርና ዝብል ኩሉ ግዜ ሰብ ከጋጊ ይኽእል እዩ። ነዚ ከዓ ሳህደጎ ክንገብረሉ ኣለና። መብዛሕትኡ ግጥምታትና እዚ ስለ ዝሕግዞ ተፃሒፉ ተር ኢሉ ይበዝሕ እውን። ኩሉ ግዜ ሓንሳብ መፂኻ ከይድካ ገለ ተልካ ትብልኒ፣ ትመፅኒ፣ ትኸድኒ ትብል ተኾይንካ ኩሉ እቲ ቃላት እውን ስለ ዝመፀልካ ስኢልካ ክልተ ገፅ ክትፅሕፍ ትኽእል ኢኻ፣ ኣርባዕተ ገፅ ኣብ ሓንቲ ደርፊ። እዚ እቲ ገለ ኣበርኪቱ እንዲ ሕጂ ዝብል እቲ ገጣማይ ኣብ ደርፊ ትግርኛ ከምዚ ካብ ሞት ኣድሒነዮ እዩ ዝብል። ከምዚ ምስ ገጠመስ ንግጥሚ ትግርኛስ ገለ ኣበርኪተሉ እዩ ዝብል። ሓደ መርከበኛ ሲ ሓደ ገፋፍ ዓሳስ ኣብ ኩልኩል ቦታ ኮይኑስ ይገፍፍ ነይሩ። ምግፋፍ ኣብ ዘይፍቀድ ቦታ። ሽዑ እቲ ሓለዋ ባሕሪ መፂኦ ከምዚ ገይርዎ ተዓሰ። ርኢኻ? ካብ ምጣሕላ ድሕነ ኢልዎ ነተዓሰ። ካብ ምጣሕላ ድሕነ። እናቐተሎስ ካብ ምጣሕላ ድሕነ። ከምዚ ግጥሚ ትገጥም ተኾንካ እናቐተልካያ ከለኻ ነቲ ግጥሚ ትግርኛ ኣድሕነ ኢኻ ትብል። ትቐትላ ኢኻ ዘለኻ እዚኣ። ኢድካ ምእካብ እኳ ይሕሽ። ስቕ ምባል፣ መዓት ግዜ ስቕ ምባል ይሓይሽ። ገለ ስለ ዘይበርከትኩምናስ ነመስግነኩም ዝበሃል እኮ ኣሎ። በቃ ከተበርክት ተኾንካስ ከም ትፅየቕ ፈሊጦምሲ ስለ ዘይበርከትካስ የመስግነካ ኢሎም ቅድም ዕድመ ሰዱልካ። ስቕ ምባል እውን ሓደ ሓገዝ እዩ። እምበር፣ ከምዛ ኣበርኪተን እናበልካ ተዳኽሞ እንተኾንካ ልክዕ ከምዚ ናይ ዝገፋፍ ዓሰ ከም ምጥሓል ኣድሒነ እዩ። ክስታይካ ትብል። እወ፣ ሕጂ እቶም ገጠምቲ፣ እቶም ናይ ደርፊ ግጥሚ ድዩ ናይ ካልእ ሲ ክፈልጥዎ ከዓ ፅቡቅ ኢልና ኢና ንእግረ መገዲ ኢና ኣምፂናዮ። እቲ ትግርኛ ኩሉ ግዜ ናብ ግጥሚ ስለ ግጥሚ ክንብል ከለናስ ናብቲ ስምረት ናይ ቃላት ወይ ከዓ እቲ ናብ ስራይ ቀሊል ስለ ዝኾነ ንሳቶም ስለ ዝገጠሙልና ጥራይ እቲ ግጥሚ ኣይኮነን። እተን ካልኦት ቅመማት ክንዝክሮም ክንክእል ኣለና። ግጥሚ እንታይ ምዃኑ ፈሊጥና እዚ በቲ ልክዕ መንገዲ እውን ክንፅሕፎ ክንክእል ኣለና። ከየዕሽወና እዚ ትግርኛ ማለት እዩ። ኣነ እታ ዘረባ ዘምፀኹ። ናይ ብሓቂ እንተ ኣብ ውሽጥኻ ሃልዩ እኮ ሲሚሊ፣ ሜታፎር፣ ሲምቦሊዝም፣ ኣይረኒ፣ ፓራዶክስ፣ ኣሊትሬሽን፣ ኣሶናንስ ገለ ዝብሉ ክትፈልጦም ኣይትግደድን ኢኻ። ይመፁ እዮም። ባዕሎም ናይ ብልብኻ እንኳን ትፅሕፍ ዘለኻ ይመፁኻ እዮም። ሕጂ ገለ ሰባት እንታይ ይብሉ? ከምዚ 100 ገጠምቲ ይምፁ። ኣብ ብዙሕ ሲ ፅቡቕ ኣይሰኣንን እዩ። ኦኬ፣ ኣብ ብዙሕ ፅቡቕ ኣይሰኣንን ይኸውን። ግን ከዓ ክትፈርሖ ኣለካ። ባህታ ቻርጅ ዝበሃል ኣብ ካምፓስ መምህርና ነይሩስ፣ ሕጂ ብጋዜጣ ኣርባዕተ መስመር ግጥሚ ገጢመ፣ ኣይፍተሉ ይመስለኒ። ሽዑ ገጢሙ ኢሎሞ። ድሓር ምስ መጻኹስ፣ ኣታ ኣብ ጋዜጣ ግጥሚ ጽሒፍካ ኢሉኒ። እወ፣ እንታይ እያ ትብል ኢሉንስ፣ ብፕሮዝ ገይረ፣ ብስዲ ንባብ ገይረ፣ እቲኣ ትርጉማ ነጊረ። ክላስ ዋላ ኣይትእቶ፣ እየ ክህበካ። ግጥሚ በዓል ንስኻ ትዳፈርዎ ኣይኮነን ኢሉኒ። ሕጂ ባዕላና ምስ ደፈርናዮ እንዲ እቲ ግጥሚ ተደፊሩ። ሕጂ ኣብ ብዙሕ ጽቡቕ ርከብ ኢልካ፣ ዓርክኻ ስለ ዝገጠመ ክትገጥም፣ ወይ ኣብቲ ኣርቲስት ዝውዕልሉ ከባቢ ስለ ዝወዓልካ ከዓ ንስኻ ግናይ፣ ሓደ መጀመርታ ነገር ትፈትዋ ተኾንካ ደርፊ ጽሒፍካ ኣድንቃ። ሓንቲ ግጥሚ ቅድሚ ምጽሓፍካ እንታይ ኣለዋ ሓሙሽተ ተድንቐን ግጥምታት ዓው ኢልካ እንተንበብካየን፣ ዜማ ፈጥሪ ከተንብቦ ከለኻ ጽቡቓት ትብለንሲ ጽሒፍካ ዓው እናበልካ ተንብበን። ገለ ክፈጥራልካ ክእላ እየን ንሰን። ከምዚኣ ትብል ደርፊ ይብለካ። እንታይ ናብ ኣብ ናይ ጽብቕቲ ደርፊ ልዕልና ነበር። ይዝክር፣ ይዝክር። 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 እዚ እኮ እዩ ገጣሚ እያ ይብለካ። ይኾን፣ እንታይ እሞ? ጽብቕቲ ግጥሚ እያ። ብዛዕባ እንታይ ድያ? ይዝክር ኣይትፈልጣን። ይዝክር እንታይ ደኣ እሞ ክገብር? ተፈልጣ ወይ ብዛዕባ እንታይ እያ እሞ? በቃ ነዚኣ ሒዙ ጽብቕቲ ግጥሚ እያ ይብለካ ስለ ተሰምዐታ ደርፊ። ብኸምዚኣ ሲ፣ እታ ከምዚ ግጥሚ እኮ ናተይ እያ ይብለካ። ወናትካ። ተሰሚዐ ማለት ሲ ከም ገጣሚኣ እኮ እየ ኣነ ይብለካ። መላሕቲ እታ ግጥሚ ዜማ ይሰቲርዋ ትስምዓልካ ዘላ። ዳሕራይ ነታ ዝክር ኣይኮነን። ናይ ካልኦት ብትንትን ኣቢልካ ኣድንቆ። ናይ ካልኦት። ትዝክር ትፈትዋ ትኹን ከኣ ጽሒፍካ፣ ዓው ኢልካ እናንበብካ ጽቡቕ ጌርካ ሓዛ። ሓደ ኣርባዕተ ሓሙሽተ ግጥሚ እሞ ከምኡ ክሳብ ትሽምድዶ፣ ክሳብ ውሽጥኻ ዝኣቱ ግበር። ሽዑ ድፍኢት ክፈጥረልካ እዩ። እምበር ናይ ዝኾነ ሰብ ሓንቲ ትኹን ግጥሚ እውን ክትወፅኣ ዘይትኽእል፣ ንስኻ ኸ 10 ግጥሚ ትገጥም፣ ናይ ካልኦት ወላ ሓንቲ እኮ ኢኻ ዘይተደንቕ፣ ወላ ሓንቲ እኮ ኢኻ ብኣእምሮኻ ዘይትሕዞ፣ ወላ ገለ ኬፍ ዘለዎ ፍሬዝ ኩሉ ይትሓዞ። ከይበልካስ ንስኻ ግን ንክስቶ ሂበ ኣለኹ፣ ክስቶ ከዓ እቲኣ ኣርእስቲ እኮ ብናተይ ግጥሚ ገይርዋ፣ ስድያ ከዓ ሕጂ ምስ ክስቶ ክኸይድ እየ ክትብል ትውዕል። ናይ ዝኾነ ሰብ ግጥሚ ከዓ ኣይተድንቕን ፍጹም። ከየድነቕካ እሞ ከይሰማዕካ መጸልካ ይክእል። ካልእ ግዜ ክንዘራረበሉ ኣብ ዝመጽእ ብዛዕባ ርእይቶት፣ ሓደ ካብቶም ወሃብቲ ርእይቶት ናይ ሎሚ ገጠምቲ ቀዳም ገጢሞም ሰንበት ናብ ስቱድዮ ዝጎዩ ገለገለ ዝብላ ትረዳ። ቀዳም ገጢምካ ሰንበት ዳ ደሓን እንድያ፣ ሓዲራ እንድያ። ብሓቂ ዝብለካ ኣነ ናይ መን እያ ኣጋጣሚ ከማን ከምኡ ኮይኑ ጸኒሑ ዛንታ። ኣብዚኣ ሻሂ እናሰተኻሲ እቲ ደራፋይ፣ ኦ፣ እንኳዕ ረኸብኩኻ። ከምዚኣ እንድየ ደኣ ሓንቲ ግጥሚ ደልየስ ገለ ብለካ። እዛ እንድያ ደሓን፣ ናይ ፍቕሪ ተኾነት ጽብቕቲ። በቃ እሞ ንዒ በለ፣ ጀበና ዶ ንኣዝዝ? ኣብኡ ኮይንካ ትሰምዕ? ኣብኡ ኮይኑ ኣወል ምስ ሰተየስ ከይዶሞ ወዳይ ኣባ፣ በቃ ወዲኣ እንድያ እዛ። እስኻ ነቲ ኣቡን ኢኻ ወዳይ ኣባ ትብሎ ዘለኻ። ወዲኣ እንድየ ብለካ ናታ ግጥሚ ካልኣይቲ ከይሰተየ ሂብካ ይኸይድ። ናብ ስቱድዮ እዩ። ናብ ስቱድዮ። ነቲ ኸኣ ቢልዋ በረካ ከይሰተየ ኸኣ እቲ ስቱድዮ ይኸይድ። ሂቦን ነደራፋይ ኣባ ካልኣይቲ ከይሰተየ። ኣብ ጀበና ቡን እንድየን ዝውዳእ። ሽዓ ጥራሕ ናይ ፍቕሪ ትኹን እብለካ። ናይ ፍቕርስ ክንምንታይ ኢኻ ክትብሎ? በቃ ከምዚኣ ኢሉኒ። ጣጣ ኣቢለ ፈትዋ። ዋንታ እሱ ፍተዋ ይፍተዋ ምስክር ኣይኮነ። ትውፃእ ንፋሳት ትወቃዕ ኣብዛ ሓፋሽ እሞ ሽዑ ክረአ ኢና። ገና ከይተሰምዐት ፈትዋ ደራፋይ ይብሉኻ። ቀደም ገጢሞም ሰንበት ስቱድዮ ተኣድዮም ሓዲራ እንደ ኣብቲ ለይቲ ገለ ክረኣዮም ገለ እንደ ሽዑ ላብ ውዒታ። ወላ እቲ ገጣማይ ክሽምድድ ኣይክእል። ብዛዕባ ፍቕሪ ጥራይ ዝብለካ እምበር እንታይ ከም ዝበለ ደጊሙ ዋላ እሱ ኣይረኣያን እኮ። እዚ ፕራክቲካል ኣሎ ሕጂ። ምንኣስ ዶ ምዝንጣል ዶ ገለ ዝበሃል ግረፎ። እወ፣ ተዘይደጋጊምካዮ እሞ ነቲ ግጥሚ እውን እኮ ይትውሕጦን ኢኻ። ከምዚ ኣብ ቅድሜና ተገጢሙ ስቱድዮ ክኣቱ ብዙሕ ግዜ፣ ብዙሕ ግዜ። እቲ ገጣማይሲ ማዕረና ፈልጣ ነታ ግጥሚ። ሽዑ ጽሒፉ ምስ ሃቦስ እንታይ ከም ዝጸሓፈ ዋላ ይዝክራ። ሽዓ ከምዚ ክትብሎ ዝጸናሕካ ናብዳ ካብካ ማዕረይ ሽኮረይ ሓላለይ ደፊእክኒ ስሒብክኒ ወጢጥክኒ ርሒቕክኒ ይገብራ። ርሒቕክኒ ወጢጥክኒ ከም ዝበለ ዋላ ይዝክራ። ምሳኻ የስተማቕራ። ደጊሙ ከይረኣየ ንደራፋይ ዝህቦ ኣሎ። ፕራክቲካል እዩ እዚ። ሕጂ ምፍራሕ ጽቡቕ እዩ። ክትፈርሕ ኣለካ። ትፈርሕ ኣለካ። ከምዚ ሰንድዎ ፒሮኹም ኣይትግጠሙ ገለ ኣይኮነ። ኣነ ንባዕለይ ይደፍር እንዲ የሕድራ እያ ክሳብ ሰንበት እምበር ኮይነ ይፍትን እኮ ናይ ደርፊ ግጥሚ። ግን እፈልጣ እየ። ምስ ህዝበይ እየ ከም ኩሉ ሰብ። ሕጂ ኣይትግጠም ዘይኮነ ፍራሕ ግን ፍራሕ፣ ፍራሕ ዘይኮነ ኣድንቕ። ናይ ካልኦት ኣድንቕ ቅድም። በታቲንካ ተንትኖ ናይ ካልኦት። ሽዑ ባዕሉ ክድረኸካ እዩ እቲ ግጥሚ። እታ ናይ ኣኪለ ከምዚ ትብል ሓረግ ኬፍ ዶ ትህበካ ትብሎስ ኣብ ምንታይ ዘላ ኣብ ከምዚ እንታይ እታ ናይ ወደልመደ ከምዚ ትብል እታ ናይ ሄኖክ ታደሰ እታ ናይ ገብረ ህይወት ፀሃይ ገለ ትብሎስ ናይ ወላ ሓደ እኮ እዩ ዝኣብየካ። ብወላ ሓደ ግጥሚ ብዛዕባ ግጥሚ ክዕለካ ዘይክእል ሰብ ንክሶ ይበ ኣለኹ ናይ ክሶ ፅባሕ ክዝርግሓ ክሶ ከዓ ግበረለይ ኢልኒ ኣሎ ይብለካ። ከይረኣኻ እዚ ሰብ እዚ ጥዑይ ክፅሕፍ ከም ዘይክእል ርግፅ ናይ መን ምስ ኣስተማቐረ መዓስ ምስ ሓዘ እሞ ጥዑይ ክፅሕፍ ንኸምዚኦም ሕጂ ከምዚ ርግእ በሉ ምባል ከዓ ምዝንጣል ገለ ኣይኮነን። ርግእ በሉ። ሎሚ ዘይገጠመ ፅባሕ ክትገጠም ትኽእል እኮ ግድን ሎሚ ይኮነ። ኣብኡ ዝተብሰልስሎ ደድመፁልካ ኬፍ ዝሃቡኻ ድመስለካ ከዓ ትፅሕፎም ኣብኡ ክሳብ ዝወሃሃዱ ትተሓቕኖም ኣብኡ ኾንካ። ሕጂ ድፍረት እዩ እቲ ቀንዲ ሽግር ዝኸውን ዘሎ። ሽግር ከም ዘሎ ርግፅ ርግፅ ኣልጊቦም ዞም ኣብ ቀረባ ግዜ ዝመፁ ዘሎ ብምሎም ሽግር ኣለዎ። ሽግር ጥራሕ ዘይኮነስ ሲልካ ክሰማዕ ከለካ ደርፊ ክትሕጎስ ኢልካ ኢኻ ክሰምዖ። ትሕጎስ ኢልካ ትሕጎስ ኢልካ ግን ኣብታ ቀዳመይቲ ክሰምዓ ከለኻስ ገለ ሕርኽርኽ ብለካ። ደጋጊምካ ይሰማዕኻ ባዕሉ እኮ ሕርኽርኽ ዝብለካ። ካልእ ደርፊ ትቕይር ከምኡ ሕርኽርኽ ብለካ። ሽዑ ደጋጊምካ ምስ ሰማዕካስ ናይ ሓባር ሽግር ዋላስ ኣብ ኩለን ትጸንሕ። እዚ ኣመራርጻ ቃላት ዝበሃል ቃላት መሳኺን እንዲ ቃላት ሳክት እዮም ዝእረዩ ዘለዉ። እዛ 1000 ግዜ ደጋገም ቃላት ብክቡር ሸርፊ ከም ዝገዛእካዮም ክትቆጽሮም ኣለካ። ሕጂ እቲ ዘሕዝነካ ዋ እዚኣ እኮ እንታይ እሞ ደርፈይ ከምዚ ኢልካ ተዛሪብካላ ገለ ተይልንስ ግጥመይሲ ግጥሚ ኣይትዛረብ ኩላ ግጥሚ ይኮነ እቲ ዝሸርጣጥካዮ ተዛሪብ ግጥሚ ይኮነ ወላ ክንብላ ንኽእል እኮ ኢና። እዚኣ እንታይ መዕቀኒ ስለ ዘለዋ እሞ ኢና ግጥሚ ንብላ ዘለና? ካብ ተደርፈት ኢልና እኮ ኢና ግጥሚ ንብላ ዘለና። ብምልኦም እቶም ቀመማት የለው፣ ባእታታት የለው። እንታይ ኣሎ ድዩ በጀካ ናዕታ ኣብዚ? ጥረምታ ዋላ እኮ እዩ ዘየሎ ኣብዚ። ዓው ኢልካ እንደንብቦ ወላ ሓንቲ ዜማ ይፈጥረልካ። ሪትም ዓው ኢልካ ከተንብቦ ከለኻ ናይ ደርፊ ግጥሚ ናቱ ዜማ ኣለዎ። እዚ ወላ ሓንቲ የብሉ። ሕጂ ድርቅና ይበዝሕ ኣሎ። ድርቅና ምስ በዝሐ ከዓ ብሙሉእ ሕንትኽትኽ ይኣትዎ ኣሎ። ሕጂ ዓቕሊ መፂልካ ኣሎ ግጥሚ ዓቕሊ ግበር። ድሕሪ ወርሒ ተውፃእ፣ ድሕሪ 6 ወርሒ ተውፃእ። ከምዚ ቅድድም ክስራ ንክስቶ እንድሂብዎ ንክስቶ ዋ ኣብ ሰሙን ጥራሕ ዶ ናብ ሰለስተ ደረፍቲ ይበፅሕ? እስከ ክሓደ እሱ እኮ ሕራይ ይብለኒ ክኾን ኢልካ ሽዑ ትፅሕፍ። ከምታ ኩሉ ግዜ ንብላ ምስታ ዝበለፀት ክንተወዳደር ነታ ዝሓመቐት እናረኣኻስ ከምዚኣ ዳ ምፅሓፍ ዶ ከይስእን ተታሒዝካ ሽዑ ፈፈው ምስ ዝበለፀት ክትወዳደር ዘይምኽኣል እዩ ሕጂ። እቲ ፀገም ድሓር ብሰብ ከኣ ኣማኑኤል እኮ ዝገጠመ ይብል ጥዑም እዝኒ። እቲ ፀገም እንታይ ክትረክብ ኣነ እንተሓናተኽኩስ ምሳይ ተሓናተኽ ዓቕሊ ጌርካ ክሳብ ዝፀሪ ግዜ ዘይትፅበ። እቲ ፀገም ሲ ክስታይ እንዲ ኮይኑ እቲ ከምቲ ዝበልካዮ ሕደማ ካብ እቲ ሜሎዲ ኣውፂኻ ከተንብቦ ናይ ገዛ ርእሲ ክስታይ ክህልዎ ኣለዎ። ሕጂ ዝበዝሐ ሕደማታት ኣብ ዜማ ተሓቢኡ እዩ ዝኸይድ ዘሎ። ዝኾነ ይኹን ሰብሲ ቀዳምነት ዝስሕቦ ዜማ እዩ። ግጥሚ ኣይፅዋዕካን እዩ። ደርፊስ ፅቡቕ ድምፅን ፅቡቕ ሙዚቃን ገለ ምስ ሰማዕካ ኢኻ ድሓር እንዳተገደስካላ ትኸይድ። ድሕሪኡ ካብቲ ሕደማ ገለ ትኣቱ። ሕጂ እቶም ዝበዝሑ ሕደማታት ነቲ ዜማ ክንዲ ዝድግፍዎ ክንዲ ዘፀብቕዎ ኣብቲ ዜማ ተወሺሎም ከም ድላዮም እዮም ፍንጭራዕ ዝብሉ ዘለዉ ማለት እዩ። ድላይካ ግጠም ድሓን ዝኾነ ዜማ እንተ ደኣ ጌርካ ኣብኡ ትሕባእ እቲ ናይ ክሊፕ እዋን ስለ ዝኾነ ክሊፕ ጌርካ ስእሊ ትገብረሉ ከዓ ክስታይ ይኸውን። ኩሉ ከም ደርፊ ይውሰድ። ደርፊ እዩ ኣብ ካሊእ ኣብ ሙዚቁ ኣብ ክሊፑ ኣብ ገለ መሊኡ ክኸውን ይኽእል እንዲ እዚ ኣብ ሕደማ ተሪእና ግን ብዙሓት ድኹማት ሕደማታት ኣለዉ። ኣርት የብሎምን፣ ጥበብ የብሎምን ብሓፂሩ። ኢልካ ቃላት ፀፂሒፍካ ጥራይ ስድነተይ ንኣብነት ሲ ዋ ስድነተይ ግደፊ፣ ስድነተይ ግዲፍኪ ምሳይ ኪዲ ገለ ገለ ብካሊእ ነገር ክገልፁ ይኽእል እኮ እዩ። ብዙሓት ንኣብነት ኣብዛ ዝብላ ሲ ስድነት፣ ስብእነት ገለ ዝብሉ ኣለዉ። እዚኦም ንባዕሎም ሲ ኣብቲ ሙዚቃ ከም ኣሊትሬሽን ኮይኖም ክኣትዉ ዝኽእሉ እዮም። እንተ ደኣ ብልክዕ ስለ ስድነተይ ኣይተውድቕ ስብእነተይ ገለ እናበልካ እዎ፣ ኣብ ሓደ መስመር ብሓደ ድምፂ ክጅምር ከሎ ዝፈጥረልካ ዜማ ኣሎ። ሙዚቃ ክስታይ ክፈጥሩ ስድነተይ ኣይተበላሹ ስብእነተይ ኣይጥቀምሉን እዮም። ስብእነተይ። ፍሉይ ኣይብለዎምን እዮም ማለት ነዞም ናይ ዓዋላይ ኢልክኒ እምበር፣ ዓዋላይ ኢልክኒ እምበር ኣልቦ ቁም ነገር ውሽጠይ ፃዕዳ እዩ። ፅልዋ ናይ ሞሳት እዩ ኣብ ደመይ ሰሪፁ። ዓዋላይ ኢልክኒ እምበር ኣልቦ ቁም ነገር ካልእ ካልእ ኣነ ፈለጥክኒ። እዚአን ናይ ክስታይ ናይ ምምፅዳቕ፣ ናይ ልማኖ፣ ናይ ስነ ኣእምሮ ምኽሪ ዝዓይነቱ ቃላት እዩ። ብሰንኪ መዛኖይ፣ ፅልዋ መዛኖይ ኣብ ደመይ ሰሪፁ፣ ኢንፋክት ንባዕሉ ኣብ ደመይ ሰሪፁ ክብል፣ ኣብ ደመይ ሰሪፁ ክብል ከሎ እውን እኮ ኣይእረምን እዩ ማለት እኮ እዩ። ስለዚ ኣኺሉኒ ኣይወፀለይን እዩ ዝዓይነቱ እዩ። በቲ ሓደ ወገን ከዓ ግን ኣይትኽሰስኒ ብሰንኮም እዩ። እዎ። ብሰንኪ ድላይካ ኹን። ሰይጣን ኣስዒትኒ ዝበሃል የለን። ስዒትካ፣ ስዒትካ ኢኻ። እሞ ኸ ኣብ ድሙ እዩ ኸ ሰሪፁ ዘሎ። ናይ ብሓቂ ንቑፀሮ እዚ። እዚ ሰብ እዚ ሓንቲ ትፈትዎ ጓል ዓዋላ ኢላ ገዲፋቶ ኣላ። ትፈትዎ እውን ዘለና። እወ፣ ንፋቶ ከለና ዓዋላ ኢልኪ ገዲፍክኒ እምበር እዩ ዝብላ። ኤኒወይ፣ ርሒቓቶ ኣላ። እዛ ደርፊ እዚኣ እንተዝህባስ እንታይ ምገበረት? በዚኣ ክትምለሳ ሓስብ ኣሎ? ብሰንኪ መሳቶ እዩ ዶ ስዲ ዶ እንታይ ዶ? ዳሕን እዛ ደርፊ እዚኣ ግጥማን ዜማን እዛ ደርፊ እዚኣ ሂብዋ ኣሎ። እታ ጓልካ ብሰንኪ ስድነቱ እያ። ክትጠፍእ ጥራይ ትኽእል፣ ወላ ካብቲ ከተማ እያ ትጠፍእ። ምሽ ዶ ክትቀርቦ ነዚኣ ተሂብዋ? ሓደ ከም ዝበሎ ተስፋ እዩ ዘቑርፃ ዘሎ ብሰንኪ መሳቶ እዩ። ሰሪፁ ኣብ ደመይ ዝብላ ዘሎ። መሳቶ እውን ምስ መሳኪን ኣይ ብኢዶም ኣይ ብእግሮም ከም ዝበልኩ ኢኻ። ስድታት ገይሮም። በቃ። እዚ ሓደ መግለፂ ናይ ሕብረተሰብ እኮ እዩ፣ ተረዲኻና? እ? ኩሎም ስድታት እዮም እቶም መዛኑ። መዛኑ እዮም ከዓኒ። መዛኑ እዩ ስድታት ተልካ ከዓ ዝተዓድን እንዳ ስድታት እያ ማለት እዩ። ኣይናቶም ፈፂማ በዚኣ ክትምለሶ ኣይትኽእልን እያ። ምክንያቱ እንታይ ትፅበ ካብቲ ግጥምኻ ከሎ? እንታይ ፅልዋ ትፅበ ኣሎ? ናይ ብሓቂ እንተ ክትምለሶ ደልዩ ኮይኑ በዛ ግጥሚ እዚኣ ኣይሰልጠን እዩ፣ ማሙን ኣይሰልጠን እዩ በዚኣ ዳኣ። እንታይ ኮይነ ኢላ እሞ ከምዚኣ ገጢምለይ ኢላ ክትምለስ? መሊሱ እምበር ስድነቱ ኣንፀባሪቑ ከምዚ ተገጢሙ እቲ ካራክተር ዳኣ። ክትርሕቕ ጥራይ እያ ትኽእል። ዘምልስ ዓይነት ኣበሃላስ ኣይትጠቕመላ። ድሓር ክንድዚ ቃላት እውን ርፍርፍ ዘብል ኣይነበረን ዋላ ሓንቲ። ኣነ ተመሊሳቶ እንድያ ምላሱ ዳ። መፅያ ድያ? ተመሊሳቶ ኣብ ክሊፕ። ተመሊሳ ነዚ ሕጂ ክሊፕ እናረኣየ ልሙድ ተመሊሳ ገዚኣ ገለ እዩ ዝብለካ። ልሙድ እንዲ ኮይኑ ዘሎ፣ ልሙድ በቃ። እቲ መሊሳ ከምዚ ኣይሰዓርን እየ ማለት እዩ። እቲ ሓደ ኣፍቂሩ እንተ ደኣ ለሚኑ ሲ መወዳእታስ ክትመፅእ ኣለዋ፣ እዚ ዓይነት ኣብዚ ክሊፓ እቲ ንሪኦ። ሰሊጥዎ፣ እወ፣ ኣብኡ መፅያ ተዳሎ በል፣ ካብ ስድነትካ ከምፅሓካ እዩ ዝዓይነቱ። ዝገብሮ እያ፣ ተዳሎ ስዲ ገለ ተዳሎ። ብራብሮ። ሕጂ ኣብቲ እሱ እዩ ዝብለካ፣ ኣብቲ ግጥሚ የለን። ሕጂ ኣብዚ ክገልፆ ስለ ዘይከኣለ ሓደ፣ በቲ ካሊእ ወገን ከ፣ እቲ ኣብታ ግጥሚ ፅቡቅ ፅሒፍዎ ኣሎ። እቲ ኩሉ ክሳራ ቃላቱ ካሊኡ፣ ካሊኡ ገዲፍካ ሓንቲ ስምዒት እንፀባሪቑ እንዳለመና ከሎ ብኣያ ትውዳእ። እታ ግጥሚ ፅቡቅ እቲ ከም እቲ ጭቡጥ ዝኾነ ስለዚ ኣይሃውተተ። እው፣ ኣይሃውተተ። ስለ ዘይተጋገየ ኢኻ ፅቡቅ ትብሎ ዘለኻ። እወ። ፅባቐ ስለ ዘለዎ ኣይኮነን። ና፣ ና፣ እሱ ኣይተጋገየን ኢኻ ትብል ዘለኻ እምበር ፅቡቅ ኣይኮነን። እወ። ኣይሃውተተ። ኣይ ናይ ሓደ ነገር ሓልዩ፣ ኣብ ነበየናይ ፅቡቅ ዝብለካ ዘለኹ ኣብቲ ዘይምህውታቱ። ሓንቲ ነፀብራቅ፣ ካሊእ ጨናፍር ዛንታታት ኣይምፀን፣ ምስቲ ደርፊ ደይከይድ ነገር ሲ፣ ናይ ደርፊ ካራክተር ሲ፣ እዚ፣ ናይ ደርፊ ቅጥዒ ዘይኮነ ነገር ብዘይምግባሩ፣ ሕጂ እኮ ብዘይምግባሩ ኢና ንፉዕ ዝብሎ ዘለና እምበር። ንሓደ ሰብ ሲ ስለ ዘይሰረቀስ ርህሩህ እዩ ትብሎ ኣለኻ ማለት። በቃ፣ ስለ ዘይሰረቀ። ዘይሰርቅ፣ ከምኡ እያ ክትብሎ ዘለና። ስለ ዘይሰረቀ እምበር ካልእ ፅባቐ ይረኣኻ። እወ፣ እወ፣ ንቐፃሊ። ስለ ዘይሓናተኸስ ኣብቲ ክስታይ፣ ኣብቲ ስምዒት። እወ፣ ምስ ካልኦት ብምንፃር። ንኣብነት ሲ፣ ኣሎ ካሊእ ንኸዶ ኣሎ እንድዩ። ኣብ ሓንቲ ደርፊ ሲ ንዕባ በጃኺ ገለመለ ተባሂሎም ድሕሪኡ ተዓሪቖም። ንኣብነት እዛ ናይ ቃል ኣብ ዝገበርናያ ሲ ልምን ፀኒዕካ ሃንደበት፣ ስድራይ ወግዒ ገይሮም ገለ ኢሉ ኣስሊጥዎ። ሕጂ እዚ ካሊእ ደርፊ እዩ ነይሩ። ከምኡ ዘይምግባር። ኣነ ኣብታ ስምዒት ጥራሕ ሲ ሓንቲ ስምዒት ጥራሕ ሓንቲ ገሊጹ። ስምዒት ብምግላጽ ክገልጽ ፈቲኑ፣ ገሊጹ ኣይነበሮ፣ ክገልጽ ፈቲኑ። ሓንቲ ስምዒት ሕጂ ክገልጽ ምፍታኑስ፣ ኦኬ። ኣብታ ግጥሚ ጽቡቕ ኣሎ። ደሓን እቲ ከምቲ ዳይሬክተር እስኻ እውን፣ ፋቮሮ ጌርካ ኣሎ፣ ከምቲ ዳይሬክተር ኣብ መጨረሽታ ዝዓረቆ እምበር። ኣብቲ ክስታይ ግን፣ ኣብቲ ክሊፕ እንተሪኢኻዮ ኸኣ፣ እቲ ዛንታ ካሊእ ዛንታ ኮይኑ፣ ከም ብሓድሽ መጺኣሳ ተዓሪቖም። ጽቡቕ፣ ጽቡቕ። ተዳለዉ ድዩ ኣሎ። እንቋዕ እዚኣ ኣስማዕካኒ፣ እንቋዕ ተዓረቑ በጃኻ ኢለካ። እምበር ኣነስ በዚኣስ ጠፊኣ ኣላ ጓል፣ ካብቲ ከተማ ዋላ ጠፊኣ ኢለ ነይረ። ኣብዛ ግጥሚ ክእረም ዘለዎ እንተ ደኣ ሃልዩ ብኸመይ ክእረም ነይርዎ ትብሉ? ኡይ፣ ክእረም ዘለዎ እንተሃልዩ፣ ክእረም ዘለዎ ደኣ መሊኡ። እንታይ ብኸመይ ክእረምስ ኣየናይ ማለት እዩ? ኣበየናይ ሸነኹ? ብዓቢኡ ክእረም ዝነበሮ ቅድም ከይተጻሕፈት ከላ እዩ ክእረም ነይርዎ። ከይተጻሕፈት። ከይተጻሕፈት ከላ። ከይተጋገኻ ምእራም ኣሎ ድዩ? ኣብ ሓሳብ እንታይ ምስ ከላ ገበርከ ትእረም። እግሪ እግር። ከይተጻሕፈት ከላ እንታይ ደልዩ ክፈልጥ ነይርዎ? ኣብ ሓሳብ ከላ። ኣብ ሓሳብ ከላ ሲ ኣብኡ ገለ ምተዓረየት መስለኒ። እንታይ ክብል ደልዩ ተዝፈልጥ፣ ብኸምዚ ገይረ ክብላ እያ፣ ከምዚኣ እንተ ኢለ እያ፣ ከእምና እየ ገለ ኢሉ ተዝውድእ ነይሩ፣ ኦኬ። እንታይ ክብል ከም ዝደልየ ደኣ ፈሊጡ ኣሎ እኮ። እወ፣ ፈሊጡ ኣሎ። ፈሊጡ ኣሎ። እንታይ ክብል ከም ዝደለየ ፈሊጡ ኣሎ። ግን ኣውፂእዎ ድዩ ግን ምኽሪ እንዲ ዘለዎ። እወ፣ ኣውፂእዎ ድዩ እቲ ክብሎ ዝደለየ? እምበር መጀመርያ ሲ በቃ ስድነተይ ገዲፍክስ ናይ ገዲፍ መፂኺ ሰዕርይኒ እንዲ ክብላ ደልዩ። ኣዕርይኒ። ሕጂ ብኸመይ ኢልዎ? እሱ እቲ ድሓር ዝመፅእ ኣብቲ ምሁታት። ማእኸል ዘሎ ሓንቲ ክታኻት ገዲፍካስ፣ ኦኬ። ኣዎ። ሽዑ ብኸመይ ኢልዎ? ክትመፆ ድዩ ደልዩ? እነ ከይ፣ ነ፣ ነ። እዞም ኩሎም ቃላት ሓደ ትጉሕፎም፣ ትጉሕፎም። ጉሒፍካ ኣርእስቲ እስከ ስኺ ቃል ጥዕይቲ ትመስሊ እተው ትብላ፣ በብሓንቲ ተእትዎ። ኣብ ኢንትሮ ንዒ ትብላ ኣላ፣ መሃርኒ ትብላ ኣላ፣ ንዒ እስኺ ንእተዋ። ኣብ ደገ ቅድም ተልግሶም እዞም ቃላት። ሽዑ ኣብቶም ማይ ቤታት በብሓደ። ኣብዚ እንተ ደኣ 80 ቃላት ሃልዮም፣ እቶም 16 ገለ ቃላት ክፍቀዶም ይኽእል እዩ ክኣትዉ ኣብቲ ማይ ቤታት። እቶም ካልኦት ቻው ትብሎም። ሕጂ ኸኣ እዞም ኩሎም ቃላት ክትጉሕፍ፣ እዚ ኩሉ ጽሒፈስ፣ ከምኡ እኮ ይብሉ እዮም ገለ ገጠምቲ። ኤዲት ክገብሩ ከለዉስ፣ እዚ ኩሉ ጽሒፈስ፣ ሕጂ ኸኣ ነዚ ክቆራርጾ ይብሉ። እሞ ባኻ፣ መእከብ ጓሓፍ ከኣ ትኸውን። ግን ምስለ ሓሳባዊ ኣገላልጻ ከምጽእ ክኽእል ኣለዎ። ቃላት ቁጡብ ተኾይኑ እውን፣ ነቶም ብዙሓት ሕምርግርግ ዝብልዎ ሲ ብንእሽተይ ከምኡ እንተመጺእካ እወ። ደኣ ባዕሎም እቶም ቃላት እውን ክቁጠቡ እኮ እዮም ባዕሎም። እወ፣ ክእረም ስእላዊ ቋንቋ ተጠቒምካ? ክትእረም ተኾይንካ እውን ማለት እዩ። ገለ ነገር ነዞም ትፈልጦም ኣለካ። ኢሎም ዘለዉ ሲ ብምንታይ ገይረ ኣብ ሓንቲ ክስታይ እዮም ክገልጾም ይኽእል ገለ? ቀለልቲ እዮም እኮ እቶም ናይ ግጥሚ ባእታታት ክትፈልጦም። እወ። ክትመሃሮም፣ ከተንብቦም ገለ ኣይኮነን። ጽቡቓት ትብሎም ግጥሚ ወይ ገለ ኣስተማቐርቲ ጽቡቓት ዝብልዎም ደጋጊምካ ኣንብቦም። ባዕሎም ክነግሩኻ እዮም። እቲ ናይ ሓባር ጽባቐኦም ባዕሉ ውሽጥኻ ክኣቱ። ጽቡቓት ግጥምታት ኣንብብ። እቶም ጽቡቓት ዘይትፈልጦም እንተኾንካ ካልኦት ክመርጹልካ ይኽእሉ እዮም። ናይ ካልእ ከተድንቕ ፈትን መጀመርታ። እዚኣ እያ ኣነ ኩሉ ግዜ ክስታይ ዘብላ። ናይ ካልእ ጽቡቕ ጌርካ ኣስተማቕር። ናይ ብዙሓት ኣስተማቕር። ሽዑ ድርኺት ክሓድረካ እዩ። እምበር እዚኣ ኣደም ከይተጻሕፈት ክንራኸብ ነይርና። ገለ ርእይቶ እዚኣ እሞ ገለ ኢልና ወስ ምበልና እምበር። ኣብ ግጥሚ ስማዕ እንዳ ኣማኑኤል። ድሓር ከም ፖይንትስ ካ ጠቂስናዮም ኢና፣ ጸብጻብ ኣይኮናን ንገብር ዘለና። ኣብ ኣርእስቲ ድርቡሽ ኣርእስቲ ኣሎ፣ ኣብ ሁክ ኣብ ዘይቦትኡ እዩ ዝኣቱ ዘሎ። ስለምንታይ ኣብ ዘይቦትኡ ኣቱ ኣሎ ክንገልጾ ጸኒሕና ኢና። ኣብቲ ዋሕዚ ባህላ ተገራጫዊ ዝመስል ኣሎ፣ ዘይንጽርነት ኣለዎ። ብሸለልትነት ዝኣተዉ ቃላት ኣለዉ። ሕጂ ነፍሲ ወከፍ ኣርእስቲ እታ ክትከውን ነይርዋ፣ ሕጂ ክንመርጸላ ኣይኮና። ጥዕና ከም ዘይብሉ ግን ገለ ነጥብታት ክነምጽእ ጸኒሕና። ሕጂ ብኸመይ ተዕርየዋ ሲ ኤዲት ክንገብራ ኣይኮና። ቦታ ዓንቶ እዩ ዝበልናዮ እንድዩ። ከነምጽኦም ጸናሕና ነጥብታት። እቶም ነጥብታት። እንተ ደኣ ተሰማሚዐሎም እቲ ገጣማይ ግን ከዕርያ ምኸኣለ። ተተሰማሚዐሎም ባዕሉ። እቶም ሽግራት ሲ መዕረያኦም እውን ሲ ክንነግር ጸኒሕና ኢና። ክሳራ ቃላት ኣሎ እንተ ኢልናስ ቃላት ብኸመይ ይቑጠቡ? ሕጂ ብኸምዚ ክንብሎ ዝጸናሕና መዕረና እያ። ክንዕርያ እናፈተና ኢና እኮ ጸኒሕና። እዚ ኩሎም ዘይተዛረብናስ ሕጂ ብኸመይ መዕረኹም ማለት ኣይተብሉን። ተረፍ ከይህልወኩም። ተረፍ ከይህልወኩም። ተረፍ ከይህልወኩም ዘይተባህለ። እዋ፣ እንታይ እሞ ክንብል ኢና ተባሂሉ ይኹን። ኣረ ይብሉ፣ ስለቲ ዝሃብኩምኒ ግዜ ብጣዕሚ እየ ደመስግነኩም። የቐንየለይ። እሺ። ብሓባር ዶ ክነስተማቕር ጸኒሕና? ሎሚ እውን ናይ ኤደን ክዝርፈካ እየ ትብል ደርፊ ኢና ሒዝና መጺና ዘለና። ገጣሚ ናይዚኣ ሕደማ ሃይለ ገዙ ወዲ ገዙ እዩ። ናይ ወትሩ ኣጋይሸይ ኣማኑኤልን ጥዑምዝግን ምሳይ ኣለዉ። ጽንዓት ተኪኤ ናብ ዕላል ሕደማ። ሲኔማ ሰመረ ቀጥዑሙ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ከመይ ትቕንዩ? መስገኖ። ደሓን ዲኹም? እዛ ደርፊ ኣበይ ኣለኻ ኢላ እያ ትጅምር። ደሃዩ ከይፈለጠት ስዒቡ ዘላ ክትብሎስ ይከኣል ድዩ? ብበልካ ዶ? ኣበይ ኣለኻ ፍቕረይ ጥዑም ቃሉ፣ ኣምበል ፍቕሪ ኢልካ ትኾርዓሉ። ሕጂ ርእየኒ በል መንጎኛ ደይብሉ፣ ኣበይ ኣለኻ ፍቕረይ ጥዑም ቃሉ፣ ሕጂ ርእየኒ በል ሳልሳይ ደይብሉ። ኣብታ ቀዳመይቲ ኣበይ ኣለኻ እያ ትብሎ። እታ ቀዳመይቲ ስታንዛ። ኣብ ካልኣይቲ ክብርታት ናይ ባህሊ ጠንጢናቶ ምዃና ትነግሮ። ኣብ ሳልሰይቲ ድፍረታ ኣፍሪሕዎ ከም ጠፍአ፣ መሊሳ ከም ጠፍአ ትነግር እያ። ኣብ ራብዓይቲ ሽማግለ ክሰደልካ እየ፣ ተታሒዘ በሎም እያ ትብል። ኣብ ሓምሸይቲ ክዝርፈካ እየ ትብል። እቲ ዋሕዚ ትብሎ ትኽእል ድያ ስለ ዝበልክ። ሻድሸይትን ሻብዓይትን ኣይድልን እዩ ንሱ። ሕጂ ብድፍረት ምስ መለሰትሉ፣ ሓቲትዋ ነይሩ እዩ፣ ኣፍቅረኪ ኢሉ። ድፍረት ምስ መለሰትሉ ጠፊኡ ሰብ። ሕጂ እቲ ድፍረተይ ድዩ ኣጃጂካ ጠፊእኻ? ኣበይኻ ዘለኻ እያ ትብሎ። ደሃዩ የብላን። ናበይ እያ ሽማግለ ክትልእኸሉ ሕጂ ትኸብድ እያ። የለን። ካብኣ ጥራሕ ጠፊኡ ኣብ ገዝኡ እንተኾይኑ ተሓቢኡ ዘሎ፣ ከምዚ ርሒቕካኒ፣ ከምዚ ካባይ ብገጽ ርሒቕካኒ ማለት ተኾይኑ፣ ምናልባት ግን እቲ ኣበይ ኣለኻስ ወላ ሓንቲ ኣገዳስነት ኣይነበሮን። እቲ ምስ መልሲ እውን ኣይኮነን፣ ኤማ። ሓቲትዋሲ ምስ መለሰትሉ ኣይኮነን እቲ ድፍረት ዝብሎ ዘሎ። ሕጂ እንተ ደኣ ብክስታይ ርኢናዮ፣ ድፍረተይ ድያ ኣጃጂካ መልሲ ኮይኑ ሕቶኻ ትብልሲ? እወ፣ ነቲ ሕጂ ትዛረቦ ዘለኻ እሞ ትደልዮ ኣላ፣ ምሽ ሓቀይ? ሽማግለ ክሰደልካ እየ፣ ጥሒሰ እየ፣ ማሕለኻ። ሕጂ ሓንሳብ ኣብያቶ፣ እወ፣ ዘሰይሙን ኣብያቶ፣ መልሲ ኣብያቶ ምስ ከደሲ፣ ኣብ ዘየለወሉ እዋን ዝተዛረቦታ እያ፣ ድፍረተይ ድዩ ኣጃጂካ? ንሱ የለን። ኣሃ፣ እቲ ቅድም ስንእንእ እናበልኩ ብሕንከት እየ ዝምልሰልካ ነይረ። ሕጂ ግን ባህሊ ጥሒሰ። ነቲ ድሓር ዝጠሓሰቶ ባህሊ ዘየሎ ከሎ ድያ ኣጃጂካ ትብሎ ዘላ? ኣጃጂካ። እሱ እውን ኩሉ ሓደ እዩ፣ በቲ ምስ ትብሎ ዘለኻ። ገደደ ከኣ ዝሞነ። ኣነ ወይ ኣበይ ኣለኻስ ወላ ሓንቲ ኣየድልያን ነይሩ። ምስቲ እቲ ካልእ ትሕዝቶ ስቕ ኢላ ክትብል ትኽእል ነይራ እያ። ከም ዘሎ ምስኣ ገይራ። እምበር ተዘየለስ ብዙሕ ነገራት ንክትብሎም ዘጸግም ነገራት ኣለዉ። ነዚ የለ ሰብሲ፣ ነዚ የለ እኮ ክትዛረቦ ትኽእል ኢኻ። ግን ከነሕፅየካ እንተኢሎምኻ፣ ሽማግለ ከዓ ክሰደልካ እየ ትብሎ እንተሃሊኻ፣ ሳቢኻ እሞ ክሰደሉ፣ ዳህዩ ዘይፈለጥካ ዘለኻ። እምበር ምሳኻ ከም ዘሎ ጌርካ ትዛረቦ ኢኻ። ምሳኻ ነዚ የለ ሰብ፣ ኣብ ሽግር የለን። ናትካ ኣሳምፕሽን ጌርካ። ግን ክሰደልካ እየ ትብሎ እንተሃሊኻ ግን ናበይ ክትሰድድ ኤኒወይ ብዙሕ እቲ ኣበይ ኣለኻስ የገድስ ኣይነበረን። ብሓፈሽኡ እዛ ቀዳመይቲ ማይ ቤት እዛ መእተዊ እንተ ደኣ ርኢናያ፣ ምስቲ ድሓር ዝቕጽል ኣዝማቻት ንበሎ ገለ ብዙሕ ምትእስሳር የብላን። ምኽንያቱ ሓደ ከምቲ ኣማኑኤል ዝብሎ ዘሎ ሲ ኣበይ ኣለኻ ኢላ ትሓትት ዘላ። ኣበይ ኣለኻ እኮ ዘይጥዕም ቃሉ ሕጂ ኣርእየኒ በል። እንታይ ስለ ዝኾነ ሕጂ ኣርእየኒ? ሳልሳይ ዘይብሉ። ሳልሳይ ዘይብሉ እንታይ ማለት እያ? ድሓር ንምንታይ መስለካ ኣብቲ ዝቕጽል ምስ ከድና ሲ ከይዱ እዩ እዚ ሰብዚ። ቀደም እውን ኣብ እኩብ ህዝቢ ኣይኮነን ሓቲትዋ፣ ክስታይ ኣይረኣየትና። ብሰንኪ ሕፍረት ሰብ ወይ ብሰንኪ ሰባት ኣይኮነትን ንዕኡ ነጺጋቶ። ሕጂ እዛ ክስታይ እዚኣስ ሃንደበት ዝመጸት፣ እዛ ሳልሳይ ዘይብሉ፣ ገለ መንጎኛ ዘይብሉስ? ሃንደበት ዝመጸ እዩ። ሕጂ እቲ ኣቐዲምና ስለ ዝረኣናዮ ኢና ብዛዕባኡ ንዛረብ ዘለና። ብዙሕ ምስቲ ክስታይ ዝተኣሳሰር ኣይኮነትን። ሲኔማ ሰመረ ቀጥዑሙ ዝነቀረ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ሕጊ እንዳባ እውን ከም ዝቐየረቶ እያ ትዛረብ ዘላ። ሕጊ እንዳባ። ስለምንታይ እያ ክትቅይሮ? ሓደ፣ ስዒባ ጥዑም ዝግሰሩ ምስ ኣብቲ ነታ ኣዝማች እታ ኢንትሮ እታ ትሕቲኣ ዘላ ንዓ ክትንትን እንዲና ንጽበ። ኣብቲ ፈለማ እዋን ንፍትወትካ ክትገልጸለይ ሕንከት ጋሪድን ብስእኒ ነይሩ ኩሉ መልሰይ። ሕጂ ግን ጠንጢነየ ንሕሱም ናይ ባህለይ ማሕለኻ ኩሉ ራሕሪሐዮ ወሲነ ኣለኹ ክቑረን ምሳኻ። ሓደ ሕፍረት ድያ ጠንጢናቶ ወላ ክብርታት እያ ጠንጢናቶ ዘላ እዛ ሰብ እዚኣ? እቲ መጀመርታስ ሕፍርፍር እብል ነይረ ስንእንእ። ሕጂ ግን ድፍር ኢለስ ክምልሰልካ ኣይኮነን። ሕጂ ግን በጣጢሰ እየ ሕጊ እንዳባ። እቲ ናይ ባህሊ ማሕለኻ ጣሒሰ እየ እያ ትብሎ ዘላ። እንታይ እያ ገዲፋ ሕጂ? ሕፍረት ድያ ገዲፋ? ወላ ክብርታት ናይ ሕብረተሰብ እያ ትጥሕስ ዘላ? ከምዛ ኣቐዲሙስ ዘርኣየና ዘይብላ ከላ፣ ከምዚ ሰባት ኣሕፊሮማ ገለ ዘይኮነ ከሎስ ሕጂ ርእየኒ ብዘይ ሳልሳይ ምሽ ክትብሎ ጸኒሓ። ኣብዚ ኻሊእ ብሰንኪ ባህሊ ይኮነትን ትሓፍር ነይራ። ወዲ ዝሓፍር እንዲ ዝኾነ ሰብ ሓፍር። ባህሊ ዝገበራስ ወላ ሓንቲ ዝገበራ ኣይነገረትና። ጥሒሰ እያ ጥራሕ ትብል ዘላ። ሓደ ኣብዚ ዘሎ እቲ ዓቢ ዕንወት በጢሰየ ንሕሱም ባህሊ ማሕለኻ። ሓደ ሓንቲ ደራፊት ወይ ከዓ ሓንቲ ካራክተር ሕሱም ባህሊ ክትብል ኣይትኽእልን እያ። ቶታሊ ባህሊ ኣብ ግዜኡ ምስ ሕብረተሰብ እውን ኩሉ ባህሊ ጽቡቕ እዩ። ዋላ እቶም ብበትሪ ዝዳጓደጉ ሰባት ናቱ ጽባቐ ኣለዎም ኣብቲ ቦታ። ሕጂ ንሳ እዚ ባህልና ማሕለኻ ኮይኑኒ ክትብል ትኽእል እያ። ብውልቃ። ብውልቃ ተረዲእካ ካብ ኣለኺ? ስምዒታ። ባህሊ ግን እዚ እቲ ባህሊ ከምዚ ኢላ ክትፈርድ ግን ኣይትኽእልን እያ ኣብ ሕላይ። ዳሕራይ ማሕለኻ ትብሎ ዘላ ወዲ ሽማግለ ሓቲቱ ንጓል ስለ ዝሓተቶ ናይ ባህሊ ማሕለኻ እዩ። እንታይ ፍልልይ ኣለዎ? ጓል ትሕተት፣ ወዲ ትሕተት። ኦኬ፣ እቲ ወግዒ ወዲ እዩ ዝሓትት ዘሎ። ወዲ ስለ ዝሓተተስ ኣኽቢሩ ስለ ዝሓተተስ ከመይ ገይሩ እዚ ማሕለኻ ይበሃል? ወዲ ክሓትት ከሎ ብኣንጻሩ ገለ ዓይነት ክብሪ እዩ ንጓል ዝህባ ዘሎ። እንዳ ጓል ክዛረቡ ከለዉ ሲ ኮፍ ኢሎም እዮም ዝዛረቡ። እንዳ ወዲ እዮም ጠጠው ኢሎም ዝዛረቡ። እንዳ ጓል ኮፍ ኢሎም እዮም ዝምልሱሎም። እንዳ ወዲ ሽማግለ ክሓቱ ከለዉ፣ ክሰዱ ከለዉ፣ እታ ጓል ገለ ዓይነት ክብሪ እዩ ዘለዋ፣ ገለ ዓይነት። ጓልኩም ሃቡና ክብሉ ከለዉ ጠጠው ኢሎም ዝዛረብዎም። እንዳ ጓል ክቡራት፣ እንዳ ጓል ኮፍ ኢሎም ይምልሱሎም። ኮፍ በሉ፣ ኮፍ በሉ እዮም ዝብልዎም ብኾፎ። ሽማግለ ክሰድድ ከሎ ወዲ ገለ ዓይነት እዩ ዘኽብራ ዘሎ። ንዕኡ እንተኾይና ናይ ባህሊ ማሕለኻ ትብሎ ዘላ። ፍጹም ማሕለኻ ኣይኮነን፣ ኣኽብሮት እዩ። እዚ መትሓዚ የብላን እኮ። ዋላ እቲ ዝመጽእ እውን ሲ ራሕሪሐ ባህሊ ማሕለኻስ ዝዓገታ ባህሊ ኣይነበረን። ሓቲትዋ ኣብያቶ። ሕጂ ምእባይ ማለት ሲ ባህሊ ኣብዩካ ወይ ከዓ ብስድራይ ዘይመጸ ኢላ ክትከውን ትኽእል። ግን እዚኣ በንጢሳቶ ጥራይ ዘይኮነት ኣባላሽያቶ እምበር ነቲ ባህሊ። በንጢሰየ ማለት ሕራይ ክትብሎ ትኽእል ኢኻ። ባህሊ ግድሰኒ ሕራይ ኢለካ ኣለኹ ክትብሎ ትኽእል ኢኻ። እዚኣ ግን በንጢስያ ኢላስ ኣብ መወዳእታ ሽማግለ ክሰደልካ ኢኻ ትብል ዘላ። ባዕላ ከምዚ ግምጥልጥል ኣቢላ ተረዲእና ኤኒወይ እንታይ ኢለኪ ዋላ ሓንቲ መተኣሳሰሪ የብሉን። እዚ ከምዚ እንታይ ንብሎ ሃርሞኒ ካብቲ ላዕሊ ክሳብ ታሕቲ ሲ ዝተጣመረ ሓሳባት ኣይኮነን። ኢልካ ከም ድላይካ ዝእቶ እሞ ከዓ ከምዚ ባህሊ እውን ኣይጨኑን እዩ ትኽስታይ። ባህሊ ሲ ናብታ ሕቶኺ ክመፅእ፣ ብዛዕባ እንታይ ኣለካ? ናብታ ሕቶኻ ክመፅእ ድልያ። ኦኬ። እንታይ ኢኻ ዝበልክ ነታ ሕቶ እዛ፣ ናይ ሕጊ እንዳባሲ ከም ዝቐየረቶ እያ ትዛረብ እወ። ዘላ እሞ ብኸመይ እያ? ሕጊ እንዳባ ዝገርመኪ ሲ፣ ሕጊ እንዳባስ እታ ተልዕላ ምስኣ። እታ ምስኣ ተልዕላ። ንዝኣኸለት ጓልካ ንዝሃባ። ቀይረ ሕጊ ኣኸለ እንዳባ። ጓልካ ኣይትብልን እያ። ምስላ ስም ሙሉእ ሙሉእ ክትፅዋዕ ኣሎ። ከማን ኣነ ኣብቲ ደርፊ ክሰምዓ ከለኹ ሲ፣ ንዝኣኸለት ጓልካ ዝብእ ሃባ እያ ትጥዕም። ንዝብእ ከማን ዘይኮነ ዝብእ ምጻላ ዝዓይነቱ እዩ እቲ ክስታይ። ንዝኣኸለት ዝብእ ሃባ። እዎ እሞ እቲ ቀይረ ሕጊ እንዳባ ጓልካ ምባል እውን ሲ ክተርፍ ኣይነበሮን። እቲ ናይ ክስታይ እንደ ዝብል። ሕጂ እቲ ገጣማይ፣ I don't know፣ ድዩ እቲ ሰራሓይ ናይዚ ሲ፣ ዋላ ሓንቲ ኣንፈት ናይ ባህሊ ከም ዘይብሉ፣ ወይ ከዓ ዝኾነ ይኹን መጽናዕቲ ከም ዘይገበረ፣ ከም ዘይሓተተ ኣብዚ እዩ ዘርእየካ። ብርከ ኣብ ገጠር ሲ ኣበሃህላ ኣሎ፣ ኣገላልጻ ኣሎ፣ በቲ ኣብ ከባቢኦም ዘሎ፣ በቲ ዝጥቀምሉ ናውቲ፣ ብኡታት እዮም ዝጥቀሙ። እቲ ሕጊ እንዳባ እውን፣ ኢቭን ሕጊ እንዳባን ምስላን ክፈልዩ ኣይከኣሉን። ንዝኣኸለ ዝብኢ ሲ ንውላድካስ ንጓልካ ሃባ፣ ንዝብኢ ሃባ ሕጊ እንዳባ ኣይኮነን። ሕጊ ድዩ እዚ? ምስላይ። ምስላይ ጓልካስ ዕድመ እንተኸይዱ ጓልሲ ዕድመ ከያዳ እዩ። ናይ ውላድ፣ ናይ ምርዓው ዕድላ ክስበር ስለ ዝኽእል። መፅኦምኻስ ነግፈረግ ኣይትበለላ ነግፈረግ ኣይትበል ማለት እዩ። ሕጊ እንዳባ ኣይኮነን እዚ። እንተዘይኮነ ሕጂ ሲ እዚ ሕጊ እንተ ደኣ ኮይኑስ ንዝኣኸለ ንዝብኢ ሃባ ቀይረየ ሕጊ እንዳባ። ሕጊ እንዳባ ኣይኮነን እዚ። የለን። እንታይ ኮይና ኸ፣ እንታይ ኮይኑ እሱ ዘይሰድድ ሽማግለ? ሕራይ ኢሉ ሲ ሽማግለ ዘይሰድድ። እንታይ ኮይና ክትቅይሮ ደልያ? ጓል ናብ እንዳ ወዲ ክትሰድድ ኣለዋ ሽማግለ እያ ትብል ደላ። እንታይ ንምዃን? እንታይ ስለ ዝጎደለ? ሽማግለ ስለ ዝተሰደዳስ፣ ሰዲድላ ሽማግለስ ወፂዕዋ ማለት እዩ? ሓሊኽዋ ማለት እዩ? መሰል ናይ ጓል ጥሒስዎ ማለት እዩ? እንታይ እዩ እቲ ምኽንያት? ካብ እንዳ ጓል ናብ እንዳ ወዲ መኸይድስ እንታይ እዩ እቲ ምኽንያት? ክትጥሕሰት ተኾይና እኮኒ፣ ንኣብነት፣ ዝኣኸለት ጓልካ ንዝብኢ ሃባ ኢሎምሲ ክሳብ ዝመፁኒ ጥራሕ ኣይፅበን እየ። ባዕለይ ክሓትት እየ። እንተኾይና ክትብል ደልያ፣ ሕራይ፣ ተእምኖ እሞ ንሱ ዘይሰደላ። ክነሕፅየካ ተበሉኻሲ ተታሒዘ በሎም ኢኻ። ሕራይ ተታሒዘ የብሎም። ኣርእየና፣ ይሰድድ ሽማግለ። ተታሒዘ ስለ ዝበሎም፣ ንሳ ክትሰደሉ ኣለዋ። እንታይ ስለ ዝኾነት ክትቅይሮ ደልያ እኮ እዩ። ከምዚ ቀይራ ዝና ክትረክብ እያ ደልያ። ምኽንያት የብላን፣ ዘቐይር ምኽንያት። ይረዳድኡ፣ ሕራይ በሎም ኢላቶ ኣላ። ሕራይ ክብልዎን። ሽዑ ሽማግለ ስደት። ክትቅይር ተኾንካ እኮ ሓደ ነታ ጓል ኣንስተይቲ፣ ነታ ካራክተር ዝጭፍልቕ ባህሊ ኣሎ እሞ ንዑ ክጥሕሶ እያ፣ ተጨፍሊቐ ይነብርኒ። ብኸምዝን ብኸምዝን ክጥሕሶ እየ እንተ ኢላ ጽቡቕ። ኣብዚ ጨፍላቕ ባህሊ የለን፣ ማሕለኻ ናይ ባህሊ የለን። ጥራሕ እንዳ ወዲ ጥራሕ ድዮም ሽማግለ ዝሰዱ? እዚ ማሕለኻ ናይ ባህሊ እዩ ትብለና ኣላ። ፍጹም እዚ ብኣንጻሩ ክብረት እዩ ዝስምዖም እንዳ ጓል። ጓል እያ ክብርቲ ክትሓትት ከለኻ ጓል ክመሃቡና እንዳ ጓል እዮም ክቡራት ከም ዝበልናዮ። ምስ ማሕለኻ ኣይብል እዚ፣ ምስ ክብርታት እዩ እዚ፣ ምስ ክብርታት። ብጣዕሚ ዝድነቕ ክብርታት እዩ እዚ። ክትቅይር ተኾንካ ሕጊ እንዳባሲ ሪዝን ክህልወካ ኣለዎ። ተኾነ ኢልካ እሞ ትቕይሮ። ጎዳእቲ ልምድታት ንጓል ኣንስተይቲ ዝሃስዩ ኣለዉ ገለ ምሽ ይበሃል። ንዖም ከተልግስ ኢልካ ከምኡ እንተተሰሚዕዋ ክትጥሕስ ትኽእል እያ። እዚኣ ግን ተታሒዘ በሎ፣ ሕራይ ይብሎ። ሽዑ ዘይሰድድ ሽማግለ፣ ሰላማ ዘይትረክብ፣ ሕጊ ክትቅይርን ገለ እንታይ ኣዋጢጥ ዘእቲ ኣለዋ? ወላ ሓንቲ ሪዝን እኮ እዩ ዘይብላ። ጥራሕ በቃ ከምዚ ብሓድሽ ሓይሊ ዘለዋ ዘይግድሳ ካራክተር ሃኒፀ ገለ ንምባል ተኾይኑ ከይዳ እዚኣ ኸ ናብታ ሓደ ሲኔማ ሰመረ ቀጥዑ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ምትእስሳር ዘይብሉ ኮይኑ እቲ ገጣማይሲ እንታይ ክብል ደልዩ መጀመርያ ኣይሓዛን። እንታይ ክብል ደልዩ? ንኣብነት ሲ እቲ ወዲ ፈትይዋ እሞ ስድራ ቤታ ድዩ ኣብዮሞ ወይ ፈትይዋ እሞ ምስኣ ክዕላ ደልዩ እሞ ከባቢኣ ስለ ዘሕፈራ ድያ ትኽወል ነይራ እሞ ድሓር መፂኣቶ? ዋላ ሓንቲ የለን። መን እዩ ከማን እቲ ዝገርመኪ ሲ ንሳ ኢላ ትፈትዎ፣ ንሱ ድዩ ዝፈትዋ፣ ንኮላ ሓንቲ ክስታይ ንጹር ክስታይ የለን ኣብዚ። መጀመርያ ክትሓተኒ ከለኻ ፍትወቱ ትብሎ። ገሊጽላ። እወ፣ ገሊጹለይ ትብል ኣብዚ። ሽዑ ሓፊረ። ድሓር ከኣ ንሳ፣ መጣጢ ሰብ ባህሊ ወዲ ባህሊ። ድሓር ንሳ ኸኣ ፈታዊት ኮይና ኸኣ። ዋ። ንሳ ፈታዊት ኮይና ሕጂ ፈታዊት ጥራሕ ዳ ክዝርፍ እያ። ክሳብ ምዝራፍ ገለ መለ በጺሓ ብደጎል እንተር ክዝርፈካ ገለ ትብሎ። መእሰሪ የብላን እዛ ክስታይ እዚኣ። ሓደ ጥምር ዝበለ ሓሳብ። ከምዚ ኣብ ክስታይ እሞ ንምጻእ፣ እዋ። ከናሕጽየካ ኢሎሞ ኣለዉ። ተታሒዘ በሎም ኢላቶ ኣላ፣ ሕራይ። ተታሒዘ እየ ክብሎም እዩ። ሽዑ ሽማግለ እሞ መጹ ኣለዉ እንዳ ጓል ሽማግለ ክብሎም እዩ። ናብኡ እዛ ዘይንቡር ክብሎ እዩ። ሽዑ ብቲ ገበላ እሞ ምጻእ በቲ ደጎል ሽዑ ዘሪፈ ክወስደካ እዩ። ወላ ሓንቲ ዘዘርፍ ምኽንያት የብላ። ወላ ሓንቲ ሕጊ ዘጥሕስ ዶ እንዳባ ዶ ዘጥሕስ የብላ። እዛ ጓል እዚኣ በሽቀጥቀጥ እያ ትብል ዘላ። ካብ ምሒር ጸጋም እዩ ኣብ ከም ዘውደቓ ዘሎ። ሕራይ ኢሉ ንስድርኡ ደፊሩ፣ ኖ፣ ኣነ ዝጠመትክዋ ኣላትኒ፣ ማሕራይ ሽማግለ ክንሰድድ ክብልዎ እናተኻእለ ከሎ እያ። ክዝርፍ እየ ዶ፣ ክቃለስ እየ ዶ፣ ክምንጥል እየ ዶ፣ ክቕይር እየ ሕጊ ትብል ዘላ። ወላ ሓንቲ ምኽንያት የብላን። ፍንጭራ እዩ፣ ጽልልቲ እያ። ወላ ሓንቲ ናይ ጽላለ ምልክት ጥራሕ እያ ኣብ ዘሎ እምበር ዘእምን ነገር የለን። ወላ ሓንቲ ዝኸፍኣ ዘይብላ። ሽማግለ ይሰድድ ይበላ፣ ገለ ይበላ፣ ፈትወኪ ኢልዋ ሓፊራ። ድሓር ግን ሕጂ ጥሒሰየ ሕጂ ሽግር የብልካ። ዋ፣ ቀደም ከ ባህሊ ዶ ከሊእዋ እዩ ሕራይ ንኸይትብሎ። ብስድራ ምጽንን በለቶ፣ ሽማግለኻ ስደድ በለቶ። ቀደም እዚ ኩሉ ግጥሚ ክሳብ ዝጽሕፍ ተመርዕዮም ወሊዶም ገለ ምኾነ እኮ ሸንኮለል ትብል ዘላ እኮ ሕሳብ ቢላ ኸ። ሕጂ ደሓን እቲ ሕጊ እሞ ንግደፎ ደሓን ምስላ ብሂል ዋላ ንበሎ። ደሓን ሽማግለ ምስዳድ ዋላ ንዝኣኸለት ጓልካ ንዝብኢ ሃባ ቀይረየ ዝብል ብሂል ኢልና እሞ ንውሰዶ። እንታይ ነዚ ክትቅይር ዝገደዳ ምኽንያት እንታይ እዩ? እንታይ እያ ኮይና? ዓቢዳ። ሓንቂቓ። እንታይ ምኾነ ብላ ኢላ? እ? ኣብዚ ሲ ሕጂስ ከምኡ ኢላ ሲ ክጸንሕ እየ ኣነ ሕጂ ኣይምርዖን እየ ዝዓይነቱ ምሽ ኣለካ ንእሽተይ እየ ዘለኹ። ከምኡ ትበል። ክትብል ትኽእል እያ። ዋላ ጓል 30 ኩን ዝዓይነቱ ሲ ክጽበየካ እየ ገለ ከምዚ ዝዓይና ከምኡ ዝጽጋዕ ደርፊ ዋላ ጓል 30 ኩን ክጽበየካ እየ። እቲ ናይ ወለድና ንዝብኢ ሃባ ዝብል ሲ ኣብዚ ግን ክልተ ስጡም ነገር ኣሎ። ሓደ ፍትወቱ ገሊጽላ። ስድራኣ ኸኣ ንዝብኢ ሃባ እዮም ዝብሉ ኸኣ እወ። ቀደም ሰሊጥዋ ምዃኑ። እወ። እሱ ፈቲዋ ከሎ ስድራኣ ንዝብኢ ሃባ እናበሉ ኣብ ምሽክላ ዘእቱ ዘይብለ። እወ። ምናልባት ከም ጥዕሙ ዝግዝበሎ ስድራ ዕንቅፋት ተዝኾኑ። ዕንቅፋት ካብ ክኾኑ ይክእሉን እዮም። ሽማግለ ሰዲድላስ፣ ኦኬ፣ ዕንቅፋት ተኾይኖም ተኣብየማ፣ ዘሪፋ በረኻ ድያ ክትወስዶ ማለት ስድራ ተኣብየማ ከዓኒ? ደሓን ክዝርፍ እንታይ ትወስዶ? ገዛ ዳይ ተምጽኦን እያ፣ እንተ ኣብየማ ኮይና ንብል ዘለና። እዚኣ እኮ ዝኸፍኣ ዘይብላ እኮ እያ ትቕይር ዘላ ሕጊ እንዳባ። ክሳይ እቲ ነውሪ ትቆጽሮ ኣላ። እንዳ ወዲ ናብ እንዳ ጓል ሽማግለ ምስዳድሲ ከም ነውሪ ይቁጸር ኣሎ። እምበር ክሳብ እዚ እዞም ፍቑራት ቤላ እዮም ዘለዉ። ናይ ባህሊ ማሕለኻ ሽግር ኣየጋጠሞም፣ ገለ ኣየጋጠሞም፣ ሰላም እዮም እኮ ዘለዉ። እቲ ናይ ባህሊ ማሕለኻ ትብሎ ደላ ሕጅስ እቲ ኣኽቢሩ መጺኡ ንዓኣ። ንዑይ ማለት እዩ፣ እንታይ ደኣ እሞ ክንብሎ ኢና? ንዕ እንተ ኾይና ኸኣ ስእለ። ናይ ባህሊ ማሕለኻ ንምንታይ ምዃኑ እንድቲ እዚ ሕጂ ከምዚ ገዲፈየ ትብሎ ዘላ ነቲ ሕፍረት ኣይኮነትን እዚኣ ገዲፋቶ። ናይ ባህሊ፣ ናይ ክብርታት ምእዝዝቲ ምዃን እያ ገዲፋቶ። ክስድድ እያ ደልያ በቃ። ፍንጭራዕ ክትብል እያ ደልያ። ወላ ሓንቲ ካልእ ምኽንያት የብላን። እተን ክልተ ኣብ ላዕሊ ዝበለተን ኣብቲ ፈለማ ንፍትወትካ ክትገልጸለይ፣ ሓንቲ እዚኣ ሒዝና ኣለና፣ ፍትወቱ ገሊጽላ። ኣብቲ ታሕቲ ኸኣ ንዝኣኸለት ጓልካ ንዝብኢ ሃባ ንዝብል ምስላ ብገለ ገይራ ኣምጺኣቶ ኣላ። ኤኒወይ፣ እዚ ክልተ ዓንዲ ሒዛ ደኣ እንታይ ከፊእዋ? ወላ ሓንቲ ዕንቅፋት እኮ የጋጠሞምን። እንታይ ኢላ ኣላ ትብል ዘላ ሕጂ? እቲ ገጣማይ እዩ ከምዘይ ምርዓው ዝገብሮም ዘሎ ኮነ ኢሉ። ሕንተኽተኽ ዝብሉ ሓረጋት ኣብ ማእከል እናእተወ ክፈጥሮም ከሎ ቀለልቲ፣ ቅልጥፍ ኢሎም። ዘይነበረ ኢሎም ተኸልኡኻ ንጸርቢ ደጎል ክዝርፈካ ዝበሉ ይበሉ እቶም በሃሎ ሓጺር ጥሒሰ ሽመይ ክሰቕሎ። ዘይነበረ ኢሎም፣ ዘይነበረ ኢሎም ኣብኣስ ክዝርፈካ እውን ትብሎ እያ። ስለምንታይ እያ ክዝርፎ ደልያ? ሕጂ እንተዘሪፋቶ ድዮም ዘይነበረ ኢሎም ክኣብይዎ ማለት እዩ? ዘይተገብረ። ኣሃ፣ ሽማግለ ክሰደልካ ገለ ትብሎ እንድያ? ሕጂ ሽማግለ ዘይነበረ ክብልዎ እንድዮም። ዘይነበረ ኢሎም ተኣብዮምኻ ቀልቀል ጥራሕ በል ዘሪፈ ክወስደካ። መዓት ከወሪዱ እዚ። ናይ ጸወታ ቆልዑ መሲሉ እቲ ግጥምሲ። ናይ ቆልዑ ዓይነት ምሽ ኣለካ። በብዝመጸልካ ስኢልካ ተእትዎ። ሲኔማ ሰመረ ቀጥዑ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልም። ሓጹር ጥሒሰ ስመይ ክሰቕሎ እየ እውን ትብል ኣላ። ብኸመይ እዩ ስማ ክስቀል? ደይ ኩሉ ዕላማ እስከም እዩ። ሓጹር ጥሒሰ ስመይ ክሰቕሎ። እቲ ናይቲ ባህሊ ሓጹር ማለት እንዲኹን ስመይ ክሰቕሎ እኮ ሕጂ ሓጹር ስለ ዝጠሓሰሲ ስማ ሓፍ ክብል። ዘሪፋ ተባሂላስ ዝና ክግበረላ። ካብ መሰረቱ እኮ ዝና እያ ደልያ። ዘጥሕስ እንታይ ነይርዋ ድዩ? ጓል እከለ ባህሊ ጥሒሳ እዛ ጅግና ትበሃል። እዛ ስዲ እያ ትበሃል ከኣ። ብዘይ ምኽንያት ተጥሒሳ እዛ ጅግና ኣይትበሃልን እያ። ዳሕራይ ዘሪፋ ተባሂላስ ዝና ክትረክብ። ጥሒሳስ በቲ ደጎል ምስ መጸ ክትዝርፎ እሞ ሽዑ ስመይ ክሰቕሎ። ዝና ክትረክብ። ዝና ደኣ ብዝኾነ ትረክብ፣ ብስርቅስ ትረክብ እንዲኻ። ከምኡ ዓይነት ሽላ የለን ኣብታ ዓዲ ኣጸልሚተዋይ ተባሂልካ ዋላ ትረክብ ዝና ደኣ። ሽምካ ከምኡ እያ እዚኣ። ብነውርታት እያ ሽማ ክትሃንጽ ደልያ ደላ። ሽማ ሓፍ ከተብሎ። ካብ መሰረቱ እውን ዘዛርብ የብላ። ንዝና እያ ደልያ ማለት እዩ። ነንሸዋይ ለቓዊስ ዓይነት ካራክተር ምሽ ትረኣየካ። ወደልየ፣ ወደልየ። ዝኸፍኣ ዘይብላሲ ግን ከምኡ ከምዚ ስግንጢር ነገራት ደስ ዝብላ። ሰባት ዘይገብርዎ ነገር ደስ ዝብላ ዓይነት። ከምኡ ዓይነት እያ፣ ከም ፍሉይ ነገር ተገይራስ ደስ ዝብላ። ንሱ ኢሎም እዚኦም እንታይ ምስለኪ? እንታይ ምስለኪ? ሓደ እቲ ባህሊ ዘይምፍላጥ፣ መጽናዕቲ ዘይምግባር እንዲ እዚኦም እሪራይ ቃላት እዮም። መብዛሕትኦም ከማን ንክገጥሙ እቲ ራይም ንክሃርሙ፣ ኣብቲ መወዳእታ እቶም ፊደላት ንክሰምሩ ተባሂሎም ዝኣተዉ እዮም ዝመስሉ። ካልእ ሰብ ሓንቲ የብሉን። ንኣብነት እዚ እንታይ ኣብዩኒ ልበይ እናሓንገደ፣ ወደልየ ወደልየ ኣብዩኒ ልበይ እናሓንገደ፣ ፍቕርኻ ሒዙኒ ዘይሰድደ። እንታይ ኮይኑ ኢሉ ሓንጊዱ? ንምንታይ ሓንጊዱ ልባ? የፍቅረካ እያ ትብላ፣ እንታይ ሓንጊዱ? ሕጂስ ኣብዚኣ ሕቶስ ካብ ምንታይ ሓንጊዱ ኢልካ እንተሓቲትካሲ፣ ባህሊ ከይእዘዝ። እታ ደርፊሲ? ባህሊ ከይእዘዝ። እሰይ ደሞ ረብለ። ቀዳማይ ነገር ተወዲኡ እዩ። ባዕላ ትጸጋዕ ኣላ ምስ ማለት ወደአት እያ እኮ ትዛረብ ዘላ። እወ፣ ባዕላ ትጸጋዕ ኣላ። ሽማግለ ክልእኸ፣ እንተ ኣበይሙኻ ኸኣ ክዝርፈከ ተዳሎ ኢላቶ። ተወዲኡ ሓሳብ። ኪኖዚ ወደልየ ወደልየ ይብል ኣሎ ዝልበይ የለን በጀካኻ ሕማመይ ዝኽእሎ ገለ ዝብል ዘሎ ተወዲኡ ከሎ እዩ። ተወዲኡ። ክዝርፈካ እዩ ተዳሎ። እቲ ኩሉ መስርሕ ሓሊፋ ክዝርፎ እያ። ሽዑ እንደገናሲ ከም ሓዳስ ኮይናስ፣ ልበይሲ ይብል ኣሎ፣ ይብል ኣሎ፣ የለን በጀካኻ ሕማመይ ዝኽእሎ። ከምኡ ስለ ዝበላ ልባ ዘይኮነትን ኣብ ምዝራፍን ባህሊ ምጥሓስን ክትኣቱ ውዒላ ደኣ፣ እዚ ኩሉ ምስ ተዛረበት ደኣ መጨረሻ እንታይ ከምኡ ዘብል ኣለዋ? ተወዲኣ ከላ እታ ግጥሚ ስኢላ ትቕጽል ኣላ። ሓጺራቶ መስለኒ። ብመስመር ክፈቕደና ባዕሉ እንድዩ እቲ ሽግር። ውድእቲ እያ እታ ዛንታ፣ ዘይተእምን ግን ተወድአ። ሽማግለ ክሰድድ እየ፣ ባህሊ ጥሒሰ ኣይዓጅበንን እዩ። ተዘይኮይኑ ዘሪፈ ክወስደካ። ወዲኣ ዶ? መዓት ዛንታታት እዮም። ተኸታታሊ ዛንታ እዩ እዚ። ከምዚኣ ጌርካስ ብሰለስተ፣ ብሓንቲ ሓረግ ወይ ሰለስተ ኣርባዕተ ቃላት ብሓንቲ ምልእቲ ሓሳብ ክትገልጻ ኣይትኽእልን ኢኻ። ተኸታታሊ ዛንታ ዝዓይነቱ። እዚአን ትበቲኸን ከም እታ ቀዳመይቲ የላን ምሽ? እታ መእተዊት? የላን፣ ተሪፋ እሳ። እቶም ኩሎም ንመእተዊት ክሕግዙ ኢሎም እዮም ዝስርሑ። ነታ መእተዊትን ገዲፎማ እዮም። እታ መእተዊት፣ ሕጂ ኣስካላ ክሰርሕ ከላስ ብታሕቲ ኢኻ ትጅምር። ልዕሊኣ፣ ልዕሊኣ እናተደጋገፋ እየን ዘለዋ። እቲ ኣብ ላዕሊ ዘላ ኣስካላሲ በይና ጠልጠል ኣላ። እታ ትሕቲኣ ዘላ ፈሪሳ እያ ዘላ። ፈሪሳ ከላስ በይና። ሓንቲ ኣስካላስ ኣብቲ ማእከል ጠጠው ትብል። ዳሕራይ መሬት በጺሕካ ከለኻ መሬት ወሪድካያ እቲ ኣስካላስ ክልተ ማይ ቤት ይቕጽል ኣሎ። ኣበይ እዮም ክሰፍሩ እዞም ክልተ ኣስካላ ንብዕሎም? ወዲኣ እዚ ኩሉ ዘረባስ ወደልየ ወደልየ ኣብዩኒ ልበይ እናሓንገደ፣ ትርጉም እኳ የብሉን ልበይ እናሓንገደ፣ ፍቕርኻ ሒዙኒ ዘይሰድድ። ፍቕሪ ስለ ዝሓዛ ዘይኮነትን እዚ ኩሉ ሃለፍ ከተብለናን ሃለፍ ክትብልን ውዒላ። ምስ ተወደአ ትቕጽሎ ዘላ ሃለፍለፍ እንድዩ እዚ። ግን ከምቲ ቅድም ዝበልናዮ ከምዚ ስግንጢር ዓይነት ካራክተር እያ። ብዘይ ምኽንያት ዘይከውን ግበር እንድዩ ዝመጽእ። ዘረባ ወዲኣ ከላ እውን ዘይከውን እያ ኣብኡ ከለፍለፍ ትብል ዘላ። ቃላት ከመይ ኣሎ ኤማ? እቲ ቃላት ኣብዚ ዘሎስ ካበይ እዮም መጺኦም፣ ካበይ እዮም ተኣርዮም? እስኪ እረ ጥዕይ ጥዕይ ዝበሉ ቃላት ወይ ከዓ ክፉኣት ቃላት እንዳኣረኻ ክንደይ ምተረፉ ካብዚ? ከምታ ዓቢ እኮ እዩ። እቶም ቃላትሲ ትርጉም እኮ እዮም ዝቕይሩ ዘለዉ። እቲ ቃል ብጌጋ ኣትዩስ ፍኹስ ክብል ይኽእል እዩ። ነቲ ትርጉም ዘዕኑ እንተኾይኑ ግን፣ እዛ ዝበልካያ ሕጊ እንዳባሲ ክንምንታይ ዕንወት እያ ፈጢራ ዘላ? ዕንወት፣ ዕንወት። ንሓንቲ ምስላ ክጥሕሳ ኢልካስ ሕጊ እንዳባ ቀይረዮ። ምስላ ዳ ኣየስረካን እኮ ምስላ። ሕጊ እንዳባ ኣስረካ እዩ። ይቕይረካ እዩ። ምስላ ዳ ድላይ ክመስል እዩ። ኣነ ኸኣ ብንዓይ ዝርዳእኒ ኢኸ። ኣዴኻ ከምዚ ኢላ እናመሰለት ንስኻ ከምዚ ትገብር ገለ ዝበሃል የለን። ግድን ኣይኮነን፣ ሕግታት ኣይኮኑን ምስላታት። ምስላታት፣ እወ። ምስላታት ምኽርታት እዮም። ምዃን እዚኣ ኸ ምኽሪ ትሰምዕ ፍጥረት ኣይኮነትን፣ ኩሉ ጣሕ ሒሳብ እያ። ሲኔማ ሰመረ ቀጥዑሙ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልም። እሞ ደኣ ሰልጣ ዶ ትብልዋ ኢኹም እዛ ኣፍቃሪት? ነዘን ክሊፕ ወዲእኻየን ደኣ ከይትብለኒ እምበር። እንተሰሊጥዋ እቲ ክሊፕ ክብለና እዩ። ኣምፂኣቶ እንድያ ዘሪፋ ኣሲራ። እ? ኣሲራ ኣምፂኣቶ እንድያ ዘሪፋ፣ ቻው። መርዓ ኮይኑ ጎይላ ኮይኑ። ተዘሪፉ ከላ እዚ ኩሉ ተዘሪፉ ዘረባ መሲሉ። የለን። ተዘሪፉ መሲሉ፣ ደጎል ነጢሩ። ንምንታይ ዳ ኢሎም በሃል? ተሓጒሶም። ተሓጒሶም። ሓጎስ ተኾይኑስ ምሕጓስ ጥራይ ዘለካ። ምስ ህዝብኻ ትሕጎስ። ሕጂ ዘሪፋቶ ኣይኮነትን። ምዝራፍን ምጭዋይን በበይነን። እወ። እዚ ስድራ ክሰድድ እናኸኣለ፣ ከፊእኒ ከይበለ፣ ንሳ ስድራ ክቕበልዋ እናኸኣሉ ገለ እንተቢላቶ፣ በቃ ኣጉባዝ ወሲዳ፣ ጨውያ፣ ንግዚኡ ኣቐንያ፣ ትመልሶ እያ ማለት እዩ። ሽፍታ፣ ሽፍታ ኮይና ትስምዓና። ሽፍትነት እንዲ መወስዳ፣ ብዘይ ምኽንያት ሰብ ትጨዊ እንድያ ዘላ። እወ፣ ጨውያ ከም ድላያ ትገብር። በቃ ከምኡ፣ ምሽ፣ ሽመይ ክሰቕለካ ኢላ ትከ። ከምኡ ዓይነት ካራክተር። እዛ ሸፋቱ እኮ ንዝና ኢሎም ወላ ዝሸፍቱ ነይሮም። ብዘይ ዝኾነ ዕላማ። እዚኣ ኸ ከምኡ እያ፣ ሽፍታ እያ፣ እንታይ ደኣ እሞ። ከምኡ ዓይነት ካራክተር ተትኸውን እውን ምሓሸ። እቲ ካሊእ ገዲፍካ ኩሉ። ወዲ ዘዝበላ ወዲ ሓሓኒቓ ትወስድ። እዋ። ገላ። እዋ። ሽግር ኣለዋ። ምኽንያቱ እንዲ ስዳን ወላ ሕና ሓደ ዘቕሓራ ወዲ ክትፈዲ ኢላ ወዳት ትጨዊ ገለ ክትኮን ትኽእል። ከይዳ ዳ ናብ ሙቪ ገጽካ ቀይርካያ እምበር። ኣነ ጽልልቲ እያ እዚኣ። ወላ ሓንቲ ምኽንያት የብላ። ወላ ሓንቲ። ንዝና ትነብር፣ ሰብ ዘይገበሮ ተገይራ፣ ጅግንነት ዝስምዓ። ንሱ እኮ የለን መስኪናይ፣ ወላ ሓንቲ እኮ የለን። ሓንቲ መዓልቲ ሞሊቓ ተፈተወኪ ምስ በላ እዚ፣ ኣይ ብኢዱ ብእግሩ ሽማግለ ስደዶ፣ ይዝረፍ፣ ገለመለ። መጠንቀቕታ መጾ፣ ዝግፈፈ። ወላ ሓንቲ እኮ ንሱ ዝኸፍኦ ብሉ፣ ገለ ብሉ። ንሳ ኸ ዝኸፍኣ ብላ። ሕጂ ኣብቲ ክስታይሲ፣ ኣብቲ ሕጂ ናይ በዓል ወዲ ትካቦ ተምጺናሲ፣ ነቲ ባህሊ ክገልጽ ከሎ፣ እታ ሓንቲ ደርፊ ንኣብነት ጉዕ ለሚነይ ትብል ደርፊ ኣላቶ። ሕጂ ነቲ ባህሊ ክገልጾ ከሎሲ፣ እቶም ኣብቲ ባህሊ ዘለዉ፣ ብፍላይ ከኣ ከምዚ ገጠራዊ ዓይነት እንድዩ እቲ ክስታይ፣ እቶም ኣብቲ ገጠር ዘለዉ ሕብረተሰብ፣ እንታይ ይጥቀሙ፣ እንታይ በየናይ መገዲ ይገልጽዎ፣ ገለ ነገር ኣጽኒዑ ክኸውን ኣለዎ፣ እዚ ናቱ ገይርዎ። ንኣብነትሲ፣ ሸዊት ስገም ፍቕሪ እናቋሰና፣ ቅርኒብ ኮይነን ኣዋልድ ዓድና ተቐልቂለን ደርፊ እናደረፋ፣ ወግሒ ጸብሐ ንዓይ ክጻረፋ ዝብል ኣሎ። ገሊኡ እውን ንባዕሉ እቲ ጉዕ ለሚነይ ምባል ካብቲ ናይ ተፈጥሮ ነገራት ኣብቲ ከባቢ እዩ ዘሎ እዩ። ምልዖ ዝብል ኣሎ፣ ነታ ጓል ክገልጻ ከሎስ ምልዖ ይብላ። ካልእ ኣርብዓ ላም ኣርብዓ ዝራብዕ ከይሓዝኩ እሞ ከመይ ኢለ ከተብዕ ገለ ዝብል ኣሎ። ሕተትዋ ትብሉኒ፣ ሕተቶም ትብሉ ነዞም ገዛ፣ እንታይ ኣለዋ ቤተይ ዘይ ኣጎዛ። ትብዚ ኣጎዛ ዶ፣ ገለ ዶ፣ ኣዘራብዕ ዶ፣ ካሊእ፣ ካሊእ ሸዊት ስገም ገለ ንብሎ ዘለና። ብምሉእ ባህላዊ፣ እወ፣ ጽቡቅ ገይሮም ዝፈልጡ እዮም። እቶም ሕብረተሰብ ጽቡቅ ገይሮም ይፈልጥዎ። ዋላ ኣብቲ ኣገላልጻ ከማንሲ ቅርኒብ ኮይነን ኣዋልድ ዓድና ክብል ከሎሲ ቅርኒብ ምስታ እንታይ ሰበይቲ ምዃና ስገም። ንፈልጣ ኢና። እወ። ምስታ ሰበይቲ ስገም ምስታ ሰበይቲ ኣብ ስገም ልክዕ ቦታ እያ ኣትያ። ስገም ከምዚ ጌርካ ክትበልዖ ከለኻስ ቅርኒብ ኣለዎ ዝርብሸካ። ሸዊት ስገም እቲ ፍቕሪ እናቋሰና። ይርብሸካ እቲ ቅርኒብ። እቲ ፍቕሮም ተቐልቂለን ተሓቢአን ክደርፋሎም ከለዋሲ፣ በቃ እቲ ፍቕሪ ሸዊት ስገም እሰን ብቅርኒብ ምምሳሉ ገለ ዓይነት ገላጺ። ውክልና እዩ። ገለ ዓይነት ስእሊ ዝፈጥር፣ ልክዕ እታ ቅርኒብ ከኣ ምስታ ስገም ትኸይድ። መኻራብሻ፣ ልክዕ ከም ተናዋል። ኣብ ገጽካ እምበር እቲ ከዛ ገጥሚ። ኖ፣ ኖ፣ ኣይኮነን። ኣነ እዚኣ እንታይ ክስታይ ድዩ? ክልቲኡ እንዲያ ከብሎ ደልየ። ባህላዊ ክኾነልና ሲ፣ ብዛዕባ ምዝራፍ ዘይንገጥም። ገለ ኢልካ ምስ ተበገስ። እሞ ምዝራፍ ኣበየናይ እዋን፣ መዓስ እዋን፣ ስለምንታይ ከይፈለጥካ? ዓድን ገለን ክትከይድ ክትውዕል ስቱድዮ ጽበየካ እኮ እዮም ዘለዉ። ዋላ እውን እንታይ ክርኢ ይግብኦ መስለካ፣ እዚ ባህላዊ ደርፊ ሲ ኣብዚ ዓድና ዋላ ተሪኢኻ ውሱናት ሰባት እዮም ብዛዕባኡ ዝገጥሙ። እዞም ሰባት እዚኣቶም ከኣ እንተ በቲ መጽናዕቲ ገብሩ ኣብቲ ዓውዲ እውን ብዙሕ ስራሕ ዝሕግዞም። ብዙሕ ስራሕ ዝሰርሑ እዮም። እወ። ገሊኦም ከዓ ካብ ብቐደሞም ካብቲ ዝነበረዎ ቦታ ብዙሕ ነገር ሪኦም መፈልጥዎ ስለ ዝኾኑ ገጥምሉ። ሕጂ ንኣብነት ኣብ ኣስመራ ተወሊድካ ካብ ኣኽርያ ወፂኻ ወይ ካብ ቲራበሎ ወፂኻ ደይትፈልጥ፣ ምስ ብዙሓት ከምኡ ዓይነት ሰባት ዝፈላጣት ተራኺብካ ደይትፈልጥ ተደኣ ኾይንካሲ፣ ሓንቲ ቃል ሒዝካ ከምዚ ንገጠር ንባህሊ ዝምልከት ደርፊ ክገጥም ኢልካስ ክትብገስ ክሕሰብ እውን ኣይከኣልን እዩ። ቀዳምነት ፍልጠት እዩ ዘድሊ። ብዛዕባ ዝኾነ ይኹን ነገር፣ ብዛዕባ ፍቕሪ ክትገጥም ተኾይንካ እኮ፣ ፍቑራትን ኣፍቀርትን ክትፈልጥ ኣለካ፣ ከተንብብ ኣለካ። ፍቕሪ እንታይ እዩ? ሰብ ዘፍቀረ ከመይ ይኸውን? ብምንታይ ሪቨንጅ ክገብር ይደሊ? ኣበየናይ እዋን ክትፈልጥ ኣለካ፣ ዋላ ነታ ፍቕሪ እውን። ስለዚ ብዛዕባ ዝኾነ ይኹን ነገር ክትጽሕፍ ከለኻሲ ኣፍልጦ ከም ዘለካ ቅድም ከተረጋግጽ ትክእል ኣለካ እምበር፣ ኣፍልጦ ተዘይብልካ ዋላ ሓንቲ ክስታይ የብሉን። እዛ ጽባቐ ከይገለጽካ፣ ጽባቐ ከይፈጠርካ፣ ሸፈፍ ኢልካ ተሓሊፍካ እቲ ባህሊ እውን ሓደ ሓገዝ እዩ። እዚ እኮ ይዕኑ እዩ ዘሎ። ይዕኑ። ከየናኻ መጽናዕቲ ከይገበርካ፣ ለላዕላዩ ጥራሕ ፈሊጥካ፣ ኣቋስል ኣቢልካዮ ጥራሕ ሕልፍ ተልካ እውን ከምዛ ስለ ዘየበርከትካልና በቃ፣ ስለ ዘየበርከትካ ነመስግነካ ትኾነልካ እያ ኣብዚኣ እውን። ኣብዚ ግን ዕንወት እዩ ዝፈጥር ዘሎ። እዚ ዕንወት እዩ፣ ዕንወት፣ ዕንወት። ተዳ ዝኣኸለት ጓልካ ንዝብኣ ሃባ ሕጊ እንዳባይ እንተኢልካ፣ ንሓደ እንዶ ዘይብሉ ብዛዕባ ባህሊ ወይ ብዛዕባ ባህሊ ዝበዝሕ ግዜ ኣብ ሃገረሰብ ስለ ንብሎ ብዛዕባ ሃገረሰብ እንዶ ዘይብሉ ጓል እኽል ተኢላስ ግድን ዘመርዕዋ ዓይነት እዩ። ወላ ንዝብኢ ተኢልካ ከኣሲ እንተመፂኦምኻስ ኣይትማታእ። ኣይትማታእ። ከምዚ ሕጅስ፣ ዕድመ ጓል ከያዲ እዩ ንምባል እንዲ ክስታይ። ኣብዚ ግን ሕጊ እንተኢልካ ግን ፈቲኻ ፀሊእካ እንተመፂኦምኻ ኣብኣ ከለኻ ኢድካ ንላዕሊ እንተመፂኦምኻ እውን ኣይኮነን። እንተመፂኦምኻ ጥራይ ኣይኮነን። ትሰባ ዋላ። እንተመፂኦምኻ ኣይኮነን፣ ወይ ከዓ ሓፍ ኣቢልካ ንሓደ መገዲ ወሲድካ ክትቦ ኣለካ ማለት እዩ። ሕጊ እዩ። ሃባ እዩ። ሃባ እኮ እዩ። እወ። ሰዳ ኣይኮነን ዘሎ። ሃባ ተኾይኑ ሃባ ትህባ። እሞ ከዓ ሕጊ እዩ። ንሓደ ሕጊ እዩ ከዓ ዝብለና ዘሎ። ሕጊ እንዳባ። ከማይ ገበርካን መቕፃዕቲ ከላትካ ትስሕና ማለት እዩ። ሕጂ እዚ ዕንወት ኮላ እዩ ዝፈጥር ዘሎ። ዕንወት ከይፈጠረ ሸፈፍ ኢልዎ ጥራሕ ተዝኸይድ ነቲ ባህሊ ግን ደሓን፣ ኣይጎዳእ ኣይረድእ ኢልካስ ስኢልካ ሸለል ትብሎ። እዚ ግን ጎዲኡ እዩ ዘሎ። ሲኔማ ሰመረ ቀጥዑ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልም። እወ፣ ሕጂ እኮ እሞ ነዚኦም ተዘይትንክፎም ነይሩ እውን እቲ ካልእ ዳ ዋላ ሓንቲ ባህሊ ዶ ፍሉይ ናይ ገጠር ክንብሎ እውን ኣይንኽእልን እኮ ኢና። ዘውዛዋ፣ ዘውዛዋ ኢሉ ክሓልፋ ይኽእል ነይረ። ዝርፈካ ገለ መለ ገለሲ ናይ ገጠር ጥራይ ናይ በይኑ ኣይኮነን እንተ ደኣ ርኢናዮ። ዋላ እዞም ንባህሊ ዝጨኑ ቃላት ወይ ከዓ ክስታይ እንተ ደኣ ኣሊኻዮም ኖርማል ግጥሚ ማለት ናብ ዝኾነ ይኹን ቦታ ከብል ዝኽእል። ግን ኣነ ዝብል ዘለኹ እዚ ብዛዕባ ባህሊ፣ ባህላዊ ነገር ከም ዝበልካዮ ብዛዕባ ናይ ገጠር ክትገጥም ተኾይንካ ብዙሕ ነገር ክትፈልጥ ክትክእል ኣለካ። ምስ ፍቕሪ ዝተኣሳሰር፣ ምስ ከባቢኻ ዝተኣሳሰር ገለ ነገርሲ ዘእምን ነገር ክትጠቅስ ክትክእል ኣለካ እምበር በብላዕሉ ኣብዚ ሕጂ ኩሉ ይዓንዩ ዘሎ። እዚ ኩሉ ዕንወት ሓሳባት ዓንዩ ኣሎ። የለን። መዓስ ይዝረፍ፣ መዓስ ኣይዝረፍን ኣይፈልጦን እዩ። ኣባህላታት ዓንዮም ኣለዉ። ዋላ እቲ ባህሊ ብዕምቆት ከይፈለጥካዮ፣ እቲ ዝጥቀምሉ ቋንቋ፣ ቋንቋ ጥራሕ፣ ካብቶም ናይ ባህሊ ጨናፍርሲ ኣባህላታት ጥራሕ እንድሕር ሒዝካ እውን ገለ መጸገኒ ኮኑኻዮም፣ ነቲኦም ከይተዳፈርካዮም፣ ውሽጦም ከይኣተኻዮም፣ ወይ ድማ ነቲ ፍጻመታት፣ ነቲ ወግዕታት ትፈልጦ እሞ ቃላት ቁሩብ ብትኽክል ተዘየምጻኻዮ፣ ግን ዘየፍርሱ ኮይኖምሲ፣ ኣዎ። ግን ውሽጢ ከይኣተኻ እንተኾይኑ፣ እዚ ሸለል ክበሃል ይኽእል እዩ። ጌጋ እዮም ዘይበሃሉ። እቲ ባህላ ናትካ። ዋላ እቲ ዘይገለጹሲ ጌጋ ክትብሎም ዘይትኽእል እወ። ማለት ከ። ኣብዚ ሕጂ እቲ ገጣማይ ናቱ ባህላ ተጠቒሙ፣ ናቱ ባህላ ተጠቒሙ ደሓን፣ ደሓን እስከ በሉ፣ ናቱ ባህሊ ኮላይ ክጥቀም ፈቲኑ ሕጂ። ናቱ ባህሊ ኮላይ። ዘየለ እኮ እዩ ዘምጽእ ዘሎ። ናትካ ባህላ ዳ ስለ ዘይፈለጥካዮ፣ መጽናዕቲ ይገበርካ፣ ዓቕሚ ረኸብካን፣ ኦኬ፣ ናትካ ምትእትታው ትገብር ኣብቲ ናይ ከተማ ቃላት ወላ ክጸልቁኻ ክእሉ። ኣብቲ ባህሊ ግን እንታይ ኣለካ ዘዳፍር? እታ ካራክተር ደፊራቶ ነቲ ባህሊ ክዝርፍ ደለ። ቅድሚ እታ ካራክተር ምድፋራ ነቲ ባህሊ፣ እቲ ገጣማይ እዩ ደፊሮ፣ እቲ ሰብ፣ እቲ ሰብ። እሳ ካራክተር እንድያ ኣፍቂረ ትብል ዘላ፣ ንሳ ትጠሓስ እንድያ ዘላ ባህሊ፣ ወላ እቲ ገጣማይ ጥሒስዎ እዩ ነቲ ባህሊ። ንሱ ምስ ጠሓሶ እዩ ከም ትጥሕስ ገይርዋ ዘሎ። ተለኻኺሞም ባህሊ ኣዕነውነው ኣቢሎሞ ዘሎ። ንሱ እቲ ዝፈጠራ ካራክተርን ክልቲኦም ተሓጋጊዞም እኮ እዮም። ንሱ ጥዕና እንተዝህልዎ እኮ እሳ ኣይምደፈረቶን ነቲ ባህሊ። እሱ እኮ እዩ ተሓታቲ። እቲ ገጣማይ ተዝህልዎ ንሳ ዘይኮነትን ንሳ እያ ተሓታቲት። ሳምሰነይቲ ባዕሉ ዝፈጠራ እያ። በቃ ባዕሉ ፈጢርዋ። ትደልዩ ፈጠራ፣ ትደልዩ ቀትላ። በቃ ኪዲ ንወዲ ክስቶ ዘርፍ እየ ኢልዋ። ተኣዚዛ ትኸይድ ኣላ። ዝባን ኣሕዋት፣ ዝባን ገለ ከኣ የለን ኣብዚ ግጥሚ ከኣ። እንድላይካ ጸይቕካ ስኢልካ ኢኻ ትኸይድ። ክህሉስ ነይርዎ። ሕጂ ብዘይ ሰርቲፊኬት ዝእቶ ሞያ እንዲ ኮይኑ፣ ኣበይ ተማሂርካዮ ገለ ዝብለካ ይብልካ። ትገጥም ተደሊኻ፣ ተራዳሊእኻ ምስቲ ደራፋይ ትገጥም። ብዙሓት ደረፍቲ ኸኣ ኣይርድእዎን እዮም ነቲ ግጥሚ። ኣይርድእዎን ጥራሕ ዘይኮኑስ ኣይሽምድድዎን እዮም እውን። ኣብ ስቱድዮ ብገለ ብቕድሚት ይገብሩሎም፣ ይኣትዎ። ከምዛ ዝበላ ከኣኒ፣ ንሕና ሸምዲድናዮ ከለና ከኣ ክሊፕ ክስኣልዎ ከለዉ ከኣኒ ኣብ መንጎ መንጎ ኣዘክረኒ እናበሉ ንዳይሬክተር ከኣ ይመልእዎ። ምሽ ዘኽርድዎ ነቲ ሓሳባትሲ ነቲ ቃላት ኣይሕዝዎን እዮም። ነቲ ቃላት። ወላ ተሰሚዓ ከላ ብኦድዮ። እቲኦም ደረፍቲ ድዮም ሕጂ ዝኾኑ? እቶም ደረፍቲ ይፈልጥዎን እዮም። ሕጂ ደራፋይ ክሕግዘካ ማለት ኣብ ብዙሕ ግዜ ስሒንካያ። ነተን ዝበልካየን ቃላት ከማን ብዘይበሃል እዩ ክብለን እዩ። ሕጂ ሪሰርች ክገብር ነይርዎ እንዲኻ ኢልካ ዓንተወይ? ይጽበዮ ኣሎ እቲ ደራፋይ እሞ። ንሱ ኸኣ ናይ ምሸት ተቓጺሩ ይድውለሉ እኮ ኣሎ። ኣይወዳእካዮ እንዲኻ። እሞ ነዳ ስቕ ኢለ እንዴ ነቶም ስቱድዮ ናይ ምሸት ኢለ እንዳ ክላ ኣበላሽኻና። ደሓን ደሓን። ገዲፈዮ ከይትብሎም ሕጂ። ቁሩብ ጥራሕ ተጸበየኒ። ክውዳእልካ እንዴ። ኣይትርሓቅ ካብዚ ከባቢ። ሽዑ ትብል ኣብ ስቱድዮ እናርኣያ ኣቱ፣ እናርኣያ ኣቱ። እዚኦም ኩሎም እዞም ናይ ስቱድዮ ሰባት ዝፈልጥዎ ሓቂ። እናርኣያ ኣቱ። ተሰሚዓ ከላ እብለካ ኣለኹ፣ ተሰሚዓ ከላ። ኣብ ቲቪ ድዩ፣ ኣብ ረድዮ ድዩ፣ ኣብ ገለ ድዩ፣ ተሰሚዓስ ትደርፋ ኣለኻ ንስኻ ምስኣ። ድሕሪ ወርሒ ድዩ፣ ድሕሪ ገለ ክሊፕ ክሰርሓ ከላ፣ ነቲ ዳይሬክተር ይሕዘላ። ወይ ይሕዘሉ። የዘክሮም ኣብቲ ቅድሚ ካሜራ ኮይኑ። ምሽቶ ነቲ ሓሳባት ክርድዎስ ነቲ ቃላት እውን ኣይሽምድድዎን። ሕጂ መጽናዕቲ ገለ ዝበሃል ቃል ግደፎ። መጽናዕቲ ዘይሕሰብ እንዲ ቁሩብ ኣነ ግን ከም ምኽሪ ካብ መጽናዕቲ ገለስ ኣይረኣየንን። ኢድካ ምእካብ። እተን ትፈልጠን፣ ትፈልጠን። እስኻ ኣብዚኣ ማርካቶ ኢኻ ትውዕል። በቃ፣ እዛ ዕዳጋ ኣሕምልቲ እንዲኻ ትውዕል። ብዛዕባ ትገጥም። ሓንቲ ካራክተር ክንደይ ኣላ ኪሎ ሽጉርቲ? ኣስመረተይ እዛ ኩሕለይቲ። በቃ፣ ከምዚኣ ኢልካ ትገጥም። ትፈልጣ ኢኻ፣ ሽጉርቲ ትፈልጣ ኢኻ። ከምኣ ጌርካ ትኸይድ። ሸቃጢት ሓምሊ ክገብር ኣሎ ካራክተር ማለት እዩ። ትገብር፣ እተን ትፈልጠን ተብል። ተሓቲትካሉስ ትምልሶ ነገር ክኾን ኣለዎ። ገለስ ይመጸካ እዩ። እቲ ናይ ክስታይ እንዲማ ቀንዲ ሓቅኻ ኣለኻ እንዳ ቀንዲ እቲ ናይ ዘይምንባብ ሽግር እዩ። ዘይምንባብ ሽግር እዩ። ሕጂስ ናይ ባህሊ መጻሕፍቲ ኣሎ፣ ናይ ኣርት መጻሕፍቲ ብዙሕ ነገር ኣሎ። ዋላ እውን እቲ ብዛዕባ ኣርት ብዙሕ ምንባብ፣ ዋላ ብዛዕባ ካልኦት ነገራት እውን ኣብ መወዳእታ ሲ ኩሉ ፍልጠታት ሲ ኣብ ኣድማስ ይራኸብ እዩ ገለ ይብሉ፣ ብፍላይ ንስነ ጥበበኛ። ስነ ጥበበኛስ ኩሉ ነገር ከንብብ እዩ ዘለዎ። ብዛዕባ ዶክተር ካራክተር ክገብር ተደኣ ደልዩ ሽዑ ናይ ዶክተር ኣፍልጦ ህልዎ። ኣብ ብዛዕባ ከምኡ ሸቃ እኮ ጻዕሪ ዘውት ይብልካ እንድዑ መዝጊ። ኩሉ ሰብ ተመክሮ ኣለዎ። ኩሉ ሰብ። ከመይ ማለት? ኩሎም ገጠምቲ ናቶም ተመክሮ ኣለዎ። እዎ። ተኣቲካ ካብ ተመክሮኻ ዘይትብገስ፣ ትፈልጠንከ ዘይትገጥም። ኣሃ፣ እዎ፣ እሱ ትፈልጠንከ ክሓጽረካ። እዚአንካ ሰላምካ ትረክብ። ናትካ እየ። ክሓጽረካ እንጂ። ትፈልጦ እዩ። ኣብ ተመክሮኻ ጥራይ ከምዚኣ ተይልካሲ፣ ዝያዳ ንኸተስፍሖ ግን ብዙሓት ጽሑፋት ክተንብብ። እቲ እሱ ደኣ እሞ ኣበይ ክርከብ? ኣይግበርን፣ ኣይከኣልን እዩ። እሱ ተተረኺቡ፣ ኦኬ። ግን እንተ ደኣ ከምኡ ዘይጌርካሲ ኣለካ፣ ናትካ ተመክሮ ኣለካ። ውሽጥኻ። ኣበን ብአን እሞ ትጅምር። ብዙሕ እዩ፣ ብዙሕ እዩ፣ እንታይ እሞ። ናትካ ተመክሮ ማለት እኮ ናይ ዓርክኻ ብዕላል ዝሰማዕካዮ፣ ብገለ ናይቲ ትነብሮ ዘለኻ ሕብረተሰብ፣ ብዛዕባ ፍቕሪ ጥራሕሲ ንዓኻ ኣዝያ ተሕንቅቐካ ኣፍቃሪት ኣላ። ንዓዩ ዝጠለመትኒ ኣላ። ነቲ ትልምኖ ጓል ኣላ። መዓት ከተምጽእ ትኽእል ኢኻ። እንታይ ዶክተር ዶ ሓረስታይ ዶ ዘብል ኣለካ ኣብዚኣ ጎደና ሓርነት ኮንካ? ጠንቀምቀም ባዕልኻ ሽግር ምምጻእካ እያ እዚኣ። ብገዛእ ቃላትካስ ባዕልኻ ውርደትካ ተብል። ዳሕሪ ከም ዝበልና ኢኻ ሸፈፍ ኢልካ ተሓሊፍካዮ ደሓን እዩ። ዕኖት ትፈጥር ከለኻ እዩ እቲ ሽግር። ያዋ። ግን ኩሉ ሰብ ተመክሮ ኣለዎ። ናይ ዓዲ እንተዘይገጠምኩ ኣለዎ እንዶ ንፉዓት ናይ ዓዲ ንዖም ትገድፈሎም። ንዖም ትገድፈሎም፣ እዋ። እዚኣ ሕጂ እውን እኮ ሓደ ካልእ ሰብ እውን ከምኡ ኣፍልጦ ዘይብሉ ግጥሚ ምስ ሓሰበ ክወስዳ እውን ይኽእል እዩ እዚኣ። ከምዚ ምቅድዳሕ እውን ኣሎ፣ ቃላት ካብ ሓደ ናብቲ ሓደ ትወስድ እንዲኻ። ሓደ እውን ክደግማ እዩ እኮ እዚኣ፣ ንዝኣኽለት ጓልካ ዝብኢ ሃባ፣ ሕጊ እንዳባ ገለ ኢሉ ክደግማ እዩ ሓደ። ከምኡ እንዳበለ ክቕጽል። ጥዕና ዘለዎ ሰብ እምበር ይርከብ ይኸውን። ሓሳባት ናይ ግጥሚ ካበይ ተምጽእሲ? ባዕልኻ ትፈጥሮ ኣሎ። ንእሽተይ ነገር ምስ ረኸብካ ፈቓቕሲ ብኣ ትንትን። ካብቶም ሓሳባት ካበይ ተምፅእ ዝብሉ ሓደ እኮ ትሰርቕ እዩ። እዋ፣ ሹር። ዝፍቀደልካ ሰርቂ ኣሎ፣ ዝፍቀደልካ። ዝፍቀደልካ ማለት እዛ ምዝራፍ ምሽ ኣብ ዘይ ቦታ ኣእትይዋ ኣሎ ሰብ እዚ ካብዚኣ ትብገስ። ብዛዕባ ምዝራፍ ኣፍልጦ ኣለካ እስኻ። ነዚኣ ጥራሕ ወሲድካ ብዛዕባ ምዝራፍ ጥዕና ዘለዋ ግጥሚ ትገጥም። እዋ፣ ከምዚ መበገሲትካ ካብዚኣ ኢኻ። እዋ። ኢምፕሮቫይዝ። ኣብዚኣ ተባላሽያ ምስ ረኣኻስ፣ ዋይ ምዝራፍ ሓፍተይ፣ ንዓና ክፅግነኪ ኢልካ ኣብዚኣ ጠባይ ዘለዋ ፀሪብካ ብዛዕባ ምዝራፍ ግጥሚ ትሰብል። ሕጅስ ካብዚኣ ክጥቀም ይኽእል ኢልካ ድማ ጥዕና ዘለዎ ተዝኸውን ከምኡ ዝገብር። ነዚአን ጥራሕ ወሲዱስ፣ ከምዚ እዋ፣ ሓደ ምስ ተጋገየስ ንስኻ ካብኡ ትወስድ እሞ ከምዚ ከለኻኺልካ ዘለዎ፣ ዓነው እዋ፣ ትብል። ከምኡ ማለት እያ። ኖ፣ ኖ፣ እዚኣ ዕድል ተገይራ፣ ክልተ ሰለስተ ግጥሚ ከውፅእ ይኽእል እዩ ሓደ ኣፍልጦ ናይ ባህሊ ዘለዎ ሰብ። እዋ። ከምኡ ኢልካ መርቐላ፣ እንታይ ክሰርቁላ፣ እዛ እዚኣ ኣብ ክንደይ ነሰራ፣ እንታይ ገይራ ትቀ-፣ ባህሊ ፀይቖም ንሕና ከዓ ዘረባ ከይንፅየቕ በለ። ሰላም ሰላም ዝኸበርኩም ተኸታተልትና፣ ከመይ ትቕንዩ? ዕላል ሕደማታት ኣብ ሲነማ ሰመረ ኢኹም ትከታተሉ ዘለኹም። ኣብ ዘለኹሞ ሰላምን ጥዕናን እናተመነኹ፣ ንሎሚ ናይ ድምፃዊ ረዘነ ኣለም እምቢላ ትብል ደርፊ ኢና ሒዝናልኩም ቀሪብና ዘለና። ገጣሚ ናይዚኣ ደርፊ ገብረሂወት ፀሃየ እዩ። ንምክትታልኩም ብኽብሪ እንዳዓደምኩ ናብ ኣማኑኤልን ጥዑምዝግን ከብለኩም እየ። ሰናይ ምስትምቓር። ኣማኑኤል ጥዑምዝግን፣ እንኳዕ ደሓን መጻኹም። እንኳዕ ደሓን ጸናሕኩም። ንሎሚ ናይ ረዘነ ኣለም እምቢላ ትብል ፍቕራዊት ደርፊ ኢና ሒዝና ቀሪብና ዘለና። ቅድሚ ናብታ ደርፊ ምስጋርና ግን ናይ ፍቕሪ ደርፊ ይበዝሕ ኣሎ እሞ ስለምንታይ እዩ ዝበዝሕ ዘሎ? ካብ ቀደም እኮ ዝበዝሐ ደርፍታት ናይ ፍቕሪ እዩ። ናይ ፍቕሪ እቲ ናይ ፆታዊ ፍቕሪ ማለት እዩ። ብፅቡቕ ተተገሊፁ ቤላ እንዲ። ዝበዝሐ ህይወትና እውን፣ I don't know፣ እቶም ካልኦት ጉዳያት ክትገልፆም ሕጂ፣ ወላ ኣብ ዕላል ሕጂ ይቐለካ እዩ። ከምዚ ሓደ ኣይድያ ጀነሬት ክትገብር፣ ሓደ ኣይድያ ኣመንጭኻ ክትዛረበሉ ፃዕሪ ሓቲ ትኸውን። ኣክቹዋሊ ናይ ፍቕሪ እውን ፃዕሪ ሓቲ እዩ ብሓቂ ክተብሎ። በዚ ልሙድ ዘሎ ኣገላልፃ ግን ስለ ዝቐለለ ከዓ ክኸውን ይኽእል ምናልባት። ከምኡ ረኽብ። ኣነ ክስታይ ከ ኣሎ ሓደ ዝገርመኒ ነገር ሲ፣ ሰብ ከምኡ እዩ ዝፈቱ ዝብል ኣረኣእያ ኣለዎም ኣብዚ ሕጂ እዋን። ሰብሲ ናይ ፍቕሪ፣ ፆታዊ ፍቕሪ ማለት እዩ፣ ናይ ወድን ጓልን ፍቕሪ ዝፈቱ እሞ ናይ ፍቕሪ ደርፊ ነውፅእ ኢሎም ብብዝሒ ዘውፅኡ እውን ኣለዉ። ብሓፈሽኡ ከምቲ ኣማኑኤል ዝበሎ እቲ ፍቕሪ ዝበሃል ክንሪኦ ከለና ናይ ብዙሕ እንድዩ። ፍቕሪ ኣደ ኣሎ፣ ፍቕሪ ኣሕዋት ኣሎ፣ ፍቕሪ መተዓብይቲ፣ ፍቕሪ ገዛኻ፣ ፍቕሪ ዓድኻ ድዩ፣ ፍቕሪ ከባቢኻ፣ ብዙሕ ፍቕሪ እዩ ዘሎ። ኣብቲ ናይ ፆታዊ ፍቕሪ እንተ ደኣ መፂእና ግን፣ ሓደ ስለ ዝቐለለ ክኸውን ይኽእል ከምቲ ክብሎ ዝፀንሐ። ብዓብዩ ግን እቲ ሰብ ከምኡ እዩ ዝፈቱ ዝብል ኣረኣእያ ናይ ገጠምትን ድምፃውያንን ዘሎ መስለኒ። ንዓይ ብዙሓት ተሪኢኻዮም፣ እቲ ሰብ ከምኡ እዩ ዝፈቱ፣ ከምዚ እዩ ዝፈቱ፣ ናፍቖት እዩ ዝፈቱ፣ ፍቕሪ እዩ ዝፈቱ እንዳበልካ ተደጋጋሚ ብዛዕባ ፍቕሪ ዝኾነ ዘውፅአ ሰብ ሕጂ ናይ ፍቕሪ፣ ናይ ፆታውን፣ ኣብ ፆታዊ ፍቕሪ ኣተኪሩ እዩ ዘውፅእ። ሕጂ ንሕና ክንብሎ ዘለና ፅቡቕ ድዩ ሕማቕ ኢና ክንብል ዘለና? እቲ ከምኡ ኢልካ ሰብ እዩ ከምዚ ዝፈቱ ኢልካ ምውፃእ ሓደ ከመይ ኣማኑኤል፣ ሰብ ከምዚ ዝፈቱ ኢልካ ክትውስን ትኽእል ዲኻ? ንዓና እውን ከምኡ እዮም ዝፈትዉ፣ ነዚ ኩሉ ሰባት ዘሎስ ከምኡ እዩ ዝፈቱ ኢሎም እዮም እዚ ደርፍታት ዘውፅኡ ዘለዉ። ኩሉ ሰብ ከምኡ ድዩ ዝፈቱ? ወላ ይፍቶ፣ ወላ ይፍቶ። በይና እንደ ደሓን ከምኡ ፈቱ ድዩ ኣይፈቱን እዩ፣ ወላ ይፍቶ ኸ። እቲ ገጣማይ ኣነ ከምዚ እየ ዝፈቱ ኢሉ ስምዒቱ ዘይገጥም። መጀመርታ ነብስኻ ባዕልኻ ስምዓ፣ ሽዑ ሰባት ክሰምዑልካ። ከምዚ ደው ኢሉ ድምፂ ውሽጡ ዝሰምዕ እኮ እዩ ተሳኢኑ። ክስማዕ ጥራሕ ይደሊ ኩሉ ሰብ። እንታይ እዩ ዝብርሆ ነቲ ገጣማይ? እንታይ እዩ ኣብ ውሽጡ ስምዒት ፈጢሩሉ ዘሎ? እንታይ እዩ ዝትንክፎ? መጀመርታ እንታይ ኢልካ ግጠም፣ ድሕሪኡ ናይ ዕዳጋ ኢልካ ከተፃብቕ ትኽእል ኢኻ። ሕጂ ሰብ እዩ ዝፈቱ እንተ ኢልካ፣ ሓደ እቲ ቀንዲ ሽግር እውን ንሱ እዩ። ንዓኻ ዘይተንከፈካ ዛንታ ሰብ ከምኡ እዩ ዝፈቱ ኢልካ፣ ንስለ ሰብ ኢልካ ትገጥሞ እንተሃሊኻ ጥዕና ዘለዎ ግጥሚ ክኸውን ኣይክእልን። ቀንዲ ሽግር እውን እዎ፣ እቲ፣ ዝፈጥር እቲ ዘሎ። ቀንዲ ሞቲቬተር፣ እቲ ቀንዲ ዘለዓዕል ዘሎስ ገንዘብ ምስ ኮነ እንድዩ። እሞ ገንዘብ ስለ ዝኾነ ሰብ ከምዚ ይፈቱ እዩ እሞ፣ ስለዚ ብዙሕ ክትረኣያ ኣላ፣ ብዙሕ ሰብ ክሪኣ ስለ ዝኾነ ከዓ ገንዘብ ክርከብ እየ። እሱ ኸ እቲ እዚ ሕጂ እቲ ዘይከውን ግን ኮይኑ ዘሎ ኢኻ ትብለኒ ዘለኻ። ሹር። ነቲ ሰማዕስ ንስኻ ኢኻ ከተማእዝኖ ዘለካ እምበር፣ ሰማዒኻ ኣይኮነን ከማእዝነካ ዘለዎ። ኣርቲስት ተኾንካስ ንስኻ ኢኻ ነቲ ሓፋሽ ከተማእዝኖ ዘለካ። ናብቲ ስነ ጥበብ፣ መስትያት ሕብረተሰብ እዩ ዝብል ናብኡ ንምለስ ኣለና ዶ? ያው እወ፣ ወደፊት ናብታ ሞደሻ ትኹን እዛ መስትያት ዝበልናያ እንድያ። ሰብ ክፈትወልካ እንተ ኢልካስ፣ ክፍቶ ዘለዎ ነገር እምበር ነቲ ሰብ ባዕልኻ ሸብ ትገብሮ፣ ባዕልኻ ከተማእዝኖ ኣለካ። ሰብ ከምዚ ዝፈትወለይ፣ ኣክቹዋሊ እዞም ናይ ዩቲዩብ ከይኮሪ እምበር፣ ዩቲዩብ ንስነ ጥበብ ሓፍ ኣየበሎን ኣብ ዓድና። ዩቲዩብ ነቶም ደረፍቲ እዩ ሓፍ ኣቢልዎ፣ ንሰባት እዩ ሓፍ ኣቢሉ። ነቲ ሞያ ፈጺሙ ሓፍ ኣየበሎን። ምናልባት ከምኡ እዮም ዝፈትዉ ትብል ሕጂ፣ እቲ ዝገዝኣሎም ኣካል፣ እቲ ዘርግሓ ኣካል እውን ከምኡ ይብሎም ይኸውን። ናይ ከምዚ ግበረለይ ይብሎም ይኸውን። እንጀራ ቀዳምነት ተመጺኡ ኸኣ እከይ ነገር ከም ዘሎ ፍሉጥ እንድዩ። ሕጂ ብኦም ጸቕጢ ይግበሮም ይኸውን እቶም ገጠምቲ። ናይ ከምዚ ግበረለይ፣ ናይ ናፍቖት ግበረለይ። ሓደ ይፈቱ እዩ ዝበሃል ዘሎ፣ ሓደ ደራፋይ ናይ ናፍቖት ምስ ደረፈ ጽቡቕ ትስምዓሉ። ሽዑ ካልእ መጺኡ ናይ ናፍቖት ግበረለይ፣ ጽቡቕ ተሰሚዓ። እሳ በታ ግጥማ ጥራሕ ድያ ተሰሚዓ መጀመርታ? ዳሕራይ ናይ ናፍቖት እንድሕር ሰብ ዝፈቱ ኮይኑ፣ በቃ ንሱ ደሪፉሎም ናይ ናፍቖት ደኣ እሞ። ኩልኻ ዲኻ ከም ደርሆ ኣብ ሓንቲ ንጣብ ክትጎዪ ክትውዕል? ንሱ ናቱ ኢሉ ኣሎ። ንስኻ ካልእ ክትብርብሮ ኣለካ። ካልእ እንታይ ይፈቱ ኸውን እቲ ሓፋሽ? እንተ ደኣ ኣብ ምፍታው ኮይኑ ዕላማኻ ማለት እዩ። መጀመርታ ኣነ እንታይ ይፈቱ እንድያ ክትከውን ነይሮ። ሰብ እንታይ ይፈቱ እንተኾይና ኸኣ፣ ናይ ናፍቖት እንተኾይኑ ዝፈቱ፣ ናይ ፍቕሪ እንተኾይኑ ዝፈቱ፣ ብምሉእ ኸኣ ናይ ፍቕሪ ክትቦ፣ ፍግዕ ይብለኻ ሽዑ። እዛ ጥዑምዝጊ ዝበላስ፣ ምስኣ እውን ኣይርድኦን ኢኻ ኣላ። ተሪሩ ግጥምኻ ዝበሃል እኮ ኣሎ። ሓደ ጥዕና ዘለዎ ገጣማይ ዕትብ ዝበለት ግጥሚ ኣይድያ ዘለዋ ተቢሉስ፣ ተሪሩ ግጥምኻ ሰብ ኣይርድኦን እዩ። መን እዩ እቲ ዘይርዳእ ሰብ? ሰብ ኣይርድኦን እዩ። ሰብ ከምዚ ዝፈቱ መዓስ ተገብረ መጽናዕቲ? መጀመርታ መዓስ ኢኻ መጽናዕቲ ጌርካ ሰብ ከም ዝፈቱ? ንዓን ደርፊ ስለ ዘለለላ፣ ስለ ዝሳዕስዓላ፣ በታ ኩርናዕ ድዩ ዝስዕስዕ ዘሎ፣ በቲ ደራፋይ ድዩ፣ በቲ ሙዚቃ ድዩ እኮ ይፈለጥካ። ክትብሎ ክትኽእል ዲኻ? ነቲ ናይ ፍቕሪ ንብሎ ዘለና ሕጂ እኮ ዋ፣ ናይ ፍቕሪ እውን ኣይኮነን እኮ። ብዛዕባ ሓንቲ ጓል ስለ ዝደረፍካ፣ ብዛዕባ ናይ ፍቕሪ እያ እታ ደርፊ ክትብላ እውን ኣይትኽእልን ኢኻ። ፍቕሪ ዝበሃል ኣብኡ ዘይንጸባረቐሉ ደርፍታት እኮ ኣሎ። ፍቕሪ ዝበሃል ዘይንጸባረቐሉ። ብዛዕባ ጓል ወይ ጓል ብዛዕባ ወዲ ስለ ዝኾነ ጥራሕ ኢና ፍቕሪ ንብሎ ዘለና። ግን ዋላ ኣብ ዕላል ቀሊል እዩ። ክሰብ እዚ ክትሓልፍ ርኢኻዮ ዶ ጸጉራ ገለ፣ እቲ ወዲ ከምዚ ርኢኻዮ ዶ ክትብል፣ ዋላ ኣብ ዕላል ቀሊል ማለት እዩ። ብዛዕባ ጓል፣ ብዛዕባ ወዲ ገለ ምዝራብ። ሓደ ሓሳባት ኣልዒልካ ክትዛረብ ክብድ ይብል እዩ። እቲ ሓደ ክብድ ይብል ይኸውን፣ ጻዕሪ ክገብሩ ኣይደልዩን ይኾኑ። ካልኣይ እዛ ዝበልካያ ሰብ ከምኡ እዩ ዝፈቱ። ሓደ ይፈቱ፣ ንኤናይ ሰብ ኢኹም ዝፈቱ። ሰብ ብምሉእ ይፈቱ። ክትፍትሸሉ እንተኽኢልካ፣ ብዛዕባ ጉስነት ይፈቱ፣ ብዛዕባ መንደቕ ይፈቱ፣ ብዛዕባ ልቸ ይፈቱ፣ ብዛዕባ ኩሉ ይፈቱ እዩ እንተ ደኣ ንልቡ ዝትንክፍ ተምጺእካሉ። ኣይተፈተነን። ኤናይ ተፈቲኑ እሞ፣ ክንደይ ግጥምታት ኣለዋና ደን ካብ እዚ ትብልዮ ዘለኹ ኩርናዕ ወጻኢ። ኣይተፈተነን እኮ እቲ ሰማዒና፣ ክፈቱ ከይፈቱ። በተን ዘለዋና ንስዕስዕ ኣለና። ተዘይብልካ እኮ ነዚ ዘለካ ኢኻ ትፈቱ፣ እንታይ ደኣ ክትገብር? ሕጂ ሰብ ኣይርድኦን እዩ፣ ሰብ ከምኡ እዩ ዝፈቱ ዝብል መህደም እዩ። ከምዚ ነቲ ኦድየንስ ኣነዓዕቕ ኣቢልካሲ ንባዕልኻ ከኣ ኣብ ጻዕሪ ንኸይትኣቱ መሸፈኒ እዩ። ድሓር ሰብ ኣይርድኦን እዩ ክትብል ከማን ከቢድ ነገር እዩ። ሰብ ኣይርድኦን እዩ እሞ ብዙሕ ግዜ ንሰምዖ ኢና። ካብቲ ዝደርፍ ሰብ ንላዕሊ፣ ካብቲ እቲ ግጥሚ ዝወሃቦ ወይ ዝደርፍ ሰብ ንላዕሊ ክርድኦ ዝኽእል ሰብ ኣሎ። ብናቱ ሚዛን ዓቂኑ ድዩ ሰብ ኣይርድኦን እዩ ዝብል ዘሎ? ሶ ዛት እንታይ ማለት እዩ? ነቲ ኩሉ ኣስተማቓሪ ፈታዊ ጥበብሲ ትሕቲ ዓቕሙ እዩ ዝግምቶ ዘሎ፣ ዋላ እሱ ከስተማቕሮ ዝኽእል እንተኾይኑ፣ እዚ ሰብሲ ትሕቲ ዓቕሚ ስለ ዝኾነ ጥበብ ከስተማቕር ኣይክእልን እዩ። እዚ እቲ ኢንተንት ናይቲ ዘረባ። ንሰብሲ ኣየስተማቕርን እዩ ከምዚ እዩ ክትብሎ ሓደ ገበን እዩ። ካልኣይ ነገር፣ እንተ ደኣ ዘየስተማቕር ኮይኑ ከም ዘስተማቕር ክትገብሮ ኣለካ። ስነ ጥበብ እንታይ ድዩ? ስራሕ ናይ ስነ ጥበብ እኮ ሓድሽ ገጽ፣ ሓድሽ ሓሳብ፣ ሓድሽ ክስታይ ምርኣይ እዩ። ነቲ ሰብ ከም ዝርድኦ ደጋጊምካ ከም ዝርድኦ ምግባር እዩ፣ ከም ዝፈልጦ ምግባር እዩ። ስለዚ ብሓፈሻ ሲ፣ ከምኡ እዩ ዝፈቱ፣ ኣይርድኦን እዩ ሰብ ክትብል ከለኻ እውን ቁሩብሲ ነቲ ሰብ ከምዚ ኣትሒትካ ትሪኦ ኣለኻ። ብዙሕ ትሕተኻ ኣሎ፣ ማዕረኻ ኣሎ፣ ልዕለኻ እውን ብዙሕ ኣሎ። ስለዚ ኩሉ ግዜ ኣብ ጥበብ ክነተኩር ከምዚ ዝበሎ እዚ ዩትዩብ ቶታሊ ቀቲልዎ እንድዩ። ብሓፈሻ ነቲ ናይ ሓሳብ ግጥሚ ንብሎ እውን የለን፣ ሎሚ ናይ ሓሳብ ግጥሚ የለን። ንኣብነት ዝኾነ ደርፊ ካብ ናይ ቀደም ተወሲድናስ ብዛዕባ ፍቕሪ ደርፉ፣ ካልእ ከዓ ደርፉ፣ ሰብ ንነብሱ ክብል ጥራይ ኣይኮነን ዝነብር ዝብል ኣሎ ናይ በዓል ኣልኣሚን፣ ናይ ብዛዕባ በዓል መኣዲ ትደርፍ፣ ብዛዕባ ፍቕሪ ብዛዕባ መኣዲ፣ ቤተሰብ ትደርፍ፣ ብዛዕባ ዓዲ፣ ብዙሕ እምበር ህዝብኻ፣ ከባቢኻ፣ ዋላ ብ100% ብዛዕባ ብዙሕ ነገር ተብል ኢኻ። ብዛዕባ ሞራል ትደርፍ፣ ብዛዕባ ሕሰም ናይ ወገናትካ ትደርፍ፣ ብዙሕ ነገር ኢኻ ትደርፍ። ኣብ ዩቲዩብ ምስ መጻኻ ግን ናይ ፍቕሪ ክኸውን ኣለዎ፣ ሳዕሳዕቲ ክህልዋ ኣለዎን። ከም ጥረ ነገር፣ ከም ኣስቤዛ ትጥቀመላ ናታ ጓል ኣንስተይቲ። ሓሳባት ዝበሃል፣ ናይ ሓሳባት ደርፊ ሎምስ የለን። ናይ ሓሳባት ግጥምስ ዳርጋ የለን። ኣነ እንዲ ኣይሰማዕኹን። ሓደ ክልተ ጥር ኢልካ ኣይሰኣኑን እዮም። ብሓፈሻ ግን እቲ ሓሳባት ኩሉ መዳይ ህይወት፣ ናይ መዳይ ህይወት ብዙሕ ስእ እንድዩ። ንኩሉ መዳይ ህይወት ሲ ክንድህስሶ ኣይከኣልናን። እዚኣ እታ ከምኡ ዝፈቱ ሰብ ዝበሃል ግን ሓደ ግዜ ኣብ ፊልምታትና ከምኡ ነይሩ። ናይ ፍቕሪ ዝፈቱ ሰብ እናተባህለ ናይ ፍቕሪ ጥራሕ። ሚለኑ መፅያ። ካልእ ህይወት ከም ንፈቱ ብተግባር ንኩሉ ሰብ ፈቲናቶ። ኣይተፈተነን እኮ እቲ ሰብኣይ። እንታይ ከም ዝፈቱ ተፈተነ። ናይ ፍቕሪ ዋህባ ኣሎ፣ ንዓን ከዓ የጣቕዓለን ኣሎ፣ ሞራል ይህብ ኣሎ። መዓስ ምስ ፈተንካዮ እንታይ ገጢምካስ ስለ ዝነፀገካ ኢኻ ናይ ፍቕሪ ዝፈቱ ትብል ዘለኻ? ኣይ ናይ ገጣማይ ፈቲንዎ ነዚ ሕብረተሰብ ውሽጣዊ ሻጢኡ ክብርብሮ ኢሉ። ፈትኖ። ሓንቲ ደርፊ ከይስምዓልካ ትኽእል እያ። ድገሞ። ከም ዝፈቱ ትገብሮ። እንተኾይኑ ኸ ዘይፈቱ? ኣይፈተንካዮን ዘለኻ። ደራፋይ እንተ ደኣ ንባዕሉ ዘይተረዳእቶ እታ ግጥምስ ክላስ ዳ ሰብ ኣይርድኦን ይብለካ። ንዕኡ እኳ ዘይተረዳእቶ። ሽዑ ኩሉ ሰምዓ ከኣ ስለ ዝሓንገሮ፣ ስለ ዘፋፀየሉ፣ ስለ ዘጣቕዓሉስ ትሕቲኡ ኮይኑ ይስምዖ። ክደርፍ ኣይከኣለን። ሓደ ፍላስፋ እኮ ንሓደ ጎረሮ ጥራሕ ዘለዎ ደራፋይ ምንም ዘይብሉ ከጣቕዓሉ እዩ። ስለ ዘፋፀኻሉ፣ ስለ ዘኽበርካዮስ ንዓኻ ኣይርዳእን እዩ፣ ከምዚ እዩ ዝፈቱ እዚ ህዝቢ ይብለካ። ይምፃእ፣ ይፈተን፣ ኩሉ ንፈቱ ኢና። ኣነ ፈቱ። እዚ ናይ ፍቕሪ የጣቕዓሉ ኣለኹ። ካልእ ህይወት እዚ ትንክፍ ተመፂኻ ቤላ። ሕጂ ምናልባት እታ ናይ ፍቕሪ በዝሒ ዝበልክያስ ፅብቕቲ ኩርናዕ እንዲ ምፅእ ኢላ ጥዑም እዝጊ። ሰብ ከምኡ እዩ ዝፈቱ ትብል ምኽንያት ከዓ ናብ ከምኡ ተእትዎም ትህሉ። ሰብ ግን ፈቱ ኣሎ፣ መዓት ኩርናዕ ኣሎ። ብዝግባእ ተገሊፅካዮ ኩሉ ፈቱ እዩ ሰብ። ናስተገብረ ሪሰርች እዩ ኸ። ኧረ፣ ናብ ናይ ሎሚ ኣርእስትና ክንምለስ ኢና በሉ። ረዘነ ኣለም ኣነ እየ በዲለያ እዩ ዝብል ዘሎ። በዳሊ ኾንካ ምቕራብ ከም ኩርናዕ ክጥመት ይከኣል ዶ? ማለትሲ በዲለያ ጠሊመካ ካብ ምባል። ጽቡቕ እዩ። ከምዚ ዝኾነ ሰብ ተደጋጊሙ ዝዝረብ ነይሩ። ኣታ እንታይ እዚ ደርፍታት ትግርኛ ጠሊምክኒ፣ ገዲፍክኒ፣ ፈቲሕክኒ እኮ በዚሑ ይብል እዩ ዝኾነ ሰማዒ። ወላ እቲ ክሪቲካል ሰማዒ ዘይኮነ ወላ ከምኡ ይብል እዩ። ሕጂ ካብዚኣ ንምህዳም ግዲ ኮይኑ ጽቡቕ፣ ኣነ እየ በዲለያ፣ ብሰንከይ ኣብ ከምዚ ወዲቓ ዝብል ኩርናዕ ጽቡቕ እዩ። ግን ሽዑ ከዓ ንሰን ከዓ ክስልችዋ ጀሚረን። ሓደ ምስ ጀመረስ ከይደን ከዓ ንሰን ሕጂ ከምዚ እዚ ኣባ ጽብቕቲ ኩርናዕ ካብቲ ቀደም ሰልችና ዝብልዎ ዝነበሩስ መናገፊት ተረኺባ ግዲ ኮይናስ ናይ ናሆም መስተ ነይረን። እዋ። ዘይእድብቲ ትበልዋ እዩ እቲ ኩርናዕ። ከምዛ ናይ በዲለያ ገለ ናይ ዱላ ኣላ ከምኡ። ባዕለይ ውለድ ኢለያ እዛ ሓዳሽ ትብል። ወፂኣ ዘላ። ናይ ረዘነ ኣለም እውን ከምኡ እዩ ዝብለና ዘሎ። ኣነ እየ በዲለያ። ጽቡቕ ኣነ እየ በዲለያ። ንሰብሲ እስኻ ክትሓልፈሉ ጽቡቕ ኩርናዕ ወላ ትሕትና ዘለዎ ግጥሚ እዩ። ግን፣ ሓደ ጽቡቕ ስለ ተሰምዓትሉ ሽዑ ከዓ ኣልጊብካ ከዓ ኣብኣ ጥራሕ ክትዓስል ከዓ፣ ከምዛ ክንብላ ዝጸናሕና እኮ እያ፣ ናይ ከምዚ እዩ ዝፈቱ ሰብ ትብል። ደርሆሲ 10 ደርሆ ኣለዋ ኣብዚ። ሓንቲ ፍረ ዕፉን ኣብቲ ኣንተ ሰንዲኻላ። ሽዑ ካብዚ ከዓ 1000 ዕፉን ቅድም ብሙሉእ ናብቲኣ ይበጽሓ። ሓንቲ እኮ እያ ክትቅድም። ሽዑ ኣብኣ በጺሐን ምስ ተቐደማ እየን ኣብቲ ዝምለሳ። ካብ መገዲ ትምለስ የላን፣ በዚ ሻሕ ከተብለላ ሰሚዓ። ኣብ ሓንቲ ንጣብ እየን ዝጎያ። ሕጂ ኣብ ሓንቲ ኩርናዕ ኩልኻ ዓሲልካ፣ እቲ ቴሳ ዲጋሊና፣ ደርሆ ትኸውን ኣለኻ በቃ። ወላ ሓንቲ እቲ ሰብ ኣይጸንሐትን፣ ኣይተደጋገመትን። እታ ኩርናዕ ምስ ረኸባ ጽብቕቲ ኩርናዕ እባ ዝረኺቡ። ኣታ ብዙሕ ኩርናዕ ዘይተባህለ ኣለና ማለት እኮ እዩ። ኢልካ ክንዲ ስኻ ኸኣ ሓንቲ ጮራ ከተናዲ ትፍትን። ኣብታ ናቱ፣ ኣብታ። ከምኡ ደኣ ኣለና እንዶ፣ ንሱ ኣለና እንዶ ከምኡ ዝብል ደኣ። ከምዚ ምሽ ኣሎ፣ ንሄለን መለስ እዩ ክትጥዕም ኢለ እሙኒ ድምፀይ ትብለካ ሓንቲ ጓል። ግደፍዮ መደረ፣ ንሄለን ጥዕም ዳ ሄለን ኣላትና እንዶ። ንሽላን ኢኻ ትጥዕም ኢሎም ንብለካ። እሞ እንታይ ተጻብበሉ ኣለኻ? ሽላን ጥዕም ሽላን ኣለና። ካልእ ዘይተፈጥረ ሰብ ኢና ንደሊ ዘለና። ንሓደ ገጣማይ ተሰሚዓትሉ፣ ካላስ ንሱ ሒዝዋ ኣሎ እዚኣ። ይተንትና። ንስኻ ናትካ ኩርናዕ ኣምጻልና። ሕጂ እቲ ከም ኩርናዕ ቤላ እምቢ ኢላ፣ ዓቕላ ባዕለይ ስለ ዝጸንቀቕኩላሲ፣ በቃ ንፍትሕ ወሲና። እንታይ እሞ ክብለ፣ ኣድኪመያ እንድየ እዩ ዝብል ዘሎ። ግን ቃላት ይቐይር እምበር ተባሂሉ እዚ ኩርናዕ እዚሲ ኣብዘን ቀረባ ዓመታት ጥራሕ ተደጋጊመን። ኣርባዕተ ድየን ሓሙሽተ በጺሐን ኣለዋ ኣብዘን ቀረባ ዓመታት። መዓት ኩርናዕ ኣሎ እንደሞ ካልእ። ሕጂ ምናልባት ንምህዳም ይኸውን፣ በዲልክኒ ገለ በዚሑ ካብ ዝብል ዘረባ ንምህዳም ይኸውን። ሓንቲ ወላ ሓሲብካዮ፣ ወላ ጽሒፍካዮ፣ ሓንቲ ኩርናዕ ከይዘርጋሕካያ ከለኻ ሰብ ተቐዲመካ ክትጉሕፋ ጥራይ እዩ ዘለካ። ካልእ ኩርናዕካ ኢኻ ክተናዲ ዘለካ። ኣይኮነን ዶ ሓሲብካዮ ዘይነበርካ ንኽስቶ ተፈትያትሉ ኢልካ ክትቅጽልሲ፣ ወላ ሓሲብካዮ ነበርካ እውን ሞይታትካ እያ ኩርናዕ እንተተቐዲምካ። ሕጂ ከም ኩርናዕ ኣነ ጽቡቕ ኩርናዕ ቀልጢፉ ምድጋሙ ግን ከይዱ ናብ ክሊሸ ክኸይድ ምቕራቡ ቀረባ ዓመት እየ። ጽቡቕ ኩርናዕ እዩ። ዋላ እውን እዚ ናይ ፍቕሪ ደርፍታት ከምኡ እዩ ዘድልዮ። ከምዚ ኩሉ ግዜ ንብሎ ማለት እዩ። ልምሉም ነገራት፣ ከምዚ ገራጭ ዘይኮነ ነገራት ስለ ዝኾነስ፣ ካብ ጠሊምክኒ ኣቲ ጠላም ኣንቲ ገለ ትብልሲ፣ ኣነ ጠሊመኪ ኢልካ ክትደርፍ ከለኻ ጽቡቕ ነገር ኣብ ናይ ፍቕሪ ደርፊ። ግን እንታይ መሲልካ ሕጂ ናብዚ፣ ሕጂ እውን ናብዚ ምድግጋም ዝምጻና ዘሎ፣ ካብቲ ናይ ሓደ እቲ ዝዓበየ፣ ካብቲ ናይ ፍቕሪ፣ ጾታዊ ፍቕሪ ዓንኬል ክንወጽእ ኣይከኣልናን። ካልኦት ሓሳባት ክንድህስስ ኣይከኣልናን። ሕጂ ካልኦት ሓሳባት ክትድህስስ ተዘይክኢልካ፣ ኣብቲ ናይ ፍቕሪ ቅርዓት ወይ ከኣ ኣብቲ ናይ ፍቕሪ ዞባ ሲ ክትደጋግም ክትግደድ ኢኻ ማለት እዩ። ኣብ ሓንቲ ነገር ኢኻ ዘላ፣ ኣብ ሓንቲ ነገር ከኣ በዚ ትኹባ፣ በዚ ትኹባ፣ በዚ ትወስደላ መወዳእትኡስ፣ ዝተሓዝ ኣንግል እውን ክትስእን ትኽእል ኢኻ። እዚ ንኸይከውን ግን ውፅእ ኢልካስ ካልኦት ኩርናዓት መዳይ ናይ ህይወት ክትፍትሽ ትኽእል ኢኻ። ብዙሕ ነገር ኣሎ። ብዙሕ ነገር ኣሎ። ንስደት ትፍትሽ፣ ከምቲ ዓንቶይ ዝበልናዮ ንሕውነት ትፍትሽ፣ ንፍቕሪ ስድራ ቤት ትፍትሽ። ዋላ ኣብቲ ፍቕሪ እውን ሲ ብዙሕ ዓይነት ፍቕሪ እዩ ዘሎ። ከምዚ እንተ ደኣ ጌርካ ግን እቲ ኣድማስ ናይ ህይወት ይሰፍሓልካ እሞ ብዙሓት ግጥምታት ከተምጽእ ትኽእል፣ ብዙሕ ነገራት ክትፈጥር ትኽእል። ኣብዚኣ ግን እንታይ እሞ ሓቆም ክደጋግምዋ ነዚኣ፣ እንታይ እሞ ክብሉ እዮም ካልእ? የፍቅረኪ፣ የፍቅረኪ በጃኻ እባ ፍተውኒ ንኽብል እውን 30 ዝኾኑ ከምኡ ኢሎም ኣለዉ። ከምዚ ተይሉ ሓደ 20 ዝኾኑ ኢሎም ኣለዉ። እቲ ሓደ ርእሲ ተልዒሉ ሲ ኩሎም ኣብኡ እዮም ከምዚ ተሰጊዶም ዘለዉ ኣብቲ ሓንቲ ሓሳብ ፍቕሪ ጾታዊ ፍቕሪ ጥራይ። ሓደ ሓደ ግዜ ከኣ ህይወት ካልእ እውን ኣንፈት ስለ ዘለዋ፣ ብዙሕ ጨንፈር ኣንፈት ስለ ዘለዋ፣ ካብቲ ናይ ጾታዊ ፍቕሪ ውጽእ ኢልካስ ካልእ ፍቕሪ ድዩ ወይ ከኣ ካልእ ነገራት ከተናዲ ናይ ሓደ ደራፋይ ክስታይ እዩ። ስለዚ ዋላ ተደገሙ፣ እቲ ዓንኬል ጸቢብዎ ግን ማለት ኣብ ብምሉኡ ሳልሳይ ኣካል ኣሎ ጥዑም እዝጊ። ክወጽእ ይኽእል ኣብ እዩ። ብምሉኡ ሲ፣ ኣይትበልዋ፣ ኣይትሕመይዋ፣ ኣነ እየ በዲለ። እወ። ኣብ ኩለን ክንብለን ዝጸናሕናስ ከምኡ ዝብላ ኣሎ፣ ኣይትሕመይዋ። ንሱ ተዘይሓምዮ፣ እሱ ተዘይሓምዮ፣ እንታይ ሕማም እያ ንኽሓሚ? ንሱ ደሓን ባዕለይ እየ ዝብል እንተሃልዩ፣ ካበይ ተበጊሰ እያ ገዲፋቶ ገለ ኢለ ክዛረብ? እሱ እንተ ደኣ በጨቕ ዘየበላ ኮይኑ፣ ናይ ብልቡ እንተ ኮይኑ ንሱ ይቕረ ኢሉና። ኣብ ኩለንሲ፣ በቃ ከምዚ ኣይትበልዋ፣ ጠላም ኣይትበልዋ፣ ከዳዕ ኣይትበልዋ፣ ወሊዳ ኣይትበልዋ። መን እዩ ከምኡ ዝብላ? እንታይ ኸውን እዮም እቶም ህዝቢ ዝኣትዉ ዘለዉ ኣብ ኩሉ? ትዛረብ፣ በዲለ፣ እዚ እኮ ተጻዊራትኒ ትብል። ሽዑስ ንዓኻ ኸኣ ከምዚ ኣይትጻረፍዋ፣ ኣይትሕመይዋ፣ ኣይትንቀፍዋ እብሉኻ። ኣይነቕፋን እያ፣ ንሱ ቅረተ ኢሉላ፣ እንታይ ሕማም እያ ክነቕፋ ክውዕል እሞ። ኣብ ኩለን ከኣስ እታ ኩርናዕ ጥራሕ ከይትኣክልስ ኣብ ኩለን ከኣ ይኣቱ እቲ ሳልሳይ ኣካል። ከምዚ ኣይትበልዋ፣ ኣነ በዲለ እያ። ኣነ በዲለ እያ ኢልካ ስቕ ዘይትብል። እንታይ ኣይትበልዋ ዘብል ኣለካ። ፕራክቲካል ከ እንታይ ኮይነ እየ ክብል ክውዕል ኣለ። ገዲፋቶስ ንሱ ኣይሓመመን፣ ተጻዊርዎ ኣሎ። ኦ፣ ብስምዖም እዩ ማለት ኢልካ ዶ ስቕ ትብል? ንሱ ስቕ ኢሉ ከሎስ ሓፋሽ ሃለፍ ክብል ውዕል ብዛዕባ ክልቲኦም? የለን እኮ፣ ወላ ኣብ ባይታ የለን። ሕጂ ኣብ ኩለን ከ እታ ኩርናዕ ጥራሕ ከይትኣክልሲ ከምኣ ከኣ ኣይትንቀፍዋ፣ ከምዚ ኑዛዜ ዓይነት እንድዩ ተሓሲቡ ሞር ትሕትና ክትገብር እንድዩ። እታ ኩርናዕ፣ ኦኬ፣ ናይ ትሕትና ኩርናዕ ክትከውን ትኽእል እያ። ግን ንስኻ ኣብ ቅድሚኣ ትሑት ክትከውን ኢልካስ ንኻልኦት ትዝልፍ? ኣይትሕመዩ እንታይ ኣትይኩም ገለ። ኣይሓሚን እዮም ንሶም። ንስኻ ጥራሕ ይቕረ ኢልካ ኣለኻ፣ ተሳሚዕካ ኣለኻ፣ በደልካ ኣሚንካ ኣለኻ። ፊኒታ። እንታይ ኣለካ ንኻልኦት ዘጽርፍ? ኣብ ኩለን ስለ ዝኾነት እያ። ኩለንሲ ጭላፍ ጭላፍስ ከምኡ ኣለዋ። እታ ናይ ደርሆ ዝበልናያ ከማያ በቃ ኣብ ሓንቲ ነጥቢ ምጉያይ እያ እታ ሽግር ተምጽእ ዘላ። ኣብዛ ደርፊ ሕጂ፣ ሎምስ ደኺማ ተሰኒፋ ወለላ፣ ኣብ ውሳነ በጺሓ መሪጻ ምፍልላይ። ዓቕሊ ውሽጣ ባዕለይ እንድየ ነጊፈ፣ እቲ ጎልጎል ትዕግስታ ንገደ ልባ ሒዘየ ጸሪፈ። ሓደ ቀሊል፣ እንተመጺእልካስ ንዓታ ጽቡቕ ነገር እዩ። ፈሊጡ ዝዘረጎ ዝመስል፣ ሎምስ ደኺማ ተሰኒፋ ወለላ፣ ኣብ ውሳነ በጺሓ ምፍልላይ መሪጻ ክብል ይኽእል ነይሩ እዩ። መሪጻ ምፍልላይ ዘብል ኣይነበሮን። ምናልባት ከምዚ ዋላ ኩላ እንተሪኢኻያ ኣብ ዜማ ዝኣተወት እያ ትመስል። እቲ ዜማ ጸቕጢ ገይሩሉስ ዘበሎ እዩ ዝመስል። ኣብ ብዙሕ እንድዩ ዝስበር ዘሎ። ወላ ናዕታ ወላ ረምታ እዩ ዝስበር። ገለ ቃላት እናተዋሕጠ፣ ገለ ቃላት እናተመጠ እዩ ኣብቲ ዜማ ከም ዝሃርም ኮይኑ ዘሎ እምበር፣ ብግጥሚ ጥራሕ ክትሪኣ ከለኻ፣ ክልቲኡ ተሰይሩ ኣሎ። ሪትም የለን፣ ራይም የለን ኣብ ዝበዝሕ። ምናልባት ኣብ ዜማ ክተእትዎ ከለኻ ጸቕጢ ስለ ዝገብረልካ ብኸምኡ ተቢላ ትኸውን። ኣብዛ ቀዳማይቲ ማይ ቤት ጥራሕ ዓቕሊ ውሽጣ ባዕለይ እንድየ ነጊፈ እብል ኣሎ። እንታይ ማለት እዩ ዓቕሊ ውሽጣ ጥዑም እስኪ? ዓቕሊ ናይ ውሽጢ ዶ ኣይኮነን ኩሉ ግዜ? ዓቕላ እንተልካስ ተወዲኡ ዘይኮነ። ውሽጢ ዘብል ቃል እንታይ ክኸውን እዩ ዝመጽእ ዘሎ? ዓቕሊ ውሽጢ እንተልካ ዓቕሊ ደገ፣ ዓቕሊ ርእሲ፣ ዓቕሊ እግሪ ዝበሃሉ ከ ኣለዉ ማለት እዩ። ዓቕላ ባዕለይ ነጊፈዮስ እኽልቲ ነይራ። ዓቕሊ ውሽጣ፣ I don't know። ከም ዝበልናዮ ምናልባት ኣብ ዜማ እንተኾይኑ እትዋ ነቲ ዜማ ክሃርመሉ ኢሉ ዘይድንግጸሎም ቃላት እቲ ይህሉ። እቲ ጎልጎል ትዕግስታ ንገደል ሒዘየ ጸሪፈ ከኣ። እቲ ጎልጎል ትዕግስታስ ንገደል ሒዘየ ጸሪፈ። ንጎልጎል ከተጽድፎ ኣይትኽእልን ኢኻ። ንትዕግስታ ካብቲ ጎልጎል ሓፍ ኣቢሉ እቲ ገደል እንተሰንዲዎ ኦኬ። ግን ነቲ ሰፊሕ ንምባልስ ጎልጎል ኢሉ ኣቢልዎ ኣሎ። ንጎልጎል ናብ ገደል ሒዘየ ጸሪፈ ግን ኣይትብልን ኢኻ። ካብ ጎልጎል ኣልዒልካ ናብ ገደል ክትወስዶ። ዋላ እቲ ጎልጎል ከ እቲ ውክልና ክተምጽእ ከለኻ ኩሉ ግዜስ ጎልጎል ትዕግስታ። ጎልጎል ዋላ ክንድዚኣ ጎልጎል እያ እኮ፣ እዘን ኩዕሾ ንጻወተለን ኣብ ገዛ። እወ፣ ጎልጎል ትዕግስታ። ሰፊሕ ንምባል ጎልጎል ሓሲቦ። ትዕግስታ እንታይ ማለት ሰፊሕ ትዕግስታ ንሰፊሕ ንምባል። ጎልጎል ወኪሎ። ሕጂ እሞ ሰፊሕ ትዕግስቲ ትረኣ ኣለዋ ኮይኑ ጽቡቕ ድዩ ዋላ ሕማቕ ድዩ? I don't know። ሓደ ነገር ኣሎ፣ ሓደ ክትውክሎ ከለኻሲ ገለ መጎታዊ ምትእስሳር ክህልዎ ክኽእል ኣሎ። ጎልጎል ትዕግስታ ጎልጎል ስለ ዝኾነስ፣ ናብ ገደል ሒዘየ ጸዲፈ እየ ከኣ። ብኸመይ እሞ? እቲ ውክልና፣ እቲ ዘተኣስር ውክልናስ እንታይ እዩ? እሱ እዩ ኣይኮነን። ሓደ ክትውክል ተኾንካ ካብቲ ቀንዲ ቃል ዝጥዕመልካ ክኸውን ኣለዎ። ሰፊሕ ትዕግስታ ክትብል እንተኽኢልካ፣ ንሰፊሕ ሽዑ ካብ ቃል ብቓላ ሰፊሕ ዝብላስ ብኸምዚ ተገለጽክዋ ይሓይሽ። ካብታ ሰፊሕሲ ትሓይሽ ክትከውን ኣለዋ እታ ውክልና። እንተዘይኮይኑ፣ ንጸጉሪ እንታይ ዘወክል ኣለካ? ነዊሕ ጸጉሪ ዘይትብሎ። ንዓይኒ እንታይ ዘወክል ኣለካ? ፍሩይ ዓይኒ ዘይትብሎ። ፍሩይ ክትብል ከለኻስ ብኻልእ ምስሊ ተገለጽክዎ ዶ ሕሸኒ ንምባል ኢኻ ትውክል። እወ። ጎልጎል ትዕግስታ። ምናልባት ጎልጎል ትዕግስታ እሾኽ ዘሪአዮ ገለ ገለ ዓይነት እወ፣ ምሳሌ እወ። ከምኡ ክኸውን ከሎ ከምኡ ትብል ትኽእል ኢኻ። እቲ ውክልና ሒዘዮ ናብ ገደል ጸዲፈ። ሓደ ንሱ ኣይጸደፈን፣ ተረዲኣካ? ንሳ ንዓ ኣጽዲፍዋ ዓቕላ ወዲኣ ንምባል እዩ ነቲ ጎልጎል ክስታይስ ናብ ገደል ኣጽዲፍዎ። ሕጂ እሞ እንታይ ክብለ፣ ቀቲለያ እንዴ ብዘይ ብረት ዝብል ከ ኣሎ። እዛ ብዘይ ብረት ከ ሰልቻትና እንድያ ኣብ ኩሉ፣ ዋላ ኣብቲ ናይ ባህሊ እንድዮም እትዮማ። ሓደ ብረት ሕጂ ምናልባት ምስ ምምራኽ ጽብቕቲ እያ። Most of the time ክትማርኾ ተኾንካስ ብብረት ኢኻ ትማርኾ። ማሪኸዮ ብዘይ ብረት ከይተደጋገመት ጽብቕቲ እያ። ምቕታል ግን መሊኡ መሊኡ እዩ ዘሎ ኣቀታትላ። ብዘይ ብረት ቀቲለዮስ ዝገርም ኣይኮነን። ብኻራ ትቐትሎ፣ ብእምኒ ትቐትሎ፣ ብገለ ትቐትሎ፣ ብስሚ ትቐትሎ። ብስሚ ትማርኾን ኢኻ ንሰብ። ሕጂ ብዘይ ብረት ማሪኸዮ ተልካ ገለ ትርጉም ክህልዋ ይኽእል እዩ። ንምቕታል ተኾይኑ ግን ብዘይ ብረት ቀቲለዮ ብዘይ ብረት ክትብል ከለኻ ሲ፣ ኣብ ገሊኡ ሕጂ ብዘይ ብረት ቀቲለዮ ክትብል ከለኻ ከምዚ ብተንኮል፣ ብሕቡእ ነገር ማለት እንድዩ፣ ብሕቡእ ነገር። ኣብ ካሊእ ከዓ እዚ ብዘይ ብረት ቀቲለ ወይ ከዓ ሒዘ ክትብል ከለኻ ሕማቕ ናይቲ ሰብ ኢኻ ትገልፅ። ብካልእ ኣንፈት ተዳሪእኻዮ። ብዘይ ብረት ቀቲለ፣ የሱስ በዓል ብረት ድዩ ወይ በዓል ክሳክት እዩ ንምባል እዩ። ሕጂ ኣብዚ ግን ብዘይ ብረት ቀቲለያ ክብል ከሎ ዋላ ሓንቲ ክስታይ የብሉ። ምስቲ ክብሎ ዝፀንሐ እናተናዘዘ ዓቕላ ወዲኦዮ እንዳበለ ከሎ እዚ ብዘይ ብረት ቀቲለያ ማለት እንታይ ማለት እዩ? እንታይ እዩ? ንዓይ ኢኻ። ኣንፈት። ብኸመይ ኢኺ ዓቕላ ወዲእዋ? እሱ ሲ? ኣብቲ ድሓር ክሪኦ እንዳ ሓሲበ፣ ድሓር የለን። እወ። ጥራሕ እንታይ ዝብል? ተመንጎሲሳ እያ ትኣቱ ነይራ ኣብ ግዜ ሕማቐይ። ሽዑስ ተስፋ ይሃብክዋንሲ ዓቕላ ጸንቂቓ። እቶም ፖይንትስ ዋላ ኣለዎ፣ ብኸመይ ዓቕላ ከም ተጸንቀቓ። ሓፈሻዊ እዩ ዘሎ። ኣብቲ ፈታኒ ህይወት ሲ ተመንጎሲሳ ትኣቱ ነይራ ምእንታይ ኢና። እዚኣ ጥራሕ እያ ዘላ። ዋላ እሳ እንታይ ገይራ ትብሉ እውን የለን። ብዘይ ብረት ንሱ ቀቲለያ ክብል ከሎ እውን እኮ ኣማኑኤል፣ ሕጂ ብኩሉ ኣንፈት እንዲኻ ትሪኦ፣ ዋላ ሓንቲ ትርጉም ስእነላ። ብብረት መሓሻ እውን ክኸውን ይኽእል እዩ፣ ትረዳእና? እወ። ብብረት ተዘቐትላ መሓሻ፣ ብዘይ ብረት ቀቲለያ፣ ብካልእ መገዲ ቀቲለያ። ሕጂ ዋላ ሓንቲ እታ ክስታይሲ ኣብቲ ትርጉም ትህቦ ኩሉ ግዜ እሱ ኢና ንብል። ውክልና ክትገብር ከለኻ ሲ እቲ ምትእስሳሩ ኣዕሚቕካ ሪኢኻ ክትፀሓፍ ዘለዎ። ቀቲለያ እንደ ብዘይ ብረት ገለ መለ ገለ ዝብል ብብረት ተዘቐትላ መሓሻ። ከምቲ ናቱ ብረት ይሕሸኪ፣ ብዘይ ኣብ ብረት ካልኣይ ይሕሸኪ። ናይ ቤት እንድያ ኸኣ ዘላ እዚኣ፣ እዛ ቀቲለያ ብዘይ ብረት። ቀቲልዋ ተዘዕርፍ ከኣ ንመሓሻ ይብሎ። እቲ ብድሕሪኡ ዘሎ ግጥሚ ብግምጋም እዩ። ዋላ ሓንቲ ዝብሎ የብሉን። ኔክስት እንታይ ዝብል ዘሎ? ምስ በዝሐ እንታይ ዘይገበረት? ጌጋ ድዩ እምቢ እንተበለት? ድኻም እዩ ናተይ ስንፍና። እኳ ቁሩብ ተስፋ ስኢና። ኣይትበልዋ እምቢ እንተበለት? ፍቕረይ ጨኪና። ደራሪበላ እያ ከቢድ ፈተና። በቃ። ንሳ ጥራሕ ትድገም ዘላ። ቀቲለያ ምስ በለ ኣብኣ ቀቲልዋ ተዘዕርፍ ነይሩ። እታ ብዙሕ ግዜ ንብላ ኣላ እንድያ እታ ሕማም፣ 29 መስመር ተዘይበጻሕኩ፣ እዚ እውን 29 ከብጽሐኒ እንድዩ ህርድግ ዝብል ነይሩ። ሕጂ ጽቡቕ ዝኾነት ሁክ ኣላታ፣ እምቢ ኢላ፣ ንዓይ ዝደጋግማ። እታ ቀንዲ ሲ እምቢ ኢላ፣ ማለት ኸይዳ ማለት እንድዩ። ባዕላ እያ ገዲፋቶ ምስ ሰልቸዋ። ድሓር ግን እንታይ ይብላ? እምቢ ኢላ ልባ ሰንቢዳ። ከምዚ ዓቕሊ ውሽጣ ክንብላ ዝጸናሕና ኢና። እምቢ ኢላ ልባ ሰንቢዳ። እንታይ ልባ ሰንቢዳ? ዓይና ሰንቢዳ፣ እዝና ሰንቢዳ፣ ገጻ ሰንቢዳ ዝበሃል ኣሎ ድዩ ኮይኑ? ልባ ሰንቢራ ክትብል ትኽእል ኢኻ። ምኽንያቱ ስምብራት ኣብ ካልእ ከ ኣሎ፣ ኣብ ደገ እውን ኣሎ። ምስንባድ ግን ኣብ ልቢ ጥራይ። እምቢ ኢላ ሰንቢዳ፣ ሰንቢዳ ተልካ እንታይ ማለት እዩ? ልባ ሰንቢዳ። ልባ እምበር ኣብ እንታይ፣ እንታይ? እታ ልባስ ኣይትደልን እያ ነይራ። ልባ ሰንቢራ ክትብል ትኽእል ኢኻ። አዎ። ኣብ ካልእ ኣካልካ ክትስምብር ስለ ትኽእል። ምስንባድ ተኾይኑ ግን ኣብኣ ክትስምዓካ። እንታይ ልባ ሰንቢራ ኢልካ ዘረባ? ወላ ሓንቲ ኣይኮነን። ሕጂ፣ ብዓይነይ ርእየዎ ወይ ብእዝነይ ሰሚዐዮ ክትብል ተኾንካ፣ ርእየ እንተልካስ ብዓይንኻ ምዃኑ ምሽ ፍሉጥ እዩ። ወይ ሰሚዐ እንተልካ ብእዝንኻ ምዃኑ ፍሉጥ እዩ። ክትጸቕጠሉ ተደሊኻ ግን፣ ከምዚ ብወረ ኣይኮንኩን ሰሚዐዮ ንምባል፣ ብእዝነይ ሰሚዐዮ ትብል ኢኻ። እንተዘይኮይኑ ሰሚዐዮ ጥራሕ ትኣኽለካ እኮ። ጸቒጥካ ክትዛረበሉ ተደሊኻ። ልባ ሰንቢዳ ግን፣ does it make sense? ገለ ዝፈጥረልካ ክስታይ ኣሎ? ኣብታ ጥቓኣ ከላስ ልባ ሰንቢራ እውን ትሃርም ነይራ። ልባ ሰንቢራ ምስታ ግጥሚ እውን ትርጉም ከ ኣለዋ። ገጽካ ትስምብር፣ ኢድካ ትስምብር፣ እግርኻ ትስምብር እንዲኻ። ልባ ሰንቢራ እያ ሕጂ ሞር ዝተጋነነ ዓይነት ስምብራት። ልባ ሰንቢዳ፣ ሃልኪ ቃላት እዩ፣ ወላ ሓንቲ ትርጉም የብሉን። ሰንቢዳ ኢልካ ስቕ ክትብል ትኽእል ኢኻ። እዛ ሕደማ እዚኣሲ ብኣርባዕተ ምስባር ምተወደአት ነይራ። ካብ መጀመርያ ክሳብ መወዳእታ አዎ። ኩለን ንሰን እየን። በዲለያ፣ ደኺማ፣ ዓቕላ ጸንቂቐዮ፣ ሒዘዮ ጸዲፈ፣ ልባ ሰንቢረዮ፣ ብዘይ ብረት ቀቲለያ። ካልኣ ካሊእ ዋላ ሓንቲ የብላን። ከንብበልካ ዶ መስመር ብመስመር? ሎምስ ደኺማ ተሰኒፋ ወለላ፣ ኣብ ውሳነ በጺሓ መሪጻ ምፍልላይ። ዓቕሊ ውሽጣ ባዕለይ እንድየ ነጊፈ፣ ትጎልጎል ትዕግስታ ንገደል ሒዘዮ እባ ጸዲፈ። ሓደ ነገር ሒዝካ ኣለኻ፣ ጥዕና ህልዎ ኣይሃለዎ። እምቢ እንተበለት ኢላ በቃ፣ ኣፍ ከፊታ ክንደይ ግዜ ድያ፣ ክንደይ ግዜ ድኣ ኣታ ትብል ኣላ። ሕጂ እሞ እንዳይ ክብላ ቀቲለያ እንድየ ብዘይ ብረት። እምቢ ካብ በለት ትኺድ በቃ እንታይ ገበረት። በዲልዋ ትኺድ ኢሉ ፋኒዋ ኣሎ። ተፋንዮም ዶ እዞም ሰባት? ኣይክልኣን። ኣብቲ ናብራን ምንባርን ፈተናታት እዛ ህይወት ኣልዒላትኒ እንድያ ካብ ስቓይ። ነብሳ እኳ እታ ዘይፈተወት ጸገማተይ ክኢላ ተመን ከም ዘይጎሰሰት፣ እንታይ ክትገብር ኢልኩማ ኢዳ ምስ ተነኽሰት ከምዛ ዘየኾለሰት። እዚኣ እያ ሕጂ እታ ጠፊኣ ዘላ ኣብዚ ግጥሚ። ኢዳ ከም ዘይተነኽሰት፣ ኢዳ ምስ ተነኽሰት ከም ዘየኾለሰት። እቲ ኩላሶ የለን ኣብዚ ግጥሚ። እቲ ምንካስ ከኣ የለን ኣብዚ ግጥሚ። ንሳ ከምዚ ገይራትሉ፣ ንሱ ከኣ ከምዚ ገይርዋ ዝበሃል ነገር የለን ኣብዚ። ተን ጽባቐ ናታ የለን ኣብዚ። ብድብድቡ ነታ ዘኾለሰት ኢዳስ ነኺሰያ ጥራሕ እዩ ዝብል ዘሎ። ምናልባት ኪድ ንስኻ ደኣ እንታይ ዘይገበርካ፣ ከምዚ ደኣ ይግበር እንድዩ እውን ምበልናዮ ተዝነግረና ነይሩ። ብድብድብታ ጥራሕ እዩ እዚ። ኣኾሊሳትንስ ነኺሰያ፣ ተመን ጎሲሳ ኣትያ ኢልዋ። ከምዚ ናይ ሳንዲያጎ ዝብሎ ነበረ፣ ቀዳይ ነገር እቲ ተመን መወዲ ብህይወት ዘሎ፣ ብህይወት ተሃልዩ ኣይነኽሳን ዶ፣ ምዉት ተኾይኑ እንታይ ይዓብሰላ። ሕጂ እዚኣ ዳርጋ ኣይተገልጸን እቲ ክስታይ። ሸፈፍ ሸፈፍ ኢልካሲ ናሕሱ ጥራሕ እዩ ዝረአ ዘሎ እቲ ዛንታ። ኣብ ውሽጡ እንታይ ከም ዘሎስ ከምዚ ኣይፈቐደልናን ነቶም ሰማዕቲ ጉዳዮም ክንፈልጥ ኣይደለየን። ኣሰኪሐያ ከይዳ ኣላ ኢልና። ተወዲኣ ምሽ? ሽዑ ዋ፣ እንታይ ደኣ ኮይና፣ እንታይ ደኣ ጌርካያ እንተ ኢልካያስ እንታይ ይብለካ? በቃ ረብሪበያ ከይዳ ኣላ። ተዛሪብካያ ዲኻ ወላ እንታይ ሕማቕ ቃል ዲኻ ኣውጺኻ ትብሎስ፣ ኣኾርየያ ከይዳ ኣላ ደግመልካ። ስኢሉ ከምኡ እዩ ክደግም ዝውዕል ኣብዚ ግጥሚ። እንታይ ኢኻ ጌርካያ እባ ደኣ ንገረና? ወይ መን እያ እባ? ምጽእ ኢላ ሓደ ሰብሲ ኣኾርያ ከይዳ ተይልክስ መን እያ ትብሎስ? ዓቕላ ጸንቂቓ ከይዳ ብለካ። እንታይ ጌርካያ ትብሎስ? ከይዳ ሕጂ ደኣ እሞ ሓቀያ። ኣንታ መን እያ? ንስኻ ከ እንታይ ኢኻ ጌርካያ? የለን ኣብዚ ግጥሚ። ከይዳ ጥራይ ዝብለካ። ኣኾርያ ከይዳ። መን እያ ይነግረካ? እንታይ ገይርዋ ይነግረካ? በቃ ከምዚ እንፍት ኣቢሉስ ኪዱ ባዕልኹም ጥዑዓ ተባሂልኩም ርኸብዎ ዓይነት። ኣብ ግጥሚ ሕቶ ኣሎ ናይ ግድን። ገለ እንተ ኢሉስ ባዕልኻ ነብስኻ ትሓትት። እንታይ እሞ? ናፊቐኪ እንተ ኢልካስ ናፍቕ፣ 1000 ሰብ እንድዩ ናፍቕ። እንታይ እሞ? ብሰንኪ ናፍቖትኪ ከምዚ ኮይነ ክትብል ክትክእል ኣለካ። እንታይ እሞ ክትብለካ? ከምዚ ኮይነ እናሓተትካ ነብስኻ ኢኻ ተብል። ኣብዚኣ እኮ ወለላ ስለ ዝበላ ጥራሕ ኣፍቃሪቱ ዶ ኾን ትኸውን ንብል ኣለና እምበር፣ ምናልባት ሰራሕተኛ ገዝኡ እውን ክትከውን ትኽእል። ወላ ሓንቲ ዝተነግረና ነገር የለን። ጎረቤቱ ክትከውን ትኽእል። መን ምዃና እታ ሰብ ኣይተገልጸን። እንታይ ጽቡቕ ነገር ኣይተገልጸን። እንታይ እዩ በደሉ ኣይተገልጸን። በስ ነዚ ንምድግጋም ጥራሕ 1100 ቃላት ተደርዲሮም ኣብኡ ኣኺላትሉ ኣላ። ኣብቲ ከባቢ 30 ምብጻሕ እንዲ ናይ ብዙሓት ሕማም በጺሓትሉ ኣላ። 28፣ 29 መስመር በጺሓትሉ ኣላ። ወይ ኣብቲ 5 ደቂቕ ገለ በጺሓትሉ ማለት እዩ እቲ ደርፊ። በቃ፣ እቲ ሓሳብ ጽቡቕቲ ነይራ። በዲለያ ከይዳ። ኣይተተንተነትን። ተደጋጊሙ። ካብታ ዜማ ኣውጺኻ ከተንብባ ተኾንካ ናይ መጨረሻ መሰልቸው ግጥሚ። ወላ ሓንቲ ይትብል። ድግምግም ወዲ ኢልካ ከሎስ ከይዳ ምሽ ኢለካ፣ ከይዳ ምስ በለት እኮ ከይዳ። ከይዳ ከላ እኮ እሱ ኢሉ ዝነግረካ ዘሎ፣ እሱ ኢሉ እኮ ይደግም ዘሎ። ኣረ most probably ዜማ ተዋሂባቶ እዩ። እተን ደቓይቕ ክሳብ ዝኣኽላሉ ቃላት ክሰክዖ ውዒሉ ክኸውን ዝኽእል እምበር፣ ፒሮን ወረቐትን ጥራሕ ሒዙ ክንድዚ ቃላት ዘደጋግም፣ ክንድዚ ኣብ ሓንቲ ነገር ክንዲ ዝትንትኖ ሕምብሊል ዘብል ኣይምነበሮን። Maybe ብጸቕጢ ናይ ዜማ እንተሰሪሕዋ ኮይኑ፣ ብጸቕጢ ናይ ዜማ እውን ቅር ዝበሃል ኣይኮነን፣ ግን እቲ ኩርናዕ ጽቡቕ ኩርናዕ እዩ፣ ድጋሚ ኢልናዮ ኢና። እቲ ዘረባ ኩሉ ድጋሚ፣ ብዓብዩ እቲ ኩርናዕ ድጋም፣ እቲ ዝዛረቦ ዘሎ ድጋም፣ እቲ ናይ ረምታን ናዕታን ብገርሂ እዮም ተሰንድዮም ዘለዉ። እንታይ ኣብቲ ዜማ ስለ ደጋገምታ እምቢ ኢላ ልባ ሰንቢዳ ክትኣቱ ትኽእል እያ ብእዝንኻ። እምበር ብጽሑፍ ንግሆ ንግሆ ኣንቢብካያ እዛ ግጥሚ እዚኣ ሓንቲ ቃል ኣብ ልብኻ ትሰፍር የብላን። ሓንቲ ቃል ወላ። ፍጹም ጥዑምዝጊ ገለ ጽባቐ ዝረኣየካ ኣብዚኣ ግጥሚ እንተሃልዩ። ምኽንያቱ ብነጥብታት እየ ዝዛረበኪ ዘለኹ። እቲ ኩርናዕ ኣብ ቀረባ ዓመታት ናብ ምስልቻው ገጹ ቀሪቡ እዩ እዚ ኩርናዕ እዚ። ኣነ እየ በዲለያ። ኣብ ክንደይ ኩርናዕ ከኣኒ ኣይትዛረብዎ፣ ኣይንዛረብን። ኣብኣ ካብ መጀመርያ ከዓኒ እቲ ጎልጎል ገለመለ ዝብል ወላ ሓንቲ ዘይውክል ኣምፂኡ ከዓ ንዑ ከዓ ክደግሞ ውዕል ኣሎ። እንታይ ኮይና ኢልካ ኢኻ እሞ? ወላ እቲ ገጣሚ እውን ብዙሕ ግዜ ግጥምኻ ፅቡቕ ኮይኑ ስማዓካ እንዲ። ኣነ ወላ ንዑ እዚኣ ፅቡቕቲ ኮይና ትስምዖ ይመስለኒ። ክሰርሓ ስለ ዘለዎ ጥራይ ሰሪሕዋ ክኸውን ዝኽእል። እሱ ክሰርሓ ስለ ዘለዎ ሰሪሕዋስ ንሕና ኸ ክንዛረብ ስለ ዘለና ጥራሕ ክንዛረበላ ከይነውዕል እኪል ኣለኻ። ከምዚ ፓውሎ ኮኤሎ ሲ እንታይ ይብል? ንብዓት እውን ክፀሓፍ ዝፅበ ቃላት እዩ፣ ንብዓት ሲ ቃላት እዩ እዩ ዝብል። ስለዚ ዝኾነ ይኹን ነገራት ከዓ ዝኾነ ይኹን ፍጻሜ ክትገልጾ እንተ ደኣ ከም ዘለዎ ደይኮንካ ኮፍ ተብሎስ ክትገልጾ ክትክእል ኣለካ ብኻልእ መገዲ። ሕጂ ንብዓት ምባሉ ነቢዓ ጥራይ ምባል እኹል ኣይኮነን። ናብቲ ንብዓት ዘምፅኣ ነገራት ሲ እንታይ እቲ ቃንዛ እቲ ዝሓለፈቶ ዋላ ዝኾነ ይኹን ሰብ እውን ንዕኡ ኣርኢኻ ኢኻ ከም ዝነብዐት ወይ ከዓ ከም ዝነብዐ ከተርኢ ዘለካ። ሕጂ ኣብዚ ተሪእና ስኢሎም እቶም ቃላት ዱብ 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 ጥራይ ይብሉ። ኩሉ ግዜ እታ ንብላ ድማ ንዓኻ ከይተሰማዓካ ሲ ንሰባት ክትነግር ኣይትኽእልን ኢኻ። ንዓኻ እንተ ደኣ ኣብ ውሽጥኻ እንተ ደኣ ዘይፈሊሑ ናብ ሰባት ከተስግሮ ኣይትኽእልን ኢኻ። ከምኡ ዓይነት ጉድለት ኣብ መብዛሕትኡ ግጥምታትና ከምኡ ዓይነት ጉድለት ኢና ንርኢ። ናይዛ ግጥሚ እዚኣ እውን ከምኡ እዩ። እቶም ቃላት ጥራይ ኮፍ ኢሎም ኣለዉ ከለዉ እቲ ገጣማይ ዝተሰምዖ ኮይኑ ይስምዓኒ። ከውፅኦ እንከሎ ሲ ከም ናቱ ገይሩ ዘውፅኦ ኮይኑ ስታይ ይስምዓኒ። ከብደይ ብቱር ከም ዘይበልኩ ብልዒ መን ተባለኸስ ኢልክዮ ከብዲ እዋይ ክቶ እዋይ ክቶ። እዚኣ ዘላ ክንበልከ ጥዕም እስኪ። ሰዓት ክንደይ ኣላ ኢለካ። ተኽሊት ኣብ ክንዲ መልሲ ንሰዓቱ ቅድሚ ተወልደ ህሩግ ኣቢሉ ንሹቕ ገጹ ማዕደወ። ባዕልኻትካ ነበባ ኣይነባን እየ ከኣ በሎ። ታክሲ እንትረ ኢለ ስራሕ ዲኻ ሒዝካ ዝዓርክ? ሳላ ህልቅነቱ ኣሃዛት ግእዝ ክሳብ እልፊ ይፈልጦም እዩ ኢለካ። ይገደሰልና ኣሎ። እታ ነዛ ናይ ደመት እንዲ ክሳይ እቲ ሕገ ሃይማኖት ክገብሮ ድዩ? እንታይ ረኺብዋ ድዩ ደመት? ደመት። እታ ናይ ኤርሚለ? እታ ህብብቲ ዘላ ደርፊ ሕጂ ቪወርስ ብዙሓት ዘለዋ። ዘላ ጥራሕ ኢልካ? እወ። ከመይ ደይኮንካ? ክሕብያ መዓት እንዴ ነዳእኒ። ዋና ናይ ጸላእ ኾን እኮ። ስለ ትፍቶ እንዳ ብዙሕ ሰብ ዝፈትዋ ዘሎ፣ ግን ናብቲ ግጥሚ ገለ መለስ እንደ ክሳያ ንዓየ፣ ብጣዕሚ ከ ንኤርሚለ ሓተትክዎ። እንታይ ኮይኑ ኣርእስታ ደመት ኢልዋ? ምሽ ከምዚ ኣርእስቲ ሲ ብሽም ጓል ክትገብሮ ተኾንካ። ሽም ጥራሕ ኮይኑ ክተርፍ የብሉ። ከምዚ ትምኒት ወይ ትምኒት ኣይተልካያስ? ይትምነየኪ ነይረስ ሰሊጥኒ ኸኣ ወይ ትምኒተይ ኣይሰመረለይ። ልዋም እንተኢልካያስ ከምዚ መቕሰኒት ወሃቢት ድቃስ ዕረፍቲ ግን ረኺበ ልዋም ኮይኑ። ኣብዚኣ ደመሲ ጽባቐ ኣይኮነን ክገልጽ ዘሎ እቲ ትሕዝቶ ምሽ? ክልተ ሞት እያ እታ ቀንዲ ሕመረት። እወ። ንሳ ብዙሕ ኣብቲ ርእሲ ክስታይ ኣለካ። ኖ፣ ኖ፣ ደመት ነይራ ክትከውን ትኽእል እያ ሽማ እታ ካራክተር። መርእስቲ ዶ ብሽማ ትገብሮ? ምናልባት ሽማ እውን እኮ ንገለ ክገልጸልካ ኣለዎ እምበር፣ ሽም ጓል ስለ ዝኾነ ኣይኮነን። ምስቲ ግጥምስ፣ እቲ ሽም ክትመርጽ ከለኻ ምስቲ ግጥሚ እያ። ወኣና ምስቲ ግጥሚ ክኸውን ሽም እንታይ እሞ፣ ሽም ኖርማል ዝኾነ ሰብ ወጽእ፣ ዝኾነ ሰብ ስም ክህልዋ ይኽእል እዩ። ግድን ምስቲ ግጥሚ ክኸውን ራሄል፣ ኣለዎ። ሄለን ገለ ኢልካ ሕጂ ናይ ኣጋጣሚ ውፂኡላ ከይከውን ደመት። ናይ ኣጋጣሚ ደመት ኢልዋ ከይከውን። እቲ ናይ ኣጋጣሚ። ተዝመጻሉ ዋላ ኣብርሀት ምበላ፣ ዋላ ዮዲት ምበላ። እንታይ ክኾነካ ደሞ ሽም ጓል ትገብር? ሽም ጓል ትገብር ተኾንካስ ምስቲ ትሕዝቶ ዘይከይድ ተኾይኑስ ካብቲ ትሕዝቶ ዘይትወስድ እንታይ ክዓብሰልካ? ሽም ምግባር ደሞ እንታይ ቁም ነገር? ሽም ዝኾነ ክኸውን ይኽእል እቲ እዩ። ሽምሲ ትርጉም ተዘይብሉ እንታይ ቅጽል ተራ ሂብዋ፣ ቅጽል ሂብዋ ተኾይኑ ደመት ኮይኑ ጽባቐ ንጽባቐ እዩ ዝገልጽ። ደመት ኢሉ ክጽዋዕ ኣይነበሮን ኣይኮንኩን ኣነ ኢለካ። ኣርእስቲ እያ እዚኣ። ኣርእስቲ ናይታ ደርፊ? ኣርእስቲ ናይታ ደርፊ እንድሕር ኮይና ሲ ገለ ክብል እምበር ኣሎ እምበር ኣርእስቲ ራሄላ ገለ ዝብል ደርፊ ምሽ ኣሎ? እወ። ራሄል እንታይ ማለት ምዃና ፈሊጥካስ ምስቲ ክትብሎ ዝደለኻ ክኸውን ኣሎ። ኣብ ማእኸል ከተእትዎ ትኽእል ኢኻ። ራሄለይ ገለ ክትብል ትኽእል ኢኻ፣ ወይ ሓቀኛ ዛንታ ክኸውን ይኽእል ወይ ገለ። ስቕ ኢልካ ግን፣ I don't know። ስቕ ኢሉ እዩ ኣይበልኩን ኣነ። እወ፣ ገሬ ወጻኢ እንዲ፣ ገሬ ግዱስ እንዲ፣ ገለ ሓሲቡላ ክኸውን። ተንቲ እቲ ኣፍቃሪ ንዓ ጥራይ ክዛረባ ስለ ዝደለየ ይኸውን፣ ብሽማ ጸዊዑ ይዛረባ ስለ ዘሎ፣ ስደመት ንበላ እዩ ክኸውን ይኽእል እምበር፣ ኣነ እውን ብዙሕ እንታይ ደኣ እሞ ተገዲስካላ ደኣ? እሳ ንዓይ እንታይ ሽሙ ተብለኒ ነይራ? እቲ ግጥምን እቲ ክሊፕን ሲ ክስታይ ኮይኑ ግጠም ኣብዩኒ። ባይ ዘ ወይ ቀቢርካ ኣብቲ ካልኣይ ሞት ኣነ ኣይቀበርኩን። ኣበይ ካልኣይ ሞት? ክልተ ሞት እዩ ዝብል። ሓደርካ ከይበለይ ህሩግ ዝብለካ። እዋይ ክልተ ሞት፣ እዋይ እዩ ዝብለካ። መጀመርያ ደሞ እንታይ ይነግረካ ድዩ? እንታይ ኣጋጢሙ ከይበለ ድቕድቕ እዩ ዝብለካ። ኣወይ ተሰሚዕካ ሽዑስ እንታይ ተረኽበ ክትብል ትኽእል ኢኻ። ሽዑ ናብ ብሪጅ ትኣቱ ማለት እዩ። ደመት እዋይ ክልተ ሞት ኢሉስ ገለ ከይበለስ የዕርፍ። ኣብ ሙዚቃ ኣቱ። ከምዚ ክትረድእ ኢልካ ተበጊስካስ ይገድፎ ኣውያቱ። ዳሕራይ፣ ዳሕራይ ከምዚ ጠሊማዮ ምሽ? እቲ ሓደ ሞት ሕጂ ገለ ጽንዓት ሃብካስ ኣብ ባህለ እየ ኣነ። ኣብታ ስለ ጠለመቶ። እታ ካልኣይቲ ሞት ኣይቀበርኩ፣ ኣይተሓዘንኩ። እንታይ ብኻራ፣ ኣይረኸብኩላን ካልኣይቲ ሞት። እወ፣ ተቀቢርካ ደላ። ካልኣይቲ ሞት ኣነ እውን ኣይረኸብኩላ፣ ግን እንታይ ኣሎ ሓደ እቲ ኣተኣትውኡ፣ እቲ ደመት ዋይ ክልተ ሞት እንዳበለ ምስቲ ዜማ ንባዕሉ ሲ ገለ ሓዘን ምዃኑ ኣቐዲሙ ምንጋሩ ኣነ ክስታይ ኣይጸላእክዎን። ገለ ጸለየ እኮ ኣይኮንኩን ኣነ። እወ። ግንሲ ህሩግ እዩ ዝብል። ኢንትሮ ገለስ ኣይገብረልካን እዩ። መእተዊ ገለ ከይገበረ ሲ፣ ከምዚ ናይ መርያ ንሳ ወይ ቁርብ ኣመዓባብላ ከምዚ ኔርና፣ ከምዚ ኮይንና፣ ሽዑ ከምዚ ሽግር ኣጋጢምና። እዋይ፣ ክልተ ሞት ኮይኑ፣ ምሽ ይበሃል እዩ። ብድላዩ፣ ከም ስታይል ብድላዩ ክኣትዎ ክእል። ህሩግ ኢሉ ምስ ኣሰንበደካ ግንሲ። ከምዚ ናይ መርድእ መሲልካ ኮይኑ ተሰሚዑካ ኣሎ። ሽዑ ኸኣ ክትረድእ እናኸድካኻስ ግድፍ የብሎ እሞ። ኣታ ከተጽልኣኒ ኢኻ፣ ፈትዋ እያ እዛ ደርፊ። ትርጉም፣ ፈትዋ እያ። ትርጉም ዝሰኣንኩላሲ፣ እቲ ክልተ ሞት ኣበይ ኣበይ፣ መዓስ መዓስ እዩ? መን እዩ ጠሊማቶ ሞይቱ? እንድያ ሓደ ሞት ደኣ። ጠሊማቶ፣ ካልኣይ ሞት ከ መዓስ እዩ? መኻላኢት እኮ ኣይቀበርኩን ኣነ። እንደገና ጠሊማቶ ዲኻ? መን፣ ወላ እታ ሓንቲ ሞት ገለ ኣምጺኻለይ። እወ፣ ንሳ ኸ ሞይታ ድያ? መኖም እዩ ክሳይ ከ እብላ እኮ እዩ። ሓደ ይኸሳኒ፣ ይኸሳ እዩ። ናይ ቀልዓለም፣ ከምዚ ንቀልዓለም ክሳይ ምሻለ፣ ንቀልዓለም ከምዚ ጻዕዳ ጽናሕ ክትብሎ። ኣቕሕር ዘበለትካሲ ጥዑም ክዛረብ ኢልካ፣ ኣነ እኮ ኣይረግመክን እየ፣ ጻዕዳ ጽናሕ ገለ ትብሎ፣ ከምኡ ትገብር ኢኻ። ኣብዚ ግን ሓደ እንታይ ይብላ? ንኸብደይ ገዲፈ ዘብላዕኩኺ ገለ ጠምየ ከለኹ ይብል እዩ። እወ፣ ብንብዓተይ ሓጺበኪ። እዚ ኩሉ ዝገበርኩስ ኣነ ዶ ከም ዝከሓስ እያ ኣብ ትቕድም ዘላ። ድሓር ከ እንታይ ይብላ? ይኸሰኪ ኣይኮንኩን ዘለኹ ክትፈልጢ፣ ጥራይ ክልተ ሞት ምዃን ክፍለጥ እዩ። ኣብዚኣ ሕጂ ሓደ ከሲስዋ እንድዩ፣ ንሕልና እኮ እዩ ከሲስዋ። ንሕልና ከሲሱስ እኸሰኪ ኣለኹ። ናይ ቀልዓለም እያ ሕጂ እታ እኸሰኪ ኣለኹ። ክልተ ሞት ምዃን ክፍለጥ ኸኣ ንዓይ እዩ ዝብላ ዘለኹ። የዕብራ እኮ እዩ ዘሎ። ንሳ እያ ክልተ ግዜ ሞይታ። ደይቅስን ዓይነት ክሲ ምዃን ክፍለጥ። ክልተ ሞት ኣሚትክኒ ኣይኮነን። ክልተ ሞት ምዃን ክፍለጥ እዩ። ሕጂ ክነግረካ፣ ክልተ ሞት ምዃን ክፍለጥ እዩ ገለ ይብል እሞ፣ ሕጂ ንሳ እያ ሞይታ፣ በቲ ናይቲ ንሳ ቃል ክልተ ሞት ሞይታ። ንሳ እያ ሞይታ። ግን ኣብቲ ደርፊ እንታይ ይብል ሓንቲ ምስለካስ፣ ከብደይ ብጥሙዩ ከም ዘይበልኩ ብልዒ፣ መን እዩ ተበልኩስ ኢልክዮም እንድዒ። ደመት እዋይ ክልተ ሞት። ኣብዚኣ ኬፍ ኣላታ። ንሱ ተዝኸውን፣ ንሱ ተዝኸውን እቲ ዝሞተ። እወ፣ እዚ ኩሉ ገይርላስ ክትገድፎ ትኽእል እያ ምሽ? እወ። የጋጥም። መንዳይ እዚ ተበሏት ኣይፈልጦን እየ። ክሒስክኒ ጽቡቕ ነገረይ ከይኣክልሲ ኣይፈልጦን እየ ከኣ ኢልክኒ። ክልተ ሞት ኣሚትክኒ፣ ዝያዳ ቤላ። እሞ ግን ድሓር ከኣ ክልተ ሞት ክልተ ሞት ግን ሓንሳብ ኣብ ሓንቲ እያ ትጥቀስ ዘላ ምሽ? ምዃን ክፍለጥ ከኣ ኣብ ኣላታ። ብዛዕባኡ ዳ መእመነት ክልተ ሞት ኣሎ። ኣብ ልዒስ የሐንቂቑ ገዲፋቶ። ሓደ ሞት እዩ። ኣይፈልጦን እየ ከኣ ኢላቶ። ቀደም ከምዚ ዝነበረ ሕጂ ባዕሉ ፈልጥ ዋላ ኣይበለቶም። ኣይፈልጦን እየ። እቲ ክልተ ሞት እቲ ኣብዚኣ ክልተ ሞት ነይራ። ኣብዚኣ ነይራ። እወ፣ ናቱ ተትኸውን፣ ናቱ ተትኸውን ነይራ እዚኣ ክልተ ሞት። ቅብልቲ ምኾነት። ሕጂ እቲ ክልተ ሞት ዋላ ናቱ ከኣ ኣበይ ኣሎ እቲ ክልተ ሞት እየ ዝብል ዘለኹ ኣነ። እቲ ኣበይ ኣበይ፣ ኣይ ሚን፣ ኣበይ፣ ናታ ማለት እየ። ኣበይ ኣበይ እያ ሞይታ? ደሓን፣ ሓደ። ምርዳእ ኣቢሉ ኣነ። መሊስካ መይትሕተተን ተሓተትካ። ሕጂ እታ ሓንቲ ኣነ ኣቃቢረ ስለ ዝበልኩኻ ድያ? ኣይኮነን። ፍቕሪ ሞይቱ ሓንቲ። ደሓን ፍቕርስ ኦኬ፣ እቲ ካልኣይ ኣበይ ኣሎ? እቲ ካልኣይ ኣበይ ኣሎ? ሞይቱ ድዩ ወላ ገለ ላሕሊሑ ኣሎ? ሓደ ሞት እዩ እዚ፣ ፍቕርኻ ክትስእን፣ ኣፍቃሪትካ ክትስእን። እታ ካልኣይቲ ዳሞ ዘቃበሮ ሰማዒ ዘሎ ይመስለኒ። ኣይተሓዘንኩን። ኣብታ ቀዳመይቲ ከተሓዝን ፈቲነ። ከምዛ ዳሕራይ ኣብቲ ድሕረላ ከምዚ ጽቡቕ ከም ዘይገበርኩ ክብላ ከሎ ግን እንታይ እዩ ዝብል? ብንብዓተይ ከም ዘይሓጸብኩ። እንታይ? ብንብዓት። ምስታ ብጥሙየይ ብልዕ ከም ዘይበልኩ ምሻሎ። እወ። ንኸብደይ ገዲፈ ንዓኺ ከም ዘይበልኩ። ብንብዓተይ ከም ዘይሓጸብኩ። ከተሕንቅቓ ክትብል ንዓኻ ገዲፍካ ንዓ ትህባ ኢኻ። ብንብዓትካ ትሓጽባ ተኾንካ ግን ወይ ክትልምና ኢኻ። እንታይ ኣድልያታ ብንብዓት ምሕጻብ? እንድዒ እስከ ኖተይ ገዲፈ። ለሚነኪ፣ ለሚነኪ፣ ክትጠልምኒ ምስ ደለኽስ ለሚነኪ ማለቱ ዶ ኸውን? የለን ኣብቲ ክስታይ የለን ድዩ? ኖ፣ ኖ። እንታይ ክኸውን ይኽእል? ቢትዊን ዘ ላይንስ እኳ ከተንብብ ኣለካ። ባዕልኻ ተተኣሳስሮ። ግድን ኩሉ ክገልጾ የብሉን። እዚኣ ኸኣ ጽብቕቲ። ከምዚ፣ እወ። ግን ብልክዕ ከምኡ ዓይነት ኣተሓሳስባ እንተ ደኣ ኣሕዲሩሉ ንሰብ ክትህሉ ትኽእል ኢኻ። ክኸውን ይኽእል እዩ፣ ክኸውን ይኽእል ንብል። ሓንቲ ነገር ግን ክነግረካ፣ ኣብ ክሊፕ ርኢኻያ ዲኻ? ሕጂ ንዓ ክርኢ ጸኒሐ ኣነ። ኣብ መወዳእታ ሲ ምስ ካልእ ሰብ ደቂሳ ካቲሙ ክትድርብየሉ ገለ ትረአ ኣብቲ ክሊፕ። ሕጂ ነቲ ሕደማስ እታ ክሊፕ መሊኣቶ ኣላ ድያ ክንብል ወይ ብዛዕባ ዋላ ዳይሬክተር እሱ እሞ የእምነካ ድዩ? ንኣብነት ዳይሬክተር ገለ ዓይነት ናቱ ስእሊ እዩ ፈጢሩ። ናቱ ደስ ዝብል ናይ ዳይሬክተር ነገር እቲ ኣይድያ እዩ ሒዝዋ። ክልተ ሞት ትብል። ካልእ ግጥሚ ገዲፉ ክልተ ሞት ብመንፈስ ክፈጥር ፈቲኑ። ደስ ዝብል። ብዘይ ክሳይ ተሰሚዕና ኢኻ እዛ ግጥሚ ንኣብነት ብዘይ ክሊፕሲ እታ ሕደማ ጥራይ እታ ደርፊ ጥራይ ተሰሚዕና ብድምፂ ጥራይ ብኦድዮ። ነጥቢ ብነጥቢ ኣነ ከም ሰማዒ እየ ሒዘዮ ብወረቐት ይሓዝኮ እምበር እንታይ ሽሙ ሰብ ላንዲ። ደመት ኣሚና ነዋሕ ቁመት ኣሚና ኣሚና ዝጠለመት። እንታይ ቁመት ክገብር ምስ ጥልመት ተተሓሒዙ ከምዚ ምሻሎ ድንኪ ትኹን ሊንጎ ትኹን ገለ ትኹን ሲ ድላያ ትኹን ነዋሕ ቁመት ኣሚና ጠለመት ትብት ክኾነሉ ኖ። ገብረሂወት ፀሃየ ንፋዕ ገጣማይ እዩ። ከምኡ ክኾነሉ ኢሉ ከምፅኦ ኣይክእልን። መዓት ደስ ዝብሉ ግጥምታት ኣርእየና እዩ። እወ። ግን እታ ቁመት ንወላ ሓንቲ መግለፂ ኣይኣተወት። ወላ ሓንቲ ኣይኮነት። ነዋሕ ቁመት ትኹን፣ ወላ ብበጠበጥ ትኸይድ ትኹን፣ ወላ ትበርር ትኹን፣ ምስ ምጥላማን ሓደ ንባዕሉ ክሳራ ቃላት እንዲ ኣሚና ዝጠለመት፣ ከይኣመነት ዳሞ እንታይ ክትጠልም? ዝጠለመት ተልካ እኮ ኣሚና ከም ዝነበረት እንታይ ሽሙ ኣለዎ። ግን ንጽባቐ ክወስዶ ይኽእል እዩ ቁመት። እሞ ሕጂ ብዛዕባ ጽባቐ ጽባቐ ከተማ ድዩ? ኣርእስቲ ኸ ንምንታይ ደመት ኢሉ እኮ እስቲ ዘዛርበኒ ዘሎ? ብዛዕባ እዋ። ጽባቐ ዲኻ ትዛረብ ዘለኻ? ኧረ ነው፣ እታ ንሱስ ንደመት ብኸመይ ይሪኣ ክኸውን ይኽእል እዩ። ኢንፋክት፣ ንደመት ብኸመይ ይሪኣ ግን ቁመት ጥራይ ድዩ ክህባ ነይርዎ? ኣትሊስት እሲ ቁሩብ ከማን ክገልጻ ተዝኽእል እውን ጽቡቕ ነይሩ። ብዘይካ እቲ ስም ገዲፍካ ሲ። ንምንታይ ደይተኣሳሰሮ ኣነ? ከምዚ ቁመት ኣይኸረን። ደመት ኣንቲ ርህርህቲ። ኣሚንክስ ጠሊምክ ተዝኾን ርህራሄን ጥልመትን ከም ዝኽዋሰብ ስለ ዝኽእል ሲ ከመይ ዳ ነገራት ተጋላቢጡ መበሊ እዩ። ምተጠቐምናላ። ደመት ኣቲ ነዋሕ ጠሊምክ ራምዋ ጥልመት ደመት ሓፀርቲ። ኣቲ ነዋሕ ቁመት። ኣቢራ እኔ እታ ደርፊ ኣነ ደስ ትብለኒ እንድያ። ድሓር እቲ ደርፊ ሕደማ ጥራይ ኣይኮነን። ደርፊ ኩሉ ሓጋዚ ነገራት ኣሎ። እቲ ኪሮግራፊ ክኸውን ይኽእል፣ ዜማ ክኸውን ይኽእል፣ ካልእ ካልእ እቲ ዝሓዞ ኣንግል ክኸውን ይኽእል። ዋላ እውን ካልእ እንታይ ደስ ዝብለኒ መስለካ? እታ ሂስትሪ ናይ ቃንዛ እያ። ዛንታ ሲ ናይ ጥልመት እያ። እወ። ናይ ጥልመት እያ። ግን ከኣ፣ እቲ ክልተ ሞት ገለ ዝብል ኣብ መንጎ ዘሎ ካልእ ነገር ክሕሰበካ ዝኽእል ገዲፍካ፣ ናይ ጥልመት እያ፣ ብጥልመት ወዲኡ፣ ብጥልመት ዛዚምዋ። ሕጂ እቲ ቃንዛ ናይ ጥልመት ሲ ኣርእዩና። ሕጂ ኣብ ገለ ቪድዮታት ኣይትርእዩ መስለካ? በጃኺ እባ፣ ንዒ ተለመኒ እባ፣ ንዒ ከምዚ እባ፣ ንዒ ከምዚ እባ ክብሉ ጸንሑ እሞ፣ ኣብቲ ቪድዮ ወጠጥ እብሉ። ኣብ መወዳእታ እቲ ደርፊ ክዛዘም ከሎስ ተሓቋቒፎም ይኸዱ። እንታይ ሕጂ? ናይቲ ዳይሬክተር ካልእ ሓይልስ ደስ ኣለዋ ኢኻ ትብል ዘለኻ። ብጣዕሚ። ሰዳዴላ። ሕጂ ኣብዛ ናይ ደመት ናይቲ ዳይሬክተር ሓይሊ ኣለዋ። ነቲ ነቲ ሓሳብ ነታ ክልተ ሞት ፈጢርዋ እዩ ዳይሬክተር። እወ፣ ነቲ ሓሳብ ወሲዱ ሲ ኣብቲ ግጥሚ ደየለ ወዲእዋ እዩ መዛዘሚ ገይሩላ። ክልተ ሞት ኣምሲልዋ እዩ። እቲ ሽግር ሕጂ ብዘይ ብኦድዮ ጥራይ ክትሰምዓ ከለኻስ እዚ ክስታይ የለን። ብኣንጻሩ ኣብዚ ኸኣ እኮ ኪድ እናበሉስ ተሓቋቒፎም ምኸዱ ዲኻ ኢልካ? ኣብዚ ኸኣ ኪድ ይብላኻ እዩ፣ ባይ ዘ ወይ። ኪድ በሊ፣ ኪድ፣ እወ። ኪድ ኻባይ፣ ሓቂ ሒዝኪ ነደባባይ። ሓደ ከይዳ እንደ? ከይዳስ ካልኣይ ሞት ከማን ሞይታ እያ። እወ፣ እንታይ ምዃኑ እዩ ዘይተነግረ እምበር ሞይታ እያ። ብምንታይ ሞይታ? ሽዑ ኣብ ካልኣይ ሞት ከላስ ከምዚ ምስኡ ዘላ ገይሩስ ኪድ በሊ ኪድ ኻባይ፣ ሓቂ ሒዝኪ ነደባባይ። እንታይ ማለት እዩ ሓቂ ሒዝኪ ነደባባይ? እንታይ እዩ እቲ ሓቂ? ኣብ ቅድሚ ሓፋሽ፣ እቲ ሓቂ ንዝኾነ ይእመን። ንኣብነት እዞም ሰባት እዚኦም ተኸሲሶም ዶ ንዓኻ ኣምጹኻ? እታ ዘረብኦም ሽዑ እዛ ኣብ ግጥሚ ዘላ ትኾን። ንዓ ከእምን ኣይከኣለን። እንታይ ምዃኑ እቲ ሓቂ። ኣነ ጠሊመዮ፣ ክሒደዮ፣ በሊ፣ እናበልካ ኪዲ ኣብ ኣደባባይ፣ ኣብ ሓፋሽ ከምኡ ኢልኪ ቅረቢ። ወላ ኣብቲ ክሊፕ ከኣ ክስታይ ኣሎ። ኣክቹዋሊ ኣብቲ ክሊፕ እንታይ ከምዛ ዝበልካያ ኣብቲ ግጥሚ ዘይረኸብናዮ ክልተ ሞት ኣብቲ ክሊፕ ኣሎ። ያ፣ ያ። ግን እቲ ካልኣይ ሞት ኣብቲ ክሊፕ እውን እኮ ተባኢሳ ወይ ተፋቲሓ ከተብቅዕ ከምዚ ሓደ ፍቕሪ ከሲራስ ምስ ካልእ ምቕጻላ እዩ። ኣጥዒምዋ እንተለኻ። ምጽእ ኢልዋ ሰንቢዳ። ዋ፣ ሰንብድ ኢኻ። ዝኾነ ሰብ ተመጺእካ ትስንብድ ሱዳን እዩ። ግን ወላ ምስ 50 ሰብ ትዘር። ጽቡቕ ኣለኹ ተይላሰ። ክልተ ሞት ምዃና ንኽኸሳ፣ ንኽነግራ ድዩ ገጢሞ? ክልተ ሞት ተደኣ ኮይኑስ ገለ ነገር ከርእየና ኣለዎ። እታ ወላ ሓንቲ ነገር ኣይረኣየናን። ያ፣ ዳሕና ሕጂ እቲያ ግጥሚ እንድያ፣ ነታ ክሊፕ እኮ ብዙሕ እውን ኣይደጋገምኳን። ንሳ ወላ ሓንቲ ኣይሞተትን፣ ከም ዝሞተት እውን ኣይተራእየትን። እንታይ ኮይኑ ከገጢም? ኣበያ እንታይ ኮይኑ? እንታይ ኮይኑ? እቲ ሰብ እንታይ ኮይኑ ደሪፉ? እቲ መን እዩ? ደራፋይ ዋላ ገጠማይ? ኖ፣ ኖ፣ እቲ ካራክተር። እቲ ሰብ ማለተይሲ፣ እቲ ዘፍቀራ። እቲ ዝተጠልመ ሰብ። ኤርምያስ ወይ ገብረሂወት ፀሃየ ማለት ኣይኮንኩ። ክልተ ሞት ምዃናስ ንኸረድኣ እሞ ሕልና ንኽወቕሳ ድዩ ዕላምኡ? እንታይ ዕላምኡ? ምረት እሱ ደኣ ክስታይ ቃንዙ እኮ ኢሉስ ይዛረብ ኣሎ። ይገልጽ ብዘረባ እሞ ንበል። ይዛረባ እኮ ዘሎ። ወይ ደብዳቤ ሰድላ ንበሎ። ከምዝን ከምዝን ዘሕንቅቐክን ነበርኩ። ብደብዓተይ ደሓጸብኩ። ክልተ ሞት ምሽ ብላ? ክኸሰኪ ደልየ ኣይኮንኩን ዝጽሕፈልኪ ዘለኹ። ክልተ ሞት ምዃንኪ ክትፈልጥዮ ኢለ ጥራሕ። እንታይ ክቐንዝዋ ደልዩ? ከምቲ እሱ ተቐንዘወስ ክልተ ሞት ሞይተ ኢላ፣ ኣብ ሕማቕ ክትነብር ድዩ ደልይዋ? እንታይ ኮይኑ እዩስ? ገዛ ከይዱ ይነግራ ኣሎ እሞ ንሕሰቦ። ወይ ደብዳቤ ጽሕፊ ይልእኸላ ኣሎ። እንታይ ኮይኑ? እንድሕር ገዲፋትካ እኮ ደብዳቤ ትጽሕፈላ ኢኻ። ወይ ኣብ ልባ ክትመልሳ። ወላ ንስኺ ጥለሚ፣ ኣነ ግን ኣይሓከክን እየ እንተልካያ፣ ገለ ልባ ተተንኪፋ ክትመጸካ ትኽእል እያ። ወይ ድማ ናይ ሕርቃን ምሻሎ፣ ኪዲ ህልም በሊ፣ ጥዒምኒ ኣሎ ዝብል ደብዳቤ ክትሰደላ ትኽእል እያ። ዕላማ ኣለካ። ጥዒምዎ ኣላ ሕጂ እዚስ እንታይ እዩ ደልዩ? ክኸሳ ይደለየ፣ ገለ ይደለየ። ክልተ ሞት ምዃና ጥራሕ እዩ ክነግራ ደልዩ። ተቐንዝያ ክትነብር። ኤኒወይ፣ ኣብታ ክሊፕ ደሓን እዩ። ክሳይ ኮይና። ገለ ኣብዚ ዝተረፈ ነገርሲ፣ ሓንቲ ወይ ጽብቕቲ ዝበልካያስ ከምዚ ዶ ሓሲብዎ ኸውን ክትብላ ኣለካ እናሓንሳብ ከኣ። እወ። ብጸብጻብ፣ ብደቂቕ ግን ከኣ ከምኡ ክትብል ትኾንካ ከኣ ስእሊ ዝፈጥሩልካ። እወ፣ ኢማጀሪ። ኢማጀሪ ላንጉጅ ክህሉ ኣለዎ። ቅድሚ ናብኣ ምስጋርና ግን ሓንቲ ከኣ እግረ መገደይሲ፣ እዚ ዳይሬክተር እዚ ነታ ሕደማ መሊእዋ እዩ ነታ ዛንታ። ኣብቲ ካልእ ከኣ ሓደ ዳይሬክተርሲ ከምዚ ተባኢሶም ገለ ኪድለይ ጠሊምክኒ ገለ ክበሃሉ ጸንሑ እሞ፣ እንደገና ኣብቲ መወዳእታ ግን ክልቲኦም ከተሓቋቖፎም ከርእየና ከሎስ ካልእ ዛንታ እዩ ዝፈጥር ዘሎ። እቲ ዛንታ ተወዲኡስ ካልእ ዛንታ። እዚኦም ከኣ ነቲ ህልው ሕደማ፣ ነቲ ህልው ስምዒትሲ ከምዚ ዘበላሽዉ ኮይኑ ይስምዓና ኣነ። የለን ኣብቲ ሕደማ፣ የለን ኣብቲ ስምዒት። ሕጂ ብስእሊ ጌርካስ ዝተባእሱስ ኣብ መወዳእታ ባዕልኻ ዓሪቕካ ብክሊፕ ከተፋንዎምሲ ከመይ? I don't know። ንሳ እንድያ ደሞ ናይዛ ግጥሚ ኬፍ ዘለዋ ነገር። ናይዛ ክሊፕ እኮ ሕጂ ብዓይኒ ክሊፕ ተገዲሰ ገለ ሪኣ ኣይፈለጥን። ደስ ትብለካ። ግን ኣብቲ ግጥሚ ዝጎደለ ነገር ኣብቲ ክሊፕ ዘሎ መስለኒ። በዚ ትብሎ ዘለኻ ኸኣ ወላ ናፊቐኪ እናበልካ፣ ወላ ተመለስ እናበልካ፣ ከምዚኣ ኢላ ኣብታ ጎንኻ ከምዚ ከምዚ ዝስዕስዓ ኸኣ ኣለዋ። ጀሚራ ክሳብ ትውድእ ኸኣ ድዩ። ባይ ዘ ወይ፣ እንታይ ሽሙ ገይረልና እንተዝኸውን፣ እቶም ስእሊ ዝፈጥሩ ፍሬዝ ተጠቒሙ እንተዝኸውን፣ ቢትዊን ዘ ላይንስ ኣብ መንጎ ግድን ዝበላ ቀዳመይቲ መስመር እንታይ ኢላ፣ ካልኣይቲ መስመር እንታይ ኢላ ኣይኮንካን ክትብል። ስእሊ እንተፈጢረልካስ ባዕልኻ ተብሎ ኣለካ። እንታይ ኮይኑ እዛ ቃል እዚኣ ወይ እዛ ሓረግ እዚኣ እቲዋ እንተኢልካሲ እቲ ስእሊ ስለ ዝመፀልካ ከእምነካ ክእል እዩ። ግድን ኣይኮነን ኢማጀሪ ላንጉጅ፣ ፊገሬቲቭ ላንጉጅ ክትጥቀም። እወ፣ ግን ኣነ ግን እንተሃልዩ ግን ከመይ እቲ ዝበለፀ ይሕግዘካ ባዕሉ እቲ ኣይትሓቶን ነቲ ገጣማይስ። ሕጂ ኣነ ንገሬ ዓርከይሲ፣ I don't know፣ እዚኣ ኣልዒልና ኣይንፈልጥና እምበር ማሕተትኩ እታ ካልኣይቲ ሞት ኣየነይቲ እያ ኢለ። ከምቲ ኣብ ናቱ ሞት ከምቲ ዝበልካዮ ኣሎ። ኣብ ናቱ እቲ ገለ ኣብ መገዲ ሽማ እንተፀዊዕዋስ እንታይ እዩ ተኢልዋ እቲ ምስኣ ዝኸይድ ነበረ ኣይፈልጦን እዩ። እዚ ኩሉ ዓንቂቑ ተጠሊሙስ ኣይፈልጦን እዩ። ናቱ መን እዩ እንተበልኩስ ኢልክዮም እንዳይ። ናቱ ተዝኸውን ነይሩስ ከመይ ምገጠመት ነይራ እዚኣ? እተን ክልተ ክሳይ ኮይን ዘበላሸዋ ዘለዋ። እታ ክልተ ሞት ምዃን ክፍለጥ ትብል ሓንቲ ንሳ እያ። ቶታል ሓደ ንሳ፣ ክልቲአን፣ እወ። ክልቲአን ሓደ ከሲስዋ እዩ። እወ። ይኸሰኪ ኮንኩን ዘለዎ ትፈልጡ። ጥራይ ክልተ ሞት ምዃን ክፍለጥ። እዚኣ እዘን ክልተ መስመር ተዝወፃ፣ እዘን ክልተ ነገር ምስ ጠመታ ግጥሚ። እወ። እዚኣ ሕጂ እታ ሽግር ዘምፃ ዘለዋ እኮ እዚአን እየን። ሕጂ ብዛዕባ ስእላዊ ቋንቋ ሲ፣ ስእላዊ እዚ ኢማጀሪ፣ እዚ ስእላዊ ቋንቋ ኣነስ ክህሉ ኣሎ። ኣብ ዝኾነ ይኹን ስነ ጥበብ ናይ ቋንቋ ስእሊ እንድዩ። ግድን እኮ ኣይኮነ፣ ኣይተኻእካን እዩ ግን ዋላ ብኻሊእ መገዲ እንተምሂዝካ እኮ ብኻሊእ መገዲ እውን ስእሊ ክትፈጥር ትኽኢልካ። ብዘይካ እቶም ንፈልጦም ኣምራት ዝበሃሉ ስእሊ ክትፈጥር ትኽኢልካ እኮ። ደሓን፣ ኣብዚኣ ግንሲ ከምኡ ዘይምጥቃሚ እቲ ብልሽታ ንምባል ኢና እምበር ግዴታ ኣይኮነን ከምኡ ክትጥቀም ኣለዎ። ኣነ ሰብ ክጥቀመሎም ኣሎ። ምሻለ ግጥሚ ሲ፣ ብፍላይ ግጥሚ ገለ እዚኣ መፅሓፍ ምስሊ ሓሳባዊ ከም ክስታይ ትብሎ ክህልዎ ዘለኻ ኣሎ። እዚኣ መፅሓፍ ነዚኣ ፊልም ቀይረ ወላ ሓንቲ ዳይሬክተር እንተቀየርኩ ብሓንቲ ለይቲ እታ ተቃለበላ እዛ የነበርካ መሳኹቲ ናይ ማይ ምነ? መሳኹቲ ማይ ምነ። ወላ እቲ ላህጃን ገለ፣ እቶም ኣገዳስነት ናይቲ ክስታይ እንዲ። ንስኻ እኮ እንተ ደኣ ከምዚ ነቲ ኣብ ናቕፋ ዝነበረ ኲናት ክጽሕፍ ኢለ ሓደ ደራሲ ኣርቲስቲክ ወይ ገይሩ ተገሊጽዎ፣ ነቲ ላንድስኬፕ፣ ነቲ ክላይሜት ድዩ፣ ነቲ ናይ ሽዑ ዌዘር ድዩ፣ ገለ ምሽ ክጥቀመሉ እዩ። ብዝግባእ ኣርቲስቲክ ወይ እንተተጻሒፉ፣ ፊደል ፐ ኣደይብ ምስ ኣበሉኻ፣ ብየን ኣሎ ፈርኔሎ፣ ብየን ኣሎ ደንደን፣ ብየን ኣሎ ማይ ከላሽን፣ ብምሉእ ክትፈልጦ ትኽእል ኢኻ። ካብታ መጽሓፍ ሓንቲ ነገር ተሒዝካ። እወ። ክስታይ ዲስክራይብ ተገይርዎ። ዲስክሪፕሽን ንባዕሉ ሓደ ጥበብ ሙሉእ እንተ ደኣ ኣላልዩካ። ኣብ መጽሓፍ ሕጂ ይከኣል እንድዩ። ኣብ ግጥሚ ሕጂ እሳ ኢና ከምዚ ኣብ መንጎ ክልተ መስመር ከተንብበሉ ኣለካ። ከተንብበሉ ተኾንካ ግን ፊገሬቲቭ ላንጉጅ ክጥቀም ኣለዎ። ስእላውያን እወ፣ ገለ ቃላት ነገር ክጥቀም ኣለዎ። ወይ እዞም ህዋሳውያን ንብሎም ምሽ ኣለዉ። ንገለ ነፍንጫኻ ድዮም፣ ንኢድካ ድዮም፣ ንእዝንኻ ድዮም? ንኣብነት ተምሳሌት፣ ንኣብነት ሜታፎር ንበል ወይ ከዓ ከምኦም እዚ ውስጠ ዘ ወይ ተምሳሌት። ገለ ትብሎም ዘመፀሲ። እስኪ ኣነ ብዙሓት ዝክሮም ኣገላልፃታት ኣለዉ ናይ ገዲፍካዮ ዲኻ? ተምሳሌት። ኮሊፈካ ድየ ወላ? ኪድ በል፣ ዘረባ ዘረባ ምፀ ቀፅል። ኣነ እዚኣ ስታይ እንዳ እሞ ወዲእና ድሓር እዚኣ ከዓ ወሲድና ኣሎ። ሕጂ ኣብ ኣለዉ ካብ ሓንቲ ደርፊ ወይ ሕደማ ክሰምዕ ከለኹ ሓንቲ ዝወስዳ ክሳይ ኣላትኒ። ገለ ነገር ክህሉ ኣለዎ። ኣብ ንስኻ እውን ብዙሕ ደርፊ ትሰምዕ ኢኻ። ንኣብነት ናይ ካብ ገለ ደረፍቲ ሲ ናይ ገጣማይ ሳሙኤል ኣልመደ ንኣብነት ንውሰድ። ጣኒቆ ዝደረፋ፣ "ኮንክኒ ከም ግራት መገዲ ሓለዋ ወፂአልኪ ብግዲ።" ዋላ ፌስቡክ ዋላ ኣብ ጋዜጣ ፅሒፈላ ነይረ፣ እዚኣ ኬፍ እያ ትብል። እወ፣ ሕጂ ብጣዕሚ ደስ እያ ትብለካ እታ ክስታይ። ሕጂ ብኻሊእ መገዲ፣ ብኻሊእ መገዲ ነቲ ተደላይት ምዃና ሲ ብኻሊእ መገዲ ገሊፅዎ። ሓንቲ ኣነ እንታይ ትገብረኒ መሲልካ፣ እታ እንደ ናትካ ሓሳብ ክሰምዕ። ንሳኡ ዘሎ ኬፍ ዘለዎ ኸ? እታ ግራት፣ እሳ ግራት፣ ግራት ዶ ክትከውን ነይርዋ? ግራት መገዲ እንተ ደኣ ኢልካስ ኩሉ ሰብ ዝረግጾ ኮይኑ ይስምዓና እዩ። ስለስ ኣብኡ እስኪ እንታይ? ግራት ድያ ክትከውን ነይርዋ? ኮይንክኒ ከም ግራት መገዲ። እታ ግራት ትብል ቃል ክትቅየር ነይርዋ። ግራት መገዲ ከመይ? ግዜ ጽሒፈላ እንደ ነዛ ግራት ግጥሚ መገዲ። እዚኣ ኣነ፣ ኣይ፣ ነዚኣ ከም ነጥቢ ኣይሓዝክዋ። ስለዚ ግራት መገዲ ሲ ኩሉ ረጋጺኡ ስለ ዝኾነ፣ ኣነ ከም ኣማራጺ ሸዊት መገዲ፣ ኮይንክኒ ከም ሸዊት መገዲ፣ ኮይንክኒ ከም ዕምባባ መገዲ እንተ ዝብላ ሲ ዝያዳ ዶ እወ፣ እወ፣ ገለጸትን? እወ። ንኣብነት ኢኸን እወ። ናብ ካልእ ከምዚ ክንከይድ። ሕጂ፣ ዲክሽን። ከምዚ ኣይበሃልን እዩ። ዘይበሃል ከይትብል ጥራሕ ኮንካን ክትጥንቀቕ ዘለካ። ካብቶም ዝበሃሉስ እቲ ዝበለጸ ያ፣ መበሃሊ። ያ፣ ሹር። እዚ ሕጂ ኣይሰበልኩላ ኣነ ግደ ሓቂ። ኣይዝክር፣ ኣብ ጋዜጣ እኮ ጽሒፈላ ነይረ። እወ፣ እወ፣ እወ። ካብተን ደስ ዝብላ ግጥምታት ኢለ። ሹር። ነዚኣ በልኳ፣ ግን ግራት መገዲ ሕጂ ኣነ፣ ግራት መገዲ ኩሉ ጠማቲኡ ገለ። ግን ግራት መገዲ ሓቅኻ ምስ ፈረየ እዩ ጠማቲኡ። ዓተር ተቢላስ፣ ቦግ ተብላ፣ ባልደንጓ ተቢላስ፣ ገለ ሰዊት ምስ ሓዘት ኢኻ። ዋ፣ ሰዊት ተዝብላ ከም ጸበቐ፣ ዝያዳ። ግራት እሳ ኮይና ሕጂ። ሰዊት እያ ትኸይድ። ኣብ ናይ ቆጨጭ ኣላትኒ ደስ ትብለኒ መግለጺ። ከመይ ገይሩ ኣምጺዋ ገለ ኢለ ዝሓስባ፣ ገጣማይ መን ምዃኑ እታ ግጥሚ ምስ ነገሩኻ ትፈልጦ ትኸውን። ከምታ ኣብ ቀላይ ዝጠሓለት መርፍእ፣ ገለ ውሽጠይ ብልጭ ኢሉ ጠፍእ። ኣብታ ወቃሕታ ትብል ደርፉ እያ፣ ወቃሕታ። ወቃሕ ኢልክኒ። ናይ ታንታን፣ ናይ ታንታን። ታንታን፣ ታንታን፣ እዋ። ታንታን። እዚኣ እያ ሕጂ እታ ህዋሳውያን ወይ ስእላውያን ቃላት ክንብል ጸናሕና። ነዚኣ ሕጂስ ዝኾነ ደሓን መርፍእ ተጠቒሙ ሰው ወርቂ በሎ ወላ ዝኾነ ዘብለጭልጭ ነገር ሙሉቕ ክብለካስ ህልም ኣብ ባሕሪ እንድያ ዝብላ። እወ። ቀላይ፣ ቀላይ። ከም ኣብ ቀላይ፣ ኦ፣ ከም ኣብ ደስ ቀላይ ኣብ ማይ ደሓን። ጥሕል ምስ ኣበለስ ከተርክባ ኣይትኽእልን። ብልጭ ኢላስ እሞ ኸኣ ሕጂ በል ኣብ ኣርእስቲ መጺና። ደመት ንምንታይ መሪጽዋ ክብለካ ጸናሕኩ። ያ፣ ያ። ወቓሕ ኢልከኒ እያ እታ ኣርእስቲ። ኣበ ከም ዝፈልጣ ግን ንጹህ ብሎ ህልም ይብሎኻ። ዮ። ወቓሕ ባዕላ እኮ ከማይ እያ። ኣደልዲልካ ኣይትፈልጦን። ምጽእ ትብለካ፣ ይብለካ፣ ትገልጽ፣ ህልም ካብለካ። እዚኣ ሕጂ ኮላይ ምስታ ርእሲ፣ ምስታ ርእሲ ቤላ በይና ወላ ከኣ ገለ ዓይነት። ዋላ ምስ እዚ ናትካ ተኣሳሲርካስ ትትርጉሞ። ወቓሕታስ ከመይ ምዃኑ ንፈልጦ ኢና። ገለ ነገር ክትዝክር መስ ዝብል ጠፍኣካ፣ መስ ዝብል ጠፍእ ምሽ? ሕጂ ዋላ ውሽጥኻ ተእቲኻስ እታ ክሳይ ትዘክረካ፣ I don't know። እወ፣ ክትብሎ ዝደለኻ ነገር ምሽ ይጠፍኡኻ? እዚኦም ሕጂ ይሕግዙኻ። እዞም ስእላውያን ቃላት በሊሕ ሴፍካ ቀይሕ ደም ይኻፊ፣ ሊሎ እኳ የጽለልካ፣ ሊሎ በዓል ክንፊ። እታ ሊሎ የጽለልካ ሕጂ ርኣያ። እንታይ ኮይኑ ሊሎ ዘጽለሉ? ሃዳና እዩ። ኦኬ። ወላ ዓይነት እዩ። ወላ ሽዑስ ተረፍ ክበልዕ እቲ ሊሎ ማለት እዩ። እወ፣ ኩሉ ግዜ ምስኡ እቲ ኣሎ። ኣጋንኖ ሕጂ ርኣያ። ሊሎ ከይገደፈስ የለልዮ። ገለ ዓይነት ተኣምር ሃዳናይ ሕጂ ምዃኑ። እቲ ናይ ኣጋንኖ ማለት እዩ እዚ። ሹር፣ ሹር። ንሓደ ነገር ገለ ጌርካ ከተብሎ ከለኻ ስእላዊ ድሕር እንታይ ይሕግዘካ? እንድሕር ድኽም ኢለካ ሓሳባት፣ ባህላታት ርኣየ ኣሎ ሕጂ፣ ጥዑምዝግን ዲኻ ወዲ እከለ፣ ጥዑምዝግን ዲኻ ወዲ እከለ፣ ጥዑምዝግን ዲኻ ወዲ እከለ፣ ከም ክብሉ ዝውዕሉ ብዙሕ ኣብዚ ኣውሎማስ፣ እቲ መእሰሪ ሽዑ ከመይ እዩ? እወ፣ እቲ ፈርፈር ዘብለካ፣ ንኹሉ እኮ እዩ ትዝዝ ዘብለካ እዩ። እቲ መጀመርያ ሪካረንስ ዝጥቀሙ። እቲ ግድን ምሽ ኣይኮነን። ቢት ዝፈጥር ድግምጋም። በቃ፣ ከምዚ መረሳሰኒ። እወ፣ ኢካ። መወዳእታ ሓንቲ ጽቡቕቲ ገይሮም፣ ሕጂ ከእምነካ ተኸኢሉ፣ ባይ ዘ ወይ፣ ከምዚ ዓቀባን እዚኣ ጌጋ እያ፣ እዚኣ ጽብቕቲ እያ፣ ገለ ከም ገለ እንዲ፣ ከምኡ ምባል፣ ከምኡ ዝበልኩሉ ዓመታት ነይሩ እንዲ ኣነ። ያ። ከምን ተኸኢሉ፣ ብምሉኡ ቅጥዕታት፣ ኣብ ጽሕፈት ንፈልጦ ቅጥዕታት ግጥሚ፣ ጠዓ ከብሎ ክእል እዩ ሓደ ሰብ። ሹር፣ ሹር። ከምን ተኸኢሉ። ግን የእሚነካ ዶ? ናይ ኣጋንኖ እንዲ ክብለካ ጸኒሐ። ናይ ኣጋንኖ ሲ ሓንቲ ግዜ ዝተቃወምኩዋ፣ ተቃወምኩዋ ማለት ደስ ዘይበላተኒ። ሰለስተ እመት እቲ ጸጉራ ዝግመት ትብል ናይ ሳሚ ብርሃነ ደርፊ ነይራ። ሕጂ እዚ ስእላዊ ቋንቋ ኣይኮነን። ስእሊ ንክህልዎ እቲ ሰብሲ እዚ ጸጉራ ነዊሕ ጭራ ፈረስ ገለ ዝብሉ ገለ ዓይነት ጸጉሪ ከም ዘለዋ ነዊሕ ገለ ይገልጸልካ ምሽ? ትቐርጻ እታ ጓል። እዞም ክሊሸ ዝኾኑ ኣለዉ። ክሳድ ብርለ ዝብሉ ምሽ ደሓን እዮም። ሕጂ ኤንወይስ ከም ትስእላ እታ ጓል ይገብሩኻ። እታ ጽብቕቲ ማለት እታ ደርፉላ ዘለዉ ጽብቕትስ ትረኣየካ። ሰለስተ እመት ጸጉራ ዝግመት ተይልካ ግን ሜትሮ ሒዝካ ምርግራግ ጥራሕ እምበር ስእሊ ዝበሃል ክትፈጥር ኣይትኽእልን እያ። ትፈጥር ኢኻ። ስነ ጥበብ እኮ ብቁጽሪ ሜትሮን ፈረቓን እዩ ጸጉራ ከም ዝበለ ማለት እዩ። ሜትሮን ፈረቓን እዩ ጸጉራ ተይልካ እንተኾይኑ ንዓኻ ፈቓቕ ዘይገድፈልካ። ሜትሮ ዘይከውንከ። ፈረቓን ጥራይ ከማን 1 ሜትሮን 25 ሴንቲሜተርን ገለ መለ ክብለካ ነዊሕ ተይሉ ከመይ እሞ ነዊሕ። ሕጂ ካብ ነዊሕ መግለጺ ኣለካ ብሽ ጭራ ፈረስ ሕጂ ጽቡቕ ምሽ የብለልካ። ባይዘወይ ገለ እምቢበልካ ነይረ ኸኣ ከይተረስዓኒ እምበር ንጸጉሪ መግለጺ ገለ እምቢበልካ ነይረ። ጸጉሪ ብኻልእ ጌርካ ኣነ ከም ኣብ ገለ እዋን ሲ ኣረ ነው እንደ ኣብ ገለ እዋን ጸጉሪ ሲ ሕጂ ጸጉሪ ሓሚጡኒ ከምዚ ገይሩኒ ገለ ገለ ዝብል ኣሎ ነው። ጸጉሪ ሲ ከም መንጫዕጫዕታ ጌርና ክንቆጽሮ ንኽእል ኢና። እሳ መንጫዕጫዕታ ብፍላይ ከም ኣብ ጸልማት ከም ብብርሃን ወርሒ ትሪኦ መንጫዕጫዕ ትሪኦ ከለኻ እቲ ቅርጺ ንዕኡ ጸጉሪ ከም መንጫዕጫዕታ ሕጂ ረኣዮ። ስብርብር ዝበለ ዘንበልበል ዓይነት ከምዚ ሕጂ ቤላ ሰለስተ መሪ ተይልካ ግን ስእሊ ክትፈጥር ኣይትኽእልን ኢኻ። ትኽእልካ ከማን ክሳ ኮይኑ ይስማዓካ። ተቆሪጹ ዝተቐመጠ ሰለስተ መሪ ጸጉሪ ገለ እዩ። ቁሩብ ፈቓቕ ገድፈልካ ኣለዎ ግጥሚ። እወ፣ ትረዳዳእ እንዲ ሕጂ። ምናልባት ምስ ዓንተወይ ከምዚ ኣይወድኦን ገለ ኣይወድኦን መስመር መስመር ኣይኮነን ክውዳኣልካ። ሓቂ ኣብዚሐልካ እምበር እዘን ናይ መደብ ህፃናት ምሻ ኣሎ ምስ ወዳእኻስ ፈቓቕ ኣይትገድፈሉን ኢኻ ንቆልዓ። ስለዚ ክቡራት ህፃናት፣ ፍትዋት ህፃናት ካብዚ እንታይ ትመሃር ገለ ኣብ ግጥሚ ግን ምስ ወደአ ገለ ክትብል ኣለካ። ፈቓቕ ገድፈልካ ኣለዎ። ሹር ሹር። ውድእ ውድእ ኣይኮነን ከብለልካ ዘሎ። ኣብ ኣእምሮኻ ኣቲኻስ ናትካ ናጽነት ክበካ ኣለዎ ገለ ክትብል። ሓንቲ ጽብቕቲ እንተኾይና ናተይ ጽብቕቲ ንኽስእል ጥራይ ክሕግዘኒ ዘለዎ ንሱ። ሓደ ዝተወፅዐ ካራክተር እንተኾይኑ ዝተበደለ ኣቦ ድዩ፣ ዝተበደለት ኣደ ድያ፣ ዝተበደለ ኣፍቃሪ ድዩ፣ ወይ ጻማ ክትክሕሳ ዝደለኻ ኣደ ድያ፣ ከመይ ኢላ ኣላ ገለስ ገለ ክሕግዘካ እምበር ክድምድመልካ የብሉን። ሕጂ እዛ ናይ ጸጉሪ እንታይ መወዳደሪ ምጽኤላ ነይረ፣ ሶሪ፣ እዛ ሰለስተ እመት ሓንቲ ኣላ ናይ ሳሆ ሩባ ከይዶም ገሊሎም ማይ ከምፁ መገለል እቲ ገመድ እቲ መገለሊ ዝኾን ጀሪካን ኣለዎ። ጀሪካን በለ ሰንኬት እቲ ገመድ ረሲዖም ሽዑ እንታይ እዩ ዝብላ? ጸጉሪ ናይታ ጓል ንኽገልጽ እዩ ናብ ሩባን ገለን ዝወስደካ። ሩባ ምስ ወረድና እቲ መትሓዚ ጥራሕ ሒዝናስ ገመድ ረሲዕና። ንስኺ ምስ መጻኽስ በቃ ኣብ ብርካ ክንወድቃ ኢና ኢልና። እታ ገብረ 50 ተውጻሎም ኣይኮነትን። ካብ ጸጉርኻ ሃብና ክብሏ ሂባቶም ካብኡ ገይሮም ገሊሎም ኣውሪዶም። እዚ ሕጂ ገለ ዓይነት ስእሊ ይፈጥረልካ። ነነ እዚ ሰለስተ እሳ ምስ መጸስ በቃ ሕጂ ደኣ ምሳኻ ተሕልፍ እያ ነይራ መግለለ። እዚ ሰለስተ እመት ገለ ዝብል እንታይ መሲልካ ገና እንታይ መሲልካ ቶታል እውን ስነ ጥበብ ፊገራቲቭ ላንጉጅ ከይ ና ኣይኮነን። ምድማር ተሓሲቡ ከይከውን ኢለ። ኣብ ስነ ጥበብ ካልኩሌሽን የለን። ኣብ ስነ ጥበብ ካልኩሌሽን የለን። ቁፅሪ ዝበሃል ነገር የለን። ኩሉ ብስነ ጥበብ ዝግለፅ ነገር ሲ ዓይኒ ቀላይ በቲ ናይ ቀደም ሞ ንኸይድ ዓይኒ ቀላይ ትብል ክሳዳ ብርለ በል ገለ በል ኩሉ ሲ ብናምበር ዝዕቀን ወይ ከዓ ብክስታይ ኣይኮነን። ንሱ ሕጂ ቶታሊ እቲ ቁፅሪ ምጥቃስ እውን ሲ የለን እንዲሁ። ቅናታ ዝበሃል ምሻ ኣሎ። ፍርቂ እመት። እመት ዝጥምጠማ ዝብል ኣሎ፣ ኣብ መዓንጣ ንምግላጽ። ሓንቲ እመት ንምግላጽ። ይጥምጠማ ከማን እቲ እመት ሓደ። ካብ ቀጣን መዓንጣ፣ እሱ እዩ ዝገልጸልካ። ሹር። ንመዓንጣስ ብኸመይ ተብሎ? ግን ናትካ ክኸውን ኣለዎ፣ ናትካ። ናትካ ነሰንስ፣ ኣነ ናይ ብሓቂ፣ ናይ ብሓቂ ኣነ ክነግረካ፣ እዚ ናይ ቀደም ደርፍታት፣ ኣቦይ ይፈልጦ ኸውን ትርጉሙ፣ ወይ ኣደይ ትፈልጦ ትኸውን። ኣይፈልጦን እየ ማለተይ ኣይኮነን። ከምዚ መዓንጣ ሽቦስ ኣይምበልኩን ኣነ ሕጂ። ሰሚዐ ዘይፈልጥ ተዝኾን ብሽቦ ይመዓቀንክዋ መዓንጣ። እታ መግለጺ ገለ ዓይነት እንድያ። ብጣዕሚ። ግን ክውለድ ከለኹ ከምዚ መጀመርታ ደርፊ ክሰምዕ ከለኹ ሒዘ ዝሰማዕክዋ፣ ሎሚ ግጥሚ ክፍትን ኢለ እንተተጠቒመላ ኣይናተይን እያ እዚኣ። ኣይናትካን እያ፣ ክሳድ ብርላ እዮም ተጠቐምኩላን ኣነ። ሰሚዐ ዘይፈልጥ ተዝኸውን እዮም ተጠቐምኩላ። ኣይናትካን። ሎሚ ክጥቀመለን እንተኾይነን እዚአን ዓይኒ ፍንጃል እዮም ተጠቐምኩላ። ይጥቀመለን ኩሉ። ሕጂ እዮም ተጠቐምኩላን ኢለ ክውዳእ ይኽእል እንድየ። ሰሚዐ ዘይፈልጥ ክመጸልካ ይኽእል እዩ። ሎሚ ትጥቀመሉ ተሊኻ ግን ኣይናትካን እዩ። ኣብዚ ኸኣ እቲ፣ እቲ ክልቸ እቲ ገለመለ። እወ፣ ክልቸ እዚኦም፣ ስገም ጻብዕታ፣ ጸጉሪ ሃሪ ገለ ዝብሉ ናትካ ክኾኑ ኣለዎም እቶም መግለጺታት። ከምዚ ዓንተወይ ሕጂ ኣብቲ ተምሳሌት ሜታፎር ተመጺና ከማን በቲ ናይ ቀደም እንዲኻ ትሪኦ ሕጂ። ንኣብነት በረኸት መንግስተኣብሲ ኣጥባት ጓል ኣንስተይቲ ክገልጽ እንታይ ይብል? ካልእ፣ ንኣብነት ኣጥባታ ትርንጎ። እወ፣ ትርንጎ፣ ብዘይካ ትርንጎ። ኣጥባታ ለሚን እየ፣ ኣጥባታ ትርንጎ እየ፣ ገለ ዝበሃል ኣሎ። እታ ሓንቲ ንበይኑ ዝበላ ነገር፣ ናይ ኣቕራታ ዓታሮ ድዩ? ዝዋግእ ከም፣ እወ፣ ቀራን ናይ ዝራብዕ። ትኾን፣ ናይ ዝባ ትኾን፣ እ? ከም ቀራን ዝራብዕ ኣጥባታ እዚ ዝዋግእ። ከ ዓይነት። ቀራን ዝራብዕ ነይራ፣ እቲ ካልኣይቲ ከማን ኣሎ። ናይ ኩሶ ከ ኣለ፣ ናይ መን ትኾን? ናይ ኣኪለ ዶ ትኾን? ናይ መን እያ እታ ግጥሚ ወይ ናቱ ከይትኾን? ናይ ወዲ መስፍን። ቆልቋል መንትዐ ይብላ ኸ ወዲ መስፍን። ናይ ኣጥባት ኣምጺኻለይ ኢለ። ዮ። ቆልቋል መንትዐ። ወጊኡ ማለት እዩ። እወ፣ ገለ ዓይነት በለ ጥባ ገለ እዩ። ሕጂ፣ ከምዚ ሕጂ ሕጂ ይፈጥረልካ። ምስዚ ፈልጣ ኮይኑ ይስምዓካ እንታ ጓል ሕጂ። ምስ ዘለናዮ ቴክኖሎጂ ገለ መለኸ፣ ከምዚ ብሮኬት ገለ ተወሰድናዮ። እ? ከምዚ ሮኬት ዝዋጋእ። ካብ ኣካላታ ስነ ጥበብ ምስ ቴክኖሎጂ ተገዲፉ ክበርር። ከም ሮኬት በሪሩ ዝዋጋእ። ንኣብነት ዝፈትዋ ሰብሲ ደረቱ ሰንጢቓ ገለ መለስ ልቡ ትወግኦ ገለ መለ ክኸውን ይኽእል እዩ። ሓንቲ እምበር ኣላ ናይ፣ ኣየበላን ትሰምዕ፣ ኣየውፃን። ከይተወርወረ ዝወግእ ከም መርገም። ይባርክ። ከይተወርወረ ዝወግእ ከም መርገም። መርገም። መርገም ምስ ገለ ይወግኣካ እዩ፣ ከምቲ እወ፣ እሞስ ግድን ብፍላጻ ኣይኮነን። ናይ ግራይ ከኣ ዘዕለለኒ ኣላ። ናብራ ሓጺርዋሲ ወጽያ ኣብ ጎደና ሓጺር ክዳን ተኸዲና። ኦብቪየስ ፍሉጥ ነገር ምባል ማለት እዩ። ናብራ ምስ ሓጸረ ክዳና የሕጺረ። ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከም መቐጸልታ ናይቲ ክነቕርበልኩም ዝቐነና ዕላል ሕደማ ይዝክር ትብል ናይ ኤርምያስ ክፍለዝጊ ደርፊ ሒዝናልኩም መጺና ኣለና። ሰናይ ምስትምቓር። ሕራይ ጥዑምዝጊ ኣማኑኤል፣ ኣርእስቲ ናይዛ ደርፊ ዝክር እያ ትብል። እንታይ እዩ ዝክር? ጥዑም ፍቕሪ ዘስተማቐሩ ገጸ ባህርያት እዮም። ሕጂ ብሓንሳብ የለውን። ሕጂ እቲ ጠጥዑሙ ዘሕለፍናዮ ህይወትሲ ንዑ እናዘከርኩ ኣብኡ እየ ዝነብር። ኣይርስዕን እየ። እቲ ጥዑም ዝሓለፈ ፍቕርናስ ኣይክርስዖን እየ ንሓዋሩ። ንዑ እናዘከርኩ ኣብ ዝኽሪ እየ ዝነብር። እንታይ ደኣ ክገብር እዩ ዝብላ። ዝሓለፈ ጥዑም ፍቕሪ እዩ ዝዝክር። እወ፣ ሰብ ዝኽሪ እንድዩ። ከምዚ ሕሉፍ ነገራት ኩሉ ግዜ ትዝታ ኮነ እሞ፣ ሽዑ ዳግማይ ከም ስእሊ ገይሮም ክመጹኻ ከለዉ፣ ንከብድኻ ዝሓቁን ንመንፈስካ ክስታይ ዝገብር ጽልዋታት ኣለዎ። ብሓፈሽኡ እታ ዝክር ምባሉ ከኣ እታ ኣርእስቲ በይና ክትሪኣ ከለኻ፣ እንታይ ይዝክር ከም ዘሎ እዩ ዝእምት እምበር፣ እንታይ ይዝክር፣ ከም ዝዝክር፣ ከም ዝዝክር ኣይብልን። ስለዚ እታ ኣርእስቲ እውን ከም ክስታይ ዋላ ብልጽቲ ዘይብልናያስ ጽብቕቲ ዓይነት ኣርእስቲ። ንዓኺ ዝክር፣ ፍቕርኺ ዝክር ገለ ተዝብል፣ ዝያዳ እቲ ኣርእስቲ ነቲ ትሕቲኡ ዕጹው ዘሎ ምዃኑ። እንተ ደኣ ገሊጽዎስ ዕጹው እናኾነ እዩ ዝኸይድ። ጽቡቕ ክስታይ ኣሎ። ከነንብባ እስኪ እታ ቀዳመይቲ ማይ ቤት። በየናይ ሕጊ እዩ ኣንቲ በየን ስርዓት ንዓይ እናዘከርካ ከይተፍስስ ንብዓት? ከምኡ እባ ኣይትበሊ ዶ ዋላስ ወለላ እታ ጽብቕቲ ስእሊ ኣብ መናድቕ ልበይ ዘላ ንዓኺ ክርስዕ ገልቢጠ ክሰቕላ ዲኺ ደሊኺ? ሕጂ ኣብዚ ኣይገጥምን ይኸውን እቲ ክስታይ፣ ኣብቲ ደርፊ ግን ጽቡቕ ዝኾነ ሃርሞኒ ኣለዋ፣ ዋላ እቲ ኣበሃህላ እቲ ክስታይ እዛ ኣዝማች የማ ተትጅምር ምሓሰ ኣነ ደስ ትብለኒ። እወ፣ ከምዚ ክስታይ እንድያ። ንዓይ እናዘከርካስ ንብዓትካ ኣይተፍስስ እያ ትብሎ። በየናይ ሕጊ ኸ ንዓይ እናዘከርካ ንብዓትካ ኣይተፍስስ ትብለኒ ዘለኺ? ይዝክረኪ እምበር። ዶስ እታ ጽብቕቲ ስእሊ ኣብ መናድቕ ልበይ ተሳኢላ ዘላ ገልቢጠ ድየ ክሰቕላ ንዓኺ ምእንታን ክረስዕ? ሕጂ ኣብ መናድቕ ልቡ ስእሊ ናታ ኣቐሚጡ ኣሎ። ሓደ መናድቕ ልቢ ስእሊ ናታ ከቐምጥ ከሎ ገለ ጽባቐ ኣለዎ። ሕጂ ከምዚ ረስዓኒ ትብል እንደለኽስ ንዓይ እናዘከርካ ኣይትንባዕ። በየናይ ስርዓት እየ ደኣ ክረስዓኪ እሞኒ? እቲ መናድቕ ልበይ ዘላሲ ገልቢጠ ድየ ክሰቕላ ደሊኺ? ሓደ ኣብ መናድቕ ልቡ ዘላ ወላ ገልቢጡ ተስኢልዋ እንተ ሰቒልዋ መሊሳ ኣብ መናድቕ ልቡ እያ። ገልቢጥካዮ ገልቢጥካዮ ብልብኻ ዝረአ ተኾይነሲ ከምኡ ዲኺ ደሊኺ? ከምዚ ኣይከኣልን እዩ ዝዓይነቱ እዩ ዝብላ ዘሎ። እናዘከርኩ እየ ክነብር፣ ክቐብጸክስ ኣይክእልን እየ። ኣብ ዝኽሪ እየ ክነብር እያ። እታ ኣብ መናድቕ ልበይ ዘላ ስእልስ፣ ኣብ መናድቕ ልቢ ዘላስ ኣብዚ ተንጠልጢላሲ ተገልቢጥካያ ዝባና ኢኻ ክትርእያ። ኣብ መናድቕ ልብኻ ዘሎ ግን ወላ እንተገልቢጥካዮ እውን ገና ኣብ ውሽጥኻ እዩ ዘሎ። ከም ዘይከኣል እዩ ዝብላ ዘሎ። ከምኡ ዲኺ ደሊኺ እዩ እቲ እወ፣ ዋላ ብሓፈሻ ተዳሪእኻ፣ ብዙሓት ድምፃውያንሲ እነብዕ ኣለኹ፣ ንዓኺ እናዘከርኩ ይሕቆን ኣለኹ፣ የብል ኣለኹ ይብሉ ነይሩ። ሕጂ ኣብዚ ተሪኢኻዮ ግን እቲ ትሕዝቶ ንሱ እንድዩ፣ ንሱ እንድዩ ትሕዝቶ። ብመን ከም ዝመፅእ ገይርዎ ግን ምስ መን እቲ ዝርርቡሲ ይነብዕ ኣሎ እሞ እታ ኣፍቃሪቱ ባዕላ እያ ግን እታ ገዲፋቶ ዝኸደት ድያ ዋላ ገዲፋቶ ዝኸደት ተፈላለዮም ኣለዉ። እወ፣ ኣይትንባዕ በጃኻ እዛ ዓይነቱ ትብሎ ዘላ። ሕጂ እውን እንታይ ይረኣየካ እውን እቲ ምፍልላዮም ንገዛእ ርእሱ እውን ሲ መሊሳ ከምኡ ክትብሎ ከላ ነቲ ዝሓለፈ ህይወቶም የዘክረካ። እሳ እውን ከመይ ዓይነት ፍቕሪ፣ ከመይ ዓይነት ሓበሬታ ኣብ ርእሱ ከም ዝነበራ እንተ ደኣ ሓንቲ ገዲፋትካ ከይዳ ዘይትዝክረካ፣ ዘይትድንግጸልካ፣ ብዛዕባኻ ዘይትሓስብ ተኾይና ካልእ ነገር እዩ። በቲ ሓደ ወገን ከኣ ምስ ከደት እውን ገና ንሳ እውን እኮ ተሪኢናያ ሕጂስ ኣይትንባዕ ከምዚ ትኹን ክትብሎ ከላ እኮ ሓልዮት ይመስል እዩ። ሓልዮት ኣለዋ። ሕጂ ኣብ ሓደ እዋንሲ ነቲ ጥልመትን ሓልዮትን ኣጣሚርዎ። ሕጂ ኣነ ንባዕለይ ከማን ከም ሓደ ኩርናዕ ገይረ ወስዳ እዚኣ እንተ ደኣ እወ፣ ምናልባት ዘፈላለዮም ነጥብስ ልዕሊ ዓቕሞም ኮይኑ ዝስምዓካ። ከም ጠሊማቶ ክሒዳቶ ዘይኮነስ ከምዚ ልዕሊ ዓቕሞም ዝኾነ ዝፈላለዮም ነገር እሞኒ ኣይከኣለትን ገዲፋታ ከይዳ ኣላ። ግን ከ ንዓይ እናዘከርካ ክትነብዕ ኣይትንበር፣ ንዓይ እናዘከርካ ክትነብዕ ኣይትንበር። ኢነሰንስ እኮ ሕጂ ትኽ ኢልካ ንንብዓት ጥራሕ እውን ኣይኮነን። ከምዚ ካልእኻ ዝለ ካልእኻ ኣባዲትካ ኣናዲ እውን ክኸውን ይኽእል እዩ። ኣብ ቃንዛ ሓልዮት እዩ፣ ኣብ ቃንዛ ኣይትንበር፣ ክትነብዕሲ ኣይትንበር ተኢላቶስ ካልእ ኣናዲ እውን ክኸውን ይኽእል እዩ። ሓልዮት እዩ ዝሽትት ብመንገዳ ምዃኑ ሓቅኻ። ከምዚ ስቲልሲ ትሓልየሉ ኣላ ማለት እዩ ንሳ። ጽብቕቲ ኣበሃህላ እያ። ጽብቕቲ። ድሕሪኣ ዘላ ኣዝማች ሕጂ እንታይ ኢና ምስለካ ዳርጋ ኣብ ነፍሲ ወከፍ ኣዝማችሲ ገለ ኣበሃህላ፣ ዳርጋ ኣብ ነፍሲ ወከፍ ኣብ ኩሉ ዘይብልና ገለ ኣበሃህላ ገይሩ ኣሎ። ሓደ እቲ ግጥሚ ጥምረት ኣለዎ። ነታ መጀመርያ ዝበላ እዛ ካልኣይቲ ኣዝማች ተዳሪእኻ ምሲ ነታ መጀመርያ ዝበላ እዩ ክስታይ ዝገብራ ዘስፍሓ ኣናላይዝ ዝገብራ። ኣምላኸይ ለሚነ ሸሚተ እንዲ ዓቕሊ፣ ዓይኒ የብለይን ክፉእ ክዘለሊ ዝበልኪ ክትብሊ ኣብቲ ሕሉፍ ጽቡቕ፣ ዝበልኪ ክትብሊ ኣብቲ ሕሉፍ ጽቡቕ ናይ ትማሊ ስእሊ ኣብኡ እየ ዝበሊ። ናይ ትማሊ ስእሊ ኣብኡ እየ ዝበሊ። ደጊሙ ኣየፍቅርን ድዩ ደስምዕ? ክዝክረኪ እየ፣ ክዝክረኪ፣ እዝክር እየ ኢሉ ሳሲ ኣይትንባዕ ኣይትዘክር ትብለላ። ክዝክረኪ እየ እዩ ዝብል። ኣብዚ ላዕሊ ተሪኢናሲ፣ ክዝክረኪ እየ ኣይክእልን እየ ከይዘከርኩ ክነብር። ኣብዚ እውን ኣብቲ ናይ ትማሊ ስእሊ ኣብኡ እየ ዝበልሲ ኣብ ዝኽርኺ ክበሊ እየ ክሳብ መወዳእታ። ንስኽሲ ግደፍ ኣይትበልኒ፣ ኣይትዘክረንስ ኣይትበልኒ። እወ፣ ጽብቕቲ ሕቶ እንዲ ከምጽኺ ከምዚ ኣብኡ እየ ዝበሊ ምባሉስ ደጊሙ ኣየፍቅርኒ ማለቱ ድዩ? ወላ ደጊሙ እንተፍቀረ እውን፣ እወ፣ ሕጂ ወላ ምስ ካልእ እውን እንተቐጸለ፣ ግን እቲ ናይ ትማሊ ስእሊ ሲ ዝርሳዕ ኣይኮነን እዩ ክብላ ደልዩ። ኣብቲ ናይ ትማሊ ስእሊ ኣብኡ እየ ዝበሊ። ወላ ከም ኣበሃህላ፣ ከም ሎጂክ ደስ ትብለካ እያ። ከምዚ ፍቕሪ ፈለማ ዘይረስዕ ኣይኮነን። ንዕኡ ወላ ኣብቲ ባህላ ኸ ኣብቲ ናይ ትማሊ ፍቕሪ ኣብኡ እየ ዝበሊ። ወላ እቲ ሪትም ወላ እዩ ደስ ዝብለካ እቲ ኣበሃህላ። እምበር ብድሕሪኻ ኣይፍቅርን ኣይኮነን ዝብላ ዘሎ። ኣይኮነን። ግን ኣይክረስዓክን እየ ንሓዋር። ሕጂ እዚኣ ምትእስሳር ሕጂ ኣይክረስዓክን እየ ምባል እውን ሰሩ ጠበዝጊ መጠን ክንደይ ዕምቆት ከም ዝነበሮ ይገልጽ ኣሎ ንእግረ መንገዱ። መጠን ክንደይ ምቁር ምንባሩ እቲ ፍቕሮም። ንሓዋሩ ዘይክረስዓሲ እቲ መቐረት እውን ንእግረ መንገዱ ይግለጽ ኣሎ ማለት እዩ። ኣይዋ፣ ሕጂ ኣብ ነቲ መእተዊ እቲ ድሕሪኡ ዝቕጽል ማይ ቤት ንበሎ ወይ ገለ ንዕኡ ዝገልጽ ገለ ነገር ከዓ እንዳመልአ እዩ ዝኸይድ። ገለ ነገር ሕጂ ኣብዚ ገለ ነገራት ሒዙና ኣብዚ ሕጂ ዘይፈለጥናዮ ዝነበርና ክልቲኦም ተፈላለዮም ምህላዎም ንሳ ግና ትድንግጸሉ ምህላዋ ትኾን። ኣብዚ ከዓ ውርድ ምስ በልና እዛ ሕጂ ከነንብባ ጸናሕና ሲ፣ ክፉእኪ ዓይኒ የብለይን ክፉእኪ ዘለሊ። ዓቕሊ እንደ ለሚነ፣ ኣምላኽ ለሚነ ሸሚተ እንደ ዓቕሊ ዓይኒ የብለይን ክፉእኪ ዘለሊ። ሕጂ ኣብዚ ገለ ነገር እቲ በደል ወይ እቲ ገለሲ ካብኣ ኮይኑ ስማዓካ ክፉእኪ ዘለሊስ ዓቕሊ የብለይን ክብል ከሎ ሕጂ ኢንፋክት ክፉእኪ ንመልክዕ ንገለ ኣይኮነን እዚ ገለ ክፉእ ነገርሲ ብሓፈሽኡ ዓቕሊ ለሚነስ ዓቕሊ ሸሚተ እዩ ዝብል ዘሎ። ሕጂ ኣብዚኣ ምስ ወረድና እንታይ ወሲኽና ምስለካ ዝያዳ ከም በዳሊት ወይ ከም ጠላሚት ኮይና ዘላ ንሳ እያ። ግን ኢቭን ከምዚ ኢላ ኮላ እውን፣ ከምዚ ኢላ ኮላ እውን እስቲ ንዑ ተሓልየሉ። ሕጂ እቲ ብዘይ ፍቶታዊ ክኸውን ይኽእል። ብዘይ ፍቶታዊ ክኸውን ይኽእል። እሳ እዛ ዓይነት ኣተሓሳስባ ትሕድር። እኖ ይቅር ይልላ ኣሎ። ጽቡቕኪ ጥራሕ ወላ እቲ ድሕሪት እውን ከምኡ ብላኒ። ጽቡቓ ጥራሕ እዩ ዝረኣዮ። ኣብቲ ሕሉፍ ዛንታ ጉዕዞ ንእስነተይ፣ ኣወለይ እንዲኺ ብወፍሪ ኣፍቃሪተይ፣ ዘሕለፍክዎ ጥዑም ክርስዖ ኣይደልን፣ ክዝክር እየ በቃ ለይትን ቀትርን። እስቲ ሕጂ እውን ንጣዕሚ እዩ ዘዕምቖ ዘሎ፣ ፈጺሙ ዘይሃስስ ጣዕሚ ምዃኑ እዩ። ኣይዝክርን እየ። ዋላ ስኺ ድላይ ክበልሲ ፈጺመ ኣይርስዓክን እየ። ጨጓር ከም ዘለዎ ንውሽጢ ውሒጠ ናይ ትማል ጽቡቕ ስእሊ ከኣ ኣቐሚጠ። ያ ጨጓር ከም ዘለዎ ንውሽጢ ውሒጠ ናይ ትማል ጽቡቕ ስእሊ ኣቐሚጠ። ገለ ኣበር ኣለዋ ማለት እዩ። ገለ ኣበር ኣለዋ። ኣይደለየን ክዝክሮ እምበር ገለ ኣበር ኣለዋ። ገለ ሕጂ ክስታይ ኣበር ከምዚ ጨጓሩ ንውሽጢ ገይረ ይብል ተሃልዩሲ ዝገደፈ ገዲፉስ እቲ ጽቡቕ ዶ ኣይበዝሕን ኢለ እምበር ገለ ጨጓርሲ ኣሎ። ገለ ነገርሲ ትግድሎ ነይራ ወይ ከዓ ኣይትሰማምዖን ነይራ። ወይ ኣብታ መፈላለይት ነጥቢ ኣብኣ ወላ እኮ ስቲል ትሓልየሉ እንተሃለወት፣ እናዘከርካ እንዶ ክትነብዕ ኣይትንበር ትብሎ እንተሃለወት፣ ኣብታ ናይ ምፍላዮም ነጥቢ ግን ናታ ኔጌቲቭ ኣሎ ማለት እዩ። ግን ኣይክርእን። ነቲ ኔጌቲቭ እናዘከረ ኣይኮነን። ጨጨጓሩ ንውሽጢ ገይሩ ጸጽቡቕ እናዘከርኩ እየ ክነብር እዩ ዝብላ። ስቲልሲ ወላ ኣበር ናታ ይኹን ኣይደልን እዩ ነቲ ሕማቕ ክዝክሮ። ኣይዝርዝሮን ኣየውፅኦን እዩ እውን። ኣብኡ ብድፉኑ ሲ። ከምዚ ናይ ቀላዕለም ሲ ኣይመስልን እዩ። ከምዚ ናይ ቀላዕለም ጻዕዳ ጽናሕኪ ገለ ምሻል። እዚ ግን እቲ ጽቡቕ ክዶ ይብርትዕን። በስ ኣብ መናድቕ ልቡ ከዓ ስእላ ሰቒልዎ። ተገምጠልካዮ ዘይሕባእ፣ ተገልበጥካዮ ዘይሕባእ። ሕጂ ጽቡቕ ክዓቢ የእምን እዩ። ከምዚ ፈጺሙ ክርስዓ ከም ዘይክእል ሲ። ጻዕዳ ንብዓት ፍቕሪ ልበይ ምስ ተኻዕዎ፣ ፍቕረይ ትዝታኺ ጽባቐ ክለዎ። ጻዕዳ ንብዓት ፍቕሪ ንልበይ ምስ ተኻዕዎ፣ ፍቕረይ ትዝታኺ ጽባቐ እኳ ኣለዎ። በቃ ክዝክረካ ከሎ ኩሉ ግዜ ሲ ገለ ነገር፣ ቃንዛ ናፍቖት ምሽ ደስ ዝብለካ ኢና ሓንሳብ። ንሓደ ሰብ ተናፊቕካዮ ሲ ካብ ርኽብ ኣቢልካ ታንካ ውፅእ ከተብል ሲ ደስ ይብለካ እቲ ምንፍፋቕ። ቃንዛ ከሎስ ግን ጥዑም እዩ። ተዓንተ ወይ ዝበልናዮ ንኣብነት ከምዚ ሓደ ኩርናዕ እዩ ገዛ ርእሱ ዝበልናዮ። እዛ ሕጂ ትብላ ዘላ። ጽባቐ ናይ ቃንዛ ኸዓ ኣይተናፍቐኒ ዘይኮነስ ኣናፍቐኒ እውን ኢልና ክንደሊ ኢና ገለ ንብል ኢና። ኣናፍቐኒ። ናፍቖት ናቱ ቃንዛ ኣይኮነ ናፍቖት። እቲ ቃንዛ ግን ደስ ዝብል እዩ። ንዝኾነ ነገር ሲ ካብ ክትረኽቦ እኮ ክትምነዮ ከለኻ እዩ ምስ ዝምቅር። ምስ ረኸብካዮስ ከምዚ ምቁር ቃንዛ ቀሊል ይኾነካ እዩ። ምቁር ቃንዛ ዓይነት እዩ ሕጂ ደልዩ ዘሎ። እቲ ትዝታኸስ ጽባቐ ኣለዎ። ወላ ሓንቲ እኮ ጽቡቕ ይኹን ሕማቕ ይኹን እኮ ከስቆርቁር እዩ። ገዲፋቶ በጀካ ከስቆርቁር ክሕጎስ ኣይክእልን። ግን ተኸስቆርቁር ከሎ እቲ ዝሓለፎ እናዘከረሲ ደስ ይብሎ። ደስ ይብሎ፣ ጽባቐ ኣለዎ። ትዝታኽስ ጽባቐ ኣለዎ እዩ ዝብል ኣነ። ኤኒወይ፣ ብጣዕሚ ጽቡቕቲ፣ ጽቡቕኪ እምበር ሕማቕኪ ከም ዘይዝክር፣ ምስቶም ከዋኽብቲ ወርሒ እንድያ ምስክር። ኣነ ኣብዚ ዝጽሕፍ ዘሎ እቲ ኣበሃህላ ብጣዕሚ ገላጺ እዩ። ሕጂ ወርሒ እንድያ፣ ምስቶም ከዋኽብቲ ወርሒ እንድያ ምስክር ክንብል ከለና ሲ፣ ኢቭን ሰብ ድቃስ እውን የብሉን ማለት እዩ፣ እንተ ደኣ ክስታይ ኮይኑ። ለይትን፣ ዋላ ሕጂ ቀትሪ ብዘይ ተዘይገለጾ ሲ፣ ለይቲ እውን ብኣኽ ክሓስብ እየ ዝሓድር። ከዋኽብትና ወርሕን ሲ ይርእዩኒ ኣለዉ። ዋላ ብኣፉ ተደይበሎ፣ ብቃላት ተደይበሎ። ምስክሮ እዮም እንተ ኢሉ እኮኒ፣ ኣብ ትዝታ ክኣቱ ከሎ ሲ፣ ኣብ ደገ ወፂኡ ድዩ ናብ ሰማይ ኣንቃዕሪሩ በቲ ትዝታ ደስ ክብሎ ከሎ ገለስ። ኤኒወይ፣ ወርሒ ከዋኽብቲ ብሓፂሩ ለይቲ ከም ዘይድቅስ እዩ እቲ እዩ። እወ፣ እወ። ኣይድቅስ እዩ እቲ ትዝታ። ማለት እዩ። ስቲል ግን ነቲ ዘይምድቃስ እውን ይፈትዎ። ኣብ ዝኽሪ ግን ጥዑሙ ጥራይ ድዩ ዝዝከር? ጽቡቕ ጽቡቕ ክምበር፣ ኣላ እኮ፣ ጽቡቕ ኣላ እኮ። ጽቡቕ ክምበር ሕጂ ሕማቕ ከም ዘይዝከር። ጽቡቕ ትሕቲ ከምጺኺ። እሱ ግን ክዝክሮ ኣይደለየን። ብዙሕ ነገር ኣብዚ እኮ ገልጸልና ኣሎ። ገሊኡ እኮ ከምዚ ጨጓር ውሽጠይ ንውሽጢ ገይረ፣ ገለ ገይረ፣ ንውሽጢ ውሒጠ እሱ ይብል ኣሎ። ኣዎ። ውሒጠ እዩ። ሕጂ ኣቐዲሙ ኸዓ እንታይ ኢልና? ጽቡቕ ክምበር ሕማቕ ክዝክር ኣይደልን። ኣይደልን እዩ ዝብል ዘሎ ሕጂ። ኣዎ። ካብቲ ሕጂ ኣብ ውሽጥኻ ቃንዛ ኣለካ ተኾይኑ ክመጸካ ክእል እንድዩ። ግን ይምጻእዮ ኣየምጻእዮ ግን እቲ ጸጽቡቑ ዘሕለፍዎ ህይወት ክኸሳ ንዕኡ ኣይደልን እዩ ዘሎ። ሕጂ ንዕኡ ስለ ፍቕሪ ኢልካ ዋላ ብሓንሳብ ከለኻ እውን ከምኡ ትገብር ኢኻ ምስ ንጥር ትብሎም እቶም ንዓበይቲ ጌጋታት ከም ንእሽቶ ጌርካ ቁጽር ኣቢልካ እዮም ትሓልፍ። ንንእሽቶ ጽባቐ ኸኣ ትትንትና፣ ተዕሙቓ ገለ፣ እንተ ነብስኻ ክሓሸካ። ሕጂ ንሱ ነተን ሕማቕ ኣይደልየንን ዘሎ። ምናልባት ነቲ ሕማቕ ተዝዝክሮ ምረሳዕ እውን ክኸውን ይኽእል እዩ። ኣይረሳዕክን እየ ንሓዋሪ እዩ ዝብል ዘሎ እዚ። ነቲ ሕማቕ ተዝጽብጽቦ ነይሩ፣ እዝክር እውን ኣይምበለን። ክርስዕ እውን ምኽኣለ ነይሩ። እቲ ትዝታ ደስ ዝብሎ ዘሎ እኮ መምቅሩ ስለ ዝዝክር ዘሎ እዩ። ሕጂ እቲ ኣይረኣዮን ኣይኮነን። ሸፈፍ ይብሎ። ጨጨጓሩ ንውሽጢ ገይረ ኢሉ እንዲ ዓንተወይ። ጨጨጓሩ ንውሽጢ ገይሩ ሲ፣ ጨጨጓሩ ንውሽጢ ገይረ ማለት እኮ ከምዚ ንዝጊ ጥዓሞ፣ ንፍቕሪ ይጥዓሞ እናበልካ ዝንበር እዩ። እቲ ጽቡቕ ነገር የገድሰካ ኣሎ ማለት እዩ። ሕጂ ንሱ ኸዓ ኣይደለዮን። ሕጂ ናይ ብሓቁ ምዃኑ ብምንታይ የእምነካ? ንቐልዓለም ኣይኮነን ከምኡ ዝብል ዘሎ። ንቐልዓለም እንተዝኸውን፣ ነቲ ሕማቕ ነገር ኢኻ ይዝክሮ ነይሩ እንተዝኸውን፣ ክርስዕ እውን ምኽኣለ። ምረሳዕ እውን። ሃብ ዝበለለ ኢሉ እውን። እዚ ግን እቲ ገና ኣብቲ ናይ ትማሊ ስእሊ ክነብር ዝደሊ ዝብል ዘሎ ሓቂ እዩ። ጽቡቓ ጥራሕ ስለ ዝዝክር እዩ። ሕጂ እቲ ኣብቲ ዋሕዚ የእምነካ እዩ። ብጣዕሚ። ንቐልዓለም ኢልካ ዝዝረብ ዘረባ ኣሎ። ከምዚ ሕር ኢልካ ከለኻስ ብውሽጥኻ ከይትስሕና እባ ኸኣ ንሳ እናበልካስ በሊ ጻዕዳ ጽናሕ ገለ ኢልካ ትደርፍ። ካልእ እናሓሰብካ ውሽጥኻ ናይ ቀልዓለም። ሕጂ ዋላ ኣብቲ እዚ ግን ብዘእምን እንታይ ሽሙ እዩ? ዋላ ኣብቲ ብሓፈሻ እታ ደርፊ ተሪእናያ ሲ ካብቲ እዝክር ዝብል ኣይወፀን። እንደገና ዋላ ኣብቲ ደርፊ ክትሰምዓ ከለኻ እተን ዝደጋገማ ነገራት እቲ ከምዚ፣ እቲ ሁክ ንብሎ ወይ እንታይ ንበሎ ጠማሪ ቃል ንበሎ? ሁክ ያው ጠማሪ ቃል። ኢቭን ናይ ኤርምያስ ደርፍታት እታ ዝሓለፈት ደመት ትብል ደርፊ እውን ናይ ነይቲ ዝደጋግም ተዳሪእናዮ። እታ ክልተ ሞት፣ ደመት ዋይ ክልተ ሞት፣ ደመት ዋይ ክልተ ሞት፣ ዋይ ክልተ ሞት። እታ ሁክ ናይቲ፣ ነቲ ኩሉ ትሕዝቶ ጠሚራ ትሕዝ ንሳ እያ። ሕጂ ነዚ ምድጋም ማለት ከኣ ዝያዳ ሓይሊ ኢኻ ትውስኸሉ። ሓይሊ ትውስኸሉ ነቲ ግጥሚ ማለት እዩ። ዋላ ኣብዚኣ እውን ተዳሪና ሕጂ እዝክር እንታይ ደኣ ክገብር፣ እዝክር እንታይ ደኣ ክገብር ኢሉ ብዙሕ ግዜ ይደጋግማ እዩ። ሕጂ፣ ናይ ዝኽሪ ስለ ዝኾነ እታ ደርፊ ከኣ ነቲ ግጥሚ ሓይሊ ትህቦ። ሕጂ ካሊእ ደጊሙ ነይሩ ተዝኾነ ኣብዚ እዋ። ንኣብነት ስእልኺ ቀሚጠ፣ ስእልኺ ቀሚጠ፣ ኣብ ገለ ከምኡታት ተዝደግሞ እቲ ክስታይ ሓይሊ ይህቦን እቲ ጠማሪ ቃል ንሱ ይኮነን። ብዛዕባ ምዝካር ስለ ዝኾነት ነታ እዝክር እንታይ ደኣ ክገብር ትብል ቃል ክደጋግማ ከሎ ጽቡቅ ገይሩ ክስታይ ይገብረካ። ዋላ ኣብ ኣብ ሰብ ብዙሕ ናብ ደርፍታትና ውሽጡ ብጌጋ ዝኣተዋ ሁክ ኣለዋ። ሓቃ እዋ። ሁክ ክትፈልጣ ክትክእል ኣለካ። እታ ትድገም ቃል ኣዝያ ከተለልያ ኣለካ። ጠማሪት ቃል ትኸውን ደላ። ጠማሪት ክትከውን ኣለዋ። ንሓንሳብሲ ከምዚ ሓወይ ኣይትበለኒ ምሽ ክትብላ ትደሊ፣ ወይ መሓዛይ ኣይትበለኒ ገለ ዝብል ምሽ ኣሎ ደርፊ። ሕጂ ነታ መሓዛይ ትደግማ፣ መሓዛይ፣ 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 መሓዛይ ኣይትበለኒ። እታ ክትበሃል ዘይትደልያ ዘለኻ ቃልሲ ንዓ እዩ ዝደግምዋ። ኣብ ብዙሕ ደርፍታትና ኣሎ ሁክ ብጌጋ ዝኣተወ። እወ። እታ ትድገም ቃል ልክዕ ክትረኽባ ኣለካ። ንዜማ ክጥዕመልካ ኢልካ ሕጂ እዝክር እንታይ ደኣ ክገብር ምሽ ኢሉ ኣሎ። ነታ እንታይ ደኣ ክገብርሲ፣ ነታ ክገብር፣ ክገብር ተዝኸውን ደግማ፣ እወ። ወላ ሓንቲ ኣይምኾነትሉን ነይራ። እወ። ሁክ ብጣዕሚ ከተለለዮ ኣለካ። ኣዝዩ መቐረት ዝህቦ፣ እንድ ነቲ ሰማዕኻ፣ ኣብ ነፍሲ ወከፍ ስታንዛ ተእትዎ፣ ካብ ስምዒት ኣይተውፅኦን ኢኻ። ጥምር ጥምር ተብሎ ኣለኻ፣ ካብ ስታንዛ ናብ ስታንዛ ክትከይድ ከለኻ። ጥራሕ ሁክ ክትፈልጣ እዩ ዘለካ። እታ ትድገም ቃል ኣዚኻ ክትፈልጣ ኣለካ። ጌጋ ቃል እንድሕር ደጊምካ፣ ኣብቲ ግጥሚ ምእታዋ ጌጋ ኣይኮነትን። ግን ጠማሪት ተዘይኮይና፣ ብምሉእ ዓነው ከተብለልካ ትኽእል እያ። ጽቡቕ እምበር ሕማቕክ ነይዝክር ምሽ ኣሎ። ሕማቕክ ነይዝክር። ሕማቕክ፣ ሕማቕክ፣ ሕማቕክ ተዝብላ ነይሩ ሕጂ። እታ ሕማቕ ተዝደጋገም ነይራ፣ መዓነወ ነይሩ እቲ ትሕዝቶ። እታ ትድገም ቃል ሕጂ እወ፣ ብጣዕሚ እታ ቁልፊ ረኺብዋ እዩ። ንሳ ትጎልሕ፣ ከም ዝበሎ ቁልፊ። እታ ሕማቕ ተደጋጊምዋ ንኣብነት ንሳ ትጎልሕ። እታ ቀንዲ ሁክ ተደኣ ረኺብካ ሃሉ ዋላ ንሰብ እውን እንዳቐጥቀጥካ ናብ ውሽጡ ከም ዝኣቱ ኢኻ ትገብሮ። ዝክር እንታይ እሞ ክገብር፣ ዝክር እንታይ፣ ንሱ ክደጋግሞ ከሎ ናይ ከምዚ ክልቲኦም፣ ናይቲ ገጣማይ ዋላ ናይቲ ዘያማይ ሓይሊ እዩ። ሕጂ ክልቲኦም እዮም ፈሊጦማ እታ እወ፣ እታ ሹር። ቃል። እወ፣ ሹር። ብጣዕሚ። ዘያማይ እውን ጽቡቕ ገይሩ ኣለልዋ፣ ንሳ ክትድገም ከም ዘለዋ። ብጣዕሚ ጽቡቕ። ኣዝያ ሁክ ኣዝዩ ታሽመር። ሕጂ ኣማኑኤል እንታይ፣ ካብ ሓደ ገጣማይ ፋክት እቲ ድምፃዊ ኤርምያስ ግጥሚ ተቐቢሉ እዩ ደሪፉ። ደራርፍኡ ብጣዕሚ ክስታይ እዩ። ካብ ሓደ ገጣሚሲ ክልተ ዓይነት ግጥሚ ምስታ ናይ ደመት ሓደ ግዜ ክስታይ ዝገበርናያሲ ናይ ገብረሂወት ፀሃየ። ገብረሂወት ፀሃየ ገጣሚያ እዚኣ እውን። ሕጂ እዚ ግጥሚ ናቱ እንተ ደኣ ኮይኑስ፣ እዚ ናቱ ግጥሚ ርኢኻ፣ እታ ናይ ደመት ትብል ክትርኢ ከለኻስ፣ እንታይ እቲ ፍልልዩ? ኣደነውካ። ንሓንሳብ ኣብ ወይ ተራ ምስትምቓር እዩ ዝናትና እምበር፣ ኣብ ህየሳ ሕጂ እንታይ ይብለካ እዩ? ግድን ሕሉፍ ስርሓቱ ናይቲ ኣርቲስት ክትፍትሽ ኣለካ። ናቱ ኣይዲዮሎጂ፣ ናቱ ፍልስፍናስ ክትፈልጦ ኣለካ። ሓንቲ ግጥሚ እንተ ደኣ ዝዛረብ ኣላ ሃሊኻስ፣ ካልኦት ግጥምታቱ ክትፍትሾም ኣለካ። ወይ ሓንቲ ስታይል ትህልዎ፣ ወይ ሓደ ናቱ እምነት ይህልዎ። ብተግባር እምበር ብተስፋ ኣይንበርን፣ ወይ ተስፋ ኣገዳስነት የብሉ እንተ ኢሉ፣ ከምኡ እንተኾይኑ እቲ ፍልስፍና ናቱ ናይ ቅድሚ ሕጂ ንበይና ቁጭል ኣቢልካ ነታ ግጥሚ ወይ ነታ መጽሓፍ ክትህይሳ ኣይትኽእልን ኢኻ። ሕሉፍ ስራሕቱ የገድሰካ እዩ ናይ ሓደ ኣርቲስት። ምስኡ ተኣሳሲርካ ኢኻ ተብሎ። ጥዑምዝጊ ሕጂ ክልቲኤን ናይ ገብረሂወት ፀሃየን ደመትን ይዝክርን። ሕጂ ይዝክር፣ እዚኣ ብጣዕሚ ጽብቕቲ ግጥሚ እያ። ብጣዕሚ። ደመት ስለ ዝፈኾሰትካ ዲኻ ካብ ሓደ ገጣማይስ በበይነን ትብል ዘለኻ? እወ። እዚ ዓይነት ግጥሚ፣ እዚ ዓይነት ኣበሃህላ፣ እዚ ዓይነት ኣንግል ዋላ ንበሎ ዝፈልጥ ገጣማይሲ ነታ ደመት ትብል ክጽሕፋ ክእል ዶ? ያነ ኩሉ ግዜ እቲ ግጥሚ፣ እቲ ናይ ኣርት ድሌት፣ እቲ ናይ ኣርት ኣፍልጦስ ምሳኻ እዩ ዘሎ። ናይ ሙድ ሕቶ ከዓ ክኸውን እንዳይ። ሙድ ተዘየሎ እኮ ማለትሲ? ክትጽሕፍ የብልካን። እዛ ዘይመጽእ ኣብ ውሽጥኻ ተዘይኣትዩሲ። እወ፣ ደመትካ ናታ ጽባቐ ኣለዋ እንድዩ። ሓደ ሙድ ተዘይብልካ ጻዕሪ እምበር ምጽሓፍ ኣይኮነን። ኣብዚ ተዓዊትሉ ዘሎ ነገራት ዳርጋ ከም ዝበልካዮ ኣብ ነፍሲ ወከፍ ስታንዛስ ከምዚ ወላ እኳ ንሓድሕደን ዝዋሰባ ትኾና ግን ኩርናዕ ክኾና ዝኽእላ። እዎ። ንባዕላ እታ ንዓይ እናዘከርካ ንብዓትካ ኣይተፍስሲ ኣብ ውሽጣስ ብዙሕ ኣሎ። ሹር። እንተ ደኣ 20 መስመር ኮይና እዛ ግጥሚ 100 መስመር ኣሎ ኣብቲ ውሽጣ። ኣብ መንጎ ክልተ መስመርስ ዝንበብ ኣሎ። ንዓይ እናዘከርካ ክትነብዕ እምበር ተይላዶስ ጠዋ ዓሌት ኣሎ። ኣብኡ ይቅርታ ኣሎ። ጣዕሳ ወይ ወላ ተፈላለዮም ከለውስ ገለ ዘይተበትከ ፈትሊ ግን ኣሎ መንጎኦም። ዘይተበትከ ነገር ዝኣሳስሮም ኣሎ። ሕጂ ነፍሲ ወከፍ ነግሒ ኣብ መንጎ ክልተ መስመርሲ ኣብኡ መስመራት ኣለዉ ባዕልኻ ከተንብቦም ዝደልዩ። ሹር። Which is ኣብ ግጥምኻ ከምኡ እዩ። ግልፅልፅ ኣቢልካ ከምዚ ናይ ሪፖርታጅ ኣይኮንካን ክትብሎ ዘለካ። ገለ እንተኢልካስ እንታይ ማለት እዩ ባዕሉ ዝነግረካ ኣሎ። ሕጂ ዳርጋ ኣብ ኩሉ ቢትዊን ዘ ላይንስ ዝንበብ ፈቓቕ ገድፈልካ ነቲ ሰማዒ ውድእ ኣይኮነን ዘብለልካ፣ ፈቓቓት ይገድፈልካ። ሕጂ ኣብ ክሊፕ ርኢኻ ዲኻ ኣይረኣኻን? ኣብ ክሊፕ ተዘይትሪኣ ነርካ፣ ኣነ ስለ ዝረኣኽዋ ሕጂ ነዛ ጓል ከምዚ ምቐረፅኩዋ ከምዚ ትመሲላ ክብለካ ኣይክእልን። ሓንሳብ እቲ ክሊፕ ርእስኻ ተሰሪቑካ ወይ ንዑ ኢኻ ተብል ወይ ከዓ ይብትነልካ እዩ እቲ ናትካ ኢሜጅ። ከመይ ትቐርፃ ክሊፕ ዘይረኣኻ ትኾንካ እዩ? ርኢኻ ኢኻ ኣይረኣኻን? ክሊፕ ብመንጎ ዝፀለቐት ብሓንሳብ ኮይኖም ኣብ መካምር ገለ የርእየ። ዘይረኣኽዋ ክሊፕ። ከምዚ ኢላ ቀርፃ ከይትብል። ከመይ ኮይና ስምዓካ እዛ ጓል እስኪ፣ እዛ ዝደርፈላ ዘሎ እስኪ? ኣብ በቦይኑ ቦታ ምሽ ኣለዉ። ሕጂ ገለ ወይ ርህራሄ ኣይትንባዕ ክትብሎ ከላስ ንባዕላ ትነብዕ ዘላ ኮይኑ ይስምዓኒ። ርህራሄ ድዩ ጣዕሳ ድዩ ወይ ልዕሊ ዓቕማ ዝኾነ ሰኸም ተሰከመት ድያ? ንባዕላስ ሕንቕንቕ እናበለት ከምኡ ትብሎ ዘላ ኮይኑ ይስምዓኒ። ወይ እቲ ግጥሚ ሲ ብልክዕ የርእየካ እዩ። ኣብ ቃንዛ ከም ዘላ፣ እሳ እውን ፍቕሪ ድዩ ፍትወት ከም ዘለዋ፣ ገለ ናይ እውን ፈትያ ዘይኮነስ ከይፍትወት ዝገበረቶ። ገለ ፀቕጢ ወይ ከዓ ከምቲ ተሰከመት። ዝበልካዮ ከዓ ሲ እቲ ዝገበረቶ ይዕበ ይንኣስ በደልሲ ናይ ጣዕሳ ኣመና ምልክት እውን ኣጣዒስዋ ክኸውን እሞ ይኽእል። ኣይትንባዕ ሕድገት ክገብረላ ንሱ ትፅበ ዓይነት፣ ናይ ወላ እዛ ቢትዊን ዘ ላይንስ ክብለካ ዝፀናሕኩ ሲ ኣብቲ ናይ ትማል ስእሊ ኣብኡ እየ ዝበል እንተኢሉ ኣብዚ ኸ መቐረት ኣሎ። መቐረት ከም ዘሎ ኣብኡ ከሎ እዩ ዝገልፀልካ ዘሎ። ብጣዕሚ። ግድን ኣይኮነን ቃል ብቃሉ ክነግረካ ዘለዎ። እቲ ንሳ ኣይትንባዕ ክትብሎ ከላ ኣብኡ ከምዚ ክንብሎ ዝፀናሕና ርህራሄ ድዩ ጣዕሳ ድዩ ገለ ስምዒታት ኣሎ። ኣብቲ ናይ ትማል ስእሊ ኣብኡ እየ ዝበል እንተኢልዋ ከዓኒ በቃ ምቁር ምንባሩ፣ ፅቡቕ ምንባሩ ናይ ትማል ስእሊ ሲ ኣብኡ ተጠቓሊሉ ኣሎ። እዛ ግጥምስ ብውሕዳት ቃላት ብዙሓት ዝተሓብኡ ቃላት ኣንፈት ዝህቡኻ፣ ፈቓቕ ዝህቡኻ፣ ባዕልኻ ንኽትንትን ዕድል ይህቡኻ። ከምዚ ደረቕ ተኾይኑ ውድእ ውድእ ኣቢሉ ከም ናይ ክብራት ህፃናት ካብዚ እንታይ ትመሃሩ ኢልካ ምሽ ዕፅው ተብሎም ንቆልዑ ክትንትኑ ስለ ዘይክእሉ። ብዙሓት ግጥምታት ሕጂ ፎከስ እንተኾይኖም እቲ ክብልዎ ዝደልዩ ብልብል ምስ በልዎ ልክት ትብል ንስኻ ሰሚዕካ ኣርባዕተ ብገብር። እዚኣ ግን ክሰምዓ ምስ ፀናሕካ እታ ደርፊ ምስ ተወደአት ክትቅፅል ትኽእል ኢኻ ንስኻ። ብስምዒታትካ ጌርካ፣ ብናትካ ስእሊ ጌርካ። ውድእ ኢላ እታ ደርፍስ ስምዒትካ ውድእ እብል ማለት ኣይኮነን። ዘትርፈልካ ኣሎ፣ በይንኻ ንኽትንትን፣ በይንኻ ስእሊ ንኽትፈጥር ገለ ፈቓቓት ገድፈልካ ኣብቲ መንጎ መስመራት። Which is ሓደ ካብ መዕቀኒ ናይ ፅባቐታት ግጥሚ ከዓ ቢትዊን ዘ ላይንስ ገለ ክትገድፍ ኣለካ። ብሰለስተ መስመር ሲ ሽዱሽተ መስመር ገለ ክትብል ኣለካ። ኮፍ ኮፍ ኣይኮንካን ከተብለን ዘለካ። ዕድል ትህቦ ነቲ ሰማዒ። ምሳኻ ክኸውን ሽዑ። ምሳኻ ኮይኑ ቁንዞ። ምሳኻ ኮይኑ ሕጎስ። ምሳኻ ኮይኑ ደርፍ። ተእትዎ ኣብቲ ቦታ ናትካ ይኣቱ። እንተ ደኣ ብደረቐን ህብህብ ኣቢልካዮ ግን ሰሚዕካ ውድእ ምስ ኣበለት ደርፍካ ናብ ካልእ ደርፊ እዩ ክመጥር። ኣብ ቦትኡ ከም ዝኣቱ ተጌርካዮ፣ ኣብ ቦታኻ ከም ዝኣቱ ተጌርካዮ ግን ምሳኻ ስምዒትካ ክከፍለልካ እዩ ማለት። ዋላ ንኽዝክር ሲ ሕጂ ብልክዕ ክነግረኪ፣ ዋላ ፅንዓት፣ ዋላ ኣማኑኤል፣ ዋላ ኣነ፣ ዋላ እዞም ካልኦት እታ ክንዛረበላ ዝፀንሐ ኣብቲ ናይ ትማሊ ስእሊ እየ ዝበሊ ትብል ድሓር ተንተሓተስ ኣይምረሳዕናያን ሰብ ተዝሓተና። ብምሉእ እቲ ግጥሚ ናይ ዝኾነ ይኹን ሕጂ ብምሉእ ክትሕዞ ኣይትኽእልና፣ ግን ተን ክስታይ ክስታይ ኢልና ክትሕዘን ሓንቲ ግዜ ምስ ሰማዕካ እዚኣ ክንርስዓ ኣይንኽእል ኢና። ንምንታይ ኢና ዘይንርስዓ መሲሉኪ? እቲ ኣበሃህላ ፍሉይ ገለ ነገር ኣብ ክስታይካ እዩ። ንዓኻ ኸ ኣብ ናይ ትማሊ ስእልኻ ከም ትኣቱ ገይርካ ኣሎ። እዎ፣ ስእሊ እዎ። ካብዛ ግጥሚ ወፃኢ እውን? ኣብኡ እንዲ ክመፅእ። እዎ። እቲ ኢሜጅ ዝፈጥር እኮ እዚ፣ እዚ ኢሜጅ ይፈጥር። ኣይንርስዓን ኢና። ፍቕሪ ትብል ሓደ ትብል ደርፊ ሲ ብዙሕ ነገር ኣይዝክረላን እዩ ሕጂ ንዓ። ሓፈሻዊ እቲ ክስታይ እቲ ከመይ ጻዕዳ ኣልጫ ኣይዝክራን? እዎ። እዎ፣ ግን ብኸመይ ይዝክራ? እዎ። ብኸመይ ይዝክራ? ብኣርት ዋይዝ እየ ዝዝክራ ዋላ ብኻልእ። ብሓፈሻ ግን እዚ ምሳኻ ዝነብር ጻዕዳ ካምቻ ሎም ተዘከርኳ ድሕሪ ዝተወሰነ እዋን ኣይዝክራን እየ። ብሓፈሻ እታ ደርፊ እውን ኣይዝክራን እየ። እዞም ከምዚኦም ዝበሉ ኣበሃህላታት ደጋጊምና ንብሎ ነበርና። ኢሜጅ ስለ ዝፈጥሩ፣ ስለ ሓሳብ ስለ ዝፈጥሩ ልካ ኩሉ ግዜ ኣብ ውሽጥኻ ይነብሩ። ንኣብነት ናይ የማነ ባርያ ደርፊ ዝኾነ ዝዘክር ተይልካ ነቲ እዛ ዕንቂ ባሕሪ ዘይትርከብ ብዋዛ፣ ዕንቂ ባሕሪ ዘይትርከብ ብዋዛ፣ ፀሓይ ንግሆ ናይ ህይወት መኣዛ። ሕጂ ከመይ ገይሩ ይገልፃ እዛ ኣገላልፃ እዚኣ? ሕጂ ኩሉ ግዜ ኣብ ኣእምሮኻ ትነብር። እቲ ንዝክሮ ነበርና ናይ በዓል ኣበል መለ ግጥሚ እውን ነተን ክስታይ ኢና ንዝክር እምበር ብምልእታ ዝክራ ተባሂልካ ክትዝክራ ኣይትኽእልን ኢኻ። ሕጂ እዘን ሕቑፍ ብዙሕ ትርጉም ሒዘን ሓቒፈን ብኢሜጅ ዝተወስደን ስራሓት ኣብዚ ግጥሚ ኩሉ ግዜ ተዘከርቲ። ነታ ደርፊ ከዓ ንሰን እየን ዘዘክራ። ሕጂ ኩሉ ሰብ ነናቱ ዝኽሪ ኣለዎ እንዲ። ኩሉ ሰብ ነናቱ ዝኽሪ ኣለዎ። ሕብሪ ናይቲ ዝኽሪ ብዘየገድስ። እዚ ሕጂ ይዝክር ኢሉ እቲ ናቱ ምዝካር ስለ ዘእምነካ ዘሎ፣ ኣብ ናትካ ዝኽሪ እውን ክሸመካ ክእል። ተደርፊ ምስ ወዳእካያሲ ኣብ ካልእ ደርፊ ከይቀጸልካ ኣብ ናትካ ዝኽሪ ክሽመም ትኽእል ኢኻ። ኣብታ ደርፊ ከለኻ እውን እንተ ደኣ ከምኡ ዓይነት ተመሳሳሊ ህይወት ኣለካ፣ እታ ደርፊ ክትሰምዓ ከለኻ ወላ ዝተፈለየ ይኹን እቲ ናትካ ዝኽሪ፣ ካብኡ ዝተፈለየ ወላ ይኹን እቲ ናትካ ዝኽሪ፣ ኣትሊስት ግን ንዓኻ እውን ኣካል ናይቲ ስምዒት ናቱ ገይረካ ኣሎ። ናትካ ስምዒት ቀስቂስካ ኣሎ። ከም ናቱ ክኸውን ይኽእል ናትካ ዝኽሪ፣ ከም ካልእ ክኸውን ይኽእል፣ ግን ኢንስፓየር ገይርካ ኣሎ። ኣብ ገለ ዝኽሪ ከም ትኣቱ ገይርካ ኣሎ። ከእትወካ ተኾይኑ ካልእ ዝኽሪ ከዓ ይዝክር ስለ ዝበለ ጥራሕ ኣይኮነን። ብጥዑም ኣበሃህላታትን ብዘእምን ኣገባብን ስለ ዝበሎ እዩ ከእትወካ ዝኽእል። እዚኣ እናሰማዕኹ ኣነ ኣብ ካልእ ዝኽረይ ክሽመም ይኽእል እየ። ንምንታይ ብዘእምን ኣገባብ ኢልዎ ከዓ እቲ ንብሎ ነበርና ኢና። ኣብ ውሽጢ ቃንዛ ናይቲ ካራክተር ሲ ኣብ ውሽጢ እቲ እዩ ግጥሚ ውፅኡ ወድሓር ስኢልካ ከም ዝተባልናዮ ዝተባህለ ምእራይ ዘይኮነስ ኣብ ውሽጢ እቲ እዩ። እቲ ገጣማይ ሕጂ ፅቡቓት ኣበሃህላታት ገብረህይወት ፀሃየ ምስ ፈጠሮ ነቲ ካራክተር ቅድም ንነብሱ ከምቲ ካራክተር ቀይርዎ እዩ። ብዝግባእ እቲ ስእሊ ፈሊጥዎ እዩ። እቲ ፍቕሮም ሲ ይፈልጦ እዩ እቲ ገጣማይ ናይዞም ገፀ ባህሪ ዘለዉ ስለ ዝፈልጦ እዩ ከዓ ከም ናቱ ቃንዛ ኮይኑሉ መፅኡ። እታ ኩሉ ግዜ ንብላ እቲ ስምዒታት ቅድም ናትካ ግበሮ። ናይቶም ገፀ ባህሪ ምሽ ናትካ ግበሮ። ሽዑ ካብ ውሽጥኻ ኣውፃእዮ። ነቶም ገፀ ባህሪ ኣብዚ ኮፍ ኣቢልካ ተዛረቦም እንተሃሊኻ ግን ጥዕና ዘለዎ ክኾነልካ ይኽእል እዩ። ኣብ ውሽጥኻ ኣቲኻ ፅቡቕ ጌርካ እንድሕር ፈሊጥካዮ ቃንዛኻ ስለ ዝኾነ ክመፀልካ ይኽእል እዩ። Which is good። ሕጂ ይረኣየካ እና ሓንሳብ ኣብቲ ግጥሚ ነቲ ገጣማይ እውን ክትዛረበሉ ኬፍ ኣለዎ እንዲ። ካሊእ እውን ዘይተባህለ ነገራት ንባዕሉ ክንብሎ ዝፀናሕና ሲ ብካሊእ ኣንፈት እዩ። ሓድሽ ዘረባ፣ ሓድሽ ቋንቋ፣ ሓድሽ ናይ ቋንቋ ስእሊ። ፅቡቕ ግጥሚ። ወዲኩም ዲኹም ዋላ ትውስኾ ኣሎ? ኣኽላይ እታ ግጥሚ ዝበለቶ ብዙሕ እውን እኮኒ ከምዚ ባዕላ ስለ ትዛረብ ብዙሕ ደገፍ እውን ኣየድልያን እዩ እዛ ግጥሚ። ዘራይ ኣየድልያን እዩ። ውድእት እያ። ገሊአን እኮ ዘራይ ስለ ዘድልየን ኢና ከምዚ ዶ ሓሲባ ትኸውን ከምዚ ዶ ንብለን። ገሊአን ካሕርቕ ስለ ዘብላኽ እዚኣ ባዕላ ርእሳ ዝኸኣለት ደው ክትብል ጥራሕ ዘይኮነሲ ብገዛእ መሓውራ ክትጋልብ ትኽእል ግጥሚ እያ። ኣኽላ ይመስለኒ። እታ ግጥሚ ሞር ተኢልና ኣላስ ዕብስቲ ድያ ኣነ ክንድዚ ትዛረቡለይ ከዓ ከይትብለና። ኣዝዩ ጥዑም ቋንቋ ኣለዋን ባዕላ ዝዛረብ ግጥሚ ስለ ዝኾነ የተባላሽውን እዩ። ኣኽላ እዩ፣ ኣኽላ እዩ። ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከም መቐጸልታ ናይቲ ሒዝናልኩም ክንቀርብ ዝቐነና ዕላል ሕደማታት ፍቕሪ ኣይትፍራሕ ትብል ናይ ራሄል ዑቕባጋብር ሒዝናልኩም ቀሪብና ኣለና። ሰናይ ምስትምቓር። ቅድሚኡ ግን ሓደ ሓደ ርእይቶታት ኣለውና ካብ ተዓዘብትና ዝመጻ፣ ናብአን ክንሰግር። ትኹብ ትኹብ ዘይኮነ ጽቡቕ ጌርኩም ተንትንዎ። እዚ ህየሳ ዘይኮነ ምዝንጣል እዩ። ጽቡቕ ስራሕ ግን ዘይምዝንጣል። እቲ ክልተ ሞት ንኽልቲኦም ዝምልከት እዩ። ነዛ ግጥሚ ፈቲሖማ እምበር ውስጠዘ የብላን፣ ርጡብ መልእኽቲ የብላን። ንገጣሚኣ ከይተኸሩ ኢልኩም ከም ዝፈተኹማ ተረዲእና ኣሎ። ደርፊ ደመት ናብ ፍቕሪ ደኣ ኣጸጊዕኩማ እምበር ካልእ ከቢድ ትርጉም ኣለዋ። መደብ ናይ ካልኦት ደርፍታት ኣምጽኡልና። ብዘይካ ናይ ገሊ ደርፊ ናይ ቀደም ደርፍታት ኣምጽኡልና። ከም ኣብነት ዘምጻኹሞ ናይ ቆጫ ደርፊ ገጣሚኣ ሄኖክ ታደሰ እዩ። እተን ርእይቶታት ኣለዋ። እወ። ንሳ ጽቡቕ ኣጋጣሚ ምስቲ እታ ናይ ታንታን ገጣማይ ዝበልናያ ቁንጭል ኣቢልና ምስ ካልእ ኩነት እንዲና ንሕና ናይ ካልእ ደርፊ ክስታይ እናገበርና ከለና ጽቡቕ ኣሎ። እቲ ገጣሚያ ሄኖክ ታደሰ እዩ። ካሊእ ትርኢቶታት ንሰምዖ ኣለና፣ ንሪኦ ኣለና። ዋላ ደረቕ ጸርፊ እውን ክህሉ ግድን እዩ። ኣጋጣሚ ኩሉ ስለ ዘይበጻሕኪ ክኸውን ይኽእል እቲ ክስታይ። እቲ ክመሓየሽ ዝኽእል ክነመሓየሽ ኢና። ብሓፈሻስ ርእይቶ ተኸታተልቲ ኩሉ ግዜ እናተኸታተልናስ ክንቅይሮ ዘለና ዝኣመንናሉ ነገራት ክንቅይር ኢና። የቕብለክ ደልየ። እሺ። ቴንክ ዩ። ኣኔልና ካበልና ንተኸታተልቲ። ኣራይ። ሓራይ እሞ ናብ ናይ ሎም መደብና ክንሰግር። ናብ ዝርዝር ጽባቐታት ቅድሚ ምእታውና፣ ሓፈሻዊ ትሕዝቶ ናይታ ደርፊ ዶ ክንርኢ? ሓፈሻዊ ትሕዝቶ፣ ሓንቲ ሸቃጢት ክዳውንቲ ኣላ። እቲ ወዲ ኣብቲ ጥቓ ኣብ ካልእ ትካል ክኣቱ እያ ትሪኦ። ያ። ሕጂ ከቢርካ ድዩ ኮይኑ ናይ ገዛና ክዳውንትስ ኣብቲ ጎረቤት ኣቲኻ ንዓንዶ ምጻእ ተኸቢርካ ኸኣ ምስ ተላለናሲ ከለቅሓካ እሞ ድሓር ተኸፍለ እያ ትብሎ። ያ። እዚ ቀዳማይ ምዕራፍ። ኣብቲ ካልኣይ ከ እንታይ ትብሎ? ከምዚ ኣፍቂርካኒ ኣለኻ፣ ኣነ እውን ኣፍቂረካ ኣለኹ እሞ፣ ኣንፍተለይ ጥራሕ። ኣብ ቀረባ እየ ዘለኹ። ድሕሪኡ እንታይ ከም ዝገብር ሽዑ ትሪኦ። ኣነ ግን ነገር በዓል ኮይኑኒ ባህልኻ ጸቒጥኒ እየ ስቕ ኢለ ዘለኹ። ቁጸረኒ ኣይድንጉየካን እየ ኢላ ከምዚ ክልተ ምዕራፍ ዓይነት እያ። እቲ ትሕዝቶ ናይታ ሓፈሻዊ ትሕዝቶ። ደርፍታት ከም ምዕራፍ ኣለዎ ድዩ? እ? ከም ብተደጋጋሚ ንብሎ እዚ ደርፊ ሓንቲ ነገር ናይ ሓንቲ ስምዒት ዝገልጽ ሓንቲ ክስታይ ኢልና ንገልጾ ዛንታ ኣይኮነን። ፍጻሜታት ዝተኣሳሰሩ ፍጻሜታት ኣይኮነን። ብፕሎት ነዊሕ ዝኸይድ ኣይኮነን። ሕጂ ድሓር ደኣ ክንርእየና እምበር፣ ከምዚ ኣማኑኤል ክብሎ ዝጸንሐ መጀመርያ ከም ዘይፈልጣ ኮይኑ ዝስምዓኒ ንዓይ። ዘይፈልጣ ንሳ ግን ትፈልጦ እሞ ዝደለየቶ ኮይና ትዕድሞ ዘላ። ኣብቲ ዳሕራይ ከኣ ከምዚ ንሱ እውን ዝፈተዋ ግን ከኣ ዝሓፈራ ፈሪሑ ሱቕ ዝበለ ሕጂ እዚ እቲ ክልተ ምዕራፍ ዘምስሎ ዘሎ። ወላ ኣብቲ መእተዊ ዘለዉ ኣብቲ መእተዊ ከቢርካ እንተኾይኑ ሲ ሽግር የብልካን ከለቅሓካ ክእል እየ ኢላ ኣብ ዘይዕድኡ እያ ከተእትዎ ትፍትን። ሽዑ እታ ባጎኒ ተበቲኻ። ተበቲኻ ኣብኣ ጠጠው ኢላ እያ። ካልእ ሽዑ ነገር ጓል ኮይኑኒ እምበር ኣፍቂረካ እኮ ኣለኹ። ጅምር እንደብለለይ። ባህሊ ጸቒጥኒ እምበር ጅምር ተቢልካለይ ሲ ደቃይቕ ኣይድንጉየካን እየ እናበላ ከኣ እተን ካልኦት ባጎኒታት ካብ በይነን ከይደን። ተበቲኻ እያ ዘላ። እተን ክልተ ስታንዛ ኣብቲ መእተዊ ዘለዋ ንሰን በይነን ናይ ንግዲ ቋንቋ እዩ ዘሎ። ናይ ኣርቲ ኣይኮነን። ሓንቲ ሸቃጢት እያ ንዓ እቶ ንዓ ሓሽሽ ትብሎ ዘላ። ናይ ሸቐጥ ቋንቋ እዩ። ናይ ጥበብ ቋንቋ ኣይኮነ ገለ ኣይኮነ። ክሕሸላ እያ ደልያ። ዳሕራይ፣ ጉዳይ ፍቕሪ ከዓ ካልኣይ ገጽ ኮይኑ። የፍቅረካ እሞኒ ትንክፍ ኣብለላይ። ሕጂ ኣብቲ ቀዳማይ ቻፕተር ዘላ ነጋዲት እያ። ቀስ ኢልካ ትኸፍሎ ንዓንዶ ካምቻ ኣለዋ ንዓኻ ዝኾና። ብፍላይ እታ ጻዕዳ እያ ከዓ ትብሎ። ከምዚ ይፈልጣ ይመስለኒ እታ ጻዕዳ ከዓ ብፍላይ እታ ጻዕዳ። ዓቅና። ንዓ ዓቅና ቀስ ኢልካ ትኸፍሎ ገለ ኢላ። ኣብዚ ሕጂ ጉዳይ ንግዲ ዘገደሰ እያ ትመስል። ዳሕራይ ግን ሓደ ምልስ ምልስ ኣይብልን እንዲ። እንተ መጺኻ ግን ኤኒወይስ ንዓ እቶ ንዓ ግዛእ እዩ ነይሩ። ድሓር ግን ንዓ ወስበል ቃላት ድሕሪ ባዕለይ ድፍእ ከብለካ እያ ትብሎ። እሲ እቲ ክልተ ቻፕተር ሕጂ ሓንቲ ሸቃጢትን ሓንቲ ኣፍቃሪትን ዓይነት እዩ ዘሎ። ስለ ዝተበትከ እቲ ስእሊ ኢና፣ እቲ ምስሊ ኢና ክልተ ቻፕተር ንብሎ ዘለና እምበር፣ ከም ዝበልክዮ ደርፊ ቻፕተር ኣይኮነን። ናብታ ሓንቲ ቻፕተር ከማን ሲንግል እሺ ከተልዕል ዘለካ። እሺ። ኤኒወይስ፣ ትማሊ ኣነ ሰለስተ ግዜ ገለ ሰሚዐ ደጋጊመ። ንምንታይ ሰሚዐ መስለክስ፣ ከምዚ ሓደ ሰብሲ ከምዚ ኢሉ ግጥሚ ክጽሕፍ ተደኣ ኮይኑሲ፣ ገለ ዶ ኾን ውስጠ ዘለ ይህልዎ ኸውን። ሓደ እቲ ከቢሩካ ድዩ፣ ብፍላይ እታ ጻዕዳ ካምቻ ኣብ ጎረቤትና ክትኣቱ ርእየካ ገለ ክብል ከሎስ፣ ካልእ ክስታይ ይህልዎ ዶ ዝኸውን ዝብል ሓሳብ ሒዘ ፈቲሸያ ፈቲሸያ፣ ግን ዋላ ሓንቲ ናብ ካልእ ዘመልክት ክስታይ ኣይረኣኹላን። ናትካ ምቻ ገለስ ናይ ካልእ ውክልና ከይከውን ኢኻ። እወ፣ ካልእ ብፍላይ እቲ ከቢሩካ ድዩ ኣብ ጎረቤትና ኣቲኻ ኣሎ። እቲ ንምንታይ ጻዕዳ ካምቻ መሪጻ ገለ ኢለ ሓስበሉ ነይረ። ካልእ መጎታዊ ዝኾነ ምትእስሳር የብሉን፣ ካልእ ትርጉም ክትቦ። ብሓፈሻ ኣነስ በየናይ ኣንፈት ከም ዝሪኣ ኣይጠፊኡኒ። ሕደማ ድያ ክትከውን ነይርዋ፣ ካልእ ድያ ክትከውን ነይርዋ። ሞር ኦፍ ናብ ኮሜዲ ገጻ ከማን ኣመሓይሽካስ ናብ ኮሜዲ ገጻ ክትጅምር ከሎ ከማን ኣታ ሓወይ ንዓ እንዳ ካምቻ ኣለካ ገለ ትብል ከላ ሲ ኮሜዲ ኮይኑ ዝስምዓካ። ምናልባት ሕጂ ከምዚ ቀጻሊ እንተኾይኑ ካብቲ ጎረቤቶም ዝገዝእ እሞ ከቢርካ እንተኾይኑ ሲ ከምዚ ኣፍቃሪት እንተኾይና ከቢርካ እንተኾይኑስ ከም ጊፍት ዋላ ዘይሂበካ እንተትብል ሕጂ ገለ መቀራረቢ ነጥቢ ምኾነት ነይራ። እዚኣ ግን ዋላ ኣብዚ ክዳን ሲ ክዳን ፍቕሪ ክዳን ሰብኡት ንዓኻ እየ ዝምነዮ እስኻ ተትኽደኖ ምስ ቅርጽኻ ገለ ገለ ኢላ ሲ እንተትብል ምስ ቅርጹ ገለ ተኣሳሲራ ንእግረ መንገዳ ይግለጽ መሃለወ እቲ ኣብኡ ዘለዋ ጽባቐ ከኣ ይግለጽ መሃለወ። እዚኣ እንተኸቢርካ ክጎድለልካ እውን ኣይበለቶ። ብዓብዩ እንተፈትያቶ ጊፍት ክህበካ እዩ ክኸውን ነይርዎ። ወይ ከምዚ ምስ ኣይክፍለካን እዩ ቅርጽኻስ ትብሎ ዘላ። ምጽኣ እሞ ድሕሪ ሌላ ትኸፍሎ ማለት ሲ ድሓን ማዕለሻ ከሎ ክትብሎ እያ ድሓን ማለት እዩ። ኣብ ሌላ ዕዳኻ ድሓር ትኸፍሎ ኢላ እምበር ኣብ ዘይዕድኡ ከተእትዎ። ዘምጽእ ሲ የብሉ። ዘምጽእ ኣይኮነን እቲ ወላ ከም ነጋዲቱ ዘምጽእ ቋንቋ ኣይተጠቕመትሉ። ክቡር ምዃኑ ትኣምን ኣላ። ከቢርካ እንተኾይኑስ ደሓን ቀስ ኢልካ ትኸፍሎ። ቀስ ኢልካ ትኸፍሎ ከም ምኽባሩ ክጎድል ድዩ? ክቡር እዩ እኮ ዋላ ቀስ ኢልካ ተኸፊልካዮ። ሕጂ ሸራሺራ ከም ዝገዝኣ ክትገብሮ ደልያ። ኣብቲ ዳሕራይ ከኣ ሸራሺራ ከም ዘፍቅር። ኣብታ መጀመርታ ግን ናይ ፍቕሪ ኣንፈት ከምዚ ንዓኻ ደኣ ምስዚ ቁመናኻ ደኣ ኣድቨርታይዝ ከማን ዝኾነና ዓይነት ምሻል ምስዚ ቁመናኻስ ጽቡቕ እዩ ነይሩ። ንዓ ደሓን ብነጻ ዋላ ውሰዶ ተትብሎ። ዳሕራይ ብፍላይ እታ ጻዕዳ ከኣ ትብል። እታ ጻዕዳ ተልካስ ይፈልጣ እዩ ማለት እዩ እሱ። ነታ ካምቻ። ብፍላይ ጻዕዳ ኣላ እንተትኸውን። ኦኬ፣ ብፍላይ እታ ጻዕዳ ንዓ መጺኻ ዓቅና። ኤኒወይ፣ ከምዚ ጠምዝጊ ዝበሎ ናብ ኮሜድያ ትቐርብ። ኣብቲ ዳሕራይ ዝመጸ ከኣኒ፣ ኣብቲ ዳሕራይ መጺኡ ዘሎ ከኣ፣ ካልኣይ ቻፕተር ዝበልናዮ፣ ከምዚ ጸቕጢ ባህሊ ኣለኒ፣ ነገር ጓል ኮይንኒ፣ እንተ ደኣ ኣቢልካ ግን ኣብ ቀረባ እየ ዘለኹ። እዚ እውን ኣብ ቀረባ ግዜ ዝሰማዕናዮ ናይ ጭልፍላፍ ናይ ሳባ ዓንደማርያም እዩ፣ ተዓንቂረ እየ ዘለኹ፣ ድገመኒ ትብል ምሽ ኣላታ። እወ፣ ብዙሕ ኣሎ፣ ብዙሕ። ድገመኒ እውን ናይ ነገር ጓል ሲ ሓፊረ እየ እምበር ተደጊምካንስ ሓራይ ክብለካ እየ። እታ ተዓንቂረ እየ ዘለኹ፣ ቀረባ እየ ዘለኹ ትብላ ከኣኒ፣ ደሓር ዝብሎስ ናባይ ግደፎ እውን ትብላ እያ። ወላ እቲ ክስታይ እውን ካብቲ ናይ ሳባ ዓንደማርያም ጭልፍልፍ ዝበለ እዩ። እተን ደሓር ፍቕሪ ፍቕሪ ጨንዋ እውን ኣብተን ናይ ሳባ ግጥምታት ካበን ተቋናጪለን ዝመጸ። ሕተተኒ ኣይትሕፈረኒ፣ ምልስ ምልስ በል ኣይትቕለወኒ፣ ረጊጽካኒ ትሕለፍ ከይተሕምመኒ፣ ትርኢትካ ዘናፍቕ ገለ እንድዩ ሒዙኒ፣ በለኒ ዝበሃል ግደፍ በገይ በገይ፣ ከምዚ ላንጋ ላንጋ ማለት ድዩ? ይዛረብ ኣሎ ኣንብቦ እንዶ ዓይነይ፣ ከመይ ትዝንግዕ ጓል ሄዋን ምዃነይ፣ ቀይዲ ባህሊ ኣለኒ ከይምሎ ባዕለይ። ከመይ ትዝንግዕ ጓል ሄዋን ምዃነይ፣ ቀይዲ ባህሊ ኣለኒ። ብዝኾነ ኩርናዓት እዚ ተጨላለፈ ክስታይ እንዲ፣ ሓድሽ ነገር ኣይኮነን እንዲ። ዳሕራይ እንታይ ከ ኣሎ ዘይንጹር? ኣብቲ ቅድም ምልስ ምልስ በል እያ ትብሎ። ጽንሕ ኢላ ከኣ እንተቆሪጽካስ ግደፍ ምልስ ጥውይ ከኣ ትብሎ። ይመላለስ ድዩ ኣይመላለስንስ ቅድም ምልስ ምልስ በል ኣብቲ ገዛና እያ ትብሎ። ዳሕራይ ከኣ ምልስ ምልስ ግደፎ ከምዚ ትባዕ ገለ ዓይነት እዩ። ኤኒወይ፣ እሳ እዛ ምናልባት ፍሉይ ኩርናዕ ንብል እንዲና፣ ብዙሓት፣ ፍሉይ ኩርናዕ እንተምጺኻስ ሓደ ዓወት እንድዩ። ፍሉይ ኩርናዕ ማለት ግን ሰብ ዘይበሎ እንተኾይኑስ ፍሉይ ኩርናዕ ማለት ኣይኮነን። ፍሉይ ኩርናዕ ክንብል ከለናስ ከምዚ ካልእ ሸነኽ ሰብ ዘይረኣየ ገጽ እወ፣ በየናይ ነዛ መገዲ ገዛ ሲ፣ ትገልጾ? ንስኺ በዛ ማዕጾ ኣቲኺ ርኢኽያ ኣለኺ። ኣነ በዛ ማዕጾ ኣትየ ርእየ ኣለኹ። ጥዕምዝጊ ገጣማይ እንተኾይኑ፣ ወላ ኣብታ ኣምፑል ተንጠልጢሉ እዩ ብኻልእ ጠሚትናዮ ብዘይንፈልጥ እዩ እዛ ገዛ። ከምኡ ነይራ እዛ ገዛ ከብለና ኣሎ። ብገለ ኮይኑ ክስእላ ዘሎ። በቲ ተራ ሰብ ዘይጥምቶ ኩርናዕ እዩ። ብተራ ሰብ ዘይጥምቶ ኩርናዕ እዩ እቲ ፍሉይ ኩርናዕ ዝበሃል እምበር፣ ከም ተባሂሉ ዘይፈልጥ ተኾይኑ፣ ተባሂሉ ዘይፈልጥ እሞ 100000 ከተምጽእ ትኽእል ኢኻ። ኣንታ ኣነስ ክኸፍእ ዕድለይ፣ ሎሚ ኸኣ ኣዝማልቶ ከይገዛእኻለይ፣ እዚ እኮ ከምዚ ዝበለ ሰብ የለን። ፍሉይ ኩርናዕ ክንብሎ ግን ኣይንኽእልን ኢና። ምናልባት ሕጂ በታ ካምቻ ከም ፍሉይ ኩርናዕ ኣምጺዋ እንተኾይኑ፣ ወላ ሓንቲ ናይ ውጽእቲ ሸቃጢት እያ ዘላ፣ ውጽእቲ። ንሓደ ክሕሽሽ ዝረኣየቶስ፣ እንተ ክትኣቱ ርእየካ እያ፣ ክትኣቱ ይርእየካ እንተትኸውን ቀጻሊ ምኾነ። ክትኣቱ ርእየካ ግን ናይ ሓንቲ መዓልቲ ፍጻመ እዩ። ኦኬ። ሓንቲ መዓልቲ ምስ ረኣየቶ እያ፣ ንዓንዳ ካብዚ ገዛና ግዛእ ትብሎ ዘላ። ሞር ናይ ንግዲ ቋንቋ እዩ። ናይ ጥበብ ቋንቋ ኣይኮነን። ነቲ ንግዲ ብጥበብ ክብሎ ክእል እንዲ። እዚኣ ግን ጉዳይ ሸቐጣ እያ ትገብር ዘላ። ድሓር ክስታይ ንዓንዶ ቅረበኒ፣ ምጻኒ፣ ገለ ጥራይ ኣይኮነን ፍቕሪ እቲ ከምዚ ኣማኑኤል ክብሎ ዝጸንሐስ። ብኻልእ ኣንፈት ወይ ከዓ ብኻልእ ሸነኽ ከዓ ክትሪኦ ኣለካ። እዚ ክሪኤቲቭ ቴንሽን ዝብሉ እዞም ፈላጣት ናይ ጽሑፍ ናይ ስነ ጥበብ። ኩሉ ጭካነ፣ ለውሃት ክልቲኦም ሓደ እዮም። ያ። ክልቲኦም ሓደ እዮም፣ ኣብ ሓደ ላይን እዮም ዘለዉ። እዚ ናብዚ ክመጽእ ከሎ፣ እዚ ይሃስስ፣ እዚ ናብዚ ክመጽእ ከሎ፣ እዚ ይሃስስ፣ እዚ ዓይነቱ። ሕጂ ኩሉ ግዜ ንወዲ ንዓ ቅረበኒ ጥራይ ዲኻ ትብሎ፣ ንዓ ምጻኒ፣ ንዓ ምጻኒ ኣይኮነን። ዋላ እውን እኮ ምጻኒ እሞ ግን ከኣ ርሓቐኒ ትብሎ ትኽእል ኢኻ። ከምዚ ፓራዶክስ ዓይነት። ክናፍቐካስ ካባይ ርሓቕ፣ ከምኡ እዩ ዝቐላልወኒ። ንኣብነት ሲ ብቐዳማይ ኩሉ ኣይትሃበኒ፣ ሓጎስ ከይቀትለኒ ገለ ዝበለቶ ኣብቲ ክስታይ። ሕጂ ናፍቖት፣ I mean፣ ፍቕሪ ምስ ተቐራረብካ፣ ምስ ተለጋገብካ ጥራይ ድዩ ጽቡቕ ጌርካ ትፋቐር? ወይ ከኣ ሃረር እናተባሃልካ፣ እናተናፋፈቕካ እውን በዚ መገዲ እውን ክትገልጾ ትኽእል ኢኻ። ሕጂ ኣብዚ ሲ ሓደ ምጻኒ እንድዩ፣ ንዓ ቅረብ፣ ንዓ ፈቲኻኒ ኣለኻ፣ ፈትየካ ኣለኻ፣ ዋላ ፈቲኻኒ ኣለኻ ትብሎ ከማን ሃንደበት እያ ኣምጺኣቶ እምበር፣ መጀመርያ ንሳ እንድያ ደላይት ነይራ። ደሓር ግን ኣብ መወዳእታ ኣብቲ ማእከል ከኣ ፈቲኻኒ ኣለኻ፣ ርእየካ ኣለኹ ዶ፣ ገለ መለ ገለ ኢላ። ሕጂ እቲ ኣበሃህላ ወላ ሓንቲ ፍሉይ ነገር የብሉን። ኩርናዕ ከይንብል፣ ኩርናዕ ኣይኮነን፣ ወላ ሓንቲ ሓድሽ ኩርናዕ የብሉን ኣብዚ። በየናይ ኩርናዕ እዩ ሓድሽ ኩርናዕ ክንብል ኣለና? እንተ ደኣ ርኢኻ ሕጂ ሲ፣ ኣነስ ዳርጋ ግን እንታይ ኣሎ ምስለክ፣ እንታይ ዝረኣየና ነገር ኣሎ? ኣብ መብዛሕትኡ ከምዚ ቺልድረንስ ኮንፊደንስ ዝበሃል ኣሎ። እዞም ፈላጣት ዝብሎ ቻይልድ ኮንፊደንስ። ናይ ቆልዓ ርእሰ እምነት። ሕጂ መብዛሕትኡ ናብቲ መንእሰያት ዝነብረሉ እዋን፣ ኣብቲ መንእሰያት ዝነበርናሉ ካብ ቲኔጀር ትሕቲኡ ወይ ከዓ ልዕሊኡ ቁሩብ ንገብሮ መሰለና ገለ እሞ፣ እቲ ዝገበርናዮ ከዓ ጽቡቅ ኮይኑ ይስምዓና። ሕጂ ኣላ ሕጂ ሓንቲ ዛንታ፣ ሓንቲ ቆልዓሲ ትስእል ነይራ ስእሊ፣ ተማሃሪት ካልኣይ ክፍሊ ንበላ ዋላ ገለ። ትስእል ነይራ ገለ መለ፣ ንመን እያ ክትስእሎ ደልያ መሲልካ? ንፈጣሪ ክትስእሎ ደልያ፣ ንኣምላኽ። ትስእል ትኽእል እያ፣ ነዊሕ ግርጋር ጭራቕ ዝመስል ገለ ገይራ። ሕጂ ኣቦኣ እንታይ ደኣ ትገብሪ ኣለኺ ገለ ኢላስ ይስእል፣ ይስእል ኢላቶ ኖርማል ከምዚ ብርእሰ እምነት። ንመን ደኣ ትስእልዮ? ንመን ትስእልዮ ኣለኺ? ንፈጣሪ፣ ንኣምላኽ ኢላቶ። እንታይ ኢልዋ ኣቦኣ? ስምዒ እንዶ እዛ ጓለይ፣ ኣምላኽ እኮ ዝኾነ ሰብሲ ርእይዎ ኣይፈልጥን እዩ። ገለ ምስ በላ እንታይ ኢላቶ? ሕጂ ድሕሪ ሓደ ደቂቕ ክርእይዎ እዮም። ክስእሎ እየ ኣነ ከ ትብሎ ዘላ። ስኢለስ ክርእዮም እየ። ሕጂ ትስኣለቶ እሳሲ ኣምላኽ ገይራ ወሲዳቶ ኣላ። ኣምላኽ ስኢለ እያ ትብል። ዋላ ይኹን ኣይኹን። ሕጂ ኣብ ግጥሚ ከኣ ብፍላይ ኣብቲ ነቲ ጥበብ ኣብ ውሽጥኻ ተዘይእቲኻዮ እሞ ከኣ ኣብቲ ተመክሮ ከየበልካ ኣብቲ ንኡስ ዕድመ ኩሉ ዝገበርካዮ ጽቡቕ እዩ ዝመስለካ። ሕጂ እቲ ጸሓፊኣ፣ ነቲ ጸሓፊኣ ጽቡቕ ክትከውን ትኽእል እያ። ሓንቲ ኣንግል ረኺበ ክብል ይኽእል፣ ብኸምዚ ገሊጸ ክብል ይኽእል። ብዓይኒ ስነ ጥበብ ክትሪኦ ከለኻ ግን ብዙሕ ክስታይ ይጸንሐካ፣ ብዙሕ ሃጓፍ ወይ ከኣ ጥበብ ዘይተለኽየ ኮይኑ ይጸንሐካ። ሕጂ ዋላ ኣብቲ ኣጸሓሕፋ ሲ ከምዚ ብድፍረት ዝተጻሕፈት ኮይኑ ይስምዓኒ። I don't know፣ ካልእ ብዙሕ ከምዚ በዚ ዘብል ዘዛርብ ነገር እውን የብላን። ከም ካራክተር፣ ሸቃጢት ካራክተር ክሃንጽ ዝኽእል እዩ። ሓንቲ እንዳ ክዳውንቲ ዘለዋስ፣ ንሓደ ወዲ ንምስሓብ ትጥቀመሉ ሜላ ከም ኩርናዕ ክወስዳ ክእል እዩ። ዋጋ እናጉደለት ድያ፣ ጊፍት እናሃበት ድያ፣ ገለ እናገበረት ድያስ፣ ብኹርናዕ፣ ፍቕርስ ብኹርናዕ ሸቃጦስ ከመይ ከም ዝመስል ገይሩ ከእትዋ ምኸኣለ ኣብኣ እቲ ዘእምን ኣባህላታት ተዝህሉ። ንኣብነት፣ ይመጽእ፣ ጊፍቲ ኢላ ትህቦ ይመጽእ፣ ፍርቂ ዋጋ ትሸጠሉስ ብኸምኡ ገይራ ክተእትዎ ትኽእል እያ። ኣብዚኣ ግን ቀስ ኢልካ ትኸፍሎ እያ። ቀስ ኢልካ ትኸፍሎስ ዝኾነ ሸቃጣይ ክብለካ ዝኽእል እዩ። ናይ ፍቕሪ እንታይ ሽሙ የብላን፣ ናይ ፍቕሪ ኣንፈት የብላን። ደስ ሕጂ እታ ኩርናዕሲ ዘይተዓወተት መደገፍታ እያ ስኢና እምበር ከም ኩርናዕ ክጥቀመላ ክእል እዩ። ከመይ ሓንቲ ሸቃጥ፣ ከመይ ኩርናዕ? ሕጂ ክስታይ እንድዩ፣ ሸቃጢት ክዳን ምዃና ኩርናዕ ኣይኮነን። ሸቃጢት ክዳን ምዃና ኩርናዕ ኣይኮነን። ኣውቲስታ ክትከውን ትኽእል እያ፣ ካልእ ኣላሚት ክትከውን ትኽእል እያ፣ ዝኾነ ነገር ክትከውን ትኽእል እያ። እወ። እቲ ኩርናዕ ግን ነቲ ትብሎ ዘላስ ብምንታይ፣ ብኸመይ ጌራ እቲ እወ፣ እሞ ሓንቲ ሸቃጢትሲ ትገልጾ። ከተእምን እንተኾይናስ ብኸመይ ትብሎ? ሕጂ መደገፍታይ ዘይገበረሉ እምበር፣ እታ ኩርናዕ ኣይረኣያን ሓደ። ኩርናዕ ምሽ መርኣዪ ነጥቢ እዩ። ኣብታ ኩርናዕ ተሰቒሉ ኣሎ። ዝርአ ነገር ግን ስኢኑ። ኣብቲ ነጥቢ ኮፍ ምስ በለስ ዝረአ ነገር ስኢኑ ኣሎ ማለት እዩ። እቲ ዝረአ ዘሎስ ክገልጾ ኣይከኣለን። ዳሕራይ ቀልጢፉ ጽልግልግ ምስ በሎ ከዓኒ፣ ወፂኡ ካብቲ እንዳ ክዳውንቲ ገዲፉ ኣብ ጉዳይ ክዳን። ጉዳይ ክዳን ክትንተነሉ ይከኣለትን ወይ ከተእምነሉ ይከኣለትን። ጉዳይ ባህልን ጉዳይ ጓል ኮይነን ኢሉ ንሰን እውን ድርካበን ሓደስቲ ተዝኾና ኦኬ። ግን ካብ ናይ በዓል ሰባት ተጨላለፈ እዮም ከምዚ ቅድም ዝበልና። ሓድሽ ኣበሃህላ፣ እዚ ጥበብ፣ ገለ መለስ የብሉን እቲ ጽሑፍ። ምንድን ነው? ተስፉ ኪሮስ ግራይ ገጣሚያ ከመይ ሓሲብዋ ከኣ እሱ መልሲ ህበኒ። ያ፣ ከመይ ሓሲብዋ እኮ ገጣማይ ከመይ ሓሲብዋ ባዕሉ ክነግረካ የብሉ። ኖ፣ ኖ፣ ከመይ እንተ ደኣ እታ ግጥሚ ብዛዕባ ከንፈር ኮይና ዝሰሚዓትካ፣ ንእዝኒ ሓሲበያ እንተኢልካ፣ በቃ እሞ ኣይበለትን። እታ ግጥሚ ባዕላ ክትብል ኣለዋ። እቲ ገጣማይ እንታይ ሓሲብዋ ወላ ሓንቲ ኣየገድሰካን። ንሳ ባዕላ ክትዛረብ ኣለዋ። ብገዛእ እግራ ጠጠው ክትብል ኣለዋ። ናቱ ውስጠ ዘኸይህልዎ ኢለ። ኖ፣ ኖ፣ ብዙሕ ግዜ ገጠምቲ መዓስ ድዮም ንግጥምታቶም ባዕሎም ክገልጽዎ ዝፍትኑ? እታ ግጥሚ ነቀይ ነቀይ ትብል፣ ብማሕውራ ደው ምባል ትስእን። ሽዑ ምርኩስ ገይሮም ብናቶም መግለጺታት ገይሮም ደው ከብልዋ ይፍትኑ። ኣብ ውሽጦም ዘሎ ግን ኣብታ ግጥሚ ዘየለ ገይሮም፣ "ከምዚ እኮ ይሓስብ እያ፣ ከምዚ እኮ ከምዚ ማለት እዩ፣ ከምዚ እኮ" እሞ ንሳ ኣይበለትን። ብዙሕ ግዜ ስራሕካ እንድሕር ተዓቢሱ ንስኻ ኢኻ ዘረባ ተብዝሕ። እዎ። እታ ስራሕ ግን ባዕላ ክትዛረብ ዘለዋ። ምስቲ ገጣማይ ዘራኽብ ወላ ሓንቲ ነገር የብልናን። ዝሓሰበ ይሕሰቦ። ኣራጊፍዎ ዶ ኣብዛ ጽሕፍቲ? ስምዒታቱስ ኣብዛ ግጥሚ ኣሎ ዶ እዩ እቲ ሕቶ። ንድላዩ ይሕሰቦ ግን እታ ግጥሚ ዝበለት፣ ነታ ግጥሚ ኢና ንሕና ንኣምን። ነቶም ገጠምቲ ኣይኮናን ንኣምን። ገጠምቲ ከመኽንዩላ ይኽእሉ እዮም ንሓንቲ ግጥሞም። ብፍላይ ሕጂ ከምዚ ብግጥማዊ መልክዕ ዘይኮነ ብዛንታ ገይሮም ክነግሩኻ ከለዉ የእምን እዮም ዘብሉኻ። ሓንቲ ሓሲበያ ዘለኹ ግጥምስ ከምዚ እንድያ ገለ እንድያ ገለ ክብሉ ከለዉ። ዳሕራይ ምስ ረኣኻያ ግን፣ እዋ፣ በቒቕዎ ድዩ እቲ ስምዒቱ ኣበይ ዳ እዩ ዘሎ? እቲ ብኣፎም ክነግሩኻ ከለዉ ቤላ ግጥሚ ኮይና እያ ትስምዓካ። ኣብቲ ሽዑ ተኣብየካ። ሕጂ እቲ ገጣማይ ምርኩስ ሂቡ፣ ገለ ሂቡ፣ ደው ከብላ እንተፈቲኑ፣ ባዕላ ብገዛእ ማሕወራ ደው ክትብል ክትክእል ኣለዋ። እዚኣ ብገዛእ ማሕወራ ደው ኣይበለትን ጥራሕ ዘይኮነት፣ ማሕወር እውን የብላን እንዲ። ካብቲ ሓደ ናይ ሓንቲ ደራፊት ማሕወር፣ ካብቲ ሓደ ናይ ሓደ ገጣማይ ማሕወር እያ ፈቲና። እታ እንኮ ኣሚና እታ ዝተበገሰት ማሕወር ጉዳይ ንግዲ እያ ኮይና። ጉዳይ ንግዲ ከዓ ፍሽል ኢላቶ። ጉዳይ ንግዲ ብናይ ንግዲ ቋንቋ ገይሩ እዩ ከብሎ ፈቲኑ። ድሕሪኡ ትርር ምስ በለት ናብ ጉዳይ ባህልን ናብ ጉዳይ ጓልን ኣትዩ። ንሰን ከዓኒ ከይተፈለጦ እዩ ዝኸውን፣ ክሰምዐን ዝወርሐ ደርፍታት እየን ኣብኡ ምጽእ ምጽእ ኢለንኦ። እንደ ብማሕበራ ኣይኮነትን፣ ኣብ ዊልቸር ኮፍ ክትብል ኣይትኽእልን እያ። ክስታይ እንዲ፣ መብዛሕትኦም ፈልጥዎ ኮኑ። ኣብ ገለ ከዓ እቲ ኩርናዕ ርእየት ዝበሃል ነገር ዘይርድኦም ብዙሓት ኣለዉ። ሕጂ እቲ ኣብ ነብሱ ኣትየ ክዛረብ ኣይደልን። ምናልባት ዶ ንሸቃጢት ክዳን ኣብ እንዳ ክዳውንቲ ስለ ዝገበርኩስ ሓደ ኩርናዕ ፈጢረ ዝብል ሓሳብ ክሓስብ ይኽእል እዩ። ገለ ሰባት እውን ከምዚ ሓድሽ ኩርናዕ ገይሮም ክወስድዎ ይኽእሉ እዮም። ነዚ ኣብ እንዳ ክዳውንቲ ስለ ዝመፀት ሸቃጢት ክዳን ስለ ዝኾነት እዎ፣ ተዘሪቡላ ዘይፈልጥ፣ እዎ፣ ነገር። ተዘሪቡሉ ዘይፈልጥ። እሳ እንድዮም ንጸልእ ዘለኻ፣ ተዘሪቡሉ ዘይፈልጥ ማለት ኣይኮነን ጽቡቕ ኩርናዕ ማለት። እዎ፣ ሹር። እቲ ኩርናዕ ከእምን ዝኽእል ድዩ? እዎ። ተተንቲኑ ድዩ? እዎ፣ እምበር ተዘሪቡሉ ዘይፈልጥ እኮ ኢለከ፣ ዝኾነ ከተምጽእ ትኽእል ኢኻ። በየናይ ኣንፈት? እዛ ወርሒ እንተ ተወጥቀኒ መን ኮን መድሓነኒ ኢለ እንተ ደሪፈስ እንታይ እሞ እዚ? እቲ ኩርናዕሲ ገለ ትርጉም ዘለዎ ክኸውን ኣለዎ እምበር፣ እዚኣ ተባሂላ ኣይትፈልጥን እያ፣ ረኺበላ ኣለኹ ገለ ኢልካ ኣይኮነን። ኣረ እንታይ ሓሲብዎ ገጣማይ ከኣ ብዙሕ ኣየገድሰናን እዩ። እታ ግጥሚ እንታይ ትብል ኣላ እዩ ዘገድሰና። እታ ግጥሚ ከኣ ብምዕራፋት ተባታቲኻ ተበጊሳ። ኣነስ መትሓዚ ስኢነላ። ከምዚ ክስታይ። ከምዚ ክብላ። ንግዲ ምዃን ምስ ኣበያ እታ ጓልሲ ናብ ፍቕሪ ዝኣተወት። ጉዳይ ንግዲ ኢላ ጀሚራ ኣብይዋ ምምጻእ። ካሽሻላ ኣይከኣለን። ክላ ብፍቕሮም ቀርቦም በርዙሲ። ዝጠፈሸት እያ ፍቕሪ ኣትያ። ሶሪ። መትሓዚ የብላ። ከምዚ ኢልካስ ናብ ኣርት ከተጸግዓ እውን ትሽገር እንተ ኣለካ። ኩርናዕ የለን፣ ኣብቲ ኣበሃህላ እውን የለን። ጥምረት ናይቲ ሙሉእ ትሕዝቶ ናይታ ግጥሚ እውን የለን። ሕጂ ኩሉ ግዜ ከም ንብሎ፣ ይፍትሓላ። ኣረ ነው፣ ኣብ ጀመርቲ ገጠምቲ ሕጂ ንዓታ እዮም ዝግደሱ ምሽ? ኒ፣ ኒ፣ ካ፣ ካ፣ ላ፣ ላ። እዚ ወላ እንተተረስዐ ሽግር የብሉን። ብዘይ ናዕታ እውን ክትገጥም ትኽእል ኢኻ። ሕጂ ሓደ ነገር ተፈሺልካ፣ ኩርናዕ ፍኹስ ተኢላትካ፣ ጽቡቕ ኣባህላታት ተዝህሉ፣ ብኦም ጥራሕ ምተዛናና። ወይ ከኣ ንቡር ኩሉ ሰብ ደግሞ ዘረባ ኮይኑስ ፍልይ ዝበለ እዚኣስ ሓዲስ ክንረክብ ኔርና። ኣቐዲምና ሓደ ርኢናያ እንዲና ክንዛረበላ ከ ነይሩና። ኖ፣ ኣነ እንታይ እዩ ደስ ኢልኒ ክዛረበላ ደልየ፣ ጽብቕቲ ምዃና ደይኮነስ ፍልይቲ ምዃና ማለት እዩ። ፍልይቲ ምዃና ጽብቕቲ እያ ማለት እዩ። ኣይኮነን። ብዓይኒ ኣርት ተርኢናያ። ብዓይኒ ኣርት ኣይኮነን ፍሉይ። ከም ዝበልካዮ፣ ከምዚ ንኮሜዲ ትቐርብ ምሽ ኢልካ? እወ። ከምዚ እንታይ ክትገብር መጽያ እታ ሓሳብ እዩ ገሪምና ኣነ። እታ ሓሳብሲ ከመይ ገይራ መጽያስ ደስ ትብለኒ እያ በቃ። ከምዚ ብፍላይ ኣብ ክሊፕ ክሪኣ ከለኹ፣ ቅድም እታ ክሊፕ ከይትኸውን ተሰሪሓ ቅድሚ እቲ ግጥሚ ኸኣ። ምናልባት ኣብቲ እንዳ ክዳውንቲ ገለ ክሰኣሉ ደስ ኢሎም ከይከውን እሞ ነታ ክሊፕ ምስ ረኣያ ኸኣ ከይከውን ገሪምዋ። ኣብቲ ክሊፕ ምሽ ካምቻ ገለ ትነግፍ ገለ ጽቡቕ እቲ እንዳ ክዳውንቲ። ነቲ ቅድም ክሊፕ ተሰሪሑ እዛ ገዛ እዚኣሲ ምኽንያት ጌርናስ ከም ትሰኣል ንግበራ እያ። ከዚ ክዳውንቲ ደስ ክብለካ ገለ እሞ እታ ኣፍቃሪት በዓልቲ ክዳን ዘይንገብራ ገለ ኢልካ እውን ምናልባት ከምኡ እውን ክኸውን ይኽእል። ንሳ ምዝራብ ስለ ዝኣበየትና እኮ እያ ክኸውን ይኽእል፣ ክኸውን ይኽእል እናበልና ባዕልና ግምታት ነብዝሕ ዘለና። ንሳ ተዓቢሳ እያ ዘላ እታ ግጥሚ። ወይ፣ እንዳ ክዳውንቲ ኸኣ ከም ኩርናዕ እንተዝመጸልካ እንታይ ምገበርካ? ንሓንቲ ሪሰርች ክትገብር ትኽእል? ሓንቲ እንዳ ክዳውንቲ ትውዕልሲ? እዋ። ከመይ ጌርኪ ኢኺ ንሓደ ጠላሕ ዝበለኪ መንእሰይሲ ምልስ ምልስ ከም ዝብል ትገብርዮ ገለ ኢልካ? ኣነ ሓደ እዚኣ እኮ ከም ዝምለስ ኣይገበረቶን። ክቡር ምዃኑ ደሓን ቁሩብ፣ ቁሩብ ደሓን ከጉድለልካ እየ ንዓኻስ። እዚኣ እኮ ቁሩብ መሸጠረይት እያ። ቀስ ኢልካ ትኸፍሎ እኮ ወላ ሓንቲ። ንዓንዱ ወላ ኣኽበርካ ኣብ ደሞዝ ትኸፍሎ እያ፣ ንዓ ምጻእ ጥራይ። ድሕሪኡ ኣየመነቶን እዛ ዘረባ እዚኣ። ምምጻእ ኣቢ። ፈሊጠካ ኣለኹ ከም ዘፍቀርካኒ ኢላቶ ሽዑ። ናይ ዓቕሊ ጽበት እኮ እዩ። መጺዋ እኮ ይፈልጥኒ ኣብቲ ገዛ። ፈሊጠካ ኣለኹ ከም ዘፍቀርካኒ ኢላቶ። ወላ ሓንቲ። ስለ ዝጠፍአ ጥራይ። በቃ ዓቕላ ምስ ጸበባሲ ምምጻእ ኣቢዋ ምሽ ኣብቲ ገዛ። እዎ። ብወገንካ ብቻ ምስላጥ ኣቢ። ብላዕሊ ከ ዘይኮነሉ ኢላ ኣፍቂርካኒ ከም ዘለኻ ፈሊጠካ ኣለኹ ኢላቶ። ወላ ሽዑ ኣይተገደሰላ። ብላዕሊ ኮይናትሉ ምሽ ኣፍቂርካኒ ከም ዘለኻ ብዘይ ዝኾነ ምኽንያት ወላ ሓንቲ ዝረኣየት ዘይብላ ኣፍቂርካኒ ከም ዘለኻ ፈሊጠካ ኣለኹ ኢላቶ። እዎ። ሽዑ ከ ኣይተገደሰላ። ዳሕር ኣፍቂረካ ኣለኹ ቀይራ። ሳልሳይ። በቃ ደርባ ሓለይ ፍቕሪ ተኣሊኹ ኣሎ ውሽጢ ኢላ። መጺዋ ኸ ድሓር። ገዚኡ ድዩ? መጺዋ ኣብቲ ክሊፕ ኣይረኣኻዮን ዲኻ? ጻዕዳ ካምቻ ኣብ ኣፍ ደገ ገይራትሉ። ርኢኻ? ተለቂሑ ከይኮነ ወሲድዋ። እ? ቀስ ኢሉ ከፍሎ። ቀስ ኢሉ ኣብቲ ኣፍ ደገ ገይራትሉ። ሕጂ እታ ጻዕዳ ካምቻ ወሲድዋ ኣሎ። ኣብቲ ግጥሚ የለን። ድሮስ ይቀራረቡ ኣለዉ፣ እዚ ዓይነት ክስታይ ኣሎ ኣብቲ እወ፣ ሽዑ ግን እታ ኣፍቂርካኒ ከም ዘለኻ ፈሊጠካ ኣለኹ ምስ በለቶስ፣ ክላ ኢልዋ ኣሎ ብውሽጢ ማለት እዩ። ዋ፣ እዚስ ኣይሰምዕን እየ፣ ኣፍቂረካ ኣለኹ ከ ዘይብሎ ቃል ብቓል ኢላ። ዳሕራይ፣ ጀምረለይ ጥራሕ እምበር ፍቕሪ ውሽጠይ ተኣሊኹ ኣሎ ኢላቶ። ፍቕሪ ውሽጠይ ተኣሊኹ ኣሎ እንተ ኢላቶ ዳ ጀሚራትሉ እንድያ፣ እንታይ ጀምረለይ ዘብል ኣለዎ? ጀሚራትሉ እኮ እያ፣ ምስ ኣበያ ደኣ። ኣዒንተይ ረኣዮ ፍቕሪ ውሽጠይ ተኣሊኹ ኣሎ ኢላስ ነጊራቶ እያ እኮ። ሽዑ ነገር ባህሊ ዶ ነገር ገለ ትብል ኣላ። ባህሊ እኮ ብዙሕ ኣይማእሰራን፣ እንታይ ኣቦይ ዶ ኪድ ኢላ ኣፍቂረካ ኣለኹ ተትብሎ መን ክሰምዓ ኢሉ ባህሊ በይ ክግደሰላ ኢሉ። ኤኒወይ፣ ዘኹርዕ ኩርናዕ ኣይረኸበትን፣ ባህ ዝብል ኣበሃህላ ኣይረኸበትን። ኩሉ ይረኸበን፣ ኩሉ ዋላ ሓንቲ ንደርፊ ክኸውን ዝኽእል ግጥሚ እውን ኣይኮነን። እንታይ ኮሜዲ ትኾን ኢልካ? ኮሜዲ። እቶም ገጸ ባህርያት ከ ንጹራት ድዮም? ኣትሊስት ቁመንኡ ክግለጽ ነይሩ። ኣትሊስት ካምቻ ኣለዋ ጽቡቓት ንዓኻ ዝኾና ክትብሎ ከላሲ በተን ካምቻ ገይራ ምስቲ ቀላጽምካ ዶ ምስቲ ኣፍ ልብኻ ዶ ምስቲ ቁመትካ ዝኸይድ ዶ ገለ ኢላ ብምኽንያት ካምቻ ገይራ ደጋዊ ትርኢቱ ተትገልጾ ነይራ ገለ ደስ ዝብል ምኽንያት ምዃነ። ንዓ ካምቻ ውሰድ ቀስ ኢልካ ትኸፍሎ ዝኾነ ሰብ ዝብሎ እዩ። ዘፍቀረ ዘፍቀረን ገለ ናይ ድርካብ እውን ንጹራት ኣይኮኑን። ሓንቲ ሸቃጢት ክዳውንቲ ከም ዘላ ጥራይ ሓታ ክሳይ ሓደ ኻ ሓደ ወዲ ሓደ ወዲ ወዲ ምዃኑ ጥራይ ንጽርቲ። እቲ ዓይነት ወዲ መልክዕ የለ፣ ጠባይ የለ፣ ናይ ፍቕሪ ስምዒት የለ፣ ወላ ሓንቲ ብዛዕባኡ ዝተዘርበ ነገር ወላ ሓንቲ የለ። ኣትሊስት ደጋዊ ትርኢት ክግለጽ ነይሩ። ወላ ሓንቲ ሓደ ወዲ ካብ ሓንቲ ቡቲክ ኣብታ ጥቓ ኣትዩ ተወዲኡ። ሓደ ወዲ ኢልካ ጥራይ ኢኻ ትገልጾ። ፈጺሙ ንጹር ኣይኮነን ወላ እቶም ገጸ ባህሪ። ኣብዚ ሎሚ ኣነስ ክንዳይ እዞም ደረፍቲ ወይ ከዓ ሕደማ ዝገብሩ ደርፊ ከዳልዉ ከለዉ ሲ ብክሊፕ እናሓሰቡ ዶ የዳልዎ ኾኑ? እንተ ደኣ ርኢኻ ኬንካ ሲ ክሊፕ ደጋፊ እንድዩ፣ ቀታሊ ከዓ ከምቲ ቅድሚ ሕጂ ዝበልናዮ ደርፍስ ብዜማን ብግጥሙን ብሙዚቅኡን ኦድዮ ክስማዕ ከሎ እዩ ናይ ገዛእ ርእስኻ ስምዒት ዝፈጥረልካ። ሕጂ ክሊፕ ምዃኑ ግን ቶታሊ ናብ ካልእ ስምዒት ከምዚ ዶ ከምዚ ዘብል ነገር የብልካን። ሕጂ ንሳቶም ገለ ገለ ሰባት እውን በቲ ክሊፕ ይጽለዉ ከይኮኑ ቅድሚ ግጥሚ እንዳጸሓፉ ከለዉስ ከምዚኣ ክገብረላ እየ፣ ከምዚኣ ክገብረላ እየ። ሕጂ እቲ ኣብ ጽሑፍ ዘየስፈርካዮ ነገር ብስእሊ ከተሰንዮ ከም ትኽእል እንተ ደኣ ኣሚንካስ ብዙሕ እውን ዘይክትግደስ ትኽእል ኢኻ። ከምኡ ይመስል ሕጂ ኣብ ብዙሕ ግጥምታት፣ I mean ኣብ ብዙሕ ደርፍታት ከምኡ ትርኢ። ዋላ እውን ኣብቲ ክሊፕ ዘየለ፣ ኣብ ግጥሚ ዘየለ ኣብ ክሊፕ ትርኢ። በቲ ኣብቲ ናይ ክሊፕ ሰሓብነት ይተኣማመኑ ማለት እዩ። ወይ ከዓ እቲ ግጥሚ ከዓ ብምሉኡ ኣብ ክሊፕ ኣይቅረጽን። ሕጂ ከምኡ ዓይነት ኣተሓሳስባ ዝህሉ ድኸውን። ንስኻ ክሊፕ እናሓሰቡ ዶ ይገጥሙ ኾነ ትብል ኣለኻ? ኣነ ኸኣ ክሊፕ ምስ ተሰርሐት ዶ ኸውን ገጢምዋ ገርመኒ ኣሎ። ቅድም እንታይ ክሊፕ ርእይዋ ከይከውን። ከም ዘፍቅራ ኸ ብኸመይ እያ ፈሊጣ? ንሱ እንዲ ደሞ ዝገርም ነገር ኮነ እዩ። ኣብ ጎረቤቶም ኣትዩ። ሕጂ እኮ መጀመርያ ክትጅምር ኮላ እቲ መጀመርያ ዝጅምር ግጥምሲ ንሳ ከም ተፍቅሮ እዩ ኣንፈት ዝህበካ። ዓይነይ ግን ከ ንዕኡ ሕልፍ ኢላ እንታይ ትብል? ፈሊጠካ ኣለኹ ኣፍቂርካኒ ኣለኻ ገለ ትብል። ቶታሊ ሕጅስ ከምዚ ዝብረቕረቕ ዝበለ ኣፍቂርካኒ ኣለኻ ተበለስ ንሱ ናብ ጎረቤትኻ ኣብቲ ገለ ዘይኮነስ ከምዚ ትገብር ርእየካ ከምዚ ብዓይ ጎቦ ዓይንኻ ትርእየኒ በቃ። 10 ግዜ ብኣፍ ደገይ ትመላለስ ኢላስ ኣፍቂርካኒ ኣለኻ ትብሎ ትኽእል። በይና ኮፍ ወይ ኢላ። ንሳ እያ ትሪኦ ዘላ እሱ ከበር ኣይገበረላ እንዳ ጎረቤት ኣቱ ጎረ ከቢርካ ድዩ ገለ ትብሎ ዘላ ንሳ እያ። እቲ ውረድ ኢላ ግን ሕጂ ኣፍቂረካ ኣለኹ ፍቕሪ ስምዓኒ ዶ ተትብል እቲ ሎጂክ ምኾነ። ኣፍቂረካ ኣለኹ እያ ትብሎ። I mean ኣፍቂርካኒ ኣለኻ እያ ትብሎ። እሰን እየን ሕጂ መደገፍታ ዘይብለን ኮይና። ኣብ ታሕቲ ኣፍቂርካኒ ወሪዳ ኣለኻ ተኢላስ ርእየ ኣለኹ ኣዒንትኻ ዶ ምልስ ምልስካ ጠሚተ ኣለኹ ዶ ብጎቦ ክትጥምተኒ ኣስተብሂለ ኣለኹ ዶ ገለ ኣፍቂርዋ ከም ዘሎ ምልክታት ሲ ክውሕዛ ነይረወን። ተፍቂርካኒ ኣለኻ በይና ኮፍ ኢላ በይና ጉዳይ ካምቻ በይኑ ኮፍ ኢሉ ጉዳይ ኣፍቂረካ ኣለኹ ተኣሊኹ ኣሎ ፍቕሪ ብከብደይ በይኑ ኮፍ ኢሉ። ወረ እቶም መስመራት ኣብ ገሊኡ እኮ ኣይፋለጡን እዮም። ከምዚ ዳሕራይ ሲ መፂኻ እንዳዓቅልና ኢላቶምሽ ዳሕራይ ፈሊጠካ ኣለኹ ከምዚ ብላዕሊ ክትኮነሉ ኢላ እያ ፈሊጠካ ኣለኹ ኣፍቂርካኒ ኣለኻ። ዳሕራይ ሕተተኒ ምስ በለቶ ኻስ እታ ካምቻ ዳ ተገዲፋ ድያ ወላ ቦታ እያ ዘላ ኢሉ ኸውን ገዲፋቶ እንድያ እታ ካምቻ። የለን ኩሉ ንፅር ኣይኮነን። ብሓፈሽኡ ኸ ሕደማ ናይዚኣ ደርፊ ብኸመይ ትግምግሞ? እዋ ከም ሸቐጥ ፅቡቕ እዩ። ኢልናዮ ፀኒሕና። ክስታይ እንታይ ድዩ መስለኪ ወላ ሓንቲ ዘዛርብ ስለ ዘይብላ ሲ ኩሉ ነገር ብሓንሳብ ወዲእናዮ። ሕጂ ብዙሕ ነገር ተዝህልዋ ነይሩ ነዚ ሕቶ ዝኸውን ገለ ገለ ምረኸብና ኣላ። ሕጂ ከመይ ትግምግሞ ነዚ ሕደማ እንትል ክስታይ ክንብል ኢና። ኣትሊስትስ ኩላት እያ። የላን የላን ክስታይ። ኣትሊስት ወላ ብለቓሕ ንክገዝእ ተተእምኖ እኮ ሓደ ኣርቲ ምሓሰብና እዩ። ግረፍ ጉዳይ ፍቕሪ እታ ጀሚራታ ዝነበረት ንዓ መፂኻ ውሰድ ንዓኻ ይኾና እዩ። በዚኣ እውን ተተእምኖ እቲ ዝርዝር ገይር ከም ገለ ፅባቐ መወሰድና እዩ። I don't know ስለ ኣብ ዜማ ኣትያ ብሓንቲ ደራፊት ተደርፈት ጥራሕ ሕደማ ንብላ ኣለና። ኣብ ዜማ ኣትያስ ብሓንቲ ድምፃዊት ስለ ተደርፈት ናይ ደርፊ ግጥሚ ንብላ ኣለና። ካልእ ወላ ሓንቲ ወላ ሓንቲ ናቀን የብላ። ናይ ደርፊ ግጥሚ ከማልኦ ካብ ዘለዎስ ንዓታ ጥራሕ ሒዛ ተሪፋ። ይኣኽላ ይመስለኒ። ወዲእና ኣለና ሕቶታትና። ሰላም ዝኸበርኩም ተኸታተልቲ ሲነማ ሰመረ፣ ብፍላይ ድማ ተኸታተልቲ ዕላል ሕደማታት፣ ከመይ ትቕንዩ? ሎሚ ፍልይ ዝበለ መደብ ኢና ሒዝናልኩም መጺና ዘለና። ማለት ካባኹም ካብ ተዓዘብትና ዝተሰደደት ግጥሚ ኣላትና። ናይ ሚካኤል ተወልደ መድህን ወዲ ማይ ድማ ኣይትሓብለኒ ትብል እያ። ንዝያዳ ምስማዓ ናብ ጥዕምዝግን ኣማኑኤልን ከብለኩም እየ። ምሳና ጽንሑ። ሕራይ እዛ ግጥሚ ከምዚ ዝበልኩም ሚካኤል ተወልደ መድህን ወዲ ማይ ዓዲ እዩ ሰዲድልና፣ ኣይትሓብልኒ እያ ትብል። እስከ ከመይ ምርኣይ? ገምግሙለይ እሞ ድሕሪኡ ከዓ ንዝኾነ ደራፋይ ክህባ ይብል ኣሎ ብጥርሑ። እሺ። እንግሊዝ ዝኾነ ደራፋይ ክወስዳ ይኽእል እዩ። ሕጂ ብሓፈሻ እዛ ግጥሚ እዚኣ ኣምፂናያ ዘለና፣ እዛ ክንሪኣ ዝመረፅናሉ ምኽንያት ሲ ንኩላትና ከንዘራረበሉ፣ እቶም ተዓዘብቲ ይኹን ንሕና፣ ከምኡ ኢልካ ግጥምታት እንዳምፀኻ እንተ ደኣ ተዘራሪብካሉ መወዳእታ ናብቲ ዝሓሸ ግጥሚ ክኽየድ ስለ ዝከኣል፣ ዋላ እቲ ሰብ እውን ባዕሉ ኣውፂኡ ክህበካ ከሎ ተመሊስካ ከምዚ ከምዚ ክትብሎ ከለኻ ገለ ሓሳባት ትለዋወጥ ማለት እዩ። ገለ ፍርቃ ከንብባ እሞ ድሕሪኡ ከዓ እታ ፍርቃ ከንብባ ከነዘራርበላ። ኣይትሓብለኒ ኣይትሓባብለኒ ሻሒርካ ኣይኮነን ኣይተታልለኒ፣ ፍቕሪ ዘይብልካ ኣይትለምነኒ፣ ዘፍቀረ ፍሉጥ እዩ ሓወይ ግደፈኒ፣ ብኣጋኡ ከሎ ሕቖኻ ሃበኒ። ገለ ዶ ክብለካ ተተሰወጠካ፣ ፍቕሪ ዘይብልካ እሞ፣ ፍቕሪ ዘይብሉ እሞ መን ኣሎ መስለካ? ብሓቂ ተኾይኑ ፍቕሪ ተታሒዝካ፣ ልብኻ ክፈቶ ልበይ ክህበካ። ፍቕሪ ንዘፍቀሩ እዩ ዋጋ ንዝኸፈሉ፣ ክልተ መልክዕ ዘይብሎም ሕብሮም ዘይቅይሩ፣ ቃሎም ዘይኽሕዱ መልሓሶም ዘይዓጽፉ፣ ፍቕሪ ኣዛሚዶም ዕጽፊ ዝልግሱ እናበለት እያ ትኸይድ። እቲ ሕደማ ኢሉ ዝሰደደልና ዋና ጸሓፊያ ማለት እዩ። ሕጂ እንታይ ኢና ንብል? ኩሉ ግዜ ሓደ ጽሑፍሲ እንታይ ክህልዎ ኣለዎ ኢና ንብል? ጥበብ፣ ኩሉ ግዜ ጥበብ ክህልዎ ክኽእል ኣለዎ። ምስሊ ሓሳብ ዝገልጽ ጥበባት። እቲ ኣይትሓብልና ክትብል ትኽእል ኢኻ። ኣብዚ ግጥሚ ሕጂ ዋላ ሓንቲ ጌጋ የለን። ከም ግጥሚ እንተ ደኣ ርኢኻዮ፣ ከም ዝኾነ ይኹን ተራ ግጥሚ ጌጋ ኣለዎ ክንብል ኣይንኽእልን ኢና። እንታይ ኣሎ ግን፣ እቲ ጽባቐ የድልየካ ኩሉ ግዜ። ጽባቐ ተወሲኽዎ ዶ፣ ጥበብ ተወሲኽዎ ዶ ኢና ንብል። ኣብዚ ተሪኣ ኣነ ሕጂ፣ ብፍላይ ኣብዚ መጀመርያ፣ እተን መወዳእታ ዝገጥሙ ቃላት፣ ኣይትጠብርኒ፣ ኣይተታልልኒ፣ ኣይትለምንኒ፣ ሓወይ ግደፈኒ፣ ሕቖኻ ሃበኒ። ከምቲ ትግርኛ ኩሉ ግዜ ናይ ግጥሚ ቋንቋ ዓይነት እዩ። ብግሲ ኣብ ኣመልካቲ ኣካል ኣብኡታት ባዕሉ ይመፀልካ እዩ። ንኣብነትሲ፣ ትማሊ ከድና፣ መገዲ ቀፂልና፣ ሩባ ሰጊርና እንተ ደኣ ኢልካ፣ እስቲ ና፣ ና፣ ና ዝብል ዘሎ ባዕሉ ስለ ዝገጥመልካ፣ ከምዚ ግጥሚ ጌርካ ክትወስዶ ትኽእል ኢኻ። ብኸምኡ ክትገጥም የብልካን ማለት ኣይኮነን። ንዕኡ እውን ጥበብ የድልዮ እዩ ክብል ደለ። ወይነ የማንኤል፣ ክሳብ ዝትብልዎ ኣለካ ተኾይኑ። ከምዚ ከዛርበና ድዩ ደልዩ ናይ ብሓቂ ርእይቶ ክንህበላ ከኣሲ? ፍቕሪ ዘይብልካስ ፍቕሪ ከም ዘለካ ኮንካ ኣይትቕረበኒ። ኣይትቕረበኒ እዩ። እንተ ፍቕሪ ከም ዘይብሉ መርትዖ እንተሃልይዎ ኣብቲ ዝቕጽል፣ እቲ ጸሓፋ፣ እቲ ኣገጣጥማ ከም ዝበልካዮ እዩ። ፍቕሪ ኣጋጣሚ እዩ ጎፍ ጎፍ ዝረኽበካ፣ ኣብ ዘይተጸበኻዮ ፊት ንፊት ዝገጥመካ። ገጢሞ እንተኾነ። ከይሓሰብካዮ፣ ከይደለኻዮ ባዕሉ ዝመጽኣካ። ቃል ዓለም የብሉን ፍቕሪ ሓንጎፋይ ክብለካ። መዓስ ይገድፈካ ሓንሳብ ተሒዙካ፣ ነብስኻ በሊዑ ሳዕሪ ዘጽርየካ። ኣይትሓብለኒ፣ ኣይትሓባብለኒ፣ ውሽጥኻ ቀቢርካ ፈቃር እዚኣ ሳዕሪ ዘጽርየካ። ኣብ ብዙሕ ግጥምታት እንደ ሰሚዐ ዘለኹ። መሳፀይ ሳዕሪ ፀሬ። እንታይ ኮይኑ እዩ ፍቕሪ ከም መሳፀይ መዕበሪ ገለ ኮይኑ ዝግለፅ? ፍቕርሲ ብዛዕባ እንታይ ትሓብለኒ እናበለት ከላስ፣ which is good፣ ከም ሓፈሻዊ ሓሳባት ብዛዕባ ፍቕሪ ከዓ እንድያ ክትገልፅ ዘልያ። ፅቡቕ ናይ ሚዛኑ እንተሂብካዮስ መእመኒ ከዓ ክኾኖ ነቲ ሰብ። እዚ ምሳኻ ዘሎስ ፍቕሪ ኣይኮነን፣ ፍቕርስ ከምዚ ዝገብር እያ ትብል ዘላ እታ ካራክተር። ጎፍ እዩ ዝረኽበካ፣ ሽዑ ሰዓሪ ዘፅርየካ። እዚ ከም ዘፍቀረ ከዓ ምናምን እንተኾይኑስ ሰዓሪ ምስ ፀረኻ ምፀኒ ድዩ? ኣይኮነ፣ ሕጂ ከምዚ ሳፀ ሳዕሪ ፀሬ ካልኦት ደረፍቲ ብምኽንያት እንድዮም ዘቕርብዎ። ምስ ኣበየት እንተዘይረኺበኪ፣ ብናፍቖትኪ፣ ብሓሳባት ናትክሲ ሳፀ ክብሉ ይኽእሉ እንድዮም። ከምኡ ዓይነት ደርፍታት ኣሎ። ኣብዚ ግን ኣብዚ እውን ብዛዕባ ፍቕሪ እቲ ኣይድያ ዝግለፅ ዘሎ። ፍቕርስ ከምዚ ዝገብር። ፍቕሪ የሳፂ። ሕጂ ንሱ ኣፍቂረኪ ክብል ኣሎ። ናይ ኣፍቀርካኒ። ፍቕሪ ከምዚ ይኮነን። ፍቕሪ ሲ ብሻዕኻ ሕቖኻ ህበኒ እንደ ኢላቶ። ምኽንያቱ ፍቕሪ ይብልካን ኢላ ገለ ዘንበቦት ኣለዋ፣ ወላ ዘይተነግራት ተኾነ። ዘፍቀርካስ ኣይኮንካን። ፍቕሪ ግን ከምዚ እዩ፣ ቀልዓለም የብሉን። ጎፈ ጎፍ ፊተ ፊት እዩ ዝረኽበካ። ሳዕሪ እዩ ዘፅርየካ። ስለዚ ንስኻ ሳዕሪ ክሳብ ዘይፀረኻ ኣፍቀርካ እንዲ ትመርትዖ። ያ። ኣነ ኣይኮነን፣ ነዊሕ እዋን ለሚንዋ ክኸውን ይኽእል፣ ግን ነብሱ ተራእያቶ ከዓ እንዳለመና ከሎ ከዓ እስከ ሃጥር ገለ ትሪኦ ነይራ ትኸውን። ሓንቲ ዓበረ። ስለዚ እታ ክስታይ ኣብ ዘይቦታ እንድያ ብሓፈሻ እሱ እውን ክንዘራረበላ ይድሊ እዩ። እምበር ከምዚ ዝበልካዮ ከም ኩርናዕ ፅቡቕቲ እኮ እያ። ከምዚ ኩሎም ንፍቕሪ ዝሓቱ ናይ ብሓቂ ኣፍቂሮም ማለት ኣይኮነን። ንሓደ ምሸት ክዘናጋዕ ኢልካ እውን ዘፍቀርካ ኮንካ ትቀርብ ትኽእል ኢኻ። ንሳ ኸዓ ብገለ ምኽንያት ናይ ሓሶት ምዃኑ ከም ዘየፍቀረ ኣልያ ፈሊጣቶ ኣላ። ቤላ እቲ ኩርናዕ ከተሽካዕኒ ኢልካስ ኣይትፈትን እዩ። ሽዑ ሓንቲ ትድለ ካብታ ግጥሚ ሽዑ ናይ ሓቂ ከም ዘየፍቀረስ ብምንታይ ፈሊጥኪ? ያ። ምናልባት ሎም ዝበልካዮ ፅባሕ ከዓ ካልእ ክኸውን ኣለዎ። ሓቂ ተዝኸውንሲ ምደገምካያ እታ ትብላ ዘለኻ ከዓ። ወይ እና ክትርእየኒ ጥራሕ ዲኻ ትሓተኒ? ሓንቲ መዓልቲ እኳ ደው ኢልካ ከምዚ ኢልካ ንዘይትፈልጥ እና ክትርእየኒ ጥራሕ ዲኻ ዝዝክረኒ? ገለ ነጥብታት ክቐርቡ ይኽእሉ እዮም። ናይ ሓቂ ፍቃሪ ከም ዘይኮነ ነታ ኩርናዕ ዝድግፉ ማለት እዩ። እታ ኩርናዕ ሲ ብዙሕ ግዜ እውን ኣይተባህለትን። ኩርናዕ ኣነ ሰሚዐያ ኣይፈልጥን እየ። ብዓሶት ኣይትቕረበኒ፣ ኣየፍቀርካን። ሕጂ እታ ትድለ ግን ኣይትሽሓጠኒ። እንታይ እያ? እታ ምሽሓጥ ሲ እንታይ እያ? ብተግባር ሲ ሓቀኛ ኣፍቃሪ ከም ዘይኮነስ ብኸመይ እያ ፈሊጣቶስ ገለ ነጥብታት ክቐርባ ኣለዎም። ሕጂ ፅብቕቲ እያ እታ ቀሪባ ዘላ እኮ እታ ፍቕርስ ከምዚ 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 ዝገብር። ኦኬ፣ ብኻልእ መልክዕ ተገሊፁ ተዝኾ ፍቕሪ ከምዚ ዝገብር። ናትካ ኣካይዳ ግን ኣንፃር ናይዚ። ሕጂ እሰን ክጥቀሳ ነይርዎም። ብናታ ረድኢት ፍቕሪ ከምዚ እዩ። ናትካ ኣካይዳ ከዓ ከምዚ እዩ። ስለዚ ናይ ሓሶት ምዃኑ ሕቶኻ ፍሉጥ እዩ እሞ ሻዕልካ ጥራሕ ኣልግሰለይ። ከም ኣብኡ ኣበሃህላታት ክመዓራረዩ ይኽእሉ እዮም። ብዓብዩ ግን ኩርናዕ ዝተዓወተት ኩርናዕ ኮይኑ ይስምዓኒ። ከምዚ ኩርናዕ ፅቡቕ ኩርናዕ። ግን ኣብቲ ሓደ እቲ ኣገላልፃ እቲ ኣበሃህላ ተራ ኮይኑ ካልእ ከዓ ገለ ዘፍርስ ኣሎ። እቲ ሓሳባት ከምዚ ጭብጥ ከተብሎ። እታ መጀመርያ ሒዝናያ ዘለና ኣይትሸፍጠኒ። ፍቕሪ ኣብ ዘይብልካሲ ኣይትሸፍጠኒ። ፍቕሪ የብልካን እያ ትብሎ ዘላ። ድሓር ኣብቲ ክስታይ እንታይ ምስልካ ግን ውርድ ምስ በልካ ፍቕሪ ዘይብልካ እሞ ኣይነ ብሓቂ ተኮይኑ ፍቕሪ ተታሒዝካ ልብኻ ክፈቶ ልበይ ክህበካ። ሕጂ ገና ተታሒዙ ድዩ ተታሕዘትን እውን ኣይተረጋገፀትን ኣላ ማለት እዩ። ኣብ ደርፊ ከዓ ሲ ሓንሳብ ኣይተፍቅረንን ኢኻ ዕዘበካ ኣለኹ፣ ፍቕሪ የብልካን ኪደለይ ተልካስ እንደገና ተጣዒስካ ብሓቂ ተኮይኑ ተታሒዝካ ተኮይንካ ኣይጠራጠርን ኢኻ። ሓደ ሓሳብ ስለ ዝገልፅ። እተን ሕቶታት እኮ ኩሉ ግዜ ንብለን ጥዑምስ ግን ነብስኻ ባዕልኻ እንተሓቲትካያ ዋሕዚ ስጡም እዩ። ሕጂ ኣይተፍቅረንን ኢኻ ኮፍ እንደተብሎ ነቲ ሰብ ኣይተፍቅረንን ኢኻ ብሓሶት ሻሓሒጥካ ክተእምነኒ ትፈትን እንተ ኢላቶ እኮ ዋንታ ኮይና ዘየፍቅረካ ክብላ እዩ። እታ ኔክስት ስታንዛ ሕጂ ከም ዘየፍቀረ ትገልፅ ክትከውን ኣለዋ። ብድሕሪኡ እዚ ዘየፍቀርኩ ዳ እንታይ እሞ ክንድዚ ዘመላልስ ኣለኒ እንተ ኢለዋ ከዓኒ ከምዚ ንግዚኡ ናትካ ክስታይ ክትብል ሲ ንዓይ ኣብ ከምዚ ተውድቐኒ ዝብል ስታንዛ ኸኣ ድሕሪ ይመጽእ። ሕቶታት እናሓተትካ ነብስኻ ባዕልኻ ትሓታ፣ እታ ስታንዛ ሽዑ ነታ ሕቶ ትምልሰልካ እያ ክትከውን ዘለዋ። ሕጂ እዚኣ ካልእ እንተ ደኣ ርኢኻስ ካልእ ደርፊ ኢና ክንጅምር ካብ ብሓቂ ተኾይኑ፣ እዚኣ እኮ ንባዕላ ካብዚኣ እንተዝጅምራ እውን እቲ ገጣማይ ሓንቲ ኣርእስቲ እያ። ብሓቂ እንተኾይኑ ፍቕሪ ተታሒዝካ ልብኻ ክፈቶ ልበይ ክህበካ። ሓቅኻ ኢኻ ፍቕሪ ተታሒዝካ ዘለኻ እሞ ልብኻ ክፈተለይ ልብኻ ክህበካ ተኢላ። ካብዚ ንታሕቲ ከዓ ነዚኣ ዝገልፅ ተኾይኑ ካልእ ግጥሚ እያ እዚኣ በይና ርእሳ ዝኸኣለት። ስለዚ እዚኣ ኣብዚ ወዲኣ ኣብዚ ከዓ ካሊእ ርእሳ ዝኸኣለት ዓይነት ሕደማ ተበጊሳ ዘላ። ብዓርኪ እንተኾይኑ ዓሚድካ ሓሚምካ ባዕሉ ክፈርደካ እዩ ፍቕሪ ሓንቲ መዓልቲ ኣለካ። ገለ መለ ገለ ዝብል ኣሎ። ክፋለጡ ኣለዎም እቶም ማይ ቤታት። ክፋለጡ ኣለዎም። ደቂ ሓንቲ ኣደ ምዃኖም፣ ደቂ እታ ኣርእስቲ ምዃኖም። እቲ ኣርእስቲ ነታ ቀዳመይቲ ማይ ቤት ጥራሕ ኮይና ትገልጽ ዘላ፣ እቲ ኸኣ ካብቲ ርእስቲ ሃዲሙ ናቱ ብል እንተሃልዩ፣ ከምዚ ደቂ 10 ኣደ ብሓንሳብ ከተዕብዮም ትኽእል ኢኻ። ግጥሚ ግን ደቂ ሓንቲ ኣደ፣ ደቂ ሓንቲ ርእሲ እዮም ክኾኑልካ ዘለዎም። ሕጂ እታ ምፍላጥ በቃ፣ በብሓንቲ መስመር መስመር ዘይኮንኩ ኣነ ክዛረበላ ደልየስ፣ ክፋለጡ ክኽእሉ ኣለዎም እቶም ስታንዛ። ኣብ ላዕሊ ዝበልካዮስ ንዓ እታ ታሕቲያ ዘላ ክትድግፍ ኣለዋ። እምበር ኣነ ኸኣ ርእሰይ ክኽእል ኢላ ክትጥዕመን የብላን። ርእሳ ክትክእል ኢላ ኣይተፈጥረትን። ንዓ ነታ ኣብ ላዕሊ ዝተባህለት ክትድግፍ ኢላ እያ ተፈጢራ። ሕጂ ሰዲዱልና ዘሎ ሚካኤል ተወልደ መድህን እንዳልናዮ ዘለና ጀማራይ ክኸውን ይኽእል እንዲ። ብሓፈሻ ንምንታይ ኢና ኣምፂናዮ እዚኣ? ከምዚ ዝዓይነቱ ናይ ጀመርቲ ዝመስል ግጥምታት ኣብ ደርፍታትና እውን ኣሎ። ኣብ ብዙሕ ደርፍታትናስ ኣሎ። ሕጂ ቀጥታ እሱ ፅሒፉ ሰዲድዋስ፣ ፅቡቕ። እወ፣ ናብ ይሓይሽ። ሕጂ ከምዚ ኢልካ ተዘራሪብካ፣ ገና ከይወፀ ከሎ ተዘራሪብካስ ገለ ገለ እርማት ጌርካ ደሓር ናይ ሰባት ሓሳብ ወሲድካ፣ ሕጂ ኣብቲ ክስታይ እውን ሰባት ሓሳብ ክህብዎ ይኽእሉ እዮም። ናይ ሰባት ሓሳብ ወሲድካ ዝሓሸ ክትፅሕፍ ከለኻ እቲ ዝበለፀ ይኸውን። እምበር ብዙሓት ግጥምታት ኣለዉ፣ ደርፍታት ካብዚ ይሕሹን እዮም። እዚ እኮ ቤላ ኩርናዕ ተዓዊትሉ። ዝዓበየ ከዓ ኩርናዕ እውን ፅቡቅ ኩርናዕ ሒዙ ኣሎ። በቃ ብሓሶት ክሳይስ ክትገብረና ኣይትፈትን። ዘፍቀርካ መስልካ ኣይትምፃእ፣ ፈሊጠካ ኣለኹ ከም ዘፍቀር። ሻዕቀልካ ንዓርዓቅ። ከም ኩርናዕ ፅቡቅ እኮ እያ። ጥራሕ እተን ነጥብታት ሕጂ ክመፅእ ኣለወን። እንታይ ስለ ዝገበረ እዩ ኣየፍቀርካን ትብሎ ዘላ? እንታይ ስለ ዝገበረ እዩ ክትሓባብለኒ ትፍትን ኣለኻ ትብሎ ዘላ? ብምንታይ ዝሕብላ ዘሎ? ህያባትካ ትረፈኒ ድያ ክትብሎ? ጥዑም ቃላትካ ትረፈኒ ድያ ክትብሎ? እንታይ እዩ እቲ መሕበሊ ክስታይ? መጠበሪ ዝገብሮ ዘሎ እንታይ እዩ? ከም ዘፍቀረካ ከመይ ገይራ ፈሊጣቶ? እዚኦም ሕቶታት እዚኦም ክምለሱ ኣለዎም። ሽዑ ዋሕዚ ይህልዎ እቲ ግጥምኻ። ብዓቢኡ ኸኣ ብዝተኻእለ መጠን እዞም ቃላት ካብቲ መሰረታዊ ቦታኦም ኣልጊስካ ኒኒ፣ ይይ፣ ካካ እናወሰኽካ ኣሰልቸወቲ እዮም። ዝኾነ ሰብ ተገደፎ እዩ ጽቡቕ። ኣይትጠባብረኒ፣ ኣይተታልለኒ፣ ኣይትለምነኒ፣ ግደፈኒ፣ ሃበኒ። እወ፣ እቲ ኣቐዲምና ተዛራሪብናሉ ዝነበርና። ዝኾነ ወላ መጀመርታ ክመፁልካ ክእሉ እንዲዮም፣ ሽዑ ኤዲት ክትገብር ከለኻ ግን ከምኦም በዚሖምኻ ከይህልዉ ገለ ሞር ነጥቢ ብነጥቢ ጠሚትካዮ ተኾንካ ገለ። ኣይኮንኩን ኣነ ነጥቢ ብነጥቢ ይኮነ ብሓፈሻ እንታይ ይመስለካ ግን ጥቕልል ኣቢልና ክንዛረበላ ከለና ሓደ እቲ ናይ ቃላት ምምራፅ እንድዩ። ቃላት ምምራፅ ሕጂ ብናይ ካልኦት ደርፊ ተፀሊኡ ክኸውን ይኽእል፣ ካልእ ክኸውን ይኽእል። እቲ ሓሳባት እውን ድግምጋም እዩ እንተ ደኣ ርኢኻዮ፣ እንዳመፃኻ እንዳወረድካ ክትከድ ከለኻስ ይደጋገም እዩ እቲ ሓሳባት። ኣይትፀብረኒ ጥራይ እቲ ትርጉሙ ሲ ኣይትፀብረኒ ብኻልእ መገዲ እውን ኣይኮነን። ብዙሕ ድግምጋም ኣለዋ። ካልኣይ ምስሊ ሓሳብ ዘይምህላው እያ። ኣነ ነጥቢ ብነጥቢ ዘይኮነሲ ገለ ነገር ገለ ጥበባዊ መገዲ ክትጥቀም ኣለካ ኩሉ ግዜ። ገለ ጥበብ ሕውስ እንተበልካ ነቲ ግጥሚ ወይ ከዓ ነቲ ሕደማስ ሓይሊ ይህቦ። እንደገና እውን ከምዚ ሓፂር ይገብሮ። ትማሊ ሕጂ ካብቲ ናቱ ከይወፃኦስ ንእሽተይ ክፀምቋ እስኪ ኢለስ ንእሽተይ እስኪ ሓደ ሽዱሽተ መስመር ገይረ ከምዚኣ ትኾነት ከ እንታይ ንዕኡ ማለት ነቲ ገጣማይ እታ ሕቶ ካብቲ ናቱ መንፈስን ቃልን ከይወፀኹ ማለት እዩ። ኣታ ሓወይ ኣይትሓብለኒ ኣይትሓባብለኒ፣ እዋን ከይዓረበ ተሰናበተኒ። ልሳንካ ትዛረቦ ልቢ ከይለኣኻ፣ ባህጊ ከይረኣኹ ኣብ ውሽጢ ኣዒንትኻ። ከመይ ኢልካ ክትረግጽ ድርኩኺት ናይ ልበይ፣ ዘፍቀረ ፍሉጥ እዩ ግደፈኒ ሓወይ። ደበናት ኣይዓብስ ሰርቢ ተዘይብሉ፣ ንዘይሰምዖ ደብ መን ይምህለለሉ። ኩሉ ትዛረቦ ኣፍካ እንድዩ ሰፈሩ፣ ውሽጥኻስ ኣይወፀን እንሆ ተቐቢሩ። ገጽ ለውጥ ደኣ ሕደጎ ጥበራ፣ ሰማይ ከይጽልምት ልቢ ምስ ሃብኩኻ። ቁሩብ ከምዚ ተትገብራ ነቲ ስታይ ኣነ። ንስኻ ሕጂ ከም ተትገብራ ኢልካ ኣለኻ፣ ንዓ ሕጂ ዘናትካ ደስ ኢለና ኣለዋ። ካልእ ሰብ ከዓ ንዓኻ ከዓኒ ተዝርእየልካ ከዓ ከም ተዝገብራ ኢሉ ከዓ ንሱ ከዓ ናቱ ጽቡቕ ዝበለ ኣይድያ መምፅእ። ኣብ ጀመርቲ ዶ ጀመርቲ ትብል ቃል ዳ እምበር ከምዚ ንኽርእኻስ ትሰርቆም ኮይኑ ዝስምዖም ኣሎ ገለ እዮም ሰባት መስለኒ። እንታይ ኮይኖም እዮም ዘይረኣዩ ኣደኖ? ግጥም ኣቢልካስ ብውዒታ ትክ ትክ እናጨነወት ነቲ ደራፋይ ከተትሕዞስ ቁሩብ ኡፍ ኡፍ ትብላ ምስ ገለ ኮንካስ ተዝሕላ ትዘራረበላ ነው። Most of the time ሕጂ ጽቡቕ እዚ ብዓብዩ ንዛረበላ ምባል እውን እቲ ዝጉድ። ንስኻ እውን ድሮ ገለ ክሳይ ጌርካ ኣላ ኣለኻ እንተተቐቢለዋ ሕጂ እቲ ሓደ ከዓ ገለ እናገበረላ። ገለ ማዕራሪስ ገለ ክገብራ ክእል። እቲ ሽግር፣ ጠንቃም ዘያማይ፣ ንፉዕ ዘያማይ እንተረኺባ እዩ እቲ ሽግር ሕጂ። ትስማዕ። ተተሰሚዕካ ተወዲኣ። ጠይቀካ ግጥሚ ማለት ተሰሚዓ። ናይ መን ሽሙ ምሽ ሓንቲ ቤላ ትስማዓሉ ደርፊ ነይራ። ከምኡ ኢልና እኮ ኢና ንዕልል። ቤላ ትስማዓሉ እናበልናስ ዘይንዝክራ ግን። ተሪፋ ሽዑ ማለት እኮ። የላ። ናይ ክሶም ሓንቲ ግዜ ቤላ ድምፂ ሓፋሽ ክንዲ ዝትምረፅ ምሽ ነይራ። ኣብ ዩቲብ ምሽ ክንዲ ዝገለ ኢልካ ትዛረብ። እታ ደርፊ ግን ኣይትዝክራ። ዕድሞም ሓፂር ኢሎም፣ ደርፍታት ዕድሞም ሓፂር እዩ። ንዝተወሰነ እዋን እዮም ዝኸዱ፣ ድሕሩ የለውን። ንኣብነት፣ ኣብ መርዓ እንተ ደኣ ርኢኻ፣ ብዝተወሰነ እዋን ዝደጋገሙ ደርፍታት ትርኢ ምሽ? ኦ፣ ክብሉ ጸንሑ። ካልኦት ደርፍታት ምስ መጹ ኸ እንታይ ይገብሩ? ንዕኦም ኣውፂኦም፣ ንዕኦም፣ ንሳቶም ይስምዑ። ተተሰሚዐ እቲ ሽግር ዝበልኩኻ እኮ፣ መርዓ ካብ በልካ፣ ኣብ መርዓ ሲ ሰብ ሳዕሲዕሉ ማለት ጽቡቕ ስራሕ ማለት ኣይኮነን። ኣብ መርዓ ሲ እዚ ኩሉ ሰብ ነቶም መርዓውቲ ከኽብር ኢሉ መፂኡ ከሎ፣ 7 ዓመተይ ሓዳር ዘይብለይ፣ ሎሚ ሓዳር ገይረ ሰብ ቀኒለይ እናበለ ደራፋ ሰብ ዲኻ ክትስዕስዕ? ክስዕስዑ እዮም ዝመፁ። ውፁ እዩ ዝብለካ ዘሎ እኮ። ክስዕስዑ እዮም ዝመፁ ዘለዉ። ክስዕስዑ። እ? ክስዕስዑ እዮም በቃ ዝመፁ ኩሎም ህዝቢ። ከምዚ ሽዑ ንፍዑ ደራፋይ ማለት እዩ እዚ። ናይ መርዓ ደራፋይ እንተኾይኑ እኮ ከም ፕሮፌሽን ጠውዓ ተባሂሉ እንታይ ይድረፍ፣ እንታይ ይድረፍን፣ እንታይ እዩ ፅቡቕ ዘሳዕስዕ ከም ሞያ ክሕዞ ኣለዎ። ስለ ዝሳዕስዓሉ ጥራሕ ግን ሹሽ ስለ ዝበለ ኣላሚዳ፣ ኣላሚዳ ገዲፋትን ንኸይዳ እናበለ ከምኡ እንተኢሉስ፣ ኣታ ኸይዳ ድያ እታ መርዓት ገለ ኢኻ ክትብል ዝግባእካ፣ ግን ስእልካ ኢኻ ትስዕስዕ። እዋ። ሽዑ ቤላ ሳዕስዕም ክብል ግን ኣይግባኦን እዩ። እንታይ ደሞ በታ ድራማ ኢኻ ትስዕስዕ ዘለኻ ስእልካ። ሕጂ ኣብ ደርፍኻ፣ ሓደ ግዜ ባራት ነይሮም መዕቀኒ ሙዚቃ። ኣብ ባራት ተተወሊዓስ በቃ ወዲኻ ጥዕይቲ ደርፊ እያ ማለት እዩ። ሕጂ ምናልባት ገለ ሚእታዊት መዕቀኒ ክኸውን ይኽእል እዩ፣ ግን ክንደይ ቪው ረኺባ ኸ ኮይኑ ሕጂ? እሞ 1100 ቪው ረኺባ ዳ እንታይ ኮይና ዳ 100 መዓልቲ ከይገበረት ትጠፍእ ኣላ። ዕምራ እኮ እዩ ከገድሰካ ዘለዎ፣ ቪወርስ ጥራሕ ኣይኮኑን ከገድስኻ ዘለዎ። ኣማኢት ኣሽሓት ረኺባስ 100 መዓልቲ ግን ኣይትገብርን። ኣብ ከላ ትጠፍእ። እንተ ደኣ ትርስዓ ኮንካ ንስኻ፣ ናይ ከለ ደርፊ ነይራ እንታይ ትብል፣ ጽቡቕ ከይዳትሉ ነይራ፣ እንታይ ትብል እናበልካ እኮ በቃ የላን ማለት እዩ እታ ደርፊ ሕጂ። ሕጂ ንሱ ኸ ሞር ከ እሱ ኸ ክዕሸወካ ይብሉን። ሕጂ ብዙሕ ግዜ ካብ ጉድኣቶም ንበዝሕ እንዲ እዞም ንፉዓት ዘየምቲ ነዛ ግጥሚ ስትር ስትር የብልዋ እሞ። ኣብ መርዓ እኮ ዋላ ብኸበሮ እውን ክትስዕስዕ ትኽእል ኢኻ፣ ዋላ ሓንቲ ሽግር የብሉን። መርዓ ሲ ደራፋይ እንታይ ይደርፍ ኣሎ ብዙሕ ኣይኮነን። ሓደ እቲ፣ ተዝደርፍ ጥዑይ ግን የለን። እቲ ህርመት፣ እወ፣ እቲ ህርመት ጥዑይ ተዝደርፍ ድሙቕ ግን ኮይኑ የለን ነይሩ። ጥዑይ ተዝተርፍ ከዓ ዝሓሸ እወ፣ ሕጂ ከዓ ነቲ መርዓ ዝምልከት፣ ንስዕሳዕ ሲ፣ ዝምልከት፣ ንቤተሰብ ንስዕሳዕ ሲ ዝምልከት፣ መዕቀኒ ብቕዓት ክኸውን የብሉን እየ ዝብል ዘለኹ። ጀነራል። ሹር። ተሰሚዓትሉ እንዲ። ኣብዛ ኣተኻየ ባር እኮ እያ ተወሊዓ ትጸንሕ ዝብል ዘረባ ነይሩ ሓደ ግዜ። ኣብዛ ኣተኻየ ስለ ዝተወልዐት ጥዕና ዘለዋ ስራሕ ማለት ኣይኮነን። ብፍላይ ተሰኺርካ ሲ ኢልካ ክትስዕስዕ እንታይ ዋላ ኣብ ዜና ክትስዕስዕ ንእዝኒ፣ ንሽዓ ዝኸውን ንእዝኒ ዝሃርሙ ግጥምታት ኣለዉ። ወይ ንእዝኒ ንሽዑ ይረኽቦ እታ ቴንሽን ናይ እዝኒ። ቤላ ይስምዖ። ብሓባር እውን ክትፈትዎም ትኽእል ኢኻ። ኣለዉ ንእዝኒ ዝኾኑ፣ ንኣብነት፣ ጓይላ ምስ ብዙሕ ግዜ ንእዝኒ ቤላ። ድሕሪ ኣብቲ እዝንኻ ቁሩብ ምስ ቀነዩስ ኣብ ልቢ ከይኣተው ብኣ ገይሮም ወፁ። በዚኣ ገይሮም ውሽጢ ከይኣተው ብኣ ገይሮም ወፁ። ኣብ ልቢ ተኣትዩ እኮ ዓመታት ምሳኻ ደርፊ ተሰሪሑ እኮ ደሓን ዝኾነ፣ ደሓን ዝኾነ ጥራይ መትሓዚ ዘይብሉ ኣይኹን እምበር፣ ደሓን ዝኾነ ደርፊ ተሰሪሑ እኮ ናይ ዝኾነ ሰብ ክስማዕ ግድን እዩ። በቃ እታ ትድገም ቃል ኣላ፣ ብኣ ጥራሕ ትፈልጣ። ሰብ ሓድሽ ነገር እዩ ዝደሊ ኩሉ ግዜ። ሓድሽ ነገር ተሰሚዕካስ ሓደ ክልተ ግዜ፣ ሰለስተ ግዜ ደጊምካ ክትሰምዖ ይጸልእን ኢኻ። ግን ክንድኡ ምስ ሰማዕካዮ ድሕሪኡ ከ ክትሰምዖ ትደሊ እዩ እቲ ክስታይ። ገሊኡስ ክልተ ግዜ፣ ሓንቲ ግዜ ምስ ሰማዕካዮ ትመንዎ ደርፊ ይዝክሮ። ገሊኡ ከኣ ቀጻሊ ክትሰምዖ ትደሊ፣ ዝፈትዎ ደርፊ እዚ እንዳበልካስ ንነዊሕ ዓመታት ምሳኻ ጓዓዝ። ስለዚ ሕጂ እቲ ምስማዕ ኣብ ዝተወሰነ እዋን ሓደ ደርፊ በግ ክብል ይኽእል እዩ። እቲ ሓይሊ ግን ኣበይ ዘሎ ክጠፍእ ድዩ ወላ ክቕጽል እዩ እቲ መወዳእታ ንጽቡቕ ደርፊ ክፍርዶ ዝኽእል? ፍርዲ ሕጅስ ኣትሊስት ድሕሪ ዓመት ገለ ዝወሃብ ተዝኾን ትፈርዲ። ድሕሪ ዓመት ደኣ እሞ ከመይ ጌርካ ትፈርዶ? ኣበይ ኣሎ ደርፊ? ድሕሪ ዓመት ተዘየላ ደኣ እሞ ተፈሪዳ ባዕላ። ኖ፣ ኖ፣ ሽዑ ምጽእ ምስ በለት ተሰሚዓልካ ቤላ እያ ኢልካ ክትፈርዳ ይግባእ እዩ። ኣመሓይሸ ማለት እያ። ቅድሚ ዓመት ደኣ እሞ ቅድሚ 6 ወርሒ ዝተደርፈ ከማን ኣይንዝክሮን። እንተ ድዩ ዘኪራ ደኣ እሞ ናይ ቅድሚ 6 ወርሒ ዝናኻ ኣይሕሰብን እዩ። ዋላ ክትፈርዳ ተኾይንካ ዋላ ኣይዝክራን ኢኻ፣ ካበይ ኣምጺእካ ትፈርዳ ማለት እዩ። ስለዚ ጥዕና ጎዲልዋ ኣሎ ማለት እዩ። እንተ ደኣ 6 ወርሒ ደይትጸንሕ ኮይና ደኣ። ሕጂ ሲ እሰቦ ብዙሓት ደርፊ ተደሪፉ ኣሎ። ነዚ ደርፊ ብዙሕ ተዘሪፉ ጠፊኡ ካብ ኣእምሮኻ ወፂኡ። ናይ ዓመታት ደርፊ ግን ትዝክሮም ከ ኣለዉ ብዙሕ። ናይ ዓመታት ደርፍታት ክሳብ ሕጂ ዝዝክሮም ዝደርፎም ዋላ ምስ ግጥሞም። ሕጂ እቲ ፍልልይ እየ ዝብል ዘለኹ ኣነ። ብሓፈሻ ኣብ ክስታይካ ኣብ ልብኻ ዝኣቱ ደኣ ማለት ኣብ ኣእምሮኻ ዝኣቱ ደኣ ኮይኑ ደርፊ ንነዊሕ እዋን ምሳኻ ክኸይድ። ኩሉ ከኣ ኣብ ኣእምሮኻ ንኽኣቱ ዝገብሮ ኩሉ ግዜ እቲ ኣብ ሰባት ትፈጥሮ ኢሜጅ፣ እቲ ምስሊ ሓሳብ እዩ። እቲ ሰብ ነታ ደርፊ ክሰምዓ ከሎስ ቃላት ዘይኮነ ክሰምዕ ዘለዎ ሲ ምስ ገለ ነገር ኣተኣሳሲሩ ከምዚ ኣሸይት ገይሩ ዝዝክረሉ ኣጋጣሚ ክፈጥር ኣለዎ። እንተ ደኣ ምስ ገለ ነገራት ተኣሳሲርካዮ ኩሉ ግዜ ትዝክሮ ምስ ፍጻሜታት። እቲ ምስሊ ሓሳብ ገዛእ ርእሱ እውን ምስ ከምኡ ንኽተኣስሮ እዩ ዝሕግዘካ። ቀውቀው ኣቢለያ ትብል ዘረባ ምሽ ኣላ ብዙሕ ግዜ ትድገም። መጀመርታ ገና ከይተዘርግሐት ከላ፣ ዋ፣ ከጸልለካ እንደ ሕጂ ሰሪሐያ ዘለኹ። ካብዚ እኮ እያ ትጅምር። ዓጊብላ ኣሎ ባዕሉ ማለት እዩ። ባዕሉ ከይኮነ ዓጊብላ። እዚኣ ማእሙና ክፈትዋ እያ። ናይ ኩስተ ርኢኻያ እንዲኻ ቤላ ትስማዕ ነበረ። እንታይ ድያ ረኺብዋ? እታ ኣርእስቲ እኮ እያ ኬፍ ዘሎ። በቃ ሕጂ ከም ዓይነት ሰሪሐ ኣለኹ፣ ቃውቃው ከብላ ይብለካ። ኣንታ ግደፍ፣ እባ ከም ዓይነት ስራሕ፣ ናትካ ዓይነት ስራሕ። ሽዑ ኣቐዲሙ ጥራሕ ቃውቃው። ደሓር ምስ ተሰምዐት ከኣ ደርፋ እኮ ባዕልኻ ትነቕፈለካ። እወ። እዚኣስ ብገለ ሓሊፋትኒ፣ ከመይ ገይራ ዘይተረዳእትኒ ክትብል ኣለካ። ንኣኽሊሉ ተስፋጽዮን ሓንቲ መዓልትስ፣ ሓንቲ ግጥሙ ናይ ጣኒቆ ኣብ ጋዜጣ ገለ ጽሒፈላ። ክገርመካ፣ እታ ደርፊ ጽቡቕ ክትስማዕ ከላ፣ ሸቕ ኣቢላትኒ እታ ነገር ኢለኒ። ባዕሉ ነብሱ ነቒፎ። እወ። ተረዲኣትኒ ነይራ፣ ደሓር ተረዲኣትኒ፣ በየን ገይራ እያ ሓሊፋትኒ። ባዕልኻ ክትነቕፎ ኣለካ ደርፍኻ። ሓንሳብ ምስ ተሰምዐት፣ እዋ፣ እንታይ ክትነቕፎ እታ? ኣዳይ ደግሞን እዮም ባዕልና ዝሸምደድናዮ እንድዮም ዘይሽምድድዎ ደርፎም። ዘይሽምድድዎ ደርፎም ከሎ፣ ከምዚ ኣበይ ዝበልናዮ ክሊፕ ክሰርሕዎ ዘይክእሉ ኣለዉ እንዶ። ምሽ ዶ ክትነቕፎ ማለት እዩ። ተሰሚዓ ዶ ኣይተሰምዐትን? እዚኣ ኮይና መዐቀኒ። እዚኣ መዐቀኒ ክትከውን ኣይግባእን እዩ። ተሰሚዓ ዶ ኣይተሰምዐትን? ቀንያ ዶ ኣይቀነየትን ከ? ስማዕ፣ ዘይትቕኒ እንተኾይና ግን እንታይ እዩ? ቀንያ ዶ ኣይቀነየትን ሕጂ ተገዲፉ። ቃውቃው ኣቢለ የብለካ። ብፍላይ በታ ደርፊ ሳጓ ተወፂኣቶ ጥርሽ እዩ። እንታይ ዘድርፍ ኣለዎ? ንሓዋር ብኣ ክነብር ይኽእል እዩ በታ ዝብናት እያ። ክንደይ ቪወርስ እቲ መዐቀኒታትና እዩ ፈኺሱ እቲ መዐቀኒታት። ኣብ እዝኒ ስለ ዝቐነየት ጽቡቕ፣ ዜማ ስለ ዝሰተራ ጽቡቕ። ግጥሚ ርእሱ ክኢሉ ባዕሉ ደው ኢሉ ባዕሉ ክፍረድ ኣለዎ። ሕጂ እቲ መፍረዲ ክስታይና most of the time ደሓን ሰማዕ እኮ እንተዘይቀንያ እኮስ ፈሪድዋ ኣሎ እቲ ሰማዕ ማለት እዩ። ፈሪድዋ ማለት እኮ እዩ። እቶም ኣርቲስት ባዕሎም እዮም ዘይፈርድዋ። ሓደ ደራፋይ ጽቡቕ ክስማዕ ኣሎ ከላስ፣ ዋ፣ ናተይ ትስምዖ ዝነበረት ዘይበዝሕ ንብለካ። ዝነበረት ተወሲኽካ ኣሎ ዳሞ እንታይ ኣብሰልካ? ናተይ ትስምዖ ዝነበረት ዘይበዝሕ። ሕጂ እቲ ኦዲየንስ እኮ ፈርድ እዩ። ተዘይቀንያ ፈሪዱ ማለት እዩ። እቲ ኣርቲስት እቲ ደራፋይ ባዕሉ ግን ኣይፈርዳን። ድሕሪ ኣዋርሕስ ኣይፈርዳን። ኣብታ ወርሒ እቲኣ ከመይ ቃውቃው ይብሉ፣ ቃውቃው ኣቢለያ ጥራሕ እዩ ኮይኑ። ኩሉ ግዜ ህዝቢ ናይ ቀኒታት ውሒዱ። ህዝቢ እዩ ፈራዲ፣ እቲ ኦዲየንስ ፈራዲ ኩሉ ግዜ። ኦዲየንስ ኣይቀነየትን ኢሉ ስንዶ እንተ ደኣ ደየላ ኮይና ኣብቲ ኣብ ሚድያታት ናይቲ ህዝቢ እንተ ደኣ ደየላ ኮይና ሲ የላን ማለት እዩ ሓንቲ ደርፊ። Anyway፣ ከምዛ እዛ ግጥሚ እንድያ መበገሲትና። ክትዛረበሉ ኣለካ። ይህኒ ክትባረሉ ኣለካ። ኣብ ከባቢኻ ምስ ዘሎ ዝኾነ ዓይነት ሰብ፣ ኣርቲስት ዝኾነ ኣይኹን። ተንብበሉ፣ ንዓኻ ዘይተረኣየትካ ሓንቲ ኩርናዕ ከምጻልካ እዩ። ሓንቲ ገለ ነጥቢ። ነቲ ሓደ ከዓ ተንብበሉ። እንታይ ኣለካ፣ ካብ ጸፍ ኣቢልካ ኣብ ጅባኻ ዘዕምጽጽ የብልካ። እንተወሓደ ከዓ ባዕልኻ ደጋግማ፣ ንሰብ ከተርኢ ተዘይደሊኻ። ምስ ነብስኻ ትዛረብ መጀመርታ። ኣቐሚጥካስ ደጋግማ ረኣያ፣ ድሕሪኡ ምስ ኣዕገበትካስ ኣውጽኣያ። ወይ ከዓ ንደርፊ ግበራ ምባል ትኽእል። ድሓር እቶም ደረፍትና ከዓ ብሩኻት ኮይኖም፣ ብፍላይ ቁሩብ ሽምካ ትፍለጥ ተኾይና፣ ዝሃብካዮም ስቕ ኢሎም እዮም ዝቕበሉኻ ድሓን። እሶም እውን እኮ የሽኩዑና ኣለዉ። ብቐዳማይ እኮ መኪ ተዘራሪብናላ ነርና መዓስ እያ እዚኣ። ዋላ 1000 ግዜ ገጠምቲ ከምዚ ግጥሚ ይግጠምሲ፣ እቲ ደራፋይ ከ እታ ግጥሚ ሪኡስ እንተ ደኣ ባህ ዘይበለቶ፣ ባህ ኣይበለትንን ክብል ኣይክእልን ድዩ? ኣስተማቒርዋ ድዩ እሞ? ጽሑፍ ጥራይ፣ እሱ ኸ እሞ ዘይምስትምቓር እዩ እኮ፣ ጽሑፍ ጥራይ ዲኻ ብዙሓት ደረፍቲ፣ ገሊኦም ከይኮርዩ፣ ብዙሓት ደረፍቲ ሽም እዮም ዘስተማቕሩ። ሽምካ እዮም ዝርእዩ። እሱ እቲ ሽግር እሞ። ሕጂ፣ ዋ፣ እንታይ እቲ ኣማኑኤል ዝገጠማ ኣብ ፈተነ ዝኣቱ ዘይትኸውን እንተኾነት ከ? ናይ ኩስተ ዘይሕሸንን? ቅድሚ ሕጅስ ተሰሚዐሉ ነይረ እሞ ኣብ ፈተና ካብ ምእታው በታ ሽሙ። ከምዚ ሪስክ ኮይኑ ስምዖም ማለት እዩ። ነታ ላም ገዲፎምሲ ብመልክዕ ናይቲ ዋና ላም ዋጋ ዕዳጋ ይገብሩ። ግድሚ ተገድሶም። እንደ ኸዓ እዚ እኮ ዋላ ሓንቲ ብዙሕ ግዜ ዋላ ፊት ፊት ክንዛረበሉ ንኽእል ኣብ ከምዚ ስለ ዝኾነ ናይ ምስትምቓር ዓቕሚ ስለ ዘይብሎም እዩ። ብደረቕ ዘስተማቕሩ ተዝኾኑ ሽም ኣይመስተማቐሩ። እከለ ናይ ክስቶን ናይ ክስቶን ዝገጠመ እዩ። እዋ፣ ንሓደ ሰብሲ ግጥሚ ተርእዮ ምሽ፣ ደሓን እቲ ሰብ ኣብ ኣርቲ የለን ንበሎ። እሞ ጽቡቕቲ ዝያዳ፣ እቲ ክስቶ ደራፋይ ዓርከይ እንድዩ፣ ደይዛረበልካ ንዑ ብለካ። ዓርኩ ስለ ዝኾነ ጥራይ። እተ ግጥሚ ጥዕና ሃለዋ ኣይሃለዋ። ድለላ ዓይነት። ሕጂ ደረፍቲ ናይ ምስትምቓር ዓቕሞም እንተዝዓቢ እሞኒ፣ ኣብ ካልእ ከይከድና እውን ኣብኡ ይህን ምሂን እንተባሃሉ ምስቲ ገጣማይ ጥዕና ምሃለዋ ከኣ ናይ። ሕጂ ኣሎ፣ ከምኡ ኣለዉ። ክስታይ ከይመስሎም ኣሕፊሽና ንኹሎም ከይመስሎም። Most of the time ብዛዕባ ዝበዝሕ ኢኻ ትዛረብ። ሓደ ሓደ፣ በጀካ ሓደ ሓደ እናበልካ ዘረባ ናይ ቀልዓለም ብዛዕባ ዝበዝሕ ኢኻ ትዛረብ ኩሉ ግዜ። ካብቶም ትፈልጦም ዝበዝሑ ደሓን። ካብቶም ንስኻ ትፈልጦም ዝበዝሑ። እንታይ፣ ቃላት ቀይሮም ዘይኮኑን ዝደርፎ። ትርጉም ዘይብላ ቃል ተቐውም ሽዑ። ግደፎ እሞ እቲ ኣይኮነን ዶ ርእይቶ ክህቡኻ? እሶም ተዘስተማቕሮሞ ዋላ ሓንቲ ሽግር ኣይምሃለዎን ነይሩ። እወ፣ ቃላት ዝርስዑ ተኾይኖም ከኣ እቲ ዝኸፍአ ነገር እዩ። መን እዩ ደይ፣ ናይ ቃል ጌጋ ኣብ ግጥሚሲ ናይ ሕብርታት፣ ናይ ሕብሪ ጌጋ ኣብ ቅብኣ እዩ። ቅብኣ ክትቀብእ ከለኻ ጌጋ ሕብሪ ተደኣ ጌርካስ እንታይ ማለት እያ? ተቐይሩ ማለት እዩ። ሓደ ዓቢ ደራፋይ እኮ ኣሎ ኣብዚ ዓድና። እንታይ ማለት እያ ምስ በልዎ፣ ኣዝያ ፍልጥቲ ደርፊ ንኹስተ ሕተትዎ ኢሎም ነቲ ገጣማይ። ዓመታት ዝደረፋ ደርፊ። ክቕበሎ ከሎስ እንታይ ማለት እያ ይበሎ። ፍልይ ዝበለት ቃል እያ። እንታይ ማለት እያ ከይበሎ ወላ ይደርፋ ነይሩ። እንታይ ማለት እያ ምስ በልዎ ሽዑ ነቲ ገጣማይ ሕተትዎ ኢሉ። ግን እቲ መንፈስ እውን ኣብቲ ውሽጢ የለን። ሕጂ ካብ ኤድሚን ትበሃል እንዲኻ፣ ይበሃሉ ኮኑ ምስ ዘየማይ ምስ ገለ ኮይኑ። ኣብ ውፅኢት ተረኢኻዮ ግን ንሓንቲ ግጥሚ ኣነ እናረኣኽዋስ ብዙሕ ኢና ተዛሪብና ኣላ ተይልንስ ይዛረበላ ይዛረበላ። እታ ግጥሚ ግን ናይ ዘረባ ኣብ ስቱድዮ ዘብፅሓሉ ተኾይኑ ሲ መዓስ እሞ እህን ምሂን ክበሃሉ እውን ግዜ የብሎም። ናይቶም ገሊኦም ማለት እያ። መዓስ ኢኻ እህን ምሂን ክትበሃል? ጣጣ ኣቢልካ እንተሓዲርካሎም ለይቲ ዜማ ከዓ ንኸኸይፈከ ትበሃል ተኾንካሲ። Anyway፣ ኣብታ ምብህሃል ኣብቲ ንዘራረበሉ በዛ ፅብቕቲ ኩርናዕ እንዲ ከፊትልና ንዘራረበሉ ንምባል ኢና ሕጂ። ኣረ እዩ ንዝኾነ ሰብ፣ ኩሉ ሰብ ርእይቶ ክህብ ይኽእል እዩ። ዝኾነ ይኹን ሰብ። ግድን ኣስተማቐርቲ እውን እኮ ርእይቶ ክህቡካ እዮም። እዚ ኩሉ ሰማዒ ከመይ ድዩ ቤላ ርእይቶ ዘለዎ ገጣማይ ወይ ገለ ጥራሕ ኣይኮነን ርእይቶ ዝህበካ። ዝኾነ ሰብ ናቱ ርእይቶ ክህበካ ይኽእል። ኣብ ከባቢኻ ዘሎ ሰብ ኦድየንስካ ንሱ ይኹን ናይ ቀዳማይ ተዓዛቢኻ ሰማዒኻ። ብኡ ተጀሚርካ ጥዕና ክርከብ ይኽእል እዩ። ሽዑ እስኻ ኣየናይ ትወስድ፣ ነየናይ ትቕበል፣ ምስ ኣየናይ ተወሃሃዶ ናትካ ጉዳይ ይኸውን። ስለዚ መን እዩ ሚካኤል ተወልደ መድህን የቐንየልና በልልና ኢኺ። ካልእ፣ ኣብዚ መደባትና ድሕሪ ሕጂ ሓንቲ ግጥሚ ክንገብር ኢና። ተዓዘብቲ ኢልክዮም ትኾን እያ፣ ትኾን እያ። ተዓዘብቲ ባዕላቶም ክስተማቕርዎ፣ ክንዘራረበሉ፣ ይህን ምሂን ንበሃሃለሉ ኩሉ ግዜ። ከምኡ ዓይነት ተወሳኺ መደብ ጌርና ኣለና። ከይበዝሕ። የቐንየልና በሉ። ሰላም ተኸታተልቲ ሲኔማ ሰመረ ቻነል። ከምቲ ዝሓለፈ ክፋል ነዞም ክልተ ኣስተማቐርቲ ግጥሚ ንእግረ መንገዶም ዝተዛረቦ ብዛዕባ ግጥሚ ነይሩ እሞኒ ናባኹም ዘበልናዮ እዩ። ከምቲ ናትኩም ርእይቶታት ኣብ ታሕቲ ዝጸሓፍኩምልና ድማ ይቐጽል ዝብል እዩ ነይሩ። ንሕና ድማ ስኢልና ኣቕሪብናልኩም ኣለና። ናይ ሎሚ መሪጽናዮ ዘለና ደርፊ ድማ ናይ ቃልኣብ ተወልደመድህን ሒለል ዓዲ እትብል እያ። ምስ ጥምቓር ሕደማን ምስ ጥዑምዝጊ ተስፋይን ኣማኑኤል በርሀን ይኸውን። ሰናይ ምክትታል። ሕራይ እምበኣር፣ እንቋዕ ደሓን መጻኹም። ደሓን ጸናሕኩም። ሕራይ እምበኣር፣ መእተዊ ኣብዛ ግጥሚ ሒለል ዓዲ ኢሉ እዩ ጀሚሩ ዘሎ። ድሕሪኡ ቀጺሉ እውን ውቁጥ ስኒ፣ ቆማት፣ ሰገን ዝብሉ ጥዑማት ቃላት ኣለዉ እሞኒ፣ ንስኹም ከ ከመይ ትገልጽዎ እዚ ቃላት? መዓት እያ እታ ጓል እኳኒ። ውቁጥ ስኒ ኣለዋ፣ ኩሕል ዓይኒ። እታ ግጥሚ ደሃን ኣንብባ፣ ሒለል ዓዲ ጽሕዲ ቢዘን፣ ውቁጥ ስኒ ኩሕል ብሌን፣ ቆማት ለይለይ ክሳድ ሰገን፣ ሓራም ኣደስ ወሊዳ ትምከን፣ ተማሪኸ ስጋ ንእስነት፣ ኢደይ ሂበ ወስ ብዘይ ብረት። ካብቲ ንባብ ሰብ ኢልና ክንብል ኢና። ንኺድ እስከ ማንያ። እዋ። ቆማት እያ። ክሳዳ ነዊሕ እዩ። ውቁጥ ስኒ ኣለዋ፣ ኩሕል ዓይኒ ኣለዋ። ገለ ዓይነት ጓል እያ። እቲ ዝገርም ግን እቲ ገጣማይ ኣይፈልጣን እዩ። ኣብ ኣእምሩስ ኣይፈልጣን እዩ። ነቶም ዝብሎም ዘሎስ ኣይፈልጥን እዩ። ኢነሰንስ ከምዚ ሶሻል ፕሩፍ ምሽ ኣሎ። ንሓደ ነገር ሲ ሰባት ገይሮሞ ኢልካ ጥራሕ ትገብሮ። ንኣብነት፣ ሰለስተ ኣንስቲ፣ ኣርባዕተ መንእሰያት፣ ክልተ ቆልዑት በዚ ጎደና ክሃድሙ እንተትርኢ፣ በቲ ቅድሜኽስ ክሃድሙ እንተዝጸንሑኺ፣ ከልቢ ድዩ ጎይዎም፣ ፖሊስ ድዩ ጎይዎም፣ ጽሉል ድዩ ጎይዎም፣ ከተጽንዒ ኣይትግደድን ኢኺ። ኩሎም እዚኦም ክሃድሙ እንተሪኢኻስ ትሃድም ጥራይ ኢኻ። ምናልባት እውን ቀዲምካዮም ክትሃድም ትኽእል ኢኻ። እንታይ ምዃኑ እቲ ክሳየት ስለ ዝሃደሙ ጥራሕ ትሃድም። ወይ ከምዚ ኣብ ሓደ ኣኼባ ምስ ዝጸዋዕ፣ እቶም ሰለስተ ኣብቲ ቅድሚት ዘለዉስ ኣብቲ ኣፍ ደገ ቅርሺ ቅርሺ የቐምጡ። ኣኼባ እኮ ኢኻ ትኣቱ ዘለኻ። ተሰሪዕካ እናኣተኻ። እቲ ራብዓይ ሓምሻይ ዘሎ ዝሓትት እዩ። ከቕምጥ ጥራሕ እዩ ዘሎ። ኣቐሚጦም ኢሎም። ኩላ ሰብ እያ ትቐምጥ። ካብ 100 ሰብሲ ናይ ምንታይ ደኣ ኢሎም ዝሓቱ ክልተ እዮም እንተተረኹ። ሰባት ገይሮሞ ኢልካ ትገብሮ ነገር ኣሎ። ወይ ብዙሓት ሰባት ስለ ዝበልዎስ፣ ወላ ጌጋ ኾን፣ ጌጋ ድዩ ሓቂ ከይፈለጥካ ከም ቅቡል ወሲድካ ትብሎ ስቕ ኢልካ፣ ትትግብሮ ስቕ ኢልካ። ብዙሓት ስለ ዝበልዎ ጥራሕ። ከምዚ ንሓንቲ ደርፍስ ሰሚዕኻያስ ኣብዚኣስ ክስተ ትኣትዋ ምሽ ትብል፣ ሓደ እንታይ ይብለካ? በዓል ክስቶን ክስቶን ዝፈተውዋ፣ ክንደይ ሰብ ስዕስዓላ ዘሎ፣ ከመይ ጌርካ ንስኻ ከምኡ ትብል ይብለካ። እንታይ ከም ዝበልካ እኮ ኣይሰምዓካን። ኣበይ እያ ሳክስ ትኣቱ፣ ንምንታይ ኣድልያ ገለ ኣይሓተካን። ብዙሓት ተፈትዮማ ክትፍቶ ጥራሕ ኣለዋ። ኣክቹዋሊ ሙዚቃ ከምኡ እዩ። ከምዚ 10 ደርፍስ ኣብ ገዛና ኮይንና ክንሰምዐን ተተዓጺና እንተዝወሃበና በበይኑ ምኾነ ምርጫና። ብሓንሳብ ኮንካ ክትሰምዖ ከለኻ ግን ንስኺ ስለ ዝፈተኽያ ኣነ ፈትዋ። በቲ ተወሊዓ ትጸንሓኒ፣ በቲ ተወሊዓ ትጸንሓኒ፣ ናይ ሓባር ሽዑ ትፈቱ። እምበር በበይንኻ ከይትፈትዋ ትኽእል ኢኻ ነታ ደርፊ። ግን ኣብ ግጥሚ ድዩ ኣብ ዜማ ድዩ ገለ እንድሕር ርእይቶ ሂብካስ ክንደይ ሰብ እንዲ ይጽለለላ ዘሎ እብለኻ። እሞ እንተኾነ ተጸሊሉላ። ስለ ተጸለሉላ ጥራሕ ይፈትዋ እቲ ሰብ። ካልኦት ስለ ዝፈተውዎ ጥራሕ ፈትዋ። ወይ ካልኦት ስለ ዝበልዎ ጥራሕ ከምኡ ይብል። ኣብዚ ግጥሚ ሕጂ እንታይ እዩ ዘሎ? ውቁጥ ስኒ፣ ኩሕሊ ቢለን፣ ጽሕዲ ቢዘን፣ ክሳድ ሰገን፣ ስጋ ንእስነት ተማሪኸ ብዘይ ብረት። እዚኦም ብምልኦም ነባሓጎይ ኣባሓጎኡ ይፈልጦም ነይሩ ኸውን። ስቕ ኢልካ ብልምዲ እዮም ዝመፁልካ እዚኦም። ብልምዲ። ሓደ ሒለል ዓዲ ተኢልዋ፣ ሒለል ተኢሉ፣ ነታ ሒለል ትርጉማ ዝፈልጣ እንተኾይኑ፣ ክሳድ ሰገን ዶ ነዋሕ ቁመት ዶ ገለ ኢልካ ዘደጋግም ኣይነበሮን። ኩላ ትንሳኤ ማለትካ ድዩ? በቃ፣ እዚኦም ተቐሪቦም እዮም ጸኒሖም። ኩሕሊ ዓይኒ ስቕ ኢሉ ተቐሪቡ ይጸንሓካ። ኩሕሊ ዓይኒ ኒ እንዲኻ ወዲእኻ ዘለኻ። ውቁጥ ስኒ ኸኣ ስቕ ኢላ ክትመጸልካ ባዕላ ኣብታ ትሕቲ እያ። ነዋሕ ቁመት ተልካ ክሳድ ሰገን በል እዩ ዝመጸካ ኣብታ ትሕቲ እያ። እዚኦም ስሩሓት እዮም፣ ኣይናትካን። ተሰሪሖም ዝጸንሑኻ እዮም። ሕጂ ሰባት ኢልዎ እሞ ኢልካ ኢኻ ትብል ዘለኻ። ሰሚዕካዮ ዘይትፈልጥ ተትኸውን። ንዓይንስ ብኩሕል ዶ ምገለጽካዮ? ዓይኒ ፍንጃለስ፣ ሽሕ ሰብ ዓይኒ ፍንጃለ እዩ ዝብል። ግን ኣይናትካን እዩ። እዚ ሶሻል ፕሩፍ እዩ። ካልኦት ጽቡቕ ኮይኑ ስለ ዝተሰምዖም፣ ንምንታይ ጽቡቕ ኮይኑ ተሰሚዕዎም ኣይትሓትትን ኢኻ። ትኺልካ ትኣቱ ኣብታ ዝበሉኻ። ንስኻ ስለምንታይ ተጠቒምካሉ ኣይትመራመረሉን ኢኻ። ሓደ ባዕሎም እዮም ዝመጹልካ፣ ባዕሎም። ጅምር ተቢልካ፣ በቃ፣ ሕሩጭ ጸጉሪ ርእሳ ተልካ፣ ንኣብነት፣ ስቕ ኢላ። ክሳዳ ብርለ፣ ዓይኒ ዕንጉለ፣ ወርወር ኣጻብዕታ፣ ዓለም ብቑመታ ኢላ በቃ። ኣነሲ ብዘረባ ጥራይ ሲ ኣይናትን፣ ኣይእውዶምን። እዞም ስሩዓት እዮም ቅድሚ ሕጂ ኣብዚ ተቐሚጦም እዮም ጸኒሖም። ዝተባህሉ። ሕጂ ኣብ ኣርት ተሪእናዮ ሲ ከምዚ ፕሪዲተርሚኔሽን ዝበሃል ነገር ኣሎ። ቀዲምካ ትውስኖም ነገራት። ንኣብነት ሓደ ክሳድ ብርለ ተይሉስ፣ እቲ ድሕሪኡ ዝመጽእ ደራፋይ ክሳብ ኣብ ዕምቀት ናይቲ ጥበብ ዘይኣተወ፣ ነዊሕ ተኾይኑ ክሳዳ ጽቡቕ ተኾይኑስ ክሳድ ብርለ እዩ ዝበሃል። ሜይቢ ከናድየላ ኣይሽገርን። ትርጉሙ ናይ ክፈልጦን ዘይፈልጦ ክኸውን ይኽእል እዩ። ክሳድ ብርለ። ሕጂ ኩሉ ግዜ እንተ ደኣ እዚ ዝብለኪ ቅድመ ውሱንነት፣ ከምዚ ፕሪዲተርሚኔሽን ኣሎ እንተ ደኣ ኮይኑ፣ ኩሉ ግዜ ሰባት ዝበልዎ እናደገምካ ትመጽእ። ኣብ ስነ ጥበብ ተመጺና ግን ሓድሽ ነገር ኢኻ ተምጽእ ዘለካ። ንሓንቲ ነገር ሲ ሓድሽ ነገር፣ ስነ ጥበብ ብሓድሽ መገዲ በሎ፣ ብካልእ መኣዝን ወይ ብካልእ መንገዲ ወይ ዳይመንሽን በሎ እዩ ዝብል። ኣነ ንቁመን፣ ኣይ ሚን፣ ጸጉሪ ርእሲ ወይ ንስኒ ኣነ ከም በረድ እንተ ደኣ ቀሪጸ፣ ስሙር በረድ እንተ ደኣ ኢለዮ፣ ወይ ከኣ ጸባ ዝመስል ኣስናና እንተ ደኣ ኢለ፣ እቲ ካልእ ነቲ ስኒ ብኻልእ መገዲ ክገልጾ ኣለዎ። ነገራት ይመሳሰሉ እዮም። ንኣብነት ውቁጥ ስኒ ገለ ካብ ውቁጥ ሓደ፣ እቲ ውቁጥ እውን ጽባቕ ኣይኮነን። ውቃጦ ማለት ጽባቕ ማለት ኣይኮነን። ምስቲ ደርጊ ስኒ እቲ ጽባቐ ናይ ስኒ ካልእ እዩ። ካልእ ግን ንስና ውቁጥ ስኒ፣ ስኒ ጸባ ካብ ዝብላ ናተይ መገዲ ከ ከምጽእ የብለይን ድዩ? ንኣብነት ከም ጭልግዕ ዕፉን ጌርካ ክትገልጻ ዝኽእል። ኣስናናሲ ከም ጭልግዕ ጸባ ከተምጽእ ዝመስል ትኽእል፣ ጭልግዕ ከም ዕፉን ድላይካ ክትገልጾ ትኽእል ክትብላ ኢኻ። ትኽእል። ካልእ ብዙሕ ከተብሎ ትኽእል ነገር ኣለካ። ሕጂ ኩሉ ግዜ እዚ ተጋግዩ ማለት ኣይኮነን። እቲ ግጥሚ ክመጸሉ ይኽእል እዩ። ግን እቲ ክሊሸ ዝኾኑ ናብ ተራ ዘረባ ዝተቐየሩ ኣበሃህላታት ወይ ኣገላልጻታት ናይቲ ባህሊኦም ኣይኮኑን። ኣብዚ እዋን እዚ ባህልቶም ካልእ እዮም። ነዊሕ ግዜ ወሲዶም እዮም። ስለዚ ካብዚ ፍልይ ብዝበለ ኣገላልጻ ከተምጽእ ክትክእል ኣለካ። እሱ እቲ ናይ ጥበብ ማለት እውን እሱ እዩ። ብፍላይ ከኣ እዚ ግጥሚ። ኣብ ግጥሚ። ሕጂ እዚ ተሪኢና እዚ ዝኾነ ሰብ ክገጥም ይኽእል እዩ ከምዚ ዓይነት በተን ዝተባህላ። ከምዚ ሕጂ ክብለኪ ዝጸናሕኩ ክሳዳ ብርለ፣ ዓይና ዕንጉለ፣ ወርወራ ኣጻብዕታ፣ ሓለንጊ ክሳዳ እንዳበልካሲ ዓይኒ ፍንጃለ እንዳበልካ ዝኾነ ይኹን ሰብ ክገጥም ይኽእል ተባሂሉ 10 ግዜ ሰሚዕዎ እዩ። ሕጂ በቲ ዝሰማዕካዮ ዘይኮነስ ብኸምኡ እንተ ደኣ ርኢናያ እዛ ደርፊ፣ ሕጂ እዘን መጀመርያ ኣብቲ ኣዝማች ኣብቲ ቀዳማይ ፓርት ዘለዋ እዚ ሒለል ዓዲ ጽሕዲ ቢዘን፣ ሓደ እቲ ጽሕዲ ቢዘን ክትብል ትኽእል ኢኻ። ኣድማሳዊ ኣይኮነን፣ ዩኒቨርሳል ኣይኮነን። ጽሕዲ ኣብ ዓድና ቢዘን ዝበሃል ቦታ ጥራይ ዘሎ እምበር ኣብ ዓዲ እንግሊዝ ኬድካ ኣበይ ኣሎ፣ ከመይ ዓይነት ጽሕዲ እዩ፣ እዚ ካልእ ነገር እዩ። ነቲ ኣድማሳዊነት እውን የጉድሎ። ኣብ ዓድና ኸ ጽሕዲ ቢዘን ዝበሃል ኣሎ ዶ? እወ፣ ጽሕዲ ቢዘን ትኽ ንዝበለ ክስታይ፣ ጽሕዲ ቢዘን ካብ ቀደም፣ ካብ ቀደም ዋላ ኣብ ማሰታት፣ ኣብ ኣውላታት ኣሎ። ጽሕዲ ቢዘን። ጽሕዲ ኣብኡ ዝበቁል ጽሕዲ ዝመጽእ ኮይኑ። ትኽ ዝበለ እዩ። ጽሕዲ ምራራ፣ ጽሕዲ ምራራ፣ ጽሕዲ ቢዘን ሲ ትኽ ንዝበለ ቁመት ነዋሕ ጓል ትጥቀመሉ ኢኻ። ጽቡቕ መግለጺ እዩ። ሕጂ እቲ ዘብለና ዘሎ ግን ሓደ፣ ኦኬ፣ ግድን ናትካ ክስተያት ኣይኮንካን ከተምጽእ። ሕጂ ጽሕዲ ቢዘን ግን ኣብ ዓድና ፍሉጥ እንድዩ ኢልካ ይዝረብ ይኸውን። ይፍለጦ ኣይፍለጦ እቲ ገጣማይ ማለት እዩ። እቲ ነታ ጓል ኣይፈልጣን እዩ ዘበለኒ ኸዓ እዚ እዩ። ካልኦት ብዝበሉሉ እዩ ዝስእላ ዘሎ። ስኣላ እንተትብሎ ክስእላ ኣይክእልን። ምናልባት እቶም ቃላት እውን ገሊኦም ኣይፈልጦምን ይኸውን። ኣነ ዝሰኣልክዋ ዓይኒ፣ ጥዑምዝጊ ዝሰኣሎ ክሳድ፣ ንስኺ ዝሰኣልክዮ እግሪ እዩ ኣገጣጢሙ ሓንቲ ጓል ክፈጥር ዝደሊ ዘሎ። ኣብ ውሽጥስ ኣይተሰኣለቶን እዛ ጓል። እንተትሰኣሎ ናቱ ኣገላልጻ ገይሩ የምጻላ ነይሩ። እዚ ሕጂ ጌጋ እዩ ማለት ኣይኮነን። ክልሸ ጌጋ ማለት ኣይኮነን። ግን ሰልችና እዩ በቃ። ኣማኢት ዓመታት ተደጋጊሙ እዩ። ከምዚ ኣረጊት ማስቲካ ከተዕርፎ ጥራሕ እዩ ዘለካ። ጥሮታ ክወፁ ዘለዎም ቃላት እዮም እዚኦም። ብፍላይ እንተ ተደራሪቦም፣ ስለ ተደራረቡ እዩ ሕጂ። ኩሕል ዓይኒ ኣይትበል ኣይኮነን እቲ ዘረባ። ግን በል ኣይትበል ዘይኮነ ኣብ ግጥሚ ኸዓ ጌጋ ኣለካ ኣይኮነን ኣብ ግጥሚ። ጌጋ እሞ ኣይትሕሰቦ ክትጋገ በልካ። ጽባቐ ሲምፕል። ክትፈጥር ኣለካ። ካብ ካልኣይ ክፍሊ መዕጸዊ ቤት ትምህርቲ ዝገጥምዎ እዞም ቆልዑት ኮነ፣ ኦኬ፣ ቤላ ግጥሚ ኣይኮነን፣ ግን ጌጋ የብሎን። ቤት ትምህርተይ፣ ቤት ትምህርተይ ንፍቕ ይቕንየካ ኣብ ቀዳመ ሰንበተይ ተይሉስ ቀሊል እዩ እምበር ጌጋ ኣለዎ ማለት ኣይኮነን። ጌጋ ሕጂ ክዛረበሉ ይብልካ። ብዛዕባ ጌጋ ክዛረበሉ ይብልካ። ግን ቀመማት ክህልዎ ኣለዎ። ጽባቐታት፣ ጽባቐ እንተዘይፈጢርካ ንባዕሉ ጌጋ እዩ። እቲ ዘዛርበና ዘሎ ሕጂ እንታይ ጌግኡ ዘይኮነስ ክልሸ እዩ፣ ከም ነውሪ ይቆጸር ዘሎ ሎሚ። እዞም ተደጋገምቲ ቃላት ኣብ ግጥሚ ከም ነውሪ፣ ከም ፈጺምካ ክትረስዖም ዘለካ እዮም። ተመጺኦምኻ ከዓኒ ርራይ ትገብር ከለኻ፣ እታ እዚኣ ዳ ናይ መን እያ? ካብ ኣቦሓጎይ ዶ ኮይኖም ሰሚዐያ? ኣቦይ እውን ደግማ ነይሩ እንድዩ። ክንደይ ደረፍቲ ከ ኢሎማ? ኢልካ ትቅይራ ኣለካ። ሕጂ እንታይ ጌጋ ኣለዋ? ብዙሓት ሰባት ከምዚ ርእይቶ ክትህብ ከለኻስ፣ ኣብ ምንታይ ጌጋ ኣብሉኻ? ካብ ጽባቐ ዘይምፍጣር ዝዓቢ ጌጋ የለን። ጽባቐ ክትፈጥር እዩ። ኣርት ማለት ጽባቐ ክትፈጥር ኣለካ። ኖርማል እንተኾይኑ ኖርማል። ኖርማል እሞ እንተኾይኑ ገጥም ኣለካ እኮ ክትብል ኣለካ። ንምንታይ ይገጥም ኣለኹ? ከማይ መዓት እንድሕር ሃልዮም፣ በቃ ስቕ ዘይብል። ሽሕ ሰብ ዘይገጥም። ንመን ድየ ዝብሎ? ከምዚ እታ ሶሻል ፕሩፍን ሶሻል ሪያሊዝም ሲ ማራ ኣንጻር እንድየ። ሶሻል ፕሩፍ ሕጂ እንታይ? ሰባት ኢሎሞ ኢልካ ምባል። መልካም። ሶሻል ሪያሊዝም እዩ ዘገድስ ግን። ብጥበብ ጌርካስ ሓፋሽ ምንቕቓሕ። ሓፋሽ ዝበሎ ምድጋም ዘይኮነሲ፣ ነቲ ሓፋሽ ብጥበብ ናትካ ጌርካ ምንቕቓሕ። ብዙሕ ግዜ ሕጂ ተዳረብሾም እያ እዛ ስነ ጥበብ መስትያት ሕብረተሰብ እዩ። መስትያት ሕብረተሰብ ስለ ዝኾነስ ካብኡ ምጺኻ ንዕኡ ትህቦ። ስነ ጥበብ መስትያት ሕብረተሰብ ኣይኮነን ክኸውን ዘሎ። እዛ ዘረባ ንምንታይ ተባሂላ? እዚኣ እውን ከማያ፣ ከምታ ሶሻል ፕሩፍ። ሓደ ስለ ዝበላ ጥራሕ ይደግምዋ። ካብቲ ሕብረተሰብ ኣምጺኻ እንዲኻ ነቲ ሕብረተሰብ ትህቦ። ናትካ ፈጢርካ እምበር ሃቦ። ሞዶሻ። ስነ ጥበብ ሞዶሻ ናይ ሕብረተሰብ። መስትያት ኣይኮንካ፣ ገጽ ኣይኮንካ እንተርእዮ። ትጸርቦ። ርእሱ ትጸርቦ። ዓይኑ ከም ዘላታ ኣይኮንካን ከተርእዮ ዘለካ ነቲ ሕብረተሰብ። እቲ ክኸውን ዘለዎ ዓይኒ ኢኻ ተርእዮ። እቲ ክኸውን ዘለዎ። ከምዚ ክኸውን ነይሮ ዓይኒ፣ ከምዚ ክኸውን ነይሮ ኣፍንጫ ኢኻ ትብሎ። ኣፍንጫይ ኣብ መስትያት ጌርኪ ርኢኽኒ ወላ ሓንቲ ኣይኮነን። እቲ ክኸውን ዘለዎ ዓይነት ኣፍንጫ፣ እቲ ክኸውን ዘለዎ ዓይነት ስኒ ኢኺ ክትነግርኒ ዘለኪ። ክትጸርቦ እዩ ዘለካ እምበር፣ ተናቱ ኣይኮንካን ክትህቦ ዘለካ። እዛ መስትያት ሕብረተሰብ እውን ምስተን ክልሸ እንደ፣ ምስተን ክጓሓፋ ዘለወን መግለጺ። እንታይ ይበሃል ግን ኣብዚ፣ ኣብ ዝኾነ ነገር ክሰምዖ ከለኻሲ ካብ ሪያሊቲ ወፂኹም፣ ወላ ኣብ ድራማ ኹን፣ ኣብ ደርፊ ኹን፣ ኣብ ገለ፣ ዋ፣ እዚስ ሓቂ ኣይኮነን፣ ሕብረተሰብ ናይ ኤርትራ ከምዚ ኣይኮነን ወይ ከምዚ ኣይኮነን ገለ ክብለካ ከሎሲ፣ ኣብዚ ኸ እንታይ ትብል ንስኻ? እወ፣ ሕጂ ወፂኹም ክብለካ ከሎ ካብታ ሽሙስ ነቲ ሕብረተሰብ ክትድግፍ ክትብል ከዓ እስኻሲ ንሱ ዝገብሮ ጥራይ ክትገብር ግድን እዩ። ኖ፣ ኖ፣ ወፂኹም ክብለካ ከሎ ሕጂ ዝወፀ ገፀ ባህሪ ምሽ ተምፅእ። ሕጂ ድራማ እንተኾይኑ ካብቲ ሕብረተሰብ ዝወፀ ገፀ ባህሪ ተምፅእ፣ ዝገንሖ ገፀ ባህርያት ከዓ ተዳልወሉ። ተዳ ኣርባዕተ ስድራ ሃልየንሲ ኣርባዕቲአን ዝወፃ እንተኾይነን ካብቲ ሕብረተሰብ፣ ከምዚ ሕብረተሰብና ትብል ኣለኻ ማለት እዩ። ሓቆም እዮም፣ ወፂኻ ኣለኻ። ሓንቲ ስድራ ዝወፀት ካብቲ ሕብረተሰብ ብስርቂ ትነብር፣ ብሓሶት ትነብር፣ ብቐጠፍጠፍ ትነብር ተኾይና፣ እቶም ጥቓ ዘለዉ ስድራ ከዓ ከም ዝፍንፍንዋ ንዓ እንተ ጌርካ ኣይወፃኻ፣ ትገንሕ ኢኻ ዘለኻ። ንዕኡ ሕጂ ብክሬቲቭ ሓድሽ ነገር እኮ ኣይትፈጥረሉን ኢኻ። ግን ክኸውን ዘለዎ፣ እቲ ዝኸውን ዘሎ ጥራሕ ኣይኮንካ ክትገልጽ ዘለካ፣ ክኸውን ዘለዎ ከዓ ጸብጻብ እዩ። እንድሕር እዛ ጓል እንታይ ትመስል ሲ ኣነ ይፈልጣን እየ። ሕጂ ስእሊ ይፈጠረለይ። ብምሉኦም ኣቐዲመ ዝፈልጦም ስእልታት ኮላጅ ገይሩ እዩ ኣላሒምለይ ዘሎ። ሕጂ ኣብ ውሽጡ ኣይሰኣላን ዘሎ። That's why እቲ ክሊሸ ከዓ ዝጽላእ ዘሎ ስእሊ ስለ ዘይፈጥር እዩ። ሕጂ እቲ ኩሉ ግዜ ናይ ስነ ጥበብ ሲ ናይ ምስሊ ሓሳብ ቋንቋ እዩ። ኢሜጅ እዩ እቲ ስነ ጥበብ እምበር፣ ካልእ ከምዚ ተራ ዘረባ እንተ ደኣ ኮይኑ ክፍለ እውን ኣይምተባህለን፣ ስነ ጥበብ ኣይምተባህለን ነይሩ። ስለዚ ብስእሊ ከተርኢ እንተ ደኣ ኮይንካ ኣብ ስነ ጥበብ ከምቲ ንኣማኑኤል ዝብሎ ዘሎ ቅድም ኣብ ውሽጥኻ ክትስእላ ኣለካ እሞ እቲ ስእሊ ኢኻ ንሰብ ከተርእዮ ዘለካ። ከመይ ኢኻ ትስእላ ንስኻ? ንኣብነት ንሓንቲ ነዊሕ ጨጉራ፣ ጨጎራ እንተ ደኣ ፈቲኻያሲ ጭራ ፈረስ ዲኻ ትብላ? ጭራ ፈረስ፣ እዛ ወያ ጨጉራ። እዚ እንተ ደኣ ትብላ ኣለኻ ኮይንካ፣ ድሮስ እሱ እዩ ዝበሃል ኢልካ ኣእምሮኻ ኣሚንካዮ ኣለኻ። ኣብ ውሽጥኻ ኣቲኻ ክትገልጾ ኣይከኣልካን። ጨጉራ ብዝኻልእ መገዲ፣ ብዝተፈላለየ መገዲ ክትገልጾ ትኽእል ኢኻ። ኣዒንታ ብኻልእ መገዲ ክትገልጾ ትኽእል ኢኻ። እቲ ኣብኡ ጠቒስዎ ዘሎ ነገራት ሲ ብኻልእ መገዲ ክገልጾ ይኽእል እዩ። ድሓር እቲ እንታይ ምስልክ እዚ ጸሓሕፋ ሲ ዋላ እውን ከምቲ ኣብ ጽሑፍ ኩሉ ግዜ ወይ ኣብ ግጥሚ፣ ብፍላይ ኣብ ግጥሚ less is more ዝበሃል ነገር ኣሎ። እተን ዘድልያኻ ቃላት፣ በተን ዘድልያኻ ቃላት ጌርካ ኢኻ ትገልጽ። ንኣብነት ኣብዚ ጽሕዲ ቢዘን እንተ ደኣ ኣልናያ ንሓንቲ ጓል ንምንታይ ኢና ጽሕዲ ቢዘን ንብላ? ቆማት ትኽ ዝበለት እያ። ኣብ ታሕቲ ከኣ፣ ኣብ ካልኣይ መስመር ከኣ ከይሰገርና ከኣ እንታይ ኢልዋ ኣሎ? ቆማት ለይለይ። ሕጂ ንምንታይ ሓንሳብ ጽሕዲ ቢዘን ትርኢ? ሒለል ኢልዋ። በቲ ምስሊ ጽሕዲ ቢዘን ኢልዋ። እዋ፣ ጽሕዲ ቢዘን፣ ሒለል፣ ቆማት ለይለይ። ብኢሜጅ፣ ብጽሕዲ ቢዘን እንተ ደኣ መሲልካያ፣ ቆማት ለይለይ ኣይትብልን ኢኻ። ቆማት ለይለይ ንኸይትብል ኢኻ ኢሜጅ ፈጢርካ ምስ ገለ ነገር፣ እወ፣ ኣመሳሲልካ ትገልጻ ዘለኻ። ብተምሳሌት ማለት እዩ፣ ካልእ ኣዘራርባ። ሕጂ እዘን ከም ዝሪኦ ዘለኹ እዘን ግጥሚ ሲ፣ ከምዚ ስኢለን ካብቲ ዝተባህለ ጥብ፣ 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 ጥብ ኢለን ተኣርየን ዝመጽ ቃላት ብኽቡር ዋጋ ትገዝኦም ከም ዘለኻ ሕሰቦም እዩ ዝብለካ ኣብ ግጥሚ። ክትበቆም ኣለካ። ንነፍሲ ወከፍ ቃል ክትከፍለላ ኢኻ። እዚ ሰብ እዚ ከምዚ ኣብ ምስጋና ኣብ ምልክታ ዝወፅእ ምሽ ኣሎ። እቶም ቃላት ትኸፍለሉ ኢኻ ወይ ኣብ ኣድቨርታይዝ ከምኡ ክትከፍለሉ ኢኻ እንተዝበሃል ነይሮም ምተራእይዎ። ጽሕዲ ቢዘን ምስ በለ እቲ ቆማት ዝብል ምደምሰሶ ነይሩ። ኣብዚ ባይለየ ምበለ ነይሩ። እቶም ቃላት ተዝበቆም ነይሩ። እዚ ግን ኣይከፈለሎምን፣ ካብ ውሽጡ ኣየውፅኦምን። ተሰንድዮም ስለ ዝፀንሕዎ እዩ ሕጂ ጥዑምዝጊ ዝብሎ ዘሎ። መዓት ናይ ቃላት ክሳራ ዕልቕልቕ ኣሎ ኣብዚ ናይ ቃላት። የድልዩን እዮም እዞም ኣብዚ ዘለዎ ቃላት። ይኸፍለሎም ከም ዘሎ ስለ ዘይሓሰበ እዩ። ኣይከፈለሎምን ብሰልዲ ድዩ ብወርቂ፣ ብኣእምሮ እውን ኣይከፈለሎም። ኣይሓሰበሎም። ሽምጥጥ፣ ሽምጥጥ፣ ሽምጥጥ ኣቢሉ ካብትን ካብትን ኮፍ ኣቢልዎም። That's why ነዋሕ ከም ዝበላ ሕጂ ጽሕዲ ቢዘን ክብላ ከሎ ነዋሕ ኣብላ ከም ዘሎ ኣይፈለጠን። ስለ ዘይፈለጠ ነዋሕ ቁመት ኢልዋ ኸዓ እንደገና ደጊምዋ። ጽሕዲ ቢዘን ንምንታይ ከም ዘእተዎ ኣይተረድኦን ዘሎ። ጽሕዲ ቢዘን ክበሃል ሰሚዑ ጥራሕ እዩ። ብውልቂ ይኮንኩን ነዚ ገጣማይ ይዛረብ ዘለኹ። እዞም ክሊሸ ግን እንታይ ከም ትብል ዘለኻ ስለ ዘይትፈልጦም ናትካ ከተእቱ ተኾንካ ኣብኡ ኢኻ ዕንክሊል ትብል። ምኽንያቱ እቲ ስእሊ ፊገሬቲቭ ላንጉጅ፣ ኢሜጅ ክፈጥር ስለ ዘይከኣለ ወይ እቲ ኢሜጅ ትፈጥሮ ዘለኻ እንታይ ምዃኑ ስለ ዘይትፈልጥ ንዋለዘን ምናልባት ሕጂ እንታይ ኮይኑ ይስምዓኒ ኣነ ምስለካ ሓደ ብዓብዩ ናብታ ግጥሚ ክንሪኦ ከለና ሲ ከምዚ ገጠራዊ ህይወት፣ ገጠራዊ ፍቕሪ፣ ገጠራዊ ናብቲ ናይ ቅድም ዝበለ ካብ ከተማ ወፃኢ ዝኾነ ባህሊ ዝወስደካ፣ ኩሉ ግዜ ኣብቲ ዘየለኻሉ ወይ ከዓ ዘይትፈልጦ ነገር ብዛዕባኡ ክትፅሕፍ ከለኻ ከዓ መፅናዕቲ የድልየካ፣ ከተፅንዕ ኣለካ። ንኣብነት ሲ ሌለይ ኣጻብዕታ ካብ ትብል፣ ወረን ስገም ኣጻብዕታ ይብሉ ኣብቲ ባህላዊ ክስታይ። ብተፈጥራዊ ነገራት ይገልጽዎም። ሓደ ነገር ገልጹስ ብተፈጥራዊ ነገራት ካብ ቀደም ከምኡ እዮም። ንኣብነት ክሳድ ሰገን ንባዕሉ ሲ ብእንስሳ ብተፈጥራዊ ነገር፣ ዝጽሕዲ ቢዘን፣ ሽታ መሮር፣ ሽላን ዝብሉ እቲ ካብቲ ኣብ ከባቢኦም ዘለዉ ተፈጥራዊ ነገራት ካብኡ ተበጊሶም እዮም እቲ ክስታይ ዝገልጽዎ። ስለዚ ከተጽንዕ ኣለካ። ነቲ ክትብሎ ዘለኻ ዝገልጸልካ ነገራት ሲ ኣብኡ እንታይ እዩ፣ እንታይ ኣሎ? ዋላ እውን እቲ ላህጃውን ከምኡ ክትገብሮ ኣለካ እኮ። ሕጂ ድምፃዊ እዚ እቲ ላህጃውን ከምኡ ክገብሮ ፈቲኑ እዩ። ግን ኣብ ሙሉእ ግጥሚ እንተ ደኣ ርኢና፣ ልክዕ ነቲ ባህሊ ዝውክል ኣገላልጻ ይውሕደካ። ትብጻሕካ በሉኒ፣ ብዘይካ እዚ ኣብዚ ንሪኦ ዘለና ሲ፣ ንኣብነት ከም ንኣዳም ዝወፀት ካብ ጎኑ ፍቕሪ ክትኮን ብኽድኑ ከይህልዎ ከምዚ ኸማይ ኮይኑ ካብ እግሩ ብፍቕሪ ዝዕምፅ ተሰሊሙ ወርቂ ምስ ጎባጉብ ልቢ ሂበ ዝምድና ከላግብ ገለ ዝብል ኣሎ። እቲ ገጠራዊ ጽባቐታት የለን። ጓል ኣንስተይቲ ብኸመይ ትግለጽ ኣብ ገጠር? ልዕሊ እቲ መልክዓ ብሕንከታ እውን ትግለጽ፣ ብኻልእ መገዲ ትግለጽ። ሕጂ ነዚታት ጽቡቅ ጌርካ ተጽንዖ እሞ ነዚ ምስ ኣጽናዕካዮ ድሕሪኡ ኢኻ ናብቲ ግጥሚ ትመጽእ። ብናቱ ቃላት፣ ብናቱ ላህጃ፣ ብናቱ ባህላዊ መሳርሒታት፣ ብናቱ ኣከባቢ ጌርካ ትገልጸሉ ነቲ ክስታይ ሰብ። ሶ ቁሩብ መጽናዕቲ ዝወሓደ ኮይኑ ይስምዓኒ። ተገዲሱ እቲ ገጣማይ ዝገለጽ ተገዲሱ ከይዱ ኣጽኒዑ ካብኡ ብዝወሰዶም ቃላትን ኣገላልጻታትን ነገራትን ክጽሕፋ ዝፈተነ ኮይና ይስምዓኒ። ኣብዚ ዋ ከለኹ ክሓተካ እሞ ይብልካ ከለኻ፣ እዚ ወለዱ ሰዲዱ ምስ ሰለጦ እዩ እውን ዝደርፈላ ዘሎ። እዋ። ሕጂ እዚኣ ኸ ከመይ ትሪኣ? እዚ እቲ ሓደ ክስታይ እንዲ፣ ሕደማ ክንብል ከለና ደርፊ ሲ ሓንቲ ስምዒት እዩ ዘርኢ። ሓንቲ ስምዒት። እቲ ናይ ኣየር ግዜ ሓፂር እዩ። ሰብ ስማዕ ኣቢሉ ቀልጢፉ ክርድኦ ክኽእል ኣለዎ። ስለዚ ሓንቲ ስምዒት እያ ከዓ ትህብለሉ። እዚ ኢልክዮ ዘለኹ እዚ ኣብ መወዳእታ እንታይ ዝብል፣ ሕጂ ግረን ባህገይ ሰማሚሩ ስድራይ ከይዶም ወግዒ ምስ ገበሩ ናተይ ኮይን ክበቃ ንሓዋሩ ጥዑም ባህሊ ብኡ ዝዓረቀ እንኮለኒ እንታይ ኢለ ዘንባሁቀ ስቕ ኢልካ እምበር ካብኡ ዶ ርሓቐ። ሕጂ ሓደ ሓንቲ ስምዒት ኢኻ ትብል ክንብል ኮልና፣ እዚ ወዲ ምስ ሰለጦ የፍቅራ ነይሩ እሞ ምስ ሰለጦ እንተ ደኣ ኮይኑ ክደርፍ ነቒሉ፣ ሕጂ ሰሊጡኒ ኢሉ ክደርፍ ይኽእል እዩ። እቲ ዘሕለፎ ጸገም ግን ከም ድሕረ ባይታ ንዓኺ ክደሊ ክንደይ ዘይከርተትኩ፣ ንዓኺ ከናዲ ከምዚ ዘይገበርኩ ኢሉስ ድሕሩ ከም ዝሰለጦ ጥራይ ክነግር ዘለዎ። ብድሕረ ባይታ ግን ዝሓለፎ መሰናኽል ከብል ክገልጾ ይኽእል እዩ። እዚ ግን ዛንታ እዩ ተቐይሩ ዘሎ። ሳስፐንስ ዘይብሉ ዛንታ ኣብ ፐርከስ ኣብ ክንዲ እዚኣ ትኸውን ናይ ኣየር ግዜ ዛንታ ፈጢርካ፣ ሳስፐንስ ፈጢርካ ኣብ ክስታይ ክተብፅሖ ይትኽእል ኢኻ፣ ንሰብ ከቢድ እዩ ማለት እዩ። ሕጂ ዛንታ እቲ ሓደ ከም ዓቢ ጌጋ ኢለ ዝሪኦ ኣነ፣ ወይ ስቓዩ ነጊሩና፣ እቲ ቃንዝኡ፣ እቲ ፍቕሩ ነጊሩና ብኣ ክውድእ ነይርዎ፣ ወይ ከዓ ድሕሪ ክንደይ ስቓይ ከም ዝረኸባ ንኽገልጽ ከዓ በታ ብደስታ ክጅምር ነይሩ። ከም ዝተሓጎሰ ይጅምር እሞ ድሕሪኡ ብከምዚ ሓሊፉ ተደራሪቡ ድርብራብ። እዚ ሕጂ ክልተ ደርፊ እዩ ማለት እዩ። ክልተ ደርፊ እዩ። እቲ ዝዓበየ ሽግር እኮ ጥዑም እዚ፣ እቲ ዝዓበየ ነቲ ገጸ ባህሪ እንተ ኾንካ ገጢምካ እንተልካስ እንታይ ይኽብለካ? ንሓንቲ ጓል ኣፍቂርዋ ሽዑ መሳሓቂ ኣዋልድ ዓዲ ከይትገብርኒ ኢልዋ። ድሓር ነቦኣ ሃበኒ ኢልዎ። ድሓር ስድራ ሰዲዱ፣ ድሓር ሰሊጥዎ። እንታይ ኮይኑ ሕጂ? ቃንዝኡ ክገልጽ እንተኾይኑ፣ ንዒ ፈትየካ ኣንቲ ጽብቕቲ፣ ሓራይ በለኒ ኢሉ ከዕርፍ ይኽእል እዩ። ቃንዝኡ ክገልጽ። ከመስግን እንተኾይኑ፣ ስድራይ ምስ ሰደድኩ ሰሊጥኒ ኢሉ በይና እዚኣ ኩርናዕ ከዓኒ ገብር ነይሩ። ባህሊ እንተኾይኑ ክንእደል እዩ። ጭልፍ ኣቢልዋ ኣሎ። ባህልኻ ጥዑም ገለ ኢሉ። ሰክት ጎስጓስ እያ እሳ። ፈጺማ ምስቲ ትሕዝቶ ዘይትኸይድ እያ። ወይ ነቲ ገጣማይ፣ ግደፍ እየ ነቲ ገጸ ባህሪ። ነቲ ገጣማይ ዋላ እንታይ ኮንካ ትገጥም ኣለኻ ተልካዮ መልሲ ክህልዎ ኣለዎ። ሓደ ንሓደ ከምዚ ዘፍቀረ ገጸ ባህርስ ስምዒቱ ክገልጸሉ። ናይ ስምዒቱ ቃንዙ ክገልጸሉ ይኽእል እዩ፣ ናፍቖቱ ክገልጸሉ ይኽእል እዩ፣ ምስጋንኡ ክገልጸሉ ይኽእል እዩ። ምስ መን እዩ ግርጭቱ? ሕጂ እንታይ ኮንካ፣ እንታይ ኮንካ እታ ቀንዲ፣ እንታይ ኮይነ ገጥም ኣለኹ ክትፈልጥ ኣለካ። ኣብዚ ሕጂ ዝርግርግ ኣትይዎ ዘሎ ኮኒ ከምዚ ጥዕምዝጊ ዝበሎ ሓንቲ ስምዒት ኢኻ ትገልጽ ኣብ ናይ ደርፊ ግጥሚ። ኣብ ናይ ጽሑፍ ከማን ዕድል ኣለካ። ኣብ ናይ ደርፊ ተተፈላለኻ ሃሊኻ ብድሕሬኻ ሕማቕ ኣለኹ ኣነ ክትብል ተደሊኻ ወዲእኻ ኢኻ። ንስኺ ከመለኺ ዘብል የብልካ። ንስኺ ከመለኺ ክትብል ተደሊኻ ካልኣይቲ ሕደማ ኢኻ ትሰርሕ ዘለካ። ሓንቲ ስምዒት ጥራሕ ኢኻ ትገልጽ። ኣብዚ ሕጂ ብምሉእ እዩ ክሊሸ ባይዘወይ። ኣብ ኢንትሮ ጥራሕ ክሊሸ ክብል ጸኒሑ ጥዕምዝጊ። እቲ መእተዊ ጥራሕ ኣይኮነን ዝኣረገ ኣበሃህላ። ጎበዝ ዓዲ ብላሽ ተሪፈ ብሰንኪ ፍቕሪ መሊኡ ኣለና ከምዚ መሊኡ። ኣዋልድ ዓድና ከይደርፋለይ ኣብ ናይ ወትካቦ ጥራሕ ክንደይ ተጨላሊፉ ኣሎ ኣብዚ ዘሎ ትሕዝቶ። ዳሕራይ ሃንደበት እዩ ከይነገረና ሰሊጠኒ ኢለና። ምስ እኮ ክንቁንዘ ጸኒሕና ኢና። ከነላምኖ እኮ ጸኒሕና ኢና። ሃባንዶ እታ ሰብኣይ ነቲ ኣቦኣ ምሽ ሃበኒ ገለ ይብሎ እዩ። ሽዑስ ተዝሰልጦ ገለ ኢልካስ ሰሊጥኒ። ባህለይ ጥዑም ከሎ እንታይ ኮለል ዘብል ኢሉስ ሃንደበት እዩ ሰሊጥዋ ባይዘወይ። ወላ ሓንቲ ዘድርፍ ኣይነበሮ። ግን ባህለይ ጥዕም ከሎ ብኡ ዝዓረቐ ባህሊ ከለኒ እንዲ ዝብል ኣብዚ ካብቲ ባህሊ ዝወፆ ነገር ካብ መጀመርያው ናብቲ ግጥሚ ተሪእናዮ ሲ ትብፃሕካ በሉኒ እዩ ዝብል ነይሩ። እሱ እዩ ከዓ እቲ ባህሊ ማለት እዩ። ሕጂስ እንታይ ገድሽኒ ባህለይ ጥዑም ከሎኒ ዘንባህዎ ካብ ስቕ ኢልካ እምበር ካብ ባህልኻ ዶ ውፃእ ገለ ይብል ኣሎ። ኣበይ ወፂኡ እውን የለን። ከምዚ ኣይወፀን። ብውልቁ ነታ ጓል ክዕምፃ ድዩ ወይ ከዘምዋ ድዩ ፈቲኑ ወይ ክጨውያ ድዩ ፈቲኑ ከምኡ ዓይነት ነገር እዩ። ካብ መጀመርያ ትብፃሕካ በሉኒ እዩ ዝብል ዘሎ። ደቂ ተዓኒዱ ጥራሕ ከም ኩሉ ሰብ ዝዕና ትብፃሕካ ባህሊ እዩ ሓቀይ። ካብቲ ባህሊ እውን ኣይወፀን ነይሩ። ድሓር ከም ብሓድሽ ኣብዚ እናተይ ኮንኪ ንሓዋሩ ጥዑም ባህሊ ብኡስ ዝዓረቐ እንከለኒ እንታይ ዘንባህቐ ስቕ ኢልካ እምበር ካብኡ ዶ ርሓቐ። ኣይረሓቐን ሰብ እዚ ንዓና ከይነገረናስ ርሒቐ ጸኒሐ እዩ ዝዛዝሞ ዘሎ። እንታይ ክብል ምዃኑ ስለ ዘይፈለጠ ክብገስ ከሎ ኣብ ላዕሊ እንታይ ከም ዝበለ እውን ኣይፈለጠን ዘሎ። ከም ዘይወፀ ካብቲ ባህሊ እውን ኣይፈለጠን ዘሎ። እወ፣ እወ፣ እወ። ምክንያቱስ ክጅምራ ከለኻ እንታይ እየ ክብል ደልየ? ብኸመይ እየ ክብላ? እንታይ ኢኻ ትጽበ? እንታይ ክብል ደልየስ ክትሕዝ ኣለካ። ሓንቲ ውቁጥ ስኒ ገለ ስለ ዝመጻልካ ጥራሕ ምስ ጀመርካ ስእልካ ትኸይድ ሽዑ ግዲ መጸልካ። እታ ጽማቕ ናይታ ዛንታ ክትብላ ዝደለኻስ፣ ናይታ ስምዒት ክትገልጻ ዝደለኻስ ሒዝካ ትብገስ ኣለካ። ከምዚ ነታ ጓል ምሽ መልክዓ ቀሪጽዋ ኣሎ። ኣብ ዓዲ ፈዘዘዝ ክብል ከሎ እሞ ኣዋልድ በቲ ኮይነን እቲ ክሊፕ እኮ ኣብ ርእስኻ ክስራሕ ኣለዎ መጀመርታ። ኣብ ርእስኻ እኮ ናትካ ክሊፕ ኣለካ። ኦኬ፣ ዳይሬክተር ብናቱ ክሊፕ የቕርባ። ንስኻ ግን ናትካ ክሊፕ ኣለካ ኣብ ርእስኻ። ናትካ ስእሊ ኣለካ። እቲ ካራክተር እቲ ዓይነት ይቑንዞ፣ እቲ ነዋልድ እቲ ዓይነት በቲ ኮይነን ሓሚኦ። ንሱ ነቲ ኣብ ብውሽጡ ጥራሕ ህበና እንዶ እዛ ጓልካ ክብሎ ከሎ፣ ደሓር ስድራ ክሰድድ ከሎን ገለን፣ ወላ እቲ ብተኽታኽ ይኹን እቲ ዛንታ፣ ኣብ ውሽጥኻ ግን ውዱእ ፊልም ክህልወካ ኣለዎ። ውዱእ። ሕጂ ውዱእ ፊልም ከይሓዘ ስለ ዝተበገሰ እዩ። እንታይ ክብል ምዃኑ ስለ ዘይፈለጠ ከም ዝበሎ ከዓኒ፣ እንታይ ከም ዝበለ ኣብ ላዕሊ እውን ስለ ዝረስዐ እዩ ካብ ባህሊ ኣይወፀ ኢሉ እምበር ኣይወፀን እውን። ኖርማል ቃንዛ ዝኾነ ጎበዝ ዓዲ ዝቕንዞ ቃንዛ እዩ ተቐንዝዩ። ብሓፈሻ እቲ ኩሉ ግዜ ከምቲ ዓንቶ እዩ ዝበልናዮ፣ ግጥሚ ሲ ውሑዳት ቃላትን ብልክዕ ኣበሃህላን እዩ። መጀመርያ እንታይ ክትብል ከም ዘለካ ኢልካ ነታ ሓንቲ ኣርእስቲ ሒዝካ እንተ ደኣ ተበጊስካ በየናይ ቃላት ክሃንጻ ክእል ኢኻ ትብል። ሕጂ ብዙሕ ነገር ኣሎ ኣብዚ። ዋላ ኣብቲ ግራመር እውን ካልእ ትርጉም ይህቦ እዩ ንደርፊ። ንኣብነት ሲ ተጻይ ከይህሉ ተጻትዩ ዝዝርፍ። ሕጂ ሓደ ተጻይ ዲና ክንብሎ ነታ ጓል ዝደሊ ዋላ ካልእ ዘፍቀረ ክህሉ፣ ዘፍቀረ እዩ ተጻትዩ ክዘርፍ ዝኽእል። ተጻይ ጥራይ ክንብሎ ይንኽእል ኢና። ሕጂ ተጻይ ከይህሉ ተጻትዩ ዝተርፍ ገለ እንዶ ግበሩ ልበይ ከይሰንፍ ትብጻሕካ በለኒ ኣቦ በዛ ዕለት ትብጻሕካ በልኒ ኣደ ኣነ ከይምከት ኣብ ውድድር ይኣትዩ ማለት እዩ። ሕጂ ንመን ኣደ ንመን ኣቦ እዩ ከይወስድዋ እዞም ገደቦ ብቓጻን ዝርፋን እነኹላቦ። ከይወስድዋ እዞም ገደቦ፣ ግራመር ንባዕሉ ስነ ክስታይ ካሊእ ብቓጻን ዝርፋን እነኹላቦ። ሕጅስ ከም ርዱእ እዞም ገደቦ ብቓጻን ዝርፋን ከይወስድዋ ስላቦ ኣለኹ ክብል ደልዩ። ብልክዕ ኣብዚኣ ተሪኢኻ ግንስ ኣነ ባዕለይስ ብቓጻን ዝርፋን ይላበወኩም ኣለኹ። ዋላ ሓንቲ ትርጉም ኣብ ዘይብሉ ክስታይ ይኸይድ። ብቓጻን ዝርፋን ሲ ኣይትላቦን ኢኻ። ክዘርፋ ድየ፣ ክቃጸዋ ድየ፣ ገለ ኢኻ ትብል ዘለኻ ንስኻ ማለት እዩ። ሕጂ ዋላ ኣብቲ ግራማቲካል እውን፣ ልክዕ ነቲ ሰብሲ ብልክዕ ብዘይ ጸገም፣ ብዘይ ሕርኽራኽ ከስምዖ ዝኽእል ኢኻ ክትጽሕፍ ዘለካ። ኣነ እቲ ትሕዝቶ ናይ ፍቕሪ ምዃኑ ንኸርእየና፣ እሞ ኸዓ ናይ ዓዲ ወይ ከዓ ናይቲ ገጠራዊ ህይወት ምዃኑ ንኸርእየና እንድዩ ፈቲኑ። እቲ ዓንተወይ ዝበልናዮ ብልክዕሲ እቲ ኣንጉዕ ናይቲ ባህሊ፣ እቲ ኣንጉዕ ናይቲ ክስታይ ብመጽናዕቲ ኣይተረኽበን። እቲ ፈተነ ጽቡቕ ክኸውን ይኽእል እዩ። ዩ ኖው፣ ዝበዝሕ ግዜ እኮ ኣብ ኢንትሮ እዩ ዝነግረካ። ኣብታ መእተዊ ተስፋ ተቑሪጽካ ሓደ ገጣማይ ዘስምዕ እውን የብልካ፣ ዘቐጽል የብልካ። ምናልባት ደርፊ ስለ ዝኾነ ነቲ ዜማ ደሊኻ፣ ነቲ ሙዚቃ ደሊኻ፣ ነቲ ድምፂ ደሊኻ ክትቅጽል ትኽእል ኢኻ። ኣብ ጽሑፍ ተሪእኻዮ ግን ብምልአን ክሊሸ ምሽ ገይርዎን ድግምጋም ናይ ካልኦት መግለጺታት ገይርዎን ኣብታ ኢንትሮ ዘቐጽል የብልካ። ምድሕሪያ እንታይ ክብል ምዃኑስ ኣብኣ ተስፋ ቆሪጽካ። ኣብ ኣርእስትን ኣብ መእተውን እንተዳ ዘይስሒብካ ዘቐጽል እውን የብልካ። ኣብአን ገለ ዘንጠልጥል ተገይረልካ ከመይ ክትንትነን ኢልካ ኢኻ ትርኢ። ኣብዚአን ሕጂ ብምልአን ዘን ክንብለን ጸናሕና ደርጊ ስኒ ዶ ኩሕል ዓይኒ ዶ ገለ ገይሩ ናቱ ቃላት ናቱ መግለጺታት ከም ዘይብሉ ኣርእና ምሽ ኣብታ መእተዊ። ምስ ቀጸልና ኸ ብምልአን ከማይ እቲ ገጣማይ ኣብዛ ግጥሚ የለን፣ የለን። ተፒሩ ጥራይ ዘላ። እቲ ገጣማይ ቶታሊ ኣብዚ ግጥሚ የለን። ክሳብ መጨረሻ እቲ ኩርናዕ ኢልዎ ዘሎ ብምሉእ 1000 ግዜ ተባህለ እዩ። እቲ ኩርናዕ ጓልኩም ሃቡኒ፣ ኣዋልድ ከይደርፋለይ ዶ ጎደቦ ከይቅድሙኒ ዶ፣ እዚ በብኩርንዑ ተባሂሉስ ጥርንፍ ይቢሎ ዘሎ ከምቲ ኣብቲ ኢንትሮ መዓት ኣባህላታት ሓቒፍዎ ዘሎ። እዚ ኸዓ መዓት ኩርናዓት ናይ ብዙሓት ገጠምቲ እዩ ብሓንሳብ ኮፍ ኣቢልዎ ዘሎ። ናቱ ክስታይ ኣየበለን። ክሳብ መወዳእታ ኸዓ ከምቲ ኣብታ መእተዊት ተስፋ ዘቑረጸና ናቱ መግለጺ ዘይብሉ ክሳብ መወዳእታ ሓድሽ መግለጺ የለን፣ ሓድሽ ኩርናዕ ኸ የለን። ኩርናዕ የብሎ፣ መግለጺ ኸ የብሎ። ሕለል ዓድኻ 1000 ግዜ ዝሰልቸወና ኣርእስቲ እዩ። ስለዚ እቲ ገጣማይስ ኣብዚኣ ግጥምስ እቲ ገጣማይ ጥራሕ ዘይኮነ እቲ ኣፍቂሩ ዘሎ ሰብ እውን እንታይ ክብል ከም ደለየ ስለ ዘይፈለጠ መዓት ሃለውለው ይብል ስለ ዘሎ ናይ ፍቕሪ ሃለውለው ዳ ክኸውን እምበር የለው። ኣብታ ግጥሚ እኮስ ዋላ እቲ ገጣማይ እውን ሙዱ ይረኣየካ እኮ እዩ ብገለ ስምዒት ክጽሕፎ ከሎ። ኣብዚኣ ሓንቲ ጻዕሪ ዘይገበረላ ባዕሎም እዮም ከምዛ ካብ ሰሌዳ ተጥቅላ እዮም ኣጥቂልዎም ሸረር ሸረር ኢሉ። ኩርናዕ ከናዲ ኣይተሸገረን። ናቱ ባህላታት ከናዲ ኣይተሸገረን። ክጥርንፎ ትሕዝትኡ ኣይተሸገረን፣ ኣይተጠርነፈሉን። ፈኒ ገዲፍዋ ዘሎ። ሕጂ ብዛዕባ እንታይ እዛ ደርፊ ተልክና ኣነስ እንደ ኩላ እየ ክደግመልክ። ጽሙቕ ኣቢለስ ክዛረብ ኣይክእልን። ብዛዕባ ብሓንቲ ሰንተንስ ገይረስ ገልጸልክ ግባእ ነይሩ። እቲ ገጣማይ ብዛዕባ እንታይ እዛ ደርፍኻ ተልከ ክጸምቆልካ ኣይክእልን። ብዛዕባ ጎደቦ ከይቅድምዎ ዝተሰከፈ ፍቃሪ እንታይ ልክ በዚኣ ተገሊጽዋ ጽብቕቲ። እቲ ካልእ ኸበይ ከንጠልጥል። ኣነ ኸዓ ብክልተ ነገር ክሪኣ ክፍትን እሞ ደሓን ንስኻ ኸዓ መርሓባ፣ መርሓባ። እዚ በቲ ሓደ ወገን በዋልድ ከይድረፈሉ እውን ይደሊ እዩ። ድዩ ወላስ ንመርዓ እዩ ተሃዊኹ? ሕጂ ኣብዚአን ከ እንታይ ትብስኻ? ማስ ኣዋልድ ከይደርፋሉ ኢሉ ከዓ ገለ ስሚዕና ኣሎ መስለኒ። ኣብኡ ገለ ስክፍታ ኣለዎ። እዎ፣ ናይ መርዓ ከዓ ድሌት ከም ዘለዎን ክምርዖ ከም ዝደለየን ከዓ ይነግረና እዩ። ሕጂ በዚ ከም ረኣኻዮ ዶ? በቃ መጠረሽትኡ ዝሰልጦ ተመሲሉ እኮ ኣዋልድ ይድረፋ ኣይድረፋ ጸገም ኣይምነበሮ። ግን ንበይና ስክፍታ ገይረዋ ከኣሳ መስሓቅ ኣዋልድ ከይትገብረኒ ከዓ ንበይና ኣላ። ኣለዋ። ምስኣ እዩ ከዓ ዳሕራይ ነቦኣ ከዓ ሃበኒ ክብሎ ከሎ ከምዚ ተሃንጢ ከማን ኣይኮነን። ሕጂ ሓንቲ እቲኣ ኣላ ጽብቕቲ፣ እቲ ተሃንጢ ተብለካ ወላ ክጸንሕ ምኽኣለስ ግን ካልኦት ከይቅድምዎ ኣላ ጽብቕቲ ከም ሪዝን ካልኦት ከይቀደሙኒ ከለውስ ሃበኒ። ኣዋልድ ከይደርፋለይ በይና ስክፍታ እያ። እሱ እንዲ ሞ እቲ መዓት ኩርናዓት ጨናፍር ኣውፂኡ ፋሕ እትልና ዘሎ። ዳስዋይ እኮ እያ እታ ደርፍስ ከምዚ መስሓቂ ኣዋልድ ዓዲ ከይትገብርኒ ኣላ ሓንቲ። ከይተቐደምኩ ከለኹ ኣላ ሓንቲ። እዚ ኩሉ ጽባቐ ከይሓፍሩ ከዓ። ኣዋልድ ከይደርፋለይ ብሰንኪ ሰሊጥኒ ሳላ ወለዲ ከዓ ዝብል ኣሎ። ባህልና ጥዑም ምዃኑ ከዓ ኣሎ። በበይኖም እዮም እዚኦም 45 ደርፍታት እዮም ኣብዚ ተጨፋሊቖም ከምዚኣ ኢሎም ኣብ ሓንቲ ዘለዉ። ክሳዶም ጓዕፂፅ እዩ ሓደ ኣካል ኢኹም ኢሎም ዘሎ። ሓደ ኣይኮኑን ኣብዚ ዘለዉ። እሞ ከዓ ብምልኦም ከዓ ፍሉይ ኩርናዕ ዘይኮኑ። ፍሉይ ኩርናዕ እንተዝኾኑ እኮ ብዙሓት ኩርናዓትሲ ኣብ ሓደ ዓምፂፅዎም ሓደ ጽባቐ ክፈጥሩ ኣዳዊስዎም ምበልና። እቶም ኩርናዕ ኩሎም ኣይናቱን እዮም። ኩሎም ዝሰልቸውና ኩርናዓት እዮም። ንሓድሕዶም ዝምድና ብሎምን ብሓይሊ እዩ ኣተሓቃቂፍዎም ዘሎ። I don't know፣ ደጊሙ እዚ እኮ እሞ እቲ ገጣማይሲ የለን ኣብታ ግጥሚ ዘበለና እኮ እዩ። ብጣዕሚ ዝገሃድ። እሱ እንዲ ተባሂሉ እንዲ ሕጂ እንታይ መስለኪ፣ እቲ ገጣሚ ኣነ ይፈልጦን እየ ብኣካል። በረኸት ኢሳቕ ምናልባት ንእሽተይ ክኸውን ይኽእል፣ ንእሽተይ ክኸውን ይኽእል። ግጥሚ ወይ ብሓፈሻ ስነ ጥበብ ኩሉ ግዜ ናይ ተመክሮ ሕቶ እዩ። ብዙሕ ምስ ረኣኻ፣ ብዙሕ ምስ ፈለጥካ፣ ብዙሕ ምስ ኣንበብካ ኢኻ ዝያዳ ናብቲ ክስታይ ትመጽእ። ካሊእ ኸኣ እዞም ገጠምቲ ኸኣ ዋጋ ተኽብሩሎም ትኾኑ። ሕጂስ ካብ 2000 ሂብካ ግጥሚ ምግባርሲ ጠዋዕ ጠዋዕ ኣቢልና ነንስርሓያ ኢሎም ክሰርሕዋ ይኽእሉ እዮም። ብዙሓት ተርኢናዮ ሎሚ ሕጂ ናይ ናእሽቱ ግጥሚ እዩ። ከም ኣነ ዝተዓዘብኩ ክሓስቦ ከሎ ቅድሚ 15 ዓመት ወይ ገለ ክኸውን ይኽእል። እዚ ናይ በዓል ጣኒቆ ገለ ገለ ዝድረፈሉ ነበረ እዋናት ሽዑ ዝነበረ ግጥሚ ምስዚ ከወዳድሮ ከለኹ ሕጂ እውን ኩሉ ሕማቕ እዩ ጽቡቕ የለን ማለት ኣይኮንኩን። ጀነራል ክትሪኦ ከለኻ ግን ሽዑ ጽቡቓት ግጥምታት ገለጽቲ፣ ጥበባዊ ክስታይ ዝነበሮም፣ ጥበባዊ ባይታ ዘለዎም ግጥምታት፣ ግጥሚ ናይ ደርፍታት ዝሰምዕ ነይረ። ሕጂ ገለ ገለ እዚኦም ውሒዶም እናወሓዱ ከይዶም ኣለዉ። ናብ ዘረባ ዓይነት ገጹ እናተቐየረ ከይዳ ኣሎ። ሕጂ ምስ ናይ ተመክሮ ዕድመ፣ ምስ ትሕዝቶ ገለ ክኸውን ይኽእል ኣይደለም፣ ኣነ ከምኡ እየ ዝሓስብ። ኩሉ ሰብ ግን ክገጥም ከሎስ ፈሊጡ ኣንቢቡ ኣብ ውሽጡ እትዩ ድሓር እዩ ከውፅኦ ዘለዎ። ናይ ዝተባህለ እንተ ደኣ ትብል ኮንካ፣ ቅድሚ ሕጂ ዝተገልጸ ትገልጽ እንተ ደኣ ኮንካ፣ ዋላ ሓንቲ ትርጉም የብሉን። ብዙሓት እዚኦም ሕጂ ክልቸ እዮም ኮይኖም። ቅድሚ እዚኦም ብዙሓት ክልቸ ኮይኖም እዮም። ናብ ተራ ዘረባ ምስ ተቐየሩ፣ ወይ ተሪፎም ወይ ከኣ ብዙሕ ኣይዝውተሩን። እቲ ሰብ ምስ መንዎም ባዕሉ እውን ይገድፎም እዩ። ካሊእ ሓድሽ ክረክብ ከሎ እዩ በቲ ሓድሽ። እዞም ሕጂ ሓድሽ ኣበሃህላ ዘምጽኡ ዘለዉ እውን ድሕሪ ዓመታት ንሱ እውን ክምኖ እዩ። ካልእ ከኣ ክመጽእ እዩ። ሕጂ ኩሉ ግዜ ናይ ጥበብ፣ ናይ ስነ ጥበብ መስርሕ ከም ስለ ዝኾነ፣ ኣብቲ ጉዕዞ እስኻ እውን ሓድሽ እናፈጠርካ ኢኻ ክትከይድ ዘለካ፣ ሓድሽ ናትካ ዝኾነ ነገራት። ሎሚ ዝበልካያ እውን ድሕሪ ክልተ ሰለስተ ዓመት እኮ ክትብላ እውን ኣይትኽእልን ኢኻ። ካልእ ሓድሽ። ብዙሕ ኣገላልጻ እዩ ዘሎ። ኩሉ ምስ ተፈጥሮ፣ ምስ ክስታይ ይተኣሳሰር። ዝኾነ ይኹን ነገርሲ ምስ ብዙሓት ነገራት እዩ ዝመሳሰል። ሓደ ሰብ ንሓንቲ ነገር ብሓደ መገዲ ተገሊጽዋ፣ እቲ ካልእ ሰብ ብኻልእ መገዲ ክገልጻ ዋላ ሓንቲ ሽግር የብሉን። ንኣብነትሲ እዚ፣ ኣነ ሕጂ ብዚ ኣስናና ክገልጽ ተዝደሊ ነይረሲ፣ ሕጂ ሓሲበ ዝብሎ ዘለኹ ኣይኮነን። ቅድሚ ሕጂ ኣብ ጋዜጣ ገለ ጽሒፍዎ ነይሩ። እዚ ኣስናንኪ ኣዛሒት ናይ ጎቦ፣ ድሕሪ ኣይሂ ዝናብ ብርሃን ምስ ዓረፎ። ያ። ኣዒንትኺ፣ ጽቡቕ፣ እዚኣ ሕጂ ናትካ ሕጂ እዚ። እወ፣ ብርሃን ናይ ኣዛሒት ናይ ምስ ሃረሞ እዚ። እወ፣ ሕጂ ከመይ ዘብለጭልጭ ብርሃን ምስ ወቕዖ። ዕዳ ኢኻ ትሪኦ እንተ ደኣ ንኣብነት ኣዒንትኺ፣ ሕጂ ቁርጽ ኣቢለ ኣይዝክሮን እየ እቲ ጋዜጣ። ኣዒንትኺ ብርሃን ናይ ከውታ ብርህርህ ምስ በለት ወርሒ ኣብ ምልኣታ። ሕጂ ፍልይ ትብል ምስ ገለ ምሽ ኣለኪ። ሕጂ ኣዒንትኺ ፍንጃል፣ ኣዒንትኺ፣ ኣዒንቲ ቀላየ እንተ ደኣ ክብል ኮይነ ኣይናተይን እዩ። ዋላ ሓንቲ እውን ነቲ ሰብሲ 1000 ግዜ ዝሰምዖ ስለ ዝኾነ፣ ቅያር ኣይኮነን ወይ ከኣ ስነ ጥበብ ኣይኮነን። ስነ ጥበብ ኩሉ ግዜ ሓድሽ ነገር ስለ ዝኾነ። ብሓፈሽኡ ሕጂ ንኹሉ ሰብሲ እንታይ ክብል ደልየ ክብል ኣሎ። መጀመርታ ፒያኖ ከይሓዘ ወይ ኪቦርድ ከይሓዘ እንታይ ክብል ደልየ? ብኸመይ ኢኸ ክብሎ? እዚአን ቅድም ክውዳእ ኣለዎ። ፒሮ እንታይ ሒዝካ ቁሩብ ፒሮ ኖት መትሓዚ ጥራይ ኢኻ ትጥቀመሉ። እንታይ ክብል ብኸመይ ክብሎ ወድእ ቅድም። እቲ ዛንታ ፍለጦ ኣብ ውሽጥኻ። ሽዑ ትጅምር። እቶም ኣባህላታት ኩሎም ኣብ ርእስኻ ትውድኦም ኣይትኽእልን ኢኻ፣ እናበልካ እዮም ዝመጹኻ። ግን እንታይ ክትብል ከም ዘለኻ ወድእ ቅድም። ወዲእኻ ተበገስ። ወዲእኻ ተተበጊስካ ስጡም ክኾነልካ እዩ ማሙና። ሓንቲ ጭንፋል ሒዝካ ተተበጊስካ ግን እቲኣ ድሕሪኣ ትመጽእ ነቲኣ ክንዲ ትንትና ነታ ልዕሊኣ ዝነበረት ንሳኻ ርእሳ ትኽእል። እቲኣኻ ርእሳ ትኽእል። ተማዓድየን ጠጠው ብላ ሽዑ። እቲ ሽግር ክትፈልጥ ኣለካ። ፒሮ ቅድሚ ምሓዝካስ እንታይ ክብል ደልየ? ንሳ ሕጂ most of the time ፍሽለት ኣብ ከምኡ እያ ተጋጥም። ማሙ ሕጂ እንታይ ምስልኪ ደርፊ እዚ ኣብ ብዙሕ ነገር እዩ ዝድግፎ። እቲ ሕደማ ጥራይ ኣይኮነን። ኣብ ሓፈሻዊ እንተ ደኣ ርኢኺ ቀዲሙ ንሰብ ዝስሕቦ ደርፊ ንክሰምዖ ዝግድዶ እቲ ዜማ እዩ። ካልእ ሙዚቃ ኣሎ፣ ድምፂ ናይቲ ዝደርፍ ሰብ ኣሎ፣ ኣደማምፃ ወይ ኣተኣላልያ ናቱ ኣሎ። ሕጂ ብዙሕ ነገር ተደጋጊፉ ስለ ዝሰርሖ፣ ብሕደማ ሕማቕ ስለ ዝኾነ ኣይትስማዕን እያ ማለት ኣይኮነን። ዋላ ሕማቕ ሕደማ ዘለዋ ደርፊ ብካልኦት ነገራት ተደሪኻ ክትስማዕ ትኽእል እያ። እንታይ ግን ሕጂ ከምዚ እናተሰምዐት ኮላ እቲ ሕደማ እውን ጽቡቕ ነይሩ ተዝኸውን ዝያዳ ትስማዕ። ልዕሊ ኩሉ ከዓ ምስለ ሓሳባዊ ሕደማ እንተ ደኣ ጌርካ ከዓ ግዜ ይህልዎ። ኢሜጅ ክፈጥር ዝኽእል ሕደማ እንተሎ እዩ ንነዊሕ ግዜ ክስማዕ ዝኽእል። ሕጂ ብዙሓት ደርፍታት ሲ ሓንሳብ ንዝተወሰነ እዋን ይስማዕ እሞ ድሕሪኡ ህልም ምብላዕ። ገሊኡ እዚ ሕጂ ዝስማዕ ዘሎ እውን እኮ ክጠፍእ እዩ ጽባሕ ንግሆ። ምስለ ሓሳብ ክገድፈልካ ኣለዎ። ሰብ ሓደ እቲ ናጽነት ተመንዚዑ፣ እዚ ክሊፕ ዝበሃል ምስ መጸ እቲ ናጽነት ናይ ሰብ ተመንዚዑ እዩ። ከምዚ ከምዚ ኢሉ ጽቡቕ ገይሩ ይገልጻ እሞ፣ ሕጂ ክገልጸልካ ከሎ መልክዕ ናይ ሓንቲ ጓል ነፍሲ ወከፍ ሰብ ነናቱ ነናቱ ገይሩ እዩ ዝቐርጽ። ኣነ ከማኺ ገይረ ተቐሪጸ እያ ንኣብነት ሃስሱ ዝብላ ዘሎ። ኣማኑኤል ከም ካልእ ጓል ገይሩ ክቐርጻ ይኽእል እዩ። እቲ ተሕድሮ እሱ እዩ ከዓ እቲ ናጽነት ህልወካ እሞ ፈቓቕቲ ክተስተማቕር። ምስ ክሊፕ ተሪኢኻያ ግን እዚኣ እታ ጓል ይብለካ ኣሎ። ዋላ ሓንቲ ሓለንጋይ እንዳበለ ብዳዳ ኮፍ ተቢሉልካ ሲ ትገብሮ ነገር የለን። እቲ ድሮ ክስታይ ገይሩካ ኣሎ። እዚ ኩሉ ግዜ ግን እዚ ግጥሚ ብበይኑ ክትሰምዖ ከለኻ፣ ብበይኑ ብኦድዮ ንበል ንኣብነት፣ ናይ ገዛእ ርእስኻ ስእሊ ክትፈጥር ይሕግዘካ። እታ ጓል በቲ እሱ ዝበሎሲ ምስ ናትካ ድሌት ኣዛሚድካስ እታ ጓል ትስእላ። ሓደ ካልእ ስእል፣ ሓደ ካልእ ይስእል ማለት እዩ። ብሓፈሻ እንታይ ክብል ኣነ ኩሉ ግዜ ሲ ምስለ ሓሳብ ክህሉ ኣለዎ ኣብ ግጥሚ። ብቃላት፣ ብፊደላት፣ ብዘረባ ዘይኮንካ፣ ነዋሕ ክሳዳ ዘይኮነስ ከምኡ ምስ በለካስ ክትስእላ ክኽእለካ ኣለዎ። ኣብ ቅድመኻስ ክትሪኣ ኣለካ እታ ገጸ ባህሪ ማለት እዩ። Most of the time ሕጂ ዘጋጥም ድኽመት እንታይ እዩ? ሓንቲ ትድንድና ግጥሚ ትርኢ፣ ድኽምቲ ግጥሚ። ከምዚኣ ዳ ምግጣም ዶ ከይስእን ኢልካስ ግጥሚ ትጅምር። ጽብቕቲ ተድንቓ ግጥሚ ርኢኻስ ነዚኣ ክሓልፋ ኣለኒ ኢልካ ክንዲ ትገጥምሲ፣ ሓንቲ ድኽምቲ ግጥምስ ትስማዕ። ንኣብነት ከም ዝበሎስ ብዝኾነ ረቋሒ ትስማዕ። ከላእ ከምዚኣ ዳ ምግጣም ዶ ከይስእን ኢልካስ ምስታ ዳሕመቐት ተወዳዲርካስ ትገጥም። ተለኻኺምካ ሽዑ ምስታ ዝሓመቐት ክትወዳደር የብልካ። ምስታ ዝበለጸት ተወዳዲርካ ክሓልፋ ኣለኒ ክትብል ኣለካ። እዚኣ እኳ ተሰምዐት ዳ ኢልካ እንድሕር ገጢምካ ግን መወዳድርትኻ ዝሓመቐት ተኾይና ኣብቲ ጎድና ወይ ኣብ ትሕቲኣ ኢኻ ክትከውን ማለት እዩ። ከምኡ ኮይኑ ዝስምዓካ ብዙሓት ከምዚ ተደጋገምቲ ሎሚ ድኽምቲ ትሰምዕ፣ ጽባሕ ድኽምቲ ገለ ምስ ኮንካስ ንሓድሕዶም ዳ እቲ ድኹም ምስ ድኹም ከይከውን ዝወዳደር ዘሎ። ንድኽምቲ ተሓሊፍካስ ጽቡቕ ገጢምካ ማለት ኣይኮነን። ቶታል እውን ክትወዳደረላ የብልካን፣ ክትዝክራ እውን የብልካን። ከምኡ ኮይኑ ይስምዓካ ሕጂ ብገሊኡ። ሕጂ ምስ ድኽምቲ ኣይንወዳደር። ጨርሽ ኣለኹ ኣነ። ሰላም ዝኸበርኩም ተኸታተልቲ ሲኔማ ሰመረ ቻነል። እምበኣርከስ ከም ዝትዕዘብዎ ዘለኹም ምስትምቓር ሕደማታት እዩ። ንሎሚ ቀሪብናያ ዘለና ግጥሚ ድማ ወርቀይ እትብል ገጣማይ ቢንያም የማነ ቤንጃም፣ ድምፃዊት ድማ ፊዮሪ ብርሃነ እያ ክትከውን። ሰናይ ምክትታል። መጀመርያ ኣርእስቲ ከመይ ረኺብኩማ? ወርቀይ እያ ትብል። ወርቀይ። ብጣዕሚ ኣርእስቲ እኮ ኩሉ ግዜ ኖርማል ኣርእስቲ እዩ ዘሎ። ስሕብ ዘብለካ ወይ ንጽግ ዘብለካ ኣይኮነን። እቲ ትሕዝቶ ኩሉ ምስ ረኣኻዮ እዩ ሕጂ ይኸይድ ዶ ኣይከይድን፣ ይገልጽ ዶ ኣይገልጽን ትብል። ቅድም ዶ ትሕዝቶ ክንዛረበሉ? ትሕዝቶ ክንሪኦ እቲ ሕጂ ኩሉ ግዜ ውክልና ኣርእስቲ ሓደ ጠማሪ ንብምሉኡ ገለ ኣመት ዝህብ እዩ። ንኣብነት ሕጂ ንእግረ መገድና እውን ውክልና ክትገብር ከለኻ ከዓ ኣብ ኣርእስቲ ሓደ ውክልና ተጌርካስ እቲ ድሕሪኡ ዘሎ መጎታዊ ምትእስሳር ክህልዎ ኣለዎ ምስቲ ጌርካዮ ዘለኻ ኣርእስቲ። ንምንታይ ወርቀይ ኢላ ኢልዎ? ወርቀይ ክብል ይኽእል እዩ፣ ካልእ ክብል፣ ድላይ ክብል ይኽእል እዩ። ግን ኣብቲ ትሕዝቶ ምስ ኣተኻ ብመጎታዊ መገዲ ኣተኣሳሲርዎ ዶ? ስለምንታይ ወርቀይ ኢሉ ከርእየና እዩ። ገለ ሕጂ ጥዑም ኣርእስቲ ኣሎ። ንኽትሰምዖስ ጥዑም ሓረግ ወይ ጥዑም ቃል ኣሎ። ደስ ዝብለካ ክትሰምዖ ወይ እንታይ ዳ ሓሲብዋ ኸውን ዘብለካ ግን ዘይተሓዝ ኮይኑ ክጸንሓካ ይኽእል። ገሊኡ ኸ ኖርማል ኣርእስቲ ኮይኑስ ኣዝዩ ገላጺ ክኸውን ይኽእል። ሕጂ እቲ በቲ ኢንትሮ ጀሚርናስ ቅድም ከምዚ ገሊኡ ከምዚ ፓራዶክስ ዓይነት ግርምቢጥ ዝኾነ ኣርእስቲ ቅድሚ ሕጂ ኢልናዮ ነበርና። ንኣብነት ኤማ፣ ምዕባይ ቦኽሪ ትብል መጽሓፍ ምስ ረኸብኩ ሓደ ግዜ ኣነስ ከንብባ ተሃዊኸ ትሕዝቶ ኣብ ዘየገድስ ንቦኽሪስ ምዕባይ የብሉን። ሕጂ ምዕባይ ቦኽሪ ዝብል ዘሎስ እንታይ ክብል ስለ ዝደለዩ ኢልካ ስለ ትሓስብ የህንጥየካ። ንኽትሰምዕ፣ ደርፊ ተኾይኑ ንኽትሰምዕ፣ መፅሓፍ ተኾይኑ ንኽተንብብ የድልየካ። ወርቀይ ክትሪኦ ከለኻ፣ ኢንፋክት፣ ሓደ ፅቡቕ ነገር ትምነ ከም ዘላ እዩ ዘርእየካ። ኣብቲ ትሕዝቶ ምስ ኣተና ብልክዕ ድዩ ተቢሉ ንሪኦ። ኣብቲ መእተዊ ሕጂ ከመይ ኢለ ወርቀይ፣ ከመይ ኢለ ክኽእሎ፣ ከምቲ ንስኻ ትብሎ። ኣይተሕፍረኒ፣ እንታይ ኢለ ክዛረብ፣ ኣዒንተይ ተዓዘብ። ፍቑራት ተኾይኖም ሕጂ ድሕሪ ኣርእስቲ ትኺልካ ኣብ ኢንትሮ እንዲኻ ትመጽእ። እተን ካልኦት ነቲ ኣብ ኢንትሮ ዝተባህለ እየን ዝትንትንኦ፣ ከምቲ ዓንተወይ ዝበልናዮ። ኣብዚ ሕጂ ክልተ ፍቑራት ተሓሲብናዮም፣ ፍቑራት እዮም በቲ ካልእ፣ በቲ ዝስዕብ ተሪኢኻዮ፣ ብጽቡቕ ተገሊጾም ኣለዉ። ኣብዚ እቶም ካራክተርስ መንን መንን እዮም ሲ ክልተ ፍቑራት ተኾይኖም፣ ንሱ ፍቕሪ ይገልጾ እዩ፣ ተዛራባይ እዩ። ጽቡቕ ገይሩ እዩ ማዕረይ ሽኮረ ኢሉ ዝኽእሎ፣ ተንቲኑ ይኽእሎ እዩ እቲ ናይ ፍቕሪ ቃላት። ንሳ ግን ከምቲ ንስኻ ትብሎ ኣይክእሎን እየ። ሕጅስ ከምኡ ስለ ዘይክእሎ ኣዒንተይ ተዓዘብ እያ ትብሎ ዘላ። ኣዒንታ ግን ፍቕሪ የንጸባርቕ እዩ። ቋንቋ ኣለዎ ኣዒንታ ማለት እዩ። ንሱ ብመልሓሱ ይኽእል እዩ፣ ንሳ ኸኣ ብኣዒንታ ትኽእል። ኣዒንታ ከም ዘይትኽእል ዘረባ፣ ብኣዒንታ ከተንጸባርቕ ከም ትኽእል ዘረባ ኸኣ ዘይትኽእል ገጸ ባህሪ ምዃና ነጊርና ኣሎ። ንሱ ኸኣ ንፍቕሪ ጽቡቕ ገይሩ ዝገልጾ ገጸ ባህሪ። ገለ ምስሊ ሒዝና ኣለና ሕጂ። ንሳ ብገጻ ወይ ብኣዒንታ ጥራሕ እቲ ኣብ ውሽጣ ዘሎ ተንጸባርቕ ቃላት ዘይትኽእል፣ ንሱ ኸኣ ክኢላ ናይ ቃላት ምዃኑ። እቶም ተጀሚሮም ዘለዉ ገጸ ባህርስ ገለ ስእሊ፣ ጽቡቕ ስእሊ ሂብና ኣሎ። እወ፣ እወ። ካብኡ እኒኦ ግን ልበይ ኣውዒሉልካ ብዘይዳስ ከበሮ፣ ቃለይ ታይ ይዓብሰልካ ልበይ መልሲ ከሎ፣ ቋንቋይ ኣዒንትኻዎ ፍቕሪ እናብርሀ፣ ዓይነይ ዓሚቱኒ ጋን ተሰሪሐ። ክንደይ ከትኽእለሉ ከጸብቐልካ፣ ከምዛ መስታ በርቂ ውነይ ወሲድካ እያ ትብል። ኣብቲ ሕጂ እዚ እቲ ምትእስሳር ገና እውን ኣሎ። ነቲ ላዕሊ ትብሎ ዘላ ዝትንትን እዩ እዚ። እንታይ ኣሎ ግን ኣብቲ ብልክዕ ነቲ ክትብሎ ዝደለኻ ሓደ ሓደ ግዜ ካብቲ ክትብሎ ዝደለኻ ውፅእ ትብል። ኣብዛ መወዳእታ ከም ውክልና ኣቕሪባታ ዘላ ሓንቲ እዚ ኣቕሪብዋ ዘሎ ገጣማይ ክኸውን ይኽእል። ከምዛ ምስ መስታ በርቂ ውነይ ወሲድካ፣ ክንደይ ትኽእሎ ከጸብቐልካ፣ ከምዛ ምስ መስታ ወርቂ ውነይ ወሲድካ። ሕጂ ኩሉ ግዜ ውክልና ክንወስድ ከለና እንታይ እቲ ምትእስሳሩ፣ እንታይ ክንብል ደሊና ኢና ክንብል ዘለና? ንምንታይ ኢና? ምስ መስታ በርቂ ምስ ፍቕሪ ከነተኣሳስሮ ንኽእል ዲና? ምስ መስታ በርቂ ውነኻ ድዩ ዝወስድ ዋላ የሰንብደካ ወይ የፍርሓካ ድዩ? ካብ ካልእ ነገር ከምዛ ውልዶ ሸዊት ውነይ ወሲድካ ክትብል ትኽእል ኢኻ። ተፈታዊ ነገር ስለ ዝኾነ እቲ ሸዊት። በርቂ፣ መስመስታ በርቂ ተይልና ግን መብዛሕትኡ ግዜ ተዳሪእና ንስንባደ፣ ንፍርሒ ዝዕድም እዩ። ሕጂ ቁሩብ ኣብዚኣ ውክልና እዚኣ ክልተ ዝተነጻጸላ ነገራት ኮይነን፣ ካልእ ኣብቲ ላዕሊ እማ ትብሎ ተለካ ጽቡቕ ልባ ዝጠፍኣ ኣፍቃሪት ዓይነት ኮይና ትዛረብ ዘላ ኮይኑ ይስምዓኒ። ኣነ ኣይተሕፍረኒ፣ ዓይነይ ጋን ሰሪሕካኒ፣ ዓይነይ ዓሚትካኒ፣ ዋላ ትብሎን ትዛረቦን ኣይትፈልጥን ኣላ። እዚ ንባዕሉስ ሓደ ጽባቐ እዩ። ሕራይ፣ እዚ ገጣማይሲ መኖም እዩ ብዓይኒ ዝዛረብ ገይርዎም ዘሎ? እስከ ንስኹም ከ? እቲ መጀመርታ ሕጂ ጽቡቕ ስእሊ ፈጢሮምልና፣ ምሽ? ንሳስ ብዓይኒ እያ ትዛረብ። ንሱ ግን ብቓላት እዩ ዝዛረብ። ቃላት ይኽእሎ እዩ ንሱ። ንሳ ብኣንጻሩ ቃላት ኣይትኽእልን እያ። ኣብዚ ግን ቋንቋ የዒንትኻ ፍቕሪ እናብርሀ እያ ትብሎ ኣላ። መኖም እዩ ብዓይኑ ዝዛረብ? መኖም እዩ ብዓይኑ ዝዛረብ? ከ ሕጂ ናብኡ ተገልቢጡ። እታ ኣብቲ መጀመርታ ዝነበረት ጽብቕቲ ስእልስ ሓንቲ ብገጻ ትዛረብ፣ ሓደ ብልሳኑ ዝዛረብ ካራክተርስ እዮም ተራኺቦም ጸኒሖም። ሕጂ ኸኣ ቋንቋ የዒንትኻ ፍቕሪ እናብርሀ ምስ በለቶ ከኣኒ ንሱ ኮይኑ ብኣዒንቱ ዝዛረብ ከ ሕጂ። ፍቕሪ የብርህ እቲ ቋንቋ ናይ ኣዒንቲ እሞ ንዓኣ ዓይና ይዕምታ። ዓይነይ ዓሚትካኒ ጋን ተሰሪሐ። ኣዒንቱ እንጸባሪቑ ዓይና ዓሚትዋ። ከምዚ ሕጂ ምስ ልምላም ገለ ምሽ ኣሎ። ተዓሚተ ግን ኣንጸባሪቐዋ እንድሕር ዓይና ተዓሚታ ንሳ እውን ዘይዛረብ ኮይና ሕጂ ንሱ ኮይኑ ዝዛረብ። ብዓብዩ ጽቡቕ እዩ። ብቓላቱ ጽቡቕ እዩ ዝገልጽ ኣብቲ ኢንትሮ ዝረኣናዮ። ሕጂ ኸኣ ኣዒንቱ ኸኣ ፍቕሪ የብርህ። ጋን ተሰሪሓ ኢኻ ትብል ኣላ። ጋን ዘሰርሕ የብላ። ጋን ትስራሕ እኮ ከምዚ ተታዕኒትካ ናብዚ ድዩ ናብዚ፣ ከምዚ ሓንሳብ ዘፍቅራ ኮይኑ ዝጸንሕ፣ ሓንሳብ ዘየፍቅራ ኮይኑ ዝጸንሕ ኢኻ ጋን ትኸውን። ዘይነጸረልካ ነገር ኣሎ። ብልሳኑ ይገልጸላ ኣሎ፣ ብዓይንቱ ይገልጸላ ኣሎ። ጋን ዘስርሕ ዋላ ሓንቲ ነገር የብላ። ሓደ መን እዩ ብዓይንቱ ከም ዝዛረብ? እታ ኣብ ኢንትሮ ዝነበረት ንሱ ብቓላት ንሳ ብኣዒንቲ፣ ኣብዚ ንሱ ብኣዒንቲ ተቐይራ ኣላ። ድሓር ጋን ዘስርሕ የብላ። ንጹር እምበር እዚ ደኣ ኬፍ ዘለዎ ኣፍቃሪ። እቲ ቃል ምምራጽ ኣብቲ ዲክሽን እዩ ክኸውን ዝኽእል። ሕጂ ጋን ተሰሪሐስ ከምዚ ብፍቕሪ ከኣ ዓቢደ ዝዓይነቱ፣ ተጸሊለ ዝዓይነቱ ክሓስብዋ ይኽእሉ ይኾኑ። ከምቲ ትብሎ ዘለኻ ግን ጋን ተሰሪሐ ተልካስ ተዳናጊረ ማለት እዩ። ተዳናጊረ። እሞ ኸኣ ይውስኸላ እዩ ዘሎ። ብልሳኑ ጥራሕ ዝጸንሐ እዩ ብኣዒንቱ ዝውስኸላ ዘሎ። እቲ ዝውስኸላ ዘሎ ቋንቋ ኸኣ ቋንቋ ፍቕሪ ደሰም እዩ ዝውስኸላ ዘሎ። መሊሱ እዩ ብርህርህ ክብለላ ዘለዎ። መሊሱ እዩ ግልጽልጽ ክብለላ ዘሎ። ምናልባት ቃላቱ ካልእ፣ ገጹ ኸኣ ካልእ ተዝኸውን፣ ቃላቱ ጥዑም እናተዛረበስ ኣዒንቱ ኸኣ ወይ ገጹ ኸኣ ከምዚ ጸወጎግ ተዝኸውን ጋን ክትስራሕ ትኽእል እያ። እንታይ ብልሳኑ ከም ዝብለኒ ብገጹ ኸኣ ከም ዝብለኒ ኢላ። እዚ ግን ጥዑም ልሳን ክዛረብ ጸኒሑስ ኣዒንቱ ኸኣ ፍቕሪ እዩ ዘብርህ። ወላ ሓንቲ ጋን ዘሰርሕ የብላን። ሓሲቦሞ ኮኑ እናበልካ እሞ ክትርጉም ኣይትኽእልን ኢኻ። ዶኖ ቃላት፣ ናይ ቃላት ጌጋ ክኸውን ይኽእል እዩ። እቲ ዲክሽን ድዩ ንባዕሉ ኣንተ ወይ ንብሎ ነበርና እዚ ብልክዕ ዝገልጽ ቃል፣ ንሓንቲ ነገር ዝገልጽ ቃል እዚ ብልክዕ ክትመርጽ ክትክእል ኣለካ። ንኣብነት ዋላ ኣብቲ ዲግሪ፣ ኣብቲ ደረጃ ንባዕሉ ፈሪሐ ክትብልን ርዒደ ክትብልን በበይኑ እዩ። እቲ ክብደት ኣለዎ። ዋላ ኣብቲ ሓደ ዓይነት ስታይል እውን ብልክዕ ነታ ዲግሪ ናይቲ ፍጻሜ ዝገልጽ ቃላት ክንመርጽ እዩ ዘለና ኣብ ስነ ጥበብ ማለት እዩ። እወ፣ ሰንቢደን ልበይ ተመሊሐን በበይኑ። እወ፣ እዚ ማለት እዩ። ካብኡ ናብኡ እውን ግደፎ እሞ ምስኡ ዘይከይድ፣ ካብኡ ናብኡ እውን ኣናይተን ድሓሽ ኢልካስ ዲግሪ ሓጺኻ። ዲግሪ ናይቲ ዲክሽን ኣመራርጻ ቃላትካ። ሓደ ጽቡቕ ነገር ኣሎ ኣብዚ ኣነ ኣማኑኤል፣ እንታይ ይረኣየኒ መስለካ? በቲ ኣዘራርባ ከምዚ ብፍቕሪ ዝኣክል ዓበድበድ ዝተበለት ወይ ከኣ ፍቕሪ ዱብ ዝበላ እሞ ማራ ዝተሓጎሰት፣ ከምኡ ዶ ገብረክን? ከምዚ ትዛረቦ ጠፋእካ? እወ፣ ከምኡ ዓይነት ክስታይ ኢሜጅ ይረኣየኒ ኣሎ ኣብዚ፣ I don't know። ኣሃ፣ እሞ ብፍቕሪ ዓበድበድ ስለ ዝበለሲ ድላያ ክትዛረብ ትኽእል እያ ማለት እዩ። ላ፣ ኣይኮነን። ማለትሲ ፌቨር ነቲ ገጣማይ ድዩ? እቲ ገጣማይ ከ ዓቢዱ ድዩ እሞ? እሱ እንድዩ ዝሃንጻ እቲ ካራክተር ንዕኡ ይሃንጾ ኣሎ ማለት እንድዩ። ሕጂ ከምዚ እንታይ ይረኣየኒ ግን ከምዚ ብጣዕሚ በቲ ወዲ ወይ ከዓ በቲ ኣፍቃሪኣ ተሓጒሳ ሲ ክትብሎ ዝጠፍኣ ዓይነት። ከምዚ ሚዛናዊ ኣተሓሳስባ ዘይሓዘት ኮይኑ። ንሱ ደኣ ከምኡ ዓይነት ሕቆፈኒ ክትብልሲ ኪድ ባዕልኻ ትፈልጥ እኮ ክትብሎ ትኽእል እያ። እወ፣ ከምኡ እንታይ ኣብ ጋን ተሰሪሑ ዘእቱ ግን የብላን። ኖ፣ ኖ፣ ናብኡ ይኮና፣ ኣነ ብሓፈሻ እየ ዝብል ዘለኹ። እቲ ዝብረቕረቕ ዝበለ ክስታይሲ? እቲ ዝብረቕረቕ ዝበለ ኣዘራርባስ ናብ ከምኡ ዓይነት ክስታይ ይወስደካ። ዋኒነይ ወርቀይ መን ነገረካ፣ ኩሉ ዝሓስቦ ትገብሮ ቀዲምካ፣ ዘረባ ሓደጋ እንታይ ተሕፍረኒ፣ ኩሉ ይተዕለኒ ሓጎስ ከይቀትለኒ። ምቁር ቃላትካ ሓጎስ ሰሪሑ፣ ምቁር ጠባይካ እምነት መሪሑ፣ ፍቕረይ ስልማተየ ወርቀይ ንልበይ፣ ብሓጎስ ሰሊምካያ ነዛ ዓለመይ። እቲ ዝቕጽል ትሕዝቶ ናይቲ እዚኣ ኣዝያ ኣብቲ ኢንትሮ ሕጂ ከምዚ ናይ ቃላት ክኢላ ምዃኑ ነጊራና ጸኒሓ። ሕጂ ካብ ኩሉ ይተዕልለኒ ኣይተሕፍረኒ ትብሎ ኣላ። ጽቡቕ። ከምዚ ይብርትዕ ኣሎ። እቲ ኣዒንትኺ እኮ ከናፍርኪ እኮ ገለ እናበለ ንስኺ እኮ ከምዚ ዝብል መግለጺታት የብዝሓላ ኸውን ክኢላ ምዃኑ ኸዓ ነጊራትና ስለ ዝኾነት። እዚኣ ሕጂ ቤላ ተኣሳሲራ ኣላ። ሕጂ ግን ይኣኽለኒ፣ ደረት ግበረሉ፣ እቲ ዘረባኻሲ፣ እቲ መግለጺኻስ ደረት ግበረሉ፣ ኣይተሕፍረኒ። ኣብዚ ሕጂ which is very good። ብጣዕሚ ከምዚ ኣብታ ኢንትሮ ዝበላታ ኣብዚ ተኣሳሲረልና ኣሎ። ክኢላ ናይ ዘረባ እዩ፣ ግን ዒቕ ኢልዋ። ዒቕ ኢልዋ ዘይኮነስ፣ ሰልችዋ ዘይኮነስ፣ ምስ ደጋገመልካስ ነጊሕዋ ትሓፍር ኢኻ። ነጊሕዋ፣ መዓር ብዙሕ ተብዚሕካ ምሽ ነጊሓካ። ፍቕሪ ሞር ነጊሕዋ ተኒድካ ሰብ ገለ ኸዓ ትሓፍር ኢኻ። ሕጂ ኣዚኻ ኣይተሕፍረኒ። ግን ከኣ ብኣንጻሩ ከኣ ኣብቲኣ ላዕሊ ዝበለታ ኣብዚ ከኣ እንታይ ዝፈርስ ኣሎ? ኣዒንተይ ኣንቢብካ ተረድኣለይ። ትምሕጸኖ እያ ዘላ። ካብ ቃላተይስ ኣይትጸበ። ኣይክእልን እዩ ዘረባ። ካብ ገጸይ ተጸበ። ኣንብብ፣ ኣንብብ እያ ትብሎ ዘላ። ትዕድሞ እያ ዘላ። እዎ፣ እዚ ቀደም እዩ ኣንቢብዎ። ምኽንያቱ ኩሉ ዝሓስቦስ ቀዲምካ ትገብሮ ከኣ ትብሎ ኣላ። ኩሉ ትሓስቦ ቀዲሙ ዝገብሮ እንተኾይኑ ኣንብበኒ ዘብል የብልካን። ኣንቢብዎስ ኣብ ተግባር በጺሑ እዩ። ሓቂ ከምዚ ለበዋስ ኣየድልየን እዩ። ኣብ ተግባር ዝበጽሐ እዩ። እታ ጽብቕቲ ሕጂ ኩሉ ይተዕልለና፣ ሓጎስ ከይቀትለኒ፣ በቃ ገሌስ ኣትርፍ ኣብለለይ። ትጽበዮ ነገር ምሽ ኣሎ። ንጽባሕ መምለሲ ከኣ ዝኾና ግልህልህ ተቢላስ ሓጎስ ከይቀትለኒ። መጠን ክንደይ ምቁር ምዃኑ ዕላሉ ሕጂ ከመይ ኢለ ክኽእሎ ከምቲ ንስኻ ትኽእሎ ኢላቶ ኣብታ መእተዊት ምሽ? ልክዕ ሕጂ እቲ ዋሕዚ ይቕጽል ኣሎ። ይውስኸላ ኣሎ፣ ግን ሓጎስ ከይቀትለንስ፣ ብታሪኽ ዘሕፍረኒ፣ ሓጎስ ከኣ ከይቀትለንስ ገለ ሕብእ ኣብለለይ። ንመን እያ ከምኡ ትብሎ ዘላ እዩ ሕጂ እቲ ወርቀይ ኢላቶ ኣብቲ ኣርእስቲ ከመይ ዝበልክያ ክንምለስ ገና ከይወዳእና ከለና። ወርቀይ ዋኒነይ እያ ትብሎ ዘላ። ነየናይ ክፋል እያ ወርቂ ትብሎ ዘላ? ሕጂ ከምዚ ግዜ ወርቂ ገለ ይበሃል እዩ። እንታይ ንምባል ይኸውን ከምኡ ተባሂሉ? ግዜ ክቡር እዩ ንምባል ድዩ? ግዜ ፍሒርካ ጽዒርካ ክትረኽቦ ኣለካ ማለት ድዩ? ግዜ ሓንሳብ ምስ ወነንካዮ ከምልጠካ የብሉን ንምባል ድዩ? ኣየናይ ክፋል ናይ ወርቂ እዩ? ወርቂ ብዋጋ ውክልና ክሕዘልካ ይኽእል እዩ። ብምንጽብራቕ ክሕዘልካ ይኽእል እዩ። ብኽንደይ ጻዕሪ ስለ ዝርከብ ውክልና ክሕዘልካ ይኽእል እዩ። ሕጂ ወርቂ ብዙሕ ሰብሲ ከም ናይ ክብሪ እውን ክገልጾ ይኽእል እዩ። ብምንታይ ትገልጾ ኣላ እዚኣ ሕጂ? ከምዚ ሹፈር ላንጉጅ ምሽ ኣሎ? ሹፈር ኖውለጅ፣ ናይ ሹፈር ንዓይ እኳ ፍልጠት። ከምዚ ግኡዝ ጌራ ትወስዶ ዘላ ኮይኑ ዝስምዓኒ። እቲ ወዲ ንባዕሉስ ህይወት ዘይብሉ ኮይኑ ዝስምዓኒ ኣሎ ክሳብ ዝበጺሕናዮ ዘለና። እንታይ ማለት እዩ? ወርቀይ፣ ወርቀይ፣ ወርቀይ ኢላ ትጽውዖ ኣላ። ከምዚ ኣማኑኤል ክብሎ ዝጸንሐ ምስ ዝኾነ ይኹን ዳይመንሽን ገጻት ናይቲ ወርቂ ገና ኣይተኣሰረትን ኣላ ክሳብ እዚ። ሕጂ ወርቀይ ስለ ዝበልካዮ፣ ኸዋይ ንምንታይ ወርቀይ ትብሎ? ንኣብነት ሲ ጽላለይ ክትብሎ ከለኻ ንሓደ ኣፍቃሪ ውሕስ ዝኾንካኒ፣ ዘጽለልካኒ፣ ከምዚ ዝገበርካኒ፣ ዘዕቆብካኒ ገለ ክውክለልካ ይኽእል እዩ። ወርቀይ ክትብል ከለኻ ኸኣ በየናይ ወገኑ ኣተኣሳሲርካ ወርቀይ፣ ኸዋይ ወርቀይ ኢላቶ ክሳብ ሕጂ፣ ወርቂ ካልኦት ስለ ዘድነቕዎ ድዩ? በየናይ ክፋሉ ተድንቖ? ናይ ኦቲስቲ ፍልጠት ዝበሃል ምሽ ኣሎ? ሹፈር ኖውለጅ ናይ ሓደ ኣውቲስታ ናይ ሓደ ሰብ ይብሎ እሞ ንስኻ ከዓኒ ወላ እቲ ቋንቋ ደይ ትሰምዖ ኹን ትሽምድዶ ንዕኡ ልክዕ ከምቲ ሰብ ዝብሎ ጌርካ ክትብሎ ትኽእል ኢኻ። እንታይ ማለት እዩ? እቲ ሰብ ንምንታይ ተጠቒሙሉ? እቲ መግለጺታት ግን ኣይትፈልጦን ኢኻ። ናይ ማክስ ፕላንክ ዝበሃል ነይሩ ኣብ 1918 ይመስለኒ ኖበል ምስ ወሰደስ ናይቲ ኣውቲስቱ ካብ ሽዑ እያ መፂኣ ከማን እታ ናይ ሹፌር ፍልጠት ዝብልዋ ሾፈር ኖውለጅ ኖበል ፕራይዝ ምስ ወሰደስ ዓዲ ዓዲ ከይዱ ኣኼባታት ይገብር ነይሩ። ሕጂ ኣብ ጀርመን ኣብ ብዙሓት ዩኒቨርሲታት ኣኼባ ይገብር ብዛዕባ ዳይናሚክስ ድዩ ገለ። ሕጂ እቲ ኣውቲስቱ ምስኡ ከይድ ኣብዛ ዩኒቨርሲቲ እዚኣ ክዛረብ ከሎ ይሰምዖ። ኣብቲኣ ከይድ ንዓይ ዝደግማ እቲ ኣውቲስቱ ከኣ ይሰምዖ ሸምዲዶ። ሽዑ ናብ ሙኒክ ክኸዱ ከለዉ ኣይሰልቸወካ እንዲ ሓደ ዓይነት ጥራሕ ክትዛረብ እንካ እሞ እዛ ሃበኒ እሞ እታ ቆቢዕካ ኣነ እዚ መደረ ከቕርቦ ኢልዎ። ከይዱ ኣብኣ ከላ ኮፍ ኣቢሉ ኣቕሪብዋ እታ መደረ ናይቲ ሳይንቲስት መደረስ እቲ ኣውቲስታ ሒዝዋ ኣቢልዋ። ሽዑ ሓደ ፕሮፌሰር ናይቲ ዩኒቨርሲቲ ተሲኡ ሓንቲ ሕቶ ሓቲትዎ ክምልስ ኣይክእልን እታ ሕቶ። ካብ ፕላንክ ዝወስዶ ዘሎ እቲ ክስታይ ከም ዘለዎ እዩ ኮፍ ኣቢልዎ። ንምንታይ ከምኡ ይብል ኣሎ ኣይፈልጥን እዩ። ድሕሪኡ ምስ ሓተቶ ክምልስ ኣይክእልን። ኣብዚ ዓብዪ ዩኒቨርሲቲ ዝኣክል ከምዚ ዓይነት ቀንጠመንጢ ሕቶ ይጽበን እየ። ዝያዳ ኣውቲስታይ ከማን መለሳ ኢሉ ነቲ ናይ ብሓቂ ክስታይ ይህብዎ። ሕጂ ይብለን እዩ፣ ብልክዕ እዩ ዝብለን እቲ ሳይንቲስት ዝብለን። ንምንታይ ይብለን ኣሎ ግን ኣይፈልጥን እዩ። ወርቂ ሕጂ ብዙሓት ሰባት የድንቕዎ። ቤናይ ኩርናዕ እዮም ዘድንቕዎ ግን ከተብል ኣለካ። ኣብዚ ሕጂ ዋኒነ ኢላቶ ኣላ። ኣብ ሓንቲ ወርቂ ልበይ እውን ትብሎ እያ። ናይ ልበይ ስልማት ትብሎ እያ። ደስ ይብለካ እዩ ናይ ልባ ስልማት ሕጂ። ወርቂ ናይ ክሳደይ ከዓ ትብሎ ድሓር። ወርቀይ ዋኒነ ኢላቶስ ወርቂ ናይ ክሳደይ። ወርቂ ናይ ክሳደይ ተኢላቶ ከምዛ ጥዑም ዝግ ዝበላ እዚ ዝሽየጥ ዝለወጥ ወርቂ ማለት እዩ። ኣቕሓ እዩ። ሰብ ኣይኮነ። ከምዚ ግዜ ክቡር እዩ ንምባል ሲ ግዜ ወርቂ እንተኢሎም ሲ፣ ኦኬ፣ ግዜ ወርቂ እንተኢሎም ሲ ክቡር እዩ ንምባል ይኾኑ። እሳ እውን ክቡር እዩ ንምባል ክትኸውን ትኽእል ዶ? በናይ እንታይ ሽሙ እዩ ክቡር ሕጂ? በቲ ትገልጾ ዘላ ናይ ፍቕሪ ነገር ናታ። እወ፣ እዚ ሕጂ ክኢላ ናይ ዘረባ እዩ። ክኢላ ናይ ገላጺ ናይ ፍቕሪ እዩ። ብዛዕባ ባህርያቱ ይኹን፣ ብዛዕባ መልክዑ ይኹን፣ ብዛዕባ ዝኾነ ዝተገልጸ ነገር የለን። የኽብራ ድዩ? ለጋስ ድዩ? ይሕብሕባ ድዩ? መልክዑ ገለ ዓይነት ድዩ? ዝተገልጸ የለን ክሳብ መወዳእታ እውን። ሕጂ ወርቀይ ዋኒነይ ክትብሎ ከላ ሞር ናብ ክስታይ ይኸይድ ኣሎ ሕጂ። ከምዚ መተካእታ ዘይብልካ ወይ ብቐሊሉ ዘይትርከብ ንምባል ብብዙሕ መንገዲ እታ ስልማት ልበይ ዝበለቶ ሕጂ በቃ ጽባቐ ናይ ልበይ ኤማ ተኢላቶ። ሕጂ እዚኣ ዘምጽኻሲ፣ ብቐሊሉ ዘይትርከብ ኣይበለቶን ኣላ ገና። ምናልባት ከምኡ ተትብሎ ኢኻ ትብል ዘላ። ንኣብነት ንወርቂ ሲ ፍሒርካ፣ ዓጺብካ፣ እወ፣ ቤናይ ወገኑ ትጥቀመሉ። እወ። ናና ብቐሊሉ ዘይትርከብ ኢላቶ ዝበልካ መሲሉኒ። ኖ፣ ኖ፣ ብኸምኡ ዓይነት ብኸምኡ ተትገልጾ። ዓይነት ኣብዚ ግን ወርቂ ናይ ክሳደይ ተኢላቶ ግን ስልማት እዩ ተወዲኡ። ናብ ኣቕሓ ገጻስ ትቕይሮ ኣላ። መሊሳ ትሕስሮ ኣላ ኮይኑ ዝስማዓና ኣነ። ኖርማል ሰብ ኮንካ ምንባር ምሓሸ። ወርቀይ እንዲኻ ስልማት ልበይ ብሓጎስ ኣጊጸ ዝቐንእ መዛነይ፣ ወርቀይ እንዲኻ ስልማት ክሳደይ ክምስ እናበልኩ ዝቐንእ ሰናደይ። መቐንያ እትጥቀመሉ ዘላ ንዑ። እተን መሓዙታስ ብኸምኡ ተቐንዐን። ኣረ፣ እወ፣ ንመቕንኢ እንድያ ትጥቀመሉ ዘላ። ስልማት ልቢ ሓደ ኣይመቕንአን እንዲ። ስልማት ልቢ ንዓ ጥራሕ መኹርዓ ነይሩ። ግን ስልማት ክሳደይ ከ ኢላቶ እያ ድሓር። መቕንኢ ትጥቀመሉ ኣላ። ዳሕራይ፣ ኣትሊስት መልክዑ ከማን ኣይተገልጸን። መቕንኢ ክትጥቀመሉ እንተኾይና እውን። ገለ መልክዑ እውን እንተዝግለጽ፣ ምስኡ ክትከይድ ከላስ፣ ሓበን ይስምዓ ገለ። ኣቃውምኡ ድዩ፣ ገለ ግዳማዊ ትርኢቱ ድዩ ገለስ፣ የኹርዓካ ምስኡ ክትከይድ ዓይነት ሰብ ተኾይኑስ፣ መቕንኢ ከምዚ ክቐንኣ ክእላ እየን። ክንደይ ተዓዲላ ከምዚ ዝመስል ጎበዝ ሒዛ ትኸይድ ገለ። እዚ ግን እታ ሓንቲ ጽባቐኡ እንታይ እያ? ንፍቕሪ ገሊጹ ክእሎ እዩ። መሊሳ ንሳ እያ ክትቀንእ። ምስ መሓዙታ ክራኸብ ከሎ ንዕአን ከኣ ገለ ዓይነት ምቁር ቃል ክዛረበን እዩ። ንሳ እያ ክትቀንእ ማለት እዩ። ዘቕንእ ክሳይሲ የብሉን። ገለ ዘቕንእ ነገራት ሲ ንዓ ወርቃ እዩ፣ ኦኬ። ንዓ ወርቃ እኮ ንዓይ ስኢሉ ኖርማል ሓፂነይ ክኸውን ይኽእል እዩ ንዓኺ። እቲ ወርቂ ዘብላ ዘሎ ነገር ኤናይ ክፋል ናይ ወርቂ፣ ኤናይ ኩርናዕ ናይ ወርቂ ስለ ዘይግለጽ ዘሎ፣ እታ ኮይና ተሪፋ ተገሊጻ ዘላ ወርቀይ ዋኒነይ ስልማት ክሳደይ እያ። እዚኣ ኸ በቃ መጸበቒ ጥራሕ እያ። ከምዚ ናብ ግኡዝ ነገር ዝበልካዮ ናብ ግኡዝ እዩ ዝቕየር ዘሎ። ዘቕንእ እውን የብላን። ሓደ ንመቕንኢ እንድያ ትጥቀመሉ ዘላ። እታ ስልማት ልበይ ኢላታ ዝጸንሐት ጽብቕቲ ነይራ። ስልማት ልበይ ንዓኣ እዩ ዘርግኣ። ንውሽጣ እዩ ጽባቐ ዝፈጥረላ። ትግረፍ እቲ መሓዙታ የቕንኣ የቕንኣ። ኣብታ ስልማት ክሳደይ ግን ከይዳ ንጥረ ነገር ቀይራቶስ ንመቕንኢ ተጠቒማትሉ። ሕጂ ትፈርስ እያ ዘላ። እታ ስልማት ልበይ ንዓይ ደስ ትብለኒ እያ። እታ ስልማት ክሳደይ መሊሳ ካብ ልባ ኣውፅያ ናይ ክሳዳ ምግባራ ግን ከምዚ ተኸሸምሽ ኣብ ገለ ግዜ ክትልውጦ ትኽእል እያ ሰብ እዚ ማለት እዩ። ምክንያቱ ብደረቃ እዩ ዘሎ፣ ብደረቃ ወርቂ፣ ብደረቃ ካቴና እዩ ቀይራቶ። ውክልና ናይ ወርቅስ ኣይወሰደን ዘሎ። ወርቂ ክቡር ምዃኑ፣ ወርቂ ብቐሊሉ ከም ዘይርከብ፣ ወርቂ መንፀባረቂ ምዃኑ ገለ ዝብሉ ኮርነርስ ናይ ወርቂ ኣይረኣኹን ኣነ። ብሓፈሻ ብኽሳይ ክትሪኦ ትኽእል ኢና። ወርቀይሲ ተጸብቐኒ ንስኻ፣ ተጸብቐኒ ንስኻ፣ ተማዕርገኒ እውን ኢልካ ከምቲ ኣብ ሕብረተሰብናስ ወርቂ ከም መጸበቒ መማዕረጊ ጌርካ ትወስዶ፣ ከምኡ እኮ ክትብል ትኽእል ነይራ እንድያ። ሕጂ ግን ኩሉ ግዜ እቲ ትብሎ ዘለኻስ ክትገልጾ፣ ክትነግሮ ክትክእል ኣለካ። እዛ ሕጂ ተዳሪእናሲ፣ ወርቂ ብምርካባ ትሕጎስ ካራክተር እዩ ዘርእየና ዘሎ እዚ። ሰብ ዘይኮነ ወይ ፍቕሪ ረኺባ ዘይኮነ፣ ካሊእ ረኺባ ዘይኮነሲ፣ ከም ወርቂ ተዳ ወሲዳቶ ሓደ ግኡዝ ነገር ጌራ ትወስዶ ዘላ። ኣይትገልጾን ኣላ፣ ህይወት ኣየልበሰቶን ኣላ ነቲ ከም ኣፍቃሪኣ ትወስዶ ዘላ። ሓንቲ ካብታ ኣማኑኤል ዝበላ፣ ንኽትደልዮ ብኽንደይ ጻዕሪ ረኺባቶ፣ ብዙሕ ግዜ ሃሊኻ ደኺማ፣ ብኽንደይ ክስታይ ዝረኸበቶ ወዲ እንተ ደኣ ኮይኑ፣ ወርቀይ ትብሎ እሞ፣ ድሕሪኡ ግን ብኸምዚ ከም ዝረኸብኩኻ ንዓኻ ክደሊ ዝለፋዕኩ ገለ ኢላ ኸኣ ነቲ ኣርእስቲ፣ ነቲ ክስታይ ክትድግፎ ክትክእል ኣለዋ። ሕጂ ነቲ ኣርእስቲ ዝድግፍ ነገር እዩ ዘየለ ኣብዚ። ኩሉ ናብ ጽባቐ፣ ናብ ግኡዝነት ጥራይ ከይዱ። ሓደ ሪል ዝኾነ በየናይ ዳይመንሽን ምስ ወርቂ ኣተኣሳሲራቶሲ ብንጽር ኣብዚ ስለ ዘየስፈረት፣ ኣርእስቲ ክትገብሮ ትኽእል ትኾን፣ ግን እቲ ምትእስሳር ከኣ። ወይ ከም ዝበልካዮ መማዕረጊ ንምባል ተኾይና ወርቀይ ተጠቒማትሉ ከኣኒ፣ ወይ ግዳማዊ ትርኢት ኢልና ወይ ኣብ ቅድሚ ሰብ ዝገብረላ ክንክን ዝገብረላ ከምዚ መማዕረጊየይ ትብሎ ንሰብሲ ብዙሕ ረቋሒታት ናይ መማዕረጊየይ ዝበሃል ምሽ ኣሎ። በዓልቲ ሓዳር ምዃና ጥራይ እውን ንባዕሉ መማዕረጊያ እዩ፣ ናታ ካልኣያ ብጻያ ምዃኑ። ኦኬ። ሕጂ ፍሉይ ነገሩ ሲ ከምዛ ናብ ምዕራግ ገጻ ተወስዶ ከኣኒ ካብታ ስልማት ሲ፣ ካብታ ጥረ ስልማት ቃል ብቓላስ ወርቂ ይቕየር ኣሎ ሰብ ኣብዚ ግጥሚ እዚ ቃል ብቓሉ። ገለ ክፋል ናይ ወርቂ ግን ከምታ ትደጋገም ግዜ ወርቂ ዝበልዋስ በቲ ክቡር እዩ፣ ብዋዛ ክትሕዞ ይብልካን ንምባል ትኸውን። ንኣብነት በርታ ወርቂ እታ ትሽየጥ ወርቂ ኣይኮነትን። በቲ ብዋዛ ዘይተሓዝ ክቡር ብጥንቃቐ ክተሓዝ ዘለዎ ንምባል ይኾኑ ንግዜ ከምኡ ተጠቒሞምላ። ኣብዚ ኸ እቲ ወርቅስ እንታይ ንምባል እዩ ተሳኢኑ ጸኒሑ። ስልማት ክሳደይ ተኢላቶ ግን ዋላ ሓንቲ እሳ እታ ካቴና ኢኻ እያ ትብሎ ዘላ። እንታይ እዩ ኸዓ ጥቕሙ ከዓኒ መፋስሒ ቅድሚ መሓዙታ መቕንኢ ትገብሮ። መቕንኢ መሓዙተይ እዩ። ኣብ ገለ ግዜ ሲ ከድልያ ይኽእል እዩ። ምርር ተኢልዋ ሲ ብኻልእ ክትልውጦ ትኽእል እያ። ትኽእልስ ናብ ደረቕ ወርቂ ተቐይሩ። ወርቂ ዝህቦ ውክልና ዘይኮነስ ልክዕ እቲ ወርቂ ወርቂ ንሱ ኮይኑ እቲ ኣገላልጻ። ህይወት ኣየልበሰቶን፣ ብሓፈሻስ ህይወት ኣየልበሰቶን። ውክልና ኣይኮነን። ክንደይ ጽቡቕ ዝዕድለይ ፈጢሩለይ ኣነ ኣብ ሓጎስ ኣብ ሓዘን ዝስለም ወርቂ ወኒነ። ኣብ ሓዘን ዝስለም ወርቂ ኣሎ ድዩ? ሕጂ እንታይ ይመስለኪ? ኩሉ ግዜ፣ ንኣብነት ሲ ኣብ ሕብረተሰብና፣ ኣብ ክስታይና፣ ኣብ ሓጎሰይ፣ ኣብ ሽግረይ ምሳይ ኣለኻ፣ ኣብ ጎነይ ኣለኻ ከምዚ ንብል ኢና። እዚ ጽቡቕ ነገር እዩ። ኣብ ኩሉ ሕማቕ ይኹን ኣብ ጽቡቕ ምሳይ ኣለኻ፣ ደጋፊ ኢኻ፣ ናይ ብሓቂ ናተይ ኢኻ ማለት እዩ። ሕጂ ኣብቲ ኣገላልጻ በየናይ መገዲ ተምጽኦ? ኩሉ ግዜስ በየናይ መገዲ ትገልጾ ኢና ንብል። ኣብ ሓዘንን ኣብ ሓጎስን ዝስለም ወርቂ ወኒነ። ሓደ ሓዘን ናይ ስልማት መድረኽ ኣይኮነን። ኣብ ሓዘን እንተኢልካሲ ስልማት ዶ፣ ታሕጓስ ዶ፣ ካሊእ ዶ፣ ካሊእ ዝበሃሉ ነገራት ኣይለዓሉን እዮም። ወርቂ ዶ ገለ ኢልካስ ናይ ሓዘን እዋን እዩ፣ ብፍላይ ኣብ ናይ ሕብረተሰብና። ኣዳሞ እዚኣ እንደ ደስ ኢላትኒ ካብ ኩላ እዛ ግጥሚ። ዓይነት እዛ ኣብ ሓጎስ ኣብ ሓዘን ኣብ ሓጎስ ኣብ ሓዘን ዝስለም ወርቂ ወኒነ። ሕጂ ኣሚንና ኩሉ ግዜ ወርቂ ከም ኣሎ ማለት እዩ። ወርቂ ከም ዘይኮነት ክሳብ ሕጂ ሲ ናይ ብሓቂ ወርቂ ተቐይሩ ጸኒሑ። ናይ ክሳድ ዶ ናይ እዝኒ ዶ ብራሸሊት ዶ ገለ እዩ መሲሉ ጸኒሑ። እዚ ሰብ እዚ ውክልና ናይ ወርቂ ኣይተላበሰን ጸኒሑ። እዋ። ሕጂ ግን ኣብ ሓዘን ኣብ ሓጎስ ዝስለም ወርቂ ረኺበ ተኢላ ወርቂ ኣይኮነን ሕጂ። ኣብ ሓዘን ኣብ ሓጎስ ዘማዕርገኒ ብጻይ ረኺበ ትቕየር ኣላ ሕጂ። ሕጂ ወርቂ ከም ዘይኮነ ኩላታ ግጥሚ እዎ፣ ግን ከምዚ እሳ እንድያ እሞ እታ ኣንጻር መግለጺ ኮነ ኢልካ ዝግበር ተገራጫውነት ምሽ ኣሎ። ኣብ ሓዘን ኣብ፣ እወ፣ ፓራዶክስ ክኸውን ይኽእል እንደዚ። እታ ፓራዶክስ እያ ንዓይ። ሓዘንን ሓጎስን ክልተ ግርምቢጥ ነገራት እዩ። ግን ወርቂ ከ ኣብ ምንታይ ንውክሎ? ኩሉ ግዜስ ወርቂ ኣብ ምንታይ ኢና ክንውክሎ ዘለና? ሕጂ እቲ ናይ ብሓቂ ወርቂ እንተኾይኑ፣ እወ። ኣብ ምንታይ ኢና ንውክሎ ወርቂ? እቲ ወርቂ ናይ ክሳዳ፣ ኢላቶ ዝጸንሐት ኣብ ሓዘን ኣይትማልኦን እያ። ወርቂ ናይ ክሳደይ ምባላ እያ ከኣ ነጸሊኤዮ ጸኒሐ። ናይ ብሓቂ ወርቂ ተቐይሩ፣ ማተርያል ተቐይሩ ክብል ጸኒሐ። ሕጂ ግን ኣብ ሓዘን ኣብ ሓጎስ ትኽደኖ ወርቂ እንተኾይኑ፣ እቲ ናይ ብሓቂ ወርቂ ምዃን ተገዲፉስ፣ ወርቂ ምስ ግዜ ብኽብሪ የተኣሳስሮም ኢልና። ኣብዚ ከኣኒ ዘይቅንጠጥ፣ ኣብ ኩሉ ምሳይ ትህሉ፣ ኣብ ኩሉ ተኹርዓኒ፣ ኣብ ኩሉ ግርማይ፣ ኣብ ጸገመይሲ ከምታ ብሓጎሰይ ግርማ ትኾነኒ፣ መጸበቂየይ ትኸውን፣ ኣብ ሽግረይ ኣብ ሓዘነይ ከኣ መጸበቂየይ ኢኻ። እወ፣ ኣሎ ምሽ ሓደ ሰብ ከምዚ ኣክቲቭ ኣብ ዝኾነ ውራይ፣ ኣብ ሓዘንካን ኣብ ውራይካን መኹርዒኻ እኮ እዩ፣ ኣብ ሓዘንካን ኣብ ሓጎስካን ገለ ዝበሃል። ገለ ሰብሲ ኣብ ሓጎስካ ጥራሕ እያ ትመጸካ። ኣብ መርዓ ኣብ ገለ መለ ምልልኽ ትዕድል ትሕጽብ ዳስ ትሰርሕ ገለ ኣብ ሓዘን ኣይትመጸካን እያ። እዚ ግን ኣብ ብምሉኡ መኹርዒ እዩ። እዚኣ ኸኣ ንዓይ ደስ ኢላትኒ። እሞ ክስታይ እንዲ ወርቂ፣ ወርቂ። ምህደም ሕጂ ካብ ወርቂ። ኩሉ ግዜ ካብታ ቀንዲ ወርቂ ትሃድም እወ፣ ኣላ ሕጂ። እቲ ኣርእስቲ ወርቂ እንድዩ። ወርቂ ኣብ ሕብረተሰብና ብምንታይ ንሪኦ? ዋላ ኣብ ሕብረተሰብና ዘይኮነ ኣብ ዝኾነ ይኹን ቦታ ኪድ እሞ ብምንታይ ንሪኦ ወርቂ? እንደገና ስልማት ዝስለሞ እያ ትብል ዘላ፣ ተረዲኻ ኣላ። ሕጂ ዋላ ካብቲ ግርምቢጥነት ከነተኣስር ንኽእል ተኾይና መጎታዊ ዝኾነ ምትእስሳር ከ ክንገብረሉ ኣለና። ስለ ኣብ ላዕሊ ዘይጸንሓና እያ እታ ሽግር። ኣብ ላዕሊ ተኺሉ ስለ ወላ ሓንቲ ዘይተወከለ ጸንሐ። ከምዚ ኣብ ሓዘን እንተ ደኣ ሪእካስ ወርቂ ዝበሃል ነገር እውን ክለዓል የብሉን። ንኣብነት ሲ ፍርቂ ጎነይ፣ ምቃል ጎነይ፣ ጽላለይ፣ ሓጋዘይ፣ ጠዋሪ ብዙሕ ነገር ኣለዎ። ብካሊእ ኣብ ኩሉ መጸበቂ ንክትብሎ ቤተይ ክትብሎ ትኽእል። ወርቂ ሕጂ ከም መጸበቂ ቆጺራታ ኣላ። ኣብዚኣ ነገር እዚኣ ጥራሕ ኣብ ኩሉ መጸበቂ ክትብል። ኣነ ብኸምኣ ኩርናዕ ጠሚተ ካብ ብምልእታ እዛ ግጥሚ እዛ ሓረግ እዚኣ ደስ ኢላትኒ። ኣብ ብምሉኡ ዘኹርዓካ ሰብ ኣሎ። ኣነ ኸኣ እዚኣ ሓረግ እዚኣ ሲ ፍጹም ክትኣቱ ዘይብላ። ኣብ ሓጎስ ኣብ ሓዘን ዝስለሞ ወርቂ ወኒነ። ክሳይ ኢኻ ኮንካ ጥዑም እዝጊ። ኣብቲ ላዕሊ ናይ ብሓቂ ወርቂ ተቐይሩ ስለ ዝጸንሐስ፣ እዚ ሰብ ካብ እግሩ ክሳብ ጸጉሩ ወርቂ ዘይኮነ፣ ኣብዚ ማእከል ሲ መጸበቂ ምስ ቀየረቶ ሲ። እወ፣ ግን ኣብ ግዜ ሓዘን፣ ኣብ ግዜ ሓዘን ከ ስኒ እሞ እቲ ኣንጻር እቲ ግርምቢጥ ዝኾነ መግለጺ ምድዕዓስ፣ ምድዕዓስ፣ ጽላል ዝኸውን ሰብ ዝሕግዝ ኢና ንጽበ። ብሓፈሻ ሓዘን ክንዝክር ከለናስ ወርቂ ዝብል ኣይከይድን። ኣብ ስነ ኣእምሮና የለን። የለን፣ እወ። ክበሃል ይከኣል እዩ። ሕጂስ ወርቂ ንሓዘን፣ ኣብ ሓዘን ጽላል ንዝኾነ ሰብሲ ይውክል እዩ ክብል ኣይክእልን ኣነ። ኣይውክልን ይበሃል። እወ፣ ወርቂ ይውክለኒ ብሓዘን። እሞ ንምንታይ ደኣ እሞ ጽቡቕ ግን መጸበቂ ንምባል እንተኾይና ተጠቒማትሉ ኣብዚኣ ጥራሕ። ኣብቲ ካልእ ወርቂ ተቐይረ ውዒሉ። ኣብዚኣ ግን ወርቂ፣ ወርቀይ ምባል መጸበቂ ወይ መኹርዒ ንምባል እንተኾይና ተጠቒማትሉ ኣብ ብምሉኡ ምስ ኣሎ። ኦኬ፣ ሕጂ ቁሩብ እዚኣሲ እዚኣ ደሓን በብናትና ርኢናያ ኣለና። ኣነ ፍልይ። ኣብዚ በል ከኣ እታ ወርቂ ካብ ወርቂ ከድሕና ደልያ ከኣ ኣነ። ኣነ ካብዛ ብምልእታ ትጽላለ ዕብዳን ናይ ፍቕሪ ናይዛ ጓል እቲ ዘረባ ዝጠፍኣ ገለ መለ ሲ ሓንቲ ነገር ኣብዚኣ ኣጠቓልል ኣቢላ ነጊራትኒ ፓራዶክሲካል ብዝኾነ መገዲ። እታ ኣዝየ ዘድንቓ ክፋል ነግሒ ማለት እዩ። ዓለም ሸበድበድ ምስ ኣየለኹን ንዓኻ ሒዘ ዝኾነ ዝኾነ ትኹን። ንዓኻ ተሒዘካስ ዋላ ትስደፍ ዓለም እያ ትብል ዘላ። ሕጂ ፓራዶክስ ኣብ ዓለም እያ ዘላ፣ ግን ንዕኡ ምስ ሓዘትሲ እታ ዓለም እውን ዘላ ኮይኑ ተሰማዓን። ዋላ ትስደፍ ዋላ ከረውረው ትበል ገለ ትብል። እቲ ብጣዕሚ ዘድንቓ እዋ፣ ዓለመይ ኢኻ ትብሎ ኣላ። እዚኣ ብጣዕሚ ጽብቕቲ። ዓለመይ ኢላቶ ማለት እዩ። ብዚ ሕጂ ናታ ዓለም ፈጢራ ኣላ። ዓለም ተደልየት ትነቓነቕ፣ ተደልየት ህኮት ትኹን። ኣይዝክራን እየን ዓለም። ኣብዚ ሕጂ ዓለመይ ኢላቶ ኣላ። ዓለመይ፣ እስኻ ኢኻ ዓለመይ። ብደገ ዘሎ ነገርሲ በቃ ቫኒሽ ገይራቶ እያ። ኩሉ ሙሉ እስኻ ስለ ዘለኻንስ ድላያ ትኾን ዓለም። እዚኣ ብጣዕሚ ጽብቕቲ ኣባህላ እያ። ካብታ ወርቀይ ሃዲምካያ ግን። እወ፣ ወርቂ ዓለም ትነቓነቕ ገለ ትኹን ኣየድሕነካን እዩ ወርቂ። እዚ ግን ናተይ ዓለም ፈጢርካለይ። እሞ ኸኣ ደስ ትብል ዓለም። ሕጂ ድላያ ኣሎ እንዶ? እቲ ወርቀይ ትብሎ ዘላ ሰብሲ ወላ እታ ዓለም ትገምጠልሲ ምስ ኣሎ እንዶ? እወ፣ ምስ ኣሎ። ሕጂ ኣብታ ወኪላቶ ዝጸንሐት፣ ምስኣ ለጊባ ዘላ ሕጂ እዛ ክንብላ ዝጸናሕና ኣብ ሓዘን ኣብ ሓጎስ ዝስለም ወርቂ ረኺበ፣ ኣብ ብምሉእ ኣብ ጭንቀተይ ኣብ ክሳይ ምሳይ ኣለኻ እዩ። ኣብቲ ላዕሊ ዝጸንሐ ግን ናይ ብሓቂ ወርቂ እንድዩ ተቐይሩ ጸኒሑ፣ ናይ ብሓቂ ወርቂ ከኣኒ፣ ካብ ወላ ሓንቲ የድሕነካን እዩ። ሕጂ ምሳ ኣብ ሓዘን ኣብ ሓጎስ መኹርዒ ዝበለቶ ግን ናታ ዓለም ፈጢራ ካልእ ዓለም ኣይገድሳን እዩ፣ which is ዘእምን ዓይነት መግለጺ። እዚ ደስ ዝብለካ ዓይነት ክስታይ እዚኣ። ብሓፈሻ በቃ ኣነ ከም ዝበልካ ናተይ ክስታይሲ ጽቡቕ ኣብ ፍቕሪ መዳይ ዋላ ገለገለ ክስታይ ኣሎ፣ ኣብቲ መራርጻ ቃላት ገለ ሽግር ዳ ይሃልዎ እምበር ገለ ምስልስ ክሕድር ክኢሉ እዩ። ሓንቲ ብፍቕሪ ዝተጸለለት ጓል ጸለል ጸለል እናበለት ዓበድበድ እናበለት ትዛረቡ ዝጠፍኣ ከምኡ ዓይነት ኢሜጅ ሓዲሩኒ ኣሎ ኣነ ብዛ ደርፊ እዚኣ። ኣብ መዛዘሚ እውን መቓልሐይ ብስሓቐይ ትብል እያ እሞኒ እንታይ ማለት እያ ትኸውን? ከምዚ ቀስ ኢልካ ምሽ ትስሕቕ ኢኻ ገለ ትብል ናይ ብልባ ስሒቓ ማለት እዩ። መቓልሕ ክህብ ተኾይኑስ ኣብቲ በፂሒ ክምለስ ኣለዎ። ብዓውታ ትስሕቕ ኣላ ማለት እዩ፣ ብኹርዓት። መቓልሕ በቃ እናሰሓቐይሲ ብዘይ ደረት ትስሕቕ ኣላ በቲ ንሱ ዝፈጠረላ ሓጎስ። ኣብ ገለ ተጋጭዩ ክሳብ ዝምለስ፣ ክሳብ ኔው ዝስማዕ ኮይኑ ሰሓቐይ ማለት እዩ። ክሳብ ኔው ክስማዕ እንተኾይኑ ከዓ ናይ ብልብኻ ትስሕቕ ኣለኻ ማለት እዩ። እዚኦም ካብቶም ደስ ዝብላ እቲ ሓደ ወገን ንሱ ጥራይ ናታ ጥራይ ዘይኮነ፣ ናታ ጥራይ ዘይኮነ ቃልና ሰሓቐይሲ ካልኦት ሰሓቕቲ ዓዲሙሎ ይብል። ደስ ዝበሎም ሰባት፣ ካልኦት ሕጉሳት፣ እቲ መቓልሕ ንገዛእ ርእሱስ ብካልኦት ሰባት እውን ኣብ ሓጎስ ኣእቲኻኒ፣ ምስ ሰሓቕ ሓዊስካኒ ዓይነት እውን። ተኻፈልቲ ሓጎሰይ ረኺበ ወፂኻ ኣለኻ። መቓልሕ ኣነ ምስ ሰሓቕኩስ ኣብቲ ዘለኻ ይስሕቕ፣ በዚ ዘለኻ ስሕቕ፣ ተኻፈልቲ ናይ ሓጎስ፣ ሓጎሰይሲ ኣባዚሕካዮ። ብጣዕሚ ጽብቕቲ እንታ ሽም እያ። ናይ ብልባ ከም ትስሕቕ ኮይና መሰሓቕቲ ከም ትረክብ ገይርዋ። እታ ዓለመይ ዝበለቶ ብውሕዱ እዛ ግጥሚ እንታይ ጽቡቕ ነገር ኣለዋ ሲ? ሓንቲ ብዙሕ ዘረባ ዘይትኽእል ምስ ሓደ ደስ ዝብል ወዲ ተፋቒራ ሲ። ዘረባ እኮ ትኽእል እያ። ዋላ እቲ ኣይክእልን እየ ዘረባ ከምዚ ዶ ይትሕፍረኒ ትብሎ ዘላ እኮ ካልእ ዘረባ ተወዳድር ኣላ፣ ተወዳድር ኣላ። ምስ ንሱ ዝብላ እያ ተወዳድር ዘላ። ከምቲ ንስኻ ትብሎስ ከመይ ኢለ ክኽእሎ? ሕጂ ንሱ ኣዝዩ ገላጺ ምዃኑ በሪህልና ኣሎ። ደን ኩልኻ ኣይትንገረኒ፣ ገለ ትርፈለይ፣ ብሓጎስ ከይፍንጫሕ ከኣ ትብሎ ኣላ። ጥምረት ዘለዎ ሓሳብ እዩ ሕጂ እዚ። ብጣዕሚ ዋሕዚ ኣለዎ። ኣብኡ ከምዚ ጥዑምዝጊ ዝበሎ ብወጀሃላይ ተፈነዉ ቃላት ኣለዉ። ከምዚ ምጽራብ ዘድልዮም። ደጋጊምካ እንተ ዝረኣዩ ነይሮም ሲ ምጸበቑ። ካብኡ ናብኡ ሲ ብጌጋ ዝኣተዉ ዘይኮኑስ ካልእ ኣማራጺ ዘለዎም። ከምዚ መስታ በርቂ፣ መስታ ዲኻ ትብል፣ መስታ ዲኻ ትብል፣ ማሕታ ዲኻ ትብል፣ ምስቶም ኣብኡ ዘለዉ ዝኸዱኻ። ከምዚ ጽባቐ ናይ ኣበሃህላስ ሞር ምተፈጥረ። ጽባቐ። ስጡም ዛንታ እዩ ዘሎ። ሞር ጽባቐ ናይ ኣበሃህላ ምተፈጥረ። ጽባቐ ናይ ኣበሃህላ ሕጂ፣ ዝበለጸ ምኾነ። ኩሉ ግዜ ኸ ንጽባቐ ኢኻ ክተናዲ ዘለካ። ግን እታ ክስታይ መለስናላ መስለኒ። ቀዳሚት ሕቶ ናይ ሲልቫና እዚ ኣርእስቲ ከመይ ኢላትና? ከመይ ረኺብኩማ? እሞ ሕጂ ክሳብ ኣብቲ ፍርቂ ወርቂ ቀይራቶ ስለ ዝወዓለት ጽብቕቲ። ወርቂ፣ ወርቂ። ኣብቲ ዳሕራይ ከኣ እዛ በብኹርናዕና ንጥምታ ዘለና ከኣኒ፣ መጸበቒ ንምባል ተኾይና ኢላቶ እውን፣ ጽቡቕ። ቤናይ ወኪላቶ ጥራሑ ብደረቑን ብሕቡእንሲ ቤናይ ክፋል ወሲዳቶ እዩ። ፍርቃ ፍርቂ ኮይኑ እምበር፣ ትዝጉት ጽቡቕ ኣርእስቲ ወርቂ ክትብሎ ኣነ ትኽእል እንታይ ኢኻ። መሲልካ፣ እታ ኣርእስቲ ብሓፈሻ እንተዳሪእና ጠልጠል ኢላ ዘላ ኣርእስቲ እያ። ይው ክልተ ነገራት ስለ ዘሎስ ኣይተተንተነትን ዘላ። ጠልጠል ኢላ ኣላ። ናይ ክፋል ናይ ወርቂ ወሲዳስ? ምስቲ ትሕዝቶሲ ብሎጂክ ኣይተኣሳሰረትን። እዋ። ሎጂክ፣ ኩሉ ግዜ ሎጂክ ኢና፣ እዚ፣ እንታይ ኢና ንብሎ? ውድዕ ኢና ንብሎ? ድሓን ሎጂክ። ኩሉ ግዜ ብሎጂክ ኢና ነተኣሳስሮ ዘለና። ከእምነካ ክኽእል ኣለዎ። ወርቂ ተደልካ ኢና፣ ሓደ ሰብሲ፣ ዋይ ወርቂ ኢልካዮ ዘእምን፣ ትሕዝቶ ብድሓር ክመጽእ ኣለዎ ወይ ከዓ እቲ ትንተና ክመጽእ ክኽእል ኣለዎ። ንጽባቐ ጥራይ ወርቂ ኢልካ ካብኡ ሓሊፍካ ድላይካ ትዛረብ ተኾይንካ ግን መተኣሳሰሪ ዘይብሉ ተኾይኑስ ኣርእስቲ ናይቲ ክስታይ ኣይኮነን እቲ ወርቂ። እሞ እቶም ኣባህላታት ሕጂ ክገልጹ ስለ ዘይከኣሉ እምበር፣ ያ። ከምዚ መቕንኢ መሓዙተይ ገለ ንምባል ተኾይና ወርቀይ ክትብሎ ትኽእል እያ። እቲ ወርቂ ናይ ክፋል ናይ ወርቂ፣ ናይ ኩርናዕ ናይ ወርቂ ተወሲዱ ዘሎ እዩ ዘይተተንተነ ዘሎ ሕጂ። ከም ዝበሎ ኮፍ ኢላ እያ ዘላ። በቲ እቲ ላዕሊ ዘሎ ብደረቕ ወርቂ ወርቀይ ክትብሎ ትኽእል እያ። ናይ ኩርናዕ ናይ ወርቂ ተወሲዱ ግን መልክዑ ድዩ ተወሲዱ፣ ንክትረኽቦ ዘሎ ጻዕሪ ድዩ፣ ዋግኡ ድዩ፣ ዝፈጥረልካ ጽባቐ ድዩ፣ ገለ ኣይተተንተነን ዘሎ ኮፍ ኢላ ኣላ። ኤኒወይ፣ ትበቃዕ እያ ነታ ግጥሚ፣ ነታ ግጥሚ። እታ ግጥሚ ኣይሰምታን እያ። እታ ግጥሚ እውን ንባዕላ ጠልጠል ኢላ ስለ ዘላስ፣ ጽቡቕ ትሕዝቶ ኣለዋ እታ ግጥሚ። ጽቡቕ ዋሕዚ ኣለዋ። ናይ ኣባህላታት ድኽነት እዩ ኣጋጢምዋ ዘሎ። ደስ ዝብሉ ኣለዉ ምሽ፣ ገለ ትርፈሉ፣ ኩሉ ይትንገረኒ፣ ሓጎስ ከይቀትለኒ ገለ ዝብሉ። እዋ። ጽቡቓት ኣባህላታት እዮም እኮ እዚኦም። እዚ ድላያ ትኾን ዓለም ንዓኻ ወኒነ ገለ ዝብል፣ ሕጂ ኩሎም ነዚኦም እንተዝመስሉ እቶም ኣባህላታት፣ ጥንቃቐታት ከምኡ። ገሊኦም ጽልቕ ጽልቕ ዝበሉ ጽቡቓት ኣለዉ። ከምቲ ኣብ መንጎ ካልእ ገጣማይ ዝኣተወ ኮይኖም ዝስምዑኻ። ሕጂ ኩሎም ንዕኦም እንተዝመስሉ ጥንቃቐታት ዝግበር ኣብቲ ኣባህላ። ሕጂ ከምዚ ንኣብነትሲ፣ እምባይ እምባይ ትብሎ ኢኻ ንሰብ። ዋላ ኣብ ባህልና ከማንሲ እምባ ክትኮንና መጸግዒ፣ ጎልጎል ክትኮንና መሳርሒ። እምባይ እንተ ደኣ ኢልካዮ፣ በየናይ እምባ ስለምንታይ ኢልካዮ? እሲ ድሓር ኣብቲ ዝርዝር፣ ሕጂ ሲምፕል እዛ ናይ ሕብረተሰብና ባህላ ሲ እምባ ክብሉ ከለዉ ንምንታይ ይደልይዎ ኣለዉ? መጸግዒ ማለት እዩ። ዓበይቲ ሰባት ክትኮኑና፣ መጸግዒ ክትኮኑና፣ ኣሕዋት ክትኮኑና ንምባል ተረዲእኻ ኣለኻ? ቶታሊ ካብቲ ጎቦ ወፂእኻ ኢኻ ዘለኻ። እወ፣ ሕጂ እምባ ማለት እምኒ እቲ ዓብዪ እምባ ኣይኮነን፣ ብክስታይ ክንዛረብ ከለና። ሕጂ ወርቀይ ክትብል ከለኻ ከኣ ሲ ልክዕ ካብቲ ወርቂ ገለ ትወፅእ ነገር ኣለካ። ኣሳሲርካ እቲ ወርቂ ምዃኑ ዘይኮነሲ፣ ንኣብነት ከምዚ ዓንተይ ዝበልናዮ ሲ፣ ደኺምካ ጽዒርካ ትረኽቦ እንተ ደኣ ኮይንካ፣ ከም ወርቂ፣ ንኣብነት ከምዚ ክስታይ በለሉ፣ ከም ዕንቂ፣ ዕንቁ ክትደልያ ከለኻ ሲ፣ ብቐሊሉ ትርከብን እያ፣ እዛ ደቃቕ ዕንቁ ምሽ ገለ ዝበሃል ኣሎ። ሕጂ ንሓደ ሰብ ዕንቁ እምበር ኮይንካ ትብሎ ንኣብነት ነቲ ሰብ። እዋ። ዕንቁ ማለት ሲ ተደሊኻ ዘይትርከብ። ዕንቁ ተደልዩ ኣይርከብን እዩ ማለት እዩ። ሕጂ ብኸምዚ ዓይነት ሎጂክ እንተ ደኣ ተኣሳሲርካ ብቐሊሉ ዘይርከብ ዝኾነ ንምባል ሲ ክትብል ትኽእል ኢኻ ማለት እዩ። ብሓፈሽኡ ሕጂ ከምዚ ንብዙሓት ገጠምቲ ተሽክዖም ሓንቲ ቃል ኣላ። እንታይ ኮንካ ትገጥም እንተኢልካዮም ሲ፣ ካብ ቀደማይ ተውህቦ ነይሩኒ። መዓስ እዩ ተውህቦ ነይሩ? ካልኣይ ክፍሊ ከለኻ ተውህቦ ነይርካ። ሳልሳይ ክፍሊ ከለኻ ተውህቦ ነይርካ። ወ30 ዓመት ምስ ኮንካ ኸ ነታ ተውህቦ ኣሚንካ ዲኻ ክትከይድ? ተውህቦ ተበግሰካ ጥራሕ። ድሕሪ ባዕልኻ ኢኻ ትብገስ። ብተውህቦ ኣይትነብርን ኢኻ። ኣብ ቤት ትምህርቲ ከማን፣ ኩሉ ግዜ ግጥሚ ዘቕርብ ነይረ። ድራማ ከማን ይፍትን ነይረ ኣብ ቤት ትምህርቲ። ካብ ብቆልዓ እዩ ተውህቦ ነይሩኒ። እንተ ረኣኻያ እታ ግጥሚ ከኣ ሽዑ ከኣ ኖርማል ግጥሚ ትኸውን። ሽዑ እንድሕር ደኣ ተውህቦ ነይርዎ መባእታ ከሎሲ ኣብ ተውህቦ ኣሚንካ ኣይንበርን። ተውህቦ ሽዑ እያ ተበግሰካ። ክትገጥም ከም ትኽእል ጥራሕ እያ ትነግረካ ተውህቦ። ተውህቦ ኣይትገጥመልካን እያ። ብዙሕ ግጥምታት እንተሪእኻዮም ግን ኣብ ተውህቦ ተሓቂፎም ኣለዉ። ኣብታ ናይ ተውህቦ ጽላል፣ ኣብኣ ከምዚኣ ገይሮም ተውህቦ ትብል ጽላል ሒዞም ይጽሕፉ። ተውህቦ ከም ትጽሕፍ፣ ከም ትሰርሕ ጥራሕ እዩ ዝነግረካ። ድሕሪኡ ባዕልኻ ከተንብብ ኣለካ፣ ባዕልኻ ምስ ክኢላታት ከተዕልል ኣለካ፣ ባዕልኻ ነብስኻ ክትነቅፍ ኣለካ። ብኡ ሓኾትኮት ኢኻ ክትብል ዘለካ። ሞር እዞም ቀለልቲ ዝመስሉ ጌጋታት ወይ ድማ ጽባቐ ዘይምህላው፣ ነታ ተውህቦ ኣሚንካ ምንባር እያ ትሽግር ሕጂ። ከምዚ ዓንተወይ ዝበልናዮ ጀማሲ፣ ዝኾነ ኣብዞም ተመራመርቲ ክሳብ ሕጂ ዘይተሰማምዕሉ ነገር እንታይ ኣሎ? ተውህቦ እዩ። ስነ ጥበብ ተውህቦ እዩ። ስነ ጥበብ ጻዕሪ እዩ ዝብሉ፣ ተውህቦ እዩ ዝብሉ በይኖም፣ ጻዕሪ እዩ ዝብሉ በይኖም። ተውህቦ ሃልዩካ ምስ ትጽዕር እዩ ዝብሉ ከዓ በይኖም። ክሳብ ሕጂ ሳመ መደምደምታ ዘይበጽሕሉ። ተውህቦ ቦታ ኣሎ፣ ትኾን እንታይ ሽግር ኣሎ? ኣማኑኤል ዘምጽኣ በይና ግን ኣይተንብርን። እወ፣ ኣማኑኤል ሲ ምስቶም ተውህቦ ሃልዩካ ጻዕሪ ወስኸላ። ተዘይወሲኽካሉስ ተውህቦ በይና ትርጉም ኣብቲ የብልካን። ክንደይ ዓመት ምሳኻ ምስቶም ክትከይድ እያ? ከምኡ ዝብሉ ሰባት። ሒደት ዓመት እያ ምሳኻ ትኸይድ ተውህቦ። ሒደት ዓመት እያ ምሳኻ ትኸይድ። ንኣብነት ኣብ በይንኻ ኳንካ ሓደ ማሰኛ እኮ ሓንቲ ማሰ ኢሉ እንተ ደኣ ማሰ ክብለሎ ኣብ ዘይክእል በይኑ በረኻ ዝነብር ሃልዩ ማሰ ክጠፍእ ይኽእል እዩ። ምስ ሓደ ማሰኛ ክመላለሰሉ ኣለዎ ወይ ማሰ እናበለ ካብ ህዝቢ ግብረ መልሲ ክረኽበሉ ኣለዎ። እንተ ደኣ እታ ናቱ መልቀስ ድያ ማሰ ድያ ትሑት ግብረ መልሲ ኣምፂኣ እኮ ክፅዕር ክኸይድ እዩ። ገለ ኣይመሰጠቶምን ኢሉ ግብረ መልሲ ንባዕሉ እኮ ኣብ ውሽጥኻ ኮንካ ከም ትፅዕር ገብረካ እዩ። እዚ እውን እወ፣ ግን ገለ ዝተፈላለዩ ኢና። ኣነ ከዓ ንባዕለይ ሲ ከም ትብሎ ዘለኻስ ኣነ ንባዕለይ እታ ተውህቦ በይና ስነ ጽሑፍ ኣይትነብርን። ማለት ሲ ኣይትነብርን እያ ኣነ ዝብል ዘለኹ። እወ። ተሃልኻ ምሳኻ ትፈጠር። እወ። ንገለ ግዜ ተኺድካ ግን ሕጂ ክትፅዕረላ ኣለካ። እወ፣ ከመይ እቲ ፃዕሪ እንታይ እዩ ሕጂ? ንኣብነት ኣነ ስነ ጽሑፍ ብተውህቦ እዩ ዝብል እምነት እዩ ዘለኒ ገዛ። ክሳብ መዓስ? ምኽንያቱ ንሕና እቲ ናይ ኣርት ናይ ኣገላልፃ ኣብቲ ኢኖሰንት ዝነበርና ኣለዋ፣ ናብቲ ናይ ንፅህና እዋን ናይ ህፃንነትና ነብሲ ወከፍ ሰብ እዚ ዓይነት ክስታይ ኣለዎ። ብምስሊ ሓሳብ ናይ ምግላፅ ክእለት ኣለዎ። እዚ ተፈጥሮ እዩ። ንኣብነት ቆልዓ ክትሓቶ ከለኻ ሲ፣ ብዘይትፅበየ መገዲ፣ በቲ ዝረኣየ መገዲ እዩ ዝገልፀልካ። ከምዚ ሳንዲያጎ ንኣብነት ኣብ ዝሓቶም ዝነበረ፣ ዋላ ካልኦት ብዙሕ ኣብነታት ኣለዉ። ነቲ ነዚኣ ጣውላ እንተ ደኣ ኮይናስ ገለ ክብለካ ይኽእል እዩ፣ ቆልዑ ብናቱ ኣረኣእያ። ድሓር እንዳዓበየ ክኸይድ ከሎ ግን ካብቲ ንፅህና ወፅእ፣ ካብቲ ኢኖሰንስ ወፅእ እሞ ሰብ ዘዝበሎ ክደግም ይጅምር። ንኣብነት ጣውላ ኣብ ገዝኡ ጣውላ ጣውላ ተኢሎማስ ናቱ ገዲፉ እንታይ ክብል? ጣውላ ይብላ። ስለዚ ወሰተ ካልእ ሕጂ ሶሻል ፕሩፍ ዝበልናዮ እንዳ ሳግናዮ እንዳ ሓንቲ ዝበልኩ ዝብላ ኣነ እቲ ፃዕሪ እንታይ እዩ ሕጂ? ተውህቦ እንተ ደኣ ኣለካ ኮይኑስ፣ ፃዕሪ ዘይኮነስ ተወሳኺ ክትውስኽ ክትምሰጠሉ ዘለካ ስነ ጥበብ እውን ፃዕሪ ኢለ ኣይሓስቦን እየ። ምንባብ ከም ፃዕሪ ይውሰድ እዩ። ደሓን ምንባብ ከም ሓደ እንታይ ክትብሎ ኢኻ እሞ መስርሒ ንዕቤትካስ ክውሰኽ ዘለዎ ነገር እወ፣ ኣብቲ መስርሕ ክውሰኽ ኣለዎ። ንኣብነት ከተንብብ ኣለካ። ክትበሃል ኣለካ። እወ፣ ክትበሃል ኣለካ። ከምዚ ክትብል ትኽእል፣ ከም ንዓ ኣሚንካ ፃዕሪ ስቕ ክትብል ከይበልካ። የብልካ። ተውህቦ ኣለኒ ትብል ተኾንካ እንታይ ኢለ? ሓደ ርእይቶ ከም ዘይትሰምዕ እዩ ዝገብረካ። እንታይ ኮንካ ትገጥም እንተኢልካ ኢና ሓደ ሲ ብቆልዓ እዩ ተውህቦ ነይሩ እንተኢልካስ፣ እታ ትሪኣ ዘለኻ ግጥሙ ከዓ ብቆልዑ ተውህቦ ተነይራቶስ፣ ከምቶም ብቆልዑ ዝገጥመ ንኾና ከዓ ምስ ዓበየ። ኣነ ግን ኩሉ ሰብ ተውህቦ ኣለዎ እየ ዝብል ተሃሉ ዘለኹ ኣነ። ተውህቦ። ኩሉ ሰብ ኣለዎ። ተሃሉ። ገሊኡ ገዲፍዎ ኣብኣ እዩ ካብቲ ኣይትንበር። ህፃንነት ኣብኣ ወፂኡ። ኣይትንበር። ገሊኡ ከዓ ኣብታ ተውህቦ ጥራሕ ሲ ኣይትንበር፣ ወስኸላ ነታ ተውህቦ። ሕጂ ተውህቦ ኣለኒ ኣነ እንታይ ይብለካ። ዝብለካ፣ ተውህቦ ኣለኒ ዝብል ሰብ ኣሎ ተደኣ ኮይኑ ሲ፣ ኩሉ ሰብ እዩ ተውህቦ ዘለዎ፣ ተውህቦ ኣለኒ ጥራይ ክብል የብሉን። እሞ ኩሉ ሕጂ ሰብ 1100 ገጠምቲ ምሽ ኣለዉ ብዛ ዓድና? 100 ገጠምቲ ይህልዉ። ሓንቲ ግጥሚ እንተገጢሞም ግን 10 ግጥሚ እንተረኸብካ። ገጠምቲ እዮም። ቃላት የጋጣጥሙ እዮም። ኩሎም ተውህቦ ኣለኒ ኢሎም እዮም ዝገጥሙ ዘለዉ። እቲ ግጥምታት ንሪኦ ዘለና ከዓ እቲ ኖርማል ግጥሚ እዩ። መን እያ እታ ፅቡቕ ዝገጥም ዘሎ? ነታ ተውህቦ ገለ ዝውስኸላ ዘሎ ሰብ እዩ። እወ። ኣብታ ተውህቦ ኣፅሊሉ ዝነብር ዘሎ ግን ልክዕ ከምታ ኤለመንታሪ ከሎ ተውህቦ ነይርኒ ዝብላ ዘሎ ክሳብ ዝኣርግ ኣብታ ደረጃ እቲኣ እዩ ክነብር። ሕጂ እታ ተውህቦስ ተሽክዖ በዚሓ። ከም ካልኦት ይገጥሙ የለዎም። ንስኻ ትገጥም ኣለኻ። ፍሉይነት ከ የብሉን ግጥምኻ። እንታይ ኮንካ ትገጥም ተኢሎምኻስ ተውህቦ ኣለኒ። ዋ፣ ካብ ካልኦት ፀብለልታ ኣለካ ሕጂ ብተውህቦ ኹን ሕጂ ብፃዕሪ እዚ ኹን። ሰብ እዚ ካብ ካልኦት ሲ ፀብለል ክትብል ክትክእል ኣለካ። ዘይትብል ተኾንካ ኣይትግጠም። ነይሩኒ ክብል ዘለዎ። ኩልና ተውህቦ ኣለና። ገሌና ግን ተውህቦና ኣጥፊእና ኢና። ብሓፂሩ ኣነ ገሌና ኸዓ ሒዝናዮ ዓቢና። ልዕሊ ካልኦት ፀብለል ዘብል ተዘይብልካ ተውህቦ ኣለኒ ኢልካ ኣይትግጠም። ድርቅና እዩ፣ ድፍረት እዩ። ሕራይ እምበኣር ተኸታተልቲ ሲኔማ ሰመረ ቻነል፣ ንሕና ምስትምቓር ግጥምታት ኣብዚ ወዲእና ኣለና። ንስኹም ከ እንታይ ትብሉ? ኣብ ኮመንት ክንጽበ ኢና። ላይክ፣ ሼር፣ ሳብስክራይብ ከኣ ኣይትረስዑ።